ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳህሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ቋንቋ ፍቕሪ እንታይ እዩ? ቋንቋ መረዳድኢ ባእታ እዩ። ቋንቋ ፍቕሪ ሰባት ንኻልኦት ሰባት ፍቕርናን ፍትወትናን እንገልጸሉን ሰባት ንኣና ፍትወቶም ወይ ፍቕሮም ዝገልጹልናን ኣገባብ ማለት እዩ። ቋንቋ ፍቕሪ እምበኣር ክልተ ፍቑራት ወይ ሰብ ሓዳር ሓድሕድ ፍቕሪ ዝለዋወጥሉ ኣገባብ እዩ። ቋንቋ ክጸሓፍን ክንበብን ኣለዎ። ቋንቋ ፍቕሪ ግን እቲ ሓድሕድ ፍቕሪ ንለዋወጠሉ ክግለጽን ክጸሓፍን ዘይክእል ስምዒት እዩ። ቋንቋ ዝኾነሉ ዘሎ ምኽንያት ብእኡ ኣቢልና ስለ እንረዳዳእ እዩ። ንሕና ሰባት ኣብ ውሽጥና ቆፎ ፍቕሪ ኣለና። እዚ ቆፎ እዚ ምስ ዝጎድል ፍቕሪ ይውሕደና እሞ መጻምድትና ዝጸልኣናን ንሕና እውን ዝጸላእናዮ ንመስለና። ቆፎ ፍቕሪ ኣብ ዝጎድለሉ ግና ክምላእ ይከኣል እዩ። ቆፎ ፍቕርና ድማ ብቋንቋ ፍቕሪ እዩ ዝመልእ። ቋንቋ ፍቕሪ መጻምድትና ምዝራብ ማለት ቆፎ ፍቕሪ መጻምድትና ምምላእ እዩ። ኣብዚ መጽሓፍ ሓሙሽተ ቋንቋታት ፍቕሪ ኣለዉ። ንሳቶም ድማ ቃለ ምስክርነት፣ ብሉጽ ግዜ፣ ምልውዋጥ ህያባት፣ ግብረ ሃዋርያን ኣካላዊ ምትንኻፍን እዮም። ሰናይ ምክትታል። ለውጢ ብፍቕሪ። ፍቕሪ እቲ እንኮ ስምዒታዊ ድሌታትና ኣይኮነን። ናይ ስነ ልቦና ክኢላታት ኣብ መንጎ ኩሎም መሰረታውያን ድሌታትና ናይ ምፍቃር፣ ውሕስነት፣ ነብሰ ክብሪ ከምኡውን ተደላይ ምዃን ዝኣመሰሉ ድሌታት እናተራጸምና ኢና ንነብር ይብሉ። ወዲ ሰብ ስለ ዝተኸድነ፣ ዝበልዐን ዝሰተየን ንምንባር እኹል ዝኾነ ነገር ኣለዎ ክንብል ኣይንኽእልን። ብመጻምድተይ ዝተፈቐርኩ ኮይኑ ኣብ ዝስምዓኒ ግዜ ምልኡነት፣ ርግኣትን ፍስሃን ይዓስለኒ። ንሳ ኣብ ዘላትሉ ውሕስነት ይስምዓኒ። በዓልቲ ቤተይ ኣብ ገዛ ኣብ ዘይትህልወሉ ግዜ ኣብ ጸልማት ዘለኹ ይመስለኒ። ኣብ ከባቢየይ ጸላእቲ፣ ኣብ ስርሐይ ዘይምልኡነትን ዘይዕግበትን ዋላ እንተተሰምዓኒ፣ ብበዓልቲ ቤተይ ቅሱን እንተኾይነ ምልኣት እረክብ። ኣሎ ዘበለ ጸገማት ምስኣ ኮይነ ክስዕሮ ምዃነይ እተኣማመን። ከምዚ ዝበለ ስምዒት ክንደይ ሳዕ ጎፍ ኢሉና ይኸውን። ምስ በዓልቲ ቤተይ ብፍቕሪ ክነብር እንከለኹ ነብሰ ክብረይ መሊኡ ይፈስስ። ኣብዛ ዓለም ኣነ ዝኸበርኩ ሰብ ኮይኑ ይስምዓኒ። ሓቅኻ እየ። ብፍቕሪ ኣብ ዝነብረሉ እዋን ንዓለም በቲ ልክዕ መንገዲ ነብራ። ወለደይ ከም ሓደ ዘይረብሕን ክብሪ ዘይብሉን ሰብ ገይሮም ክጸልኡኒ ይኽእሉ ይኾኑ። በዓልቲ ቤተይ ግን ከም ሓደ ክቡርን እኹልን ሰብ ስለ እተፍቅረኒ፣ ነቲ ናታቶም ነብሰ ምትሓት ፈጺመ ኣይርእዮን። ክብረተይ ምስ በዓልቲ ቤተይ እዩ ዝተኣሳሰር። ናታ እውን ከምኡ። ንያተይ ወይ ከኣ ነብሰ ክብረይ እምበኣር ብፍቕሪ በዓልቲ ቤተይ እዩ ዝህነጽ። እዚ እሞ ጸሓይ ዝሃረሞ ሓቂ እዩ። እቲ ብኣንጻሩ እንኾኖ ድማ ከምኡ። ነብሲ ወከፍና ኣብ ህይወት እንታይነትና ኣዝዩ ካብ ዘገድሰና ክፋል ባህሪና እዩ። ወዲ ሰብ ኣገዳሲ ወይ ከኣ ጠቓሚ ኮይኑ ክረአ ካብ ዝተላዕለ ወትሩ ኣብ ሃለኽለኽ ይነብር። ህይወትና ብንኽንዕወት እንኸፍሎ ዋጋ እያ እትድረኽ። ኣብ ዝለዓለ ጥርዚ ናይ ዓወት ንምብጻሕ ብእንገብሮ ፋሕተርተር እዩ ህይወትና መስርዑ ዝሕዝ። ህይወትና ዋጋ ዘለዎ ክኸውን ናይ ነብሲ ወከፍና ሰብ ባህጊ እዩ። እንታይነትና ንምርግጋጽ ብናትና መገድታት ህይወት ንጓዓዝን ዕላማና ንምህራም ናይ ዘለና ዘበለ ንሰርሕን። ብመጻምድትና ምስ እንፍቅር ድማ እንታይነትና ጎሊሑ ይረአን ናብ ዓወት ንምብጻሕ እንገብሮ ጻዕሪ ዋጋ ከም ዝህልዎ ኣሚንና ንጓዓዝን። ህይወት ቁም ነገር ወይ ትርጉም ዘለዎ ነገር ንምግባር እንጓዓዛ ዘይትድገም መንገዲ እያ። መጀመርታና እምበር መወዳእታና ክንርእስ ከቶ ኣይተዓደለናን። ኣብ መስርሕ ስነ ፍጥረት ኣብ ጥርዙ ደው ዝበልኩ ፍጡር ብምዃነይ ጥራይ ኣነ ኣገዳሲ ሰብ እየ። ረቂቕ ሓሳባት ክርዳእ ዝኽእል፣ ስምዒታተይ ብቓላት ምስ ከማይ ሰባት ዝረዳድእን ኣብ ህይወተይ ደስ ዝበለኒ ውሳነታት ዝወስድን ንዓለም ኣገዳሲ ፍጡር እየ። ወዲ ሰብ ንዓለም በዚ መንገዲ እዩ ዝሪኣ። ካብ ብቕድመይ ዝሓልፉ ሊቃውንቲ ብጽሑፋቶም ብዝገደፍዎ መዛገብትን ታሪኽን ክመሃርን ክዓብን ዝኽእል ፍሉይ ፍጥረት እየ። ብናይ ካልኦት ተመክሮ ህይወትን ባህልን ዝመሃር፣ ዋላ እኳ ኣብ ዝተፈላለየ ኩነታትን ባህላዊ መዋቕር ዝነብሩ ይኹን እምበር፣ ካብ ዝሓለፉ ሕብረተሰብ ካብ ጌጋታቶም ክመሃር ይኽእል። ኣብዛ ዓለም ንኸምዚ ተውህቦ ዝተዓደለ ኣነ ወዲ ሰብ ጥራይ እየ። እዚ ኩሉ ግን ብዘይ ፍቕሪ ዋጋ የብሉን፣ ብዜሮ ይረብሕ። ሞት ስድራ ቤተይን ኣዕሩኽተይን ዘቐንዝወኒ ብዘይካ ኣካላዊ መንፈሳዊ ህይወት ከም ዘሎ ዝርዳእን ዝኣምንን ኣገዳሲ ፍጡር እየ። ሰባት ኣገደስቲ ምዃንና ዝርዳእና እምበኣር ካብ ከምዚ መረዳእታ ዝነቐለ እዩ። ሰብ ኣገዳሲ ፍጡር እዩ። ህይወትካ ትርጉም ኣለዎ። ሓቀኛ ትርጉም ህይወት ካብቲ ክንግምቶ እንኽእል ዕሙቕ ዝበለ እዩ። ዕላማ ምንባር ዕሙቕ ዝበለ ትርጉም እዩ ዘለዎ። ኣብ መስርሕ ህይወት ኣነ ኣገዳሲ ምዃነይ ዝርድኣኒ ሓደ ሰብ ኣብ ልዕለይ ፍቕሪ ምስ ዘርኢ እዩ። ክሳዕ ዘይተፈቐርኩ ንነብሰይ ከም ኣገዳሲ ፍጡር ኣይወስዳን። እዚ መሰረታዊ ባህርያት ሰባት እዩ። መጻምድተይ እኹል ግዜን ጸዓትን ምስ እትህበንን ፍቕሪ ምስ እትልግሰለይን እየ ኣነ ኣገዳሲ ምዃነይ ዘረጋግጽ። ምፍላጥን ምስማዕን ነንበይኑ እዩ። ስምዒት ውሽጣዊ ድርኺት እዩ። ብዘይ ፍቕሪ ብርግጽ ኣገዳስነተይ፣ ነብሰ ክብረይ፣ መንነተይ፣ እንታይነተይን ውሕስነተይን ክደሊ ህይወተይ ሙሉእ መሕለፍክዎ። ፍቕሪ ኣብ ዘይብሉ ምሉእነት የለን። ፍቕሪ ኣብ ዘለወሉ ግና እዞም ኩሎም መሰረታውያን ናይ ሰባት ሃንቃታት ብምልኣት ይርከቡ። ፍቕሪ ምስ ዝስማዓኒ እየ ውሽጠይ ክነብሮ ዝኽእል። ምስ ውሽጠይ ሰላም ምስ ዝህልወኒ ጥራሕ እየ ዘሎኒ ጸጋታት ንዓለም ከበርክት ዝኽእል። ፍቕሪ እንተ ደኣ ተሰሚዑኒ ድሌታተይ ከሳሲ ኣይነብርን እየ። ሓቀኛ ፍቕሪ ውሽጣዊ ናጽነት እዩ ዝህብ። ኣብ ጉዳይ ሓዳር ፍቕሪ ምስ ዘይስማዓና ምስ መጻምድትና ዘለዉ ፍልልያት ጎሊሖም ይረኣዩ። ንሓድሕድና ድማ ንሓጎስና ተጻባእቲ ኮይንና ንረኣአ። ንኣገዳስነትናን ሰብኣዊ ክብረትናን ክንብል ድማ ኣብ ባእሲ ንኣቱ። በዚኡ ድማ ሓዳር ኣብ ክንዲ መዕቆቢ ዓውደ ኲናት ዝቕየር። ፍቕሪ ንበይኑ መልሲ ኩሉ ሕቶታትና ክኸውን ኣይክእልን እዩ። ንሕቶታትና መልሲ ክንረክብ ግን ምቹእ ሃዋሁ ናይ ናብራ ናይ ምፍጣር ዓቕሚ ኣለዎም። ኣብ ሓዳር ፍቕሪ ምስ ዝህሉ ንዘጋጥሙ ጸገማት ብዘይ ምክሳስ ክፍትሑ የኽእል። ክልተ በበይኑ ጠባይን ባህርን ዘለዎም ሰባት ብፍቕሪ ፍልልያቶም ኣጽቢቦም ብሓደ ክነብሩ ይኽእሉ። ብልጫ ናይ ፍቕሪ እዚ እዩ፣ ካብ ክልተ ነንበይኖም ሰባት ፍረ ከም ዝርከብ ምግባር። ንመጻምድትኻ ከተፍቅር ምውሳን ዓብዪ ናይ ህይወት ምርጫ እዩ። ንመጻምድትኻ ምፍቃር ክዙን ሃብቲ እዩ። እዚ ክዙን ሃብቲ እዚ ናብ ባይታ ክቕየር ሓደ ነገር ጥራይ የድልዮ፣ ብቋንቋ መጻምድትኻ ምዝራብ። ንዓለም ምችእቲ ኮይና ንኽትቅጽል ዘኽእል እንኮ ሓይሊ እንተ ደኣ ሃልዩ ፍቕሪ ጥራይ እያ። ካልእ ኩሉ ካልኣዊ እዩ። ፍቕሪ ንምርዳእ ግና ቋንቋ የድሊ። ቋንቋ ፍቕሪ። ደጀንን ቅሳነትን ናብ ቤት ጽሕፈተይ ናይ 3 ሰዓት መገዲ ተጓዒዞም እዮም መጺኦም። ደጀን ኣብዚ ምህላዉ ሕጉስ ከም ዘይኮነ ኣብ ገጹ ኣንበብክዎም። ኣእዳዉ ኣጣሚሩ ንቕሳነት ብፍርሒ ይሪኣ ነበረ። እዞም ሰባት ን35 ዓመት ኣብ ሓዳር ብሓደ ዝጸንሑ ሰብ ሓዳር እዮም። ኣብዚ ውሽጢ 35 ዓመታት ሓዳሮም ሎሚ ንመጀመርታ ግዜ ንናይ ሓዳር ምኽሪ ናባይ መጺኦም ኣለዉ። ቅድሚ ዝኣገረ ክልተ ነገራት ክትፈልጥ እደልየካ። መጀመርታ፣ ኣብ ሓዳርና ዝኾነ ናይ ገንዘብ ጸገም የብልናን። ኣብ ዝተፈላለየ መጽሔታት ከም ዘንብቦ ቀንዲ ምንጪ ቅልውላው ኣብ ሓዳር ገንዘብ እዩ ዝብል ስለ ዘንበብኩ እየ። እዚ ኣባና ዋላ ሓንቲ ሓቂ የብሉን። ኣብ ሓዳርና ዝኾነ ዕዳ የብልናን። ክልቴና ሰሪሕና እንኣቱ ሰባት ኢና። ናብራና ባዕልና ኢና ንመርሖ። ዝኾነ ምስ ገንዘብ ዝተኣሳሰር ጸገም የብልናን። ካልኣይ ክትፈልጦ ዝደልየካ ነገር፣ ኣነ ተኻራኻሪት ሰብ ኣይኮንኩን። ፈጺመ ኣይጨቓጨቕን እየ። ዝበዝሓ መሓዙተይ ኣብ ሓዳረን ተጨቓጨቕቲ ምዃነን እየን ዝኽሰሳ። ክትሓቶ ትኽእል ኢኻ። ዝተጨቓጨቕናሉ እዋን ኣይዝከረንን። ክልቴና ምጭቕጫቕ ዋጋ ከም ዘይብሉ ስለ እንኣምን ኣይንጨቓጨቕን ኢና። ከም ኣማኻሪ ቅሳነት ዝገበረቶ መግለጺ ኣመና ተሓጒሰሉን ኣድኒቐዮን። ዝተረፈኒ መንገዲ ንጹርን ጽሩይን ገይራትለይ እያ። ብውሕዱ ጠንቂ ግጭት ዘይኮነ ነገር ፈሊጠ ኣለኹ። እቲ ዝበለቶ ነብሰ ምክልኻል እውን ክኸውን ይኽእል እዩ። ከም ጸጋ ምርኣዩ ግን መረጽኩ። ካብ ኩሉ ድማ ክፉት ዝኾነ ኣእምሮ ካብ ቅሳነት ረኺበ። እዚ ንምዝርራብ ዓቢ ኣገባብ እዩ። ቅሳነት ልዕሊ ኩሉ ዝገበረቶ ነገር ኣብ ምፍታሕ ዘየምጽኡ ነገራት ሸንኮለል ካብ ምባል ስለ ዘድሓነትና እዩ። በዛ ዝገበረታ ንእሽቶ መእተዊ ግዜና ብግቡእ ክንጥቀመሉ ሓጊዛትኒ። ቅሳነት ቀጺላ፣ እቲ ጸገም ከም በዓል ቤተይ መጠን ኣብ ልዕሊኡ ዝኾነ ናይ ፍቕሪ ስምዒት የብለይን። ህይወትና ምድግጋም እዩ። ሓድሽ ዝበሃል የብሉን። ንግሆ ተሲእና ናብ ስራሕ ንወፍር። ናይ ምሸት ንኡ ዘገድስዎ ነገራት ይሰርሕ። ኣነ ድማ ከምኡ። ምሸት ብሓደ ንድረር። ኣብ መንጎና ዘረባ ዝበሃል የለን። ቴሌቭዥን ወሊዕና ትም ኢልና ንበልዕ። ድሕሪ ድራር ኣብ ገዛ ንገለ ደቓይቕ ትሙስሙስ ድሕሪ ምባል ቴሌቭዥን እናረኣየ ኣብ ሳሎን ይድቅስ። ናብ ዘለዎ መጽየ ካብ ሳሎን ተስእ ኣብ ዓራት ደቅስ እብሎ። ይድቅስ። ኣኸለ። እዚኣ እያ ናብራና። ለውጢ ዝበሃል የብላን። ኣብ ሰሙን ሓሙሽተ መዓልቲ በዚ ኣገባብ ንነብር። ቀዳም ናይ ንግሆ ኩዕሶ ይጻወት። ናይ ምሸት ዝኾነ መደብ የለን። ኣማስያና ንደገ ወጺና ምስ ኣዕሩኽትና ንዋጋእ። ምስኦም ጽቡቕ ክዕልል ኣምስዩ ቤትና ምስ ኣቶና ዘረባ ይቋረጽ። ኣብ ቅድሚ ቲቪ ይድቅስ። ናብ ዓራት ንኸይድ። ሰንበት ንግሆ ቤተ ክርስቲያን። በቃ እዚኣ ህይወትና። ካልእ ህይወት የብልናን። ኢላ ኣስፊሓ ጸገማቶም ገሊጻትለይ። ንደጀን ክዛረብ ደልየዮ፣ ግን ኣይገበሮን። ቀጺላ፣ ሰንበት ኣጋ ግዜ ኣብ ድቃስ የሕልፎ። ምሸት ድሕሪ ድራርን ሓጺር ናይ ምሸት ምንቅስቓስን ኣብ ቅድሚ ቲቪ ይድቅስ። ክልቴና ኣብ ሓደ ህንጻ ብሓደ እንቕመጥ ደቂ ክፍሊ እምበር ሰብ ሓዳር ኣይንመስልን። ኣብ መንጎና ዋላ ሓደ ህይወት ዘለዎ ነገር የለን። ገዛና መቓብር እዩ ዝመስል። ካብኡ ፍቕሪ ስኢነ። ገዛና ህንጻ እምበር ቤት ኣይኮነን። ዝኾነ ስምዒት የብሉን። ሞት እዩ። በቃ ዋሕጢ ዝኾነ ባዶ ስምዒት። ህይወት ብዘይ ፍቕሪ ሞት እዩ ንኣይ። ኣነ ዘስተንፍስ ሬሳ እየ። ደጊም ምስኡ ክነብር ዓቕሚ ዘሎኒ ይመስለንን። ንብዓታ ክትዓግቶ ኣይከኣለትን። ካብ ተመዛዝ ናይ ጠረጴዛይ ሶፍት ስሒበ ብምሃብ ናብ ደጀን ጠመትኩ። ደጀን ናብ ቤት ጽሕፈተይ ካብ ዝኣቱ ንመጀመርታ ግዜ ኣፉ ኸፈተ። ፈጺመ ክርዳእ ኣይከኣልኩን። ከም ዘፍቅራ ከረጋግጸላ ብዙሕ ነገር ገይረ እየ። ብፍላይ ዘን ዝሓለፋ ክልተ ሰለስተ ዓመታት፣ ማለት ፍቕሪ ይጎድላ ከም ዘሎ ክትነግረኒ ካብ እትጅምር ብዓቕመይ ብዙሕ ፈቲነ። ንኣኣ ግን ኩሉ ዝገብሮ እኹል ኣይነበረን። ፍቕሪ ከም ዝሰኣነት ደጋጊማ ክትነግረኒ እንከላ እንታይ ክገብር ትደልየኒ ከም ዘላ ፈልጥ ኣይነበርኩን። ኣብ ገጹ ናይ ተስፋ ምቑራጽን ሞራላዊ ድኻምን ከንብብ ክኢለ ነይረ እየ። ውሽጡ ጽቡቕ ገይረ ንምፍላጥ ድማ፣ እስከ ደጀን፣ ካብቲ ፍቕርኻ ንኽትገልጸላ እትገብሮ ነገራት ገለ ጥቀሰለይ። ደጀን ደስ ክብሎ እናጀመረ፣ ጽቡቕ፣ ሕራይ፣ ጽቡቕ። ካብቲ ብዙሕ ሓደ፣ ካብ ገዛ ንስራሕ ቅድሚ ንሳ ምእታዋ ኣቐዲመ ብምእታው ዝበዝሕ እዋን ድራር ባዕለይ እየ ዘዳልዎ። ኣብ ሰሙን ኣርባዕተ ግዜ ድራር የዳሉ። ዝተመገብናሉ ድስቲ ኩስኩስቲ ሰለስተ መዓልቲ ባዕለይ እየ ዝሓጽቦ። እታ ራብዐይቲ ኸማን ናይ ስራሕ ኣኼባ ስለ ዘሎኒ እየ ዘይሓጽቦ። እዚ ዝብለካ ዘለኹ ብዘይ ምቁራጽ እየ ዝገብሮ። ኣብ ልዕሊ እዚ ናይ ሕቖ ጸገም ስለ ዘለዋ ክዳውንቲ ባዕለይ እየ ዝዓጽፎ። ንዶሮና እፍፍቲ ስለ ዝኾነት ዝጸራረ ስራሕ ገዛ ባዕለይ እየ ዝገብሮ። ካልእ እውን ብዙሕ ኣሎ፣ ግን ንሕጂ እዚ እኹል መስለኒ። ብትዕግስቲ ርግእ ኢሉ ብዘይ ቁጥዐ ናይ ሰሙን ዕማም ስርሑ ዘርዘረለይ። ዘረብኡ ምስ ወድአ ቅሳነት ኣብ ገዛ እንታይ ከም እትሰርሕን እንታይ ክገብር ትደልዮ ከም ዘላን ዋላ ንኣይ ቁሩብ ግር በለኒ። ውሽጠይ ግን ገለ ነገር ከም ዘሎ ክነግረኒ ተፈለጠኒ። ብሓቂ ጸገም ስለ ዘሎ እዮም መጺኦም ዘለዉ። እዞም ኩሎም ነገራት ኣብ ልዕሊኣ ፍቕሪ ከም ዘሎኒ ንምርኣይ ኢለ ዝገብሮም ነገራት እዮም። ብልቢ እየ ዘፍቅራ። ኣብ ቅድሚኻ ኮፍ ኢላ ግን ንኽልተ ሰለስተ ዓመት ፈጺመ ፍቕሪ ከም ዘይረኣኽዋ ክትነግረካ ጸኒሓ። ካብዚ ንላዕሊ እንታይ ክገብር ከም ዝኽእል ክፈልጥ ኣይከኣልኩን። ናብ ቅሳነት ገጸይ ምስ መለስኩ ንሳ እውን ብጊድኣ፣ እወ ዶክተር፣ እዞም ዝብሎም ዘሎ ነገራት ሕራይ ጽቡቕ። ኣነ ግን ልዕሊ ኩሉ ከዕልለኒ፣ ከዛርበኒ እየ ዝደሊ። ብፍጹም ኣይንዘራረብን ኢና። ዝሓለፈ ዓመታት ህይወትና ብዘይ ዘረባ ኢና ሓሊፍናዮም። ኩሉ ዕድሜና ሙሉእ ድራር ሰሪሑ፣ ካንሸሎ ጽርዩ፣ ክዳውንትና ዓጺፉ፣ ድስቲ ኩስኩስ ተሓጺቡ። ኩሉ ግዜ ገለ ነገር ኣብ ምስራሕ ኣሎ። ህኩይ ኣይኮነን። ልዕሊ ኩሉ ግን ኣነ ክዛረበኒ እየ ዝደልዮ። በቃ ግዜ ክህበኒ፣ ዓይኒ ዓይኒ እናጠመተ ክዛረበኒ። ብዛዕባ ናብራናን መጻኢናን ከነዕልል እየ ዝደሊ። ካልእ ኩሉ ይትረፍ። ግዜ ሃበኒ እምበር ካልእ ኣይበልኩን። ቅሳነት ካልኣይ ግዜ ንብዓታ ክሳዕ ምቁጽጻር እትስእኖ ተነኽኒኻ በኸየት። ካብዚ ዝተዛረበቶ ቀዳማይ ቋንቋ ፍቕራ ብሉጽ ግዜ ምዃኑ ኣዳዕዲዐ ፈሊጠ ነበርኩ። ቅሳነት ኣድህቦ እያ ትደሊ ነይራ። ከም ሰብ ክንክን ክትረክብ እምበር ከም ንብረት ኣብ ገዛ ኮፍ ክትብል ምኽኣል ስኢናቶ። ናይ ደጀን ብስራሕ ጽሙድ ምዃን ስምዒታዊ ድሌታታ ከማልኣላ ኣይከኣለን። ንደጀን ኣብ ዘዘራረብኩሉ እውን ንሱ ንባዕሉ ካብኣ ፈጺሙ ፍቕሪ ረኺቡ ከም ዘይፈልጥ ነጊሩኒ። ኣብ ቅድሚኣ ክዛረበሉ ግን ኣይደለየን። መን ደኣዩ ኣብዚ ሓዳር ካብ ክልቲኦም ተኸሳሲ? ንሱ ከም ዝበዝሑ ሰብኡት ንኸባቢ 30 ዓመታት ኣብ ሓዳር ብሓደ እንተጸኒሕካ እሞ ዘለካ ክፍሊታት ብዘይተረፍ እንተተኸፊሉ፣ ዕዳ እንተዘይብልካ፣ ኣብ ገዛ ብዙሕ ጭቕጭቕ እንተዘየሎ፣ ዝብላዕን ዝስተን ዝኽደንን ገዛ እውን ንባዕሉ እንተሃሊካ፣ ልዕሊ እዚ እንታይ የድሊ በሃላይ እዩ። ቀጺለ፣ ስማዕ እንዶ ደጀን፣ ንኣኻ ብቕዕቲ ሰበይቲ እያ እትብላ ከመይ ዝበለት ድያ? እስኪ ፍጽምቲ ሰበይቲ እንተትህልወካስ እንታይ ትገብር ሰበይቲ ምኾነት? ዝብል ሕቶ ኣስዓብኩሉ። ንመጀመርታ ግዜ ኣብ ዓይነይ ኣትኪሉ ብምጥማት፣ ብልብኻ ዲኻ ትሓተኒ ዘለኻ? ብምባል ተገሪሙ ሓተተኒ። ብእወታ ርእሰይ ምስ ነቕነቕኩሉ፣ ተመዓራርዩ ኣእዳዉ ኣብ ኣፍ ልቡ ብምስቓል፣ ኣብ ገጹ ቅድሚኡ ዘይረኣኽዎ ድሙቕ ተፈታዊ ፍሽኽታ ኣሰንዩ፣ ብዛዕባ እዚ ቀጻሊ እየ ዝሓልም። ፍጽምቲ ሰበይቲ፣ ዋላ እኮ ፍጹም ሰብ እንተዘየለ፣ ኣጋ ምሸት ቀልጢፋ ገዛ ብምእታው፣ ድራረይ ኣዳልያ እትጸንሓኒ። ኣብ ካንሸሎ ዝኾነ ስራሕ ሒዘ ጸኒሐ፣ ጸዊዓ ንደረር እትብል። ድሕሪ ድራር ኣቑሑ ምግቢ ብሓባር ምሳይ ኮይና ሓጻጺባ፣ ቲቪ ኣብ ጎነይ ኮይና እትርኢ። ድቃስ ክመጸኒ እንከሎ፣ ዓራታ ኣነጻጺፋ ንኽድቅስ ኣብ ዓራት ኮይና እትጽውዓኒ ሰበይቲ እያ ንዓይ ብቕዕቲ ሰበይቲ። ቅሳነት ነብሳ ክትቆጻጸር ኣይከኣለትን። እዋ፣ ፈጺመ ክኣምነካ ክሽገር እየ። ንኣይ ግን ምክሽሻን ከም እትፈቱ ኢኻ ትነግረኒ። ደጀን ርግእ ኢሉ፣ ምኽሻን ዓቢ ነገር ኣይኮነን። እዚ ሰብኣይ ግን ኣብ ሓሳብካ ፍጽምቲ ሰበይቲ ከመይ ዝበለት እያ? ኢሉኒ። መሊሰሉ ድማ ኣለኹ። ክብል መለሰላ። ቋንቋ ፍቕሪ ደጀን ብዘይተወሳኺ ቃላት ግብረ ሃዋርያን ምዃኑ ኣረጋገጽኩ። እስከ ንዓኻ ተኸታታሊ እዛ መደብና ድማ ክሓተካ። ስለምንታይ እዩ ደጀን እዚ ኩሉ ነገራት ክገብረላ ዝተገደደ? ብርግጽ ቀዳማይ ቋንቋ ፍቕሩ ስለ ዝኾነ ጥራይ እዩ። ከም መርኣያ ፍቕሩ እቲ ኣብ ልዕሊኡ ክህሉ ዝደልዮ ነገራት ንበዓልቲ ቤቱ ይገብረላ ነይሩ። ደጀን ንበዓልቲ ቤቱ እዞም ነገራት ክገብረላ እንከሎ ፍቕሩ እዩ ዝገልጸላ ነይሩ። ነገር ግን ቀዳማይ ቋንቋ ፍቕሪ ቅሳነት ግብረ ሃዋርያን ኮይኑ ኣይጸንሐን። እቲ ኩሉ ዝገብረላ ዝነበረ ድማ ዋላ ደኣ ተኽብሮ እምበር ንኣኣ ዋላ ሓንቲ ነበረን። በቲ ዝገበርናዮ ጻንሖት ደጀን ብርሃን ኣእምሮኡ ምስ ተኸፍተ ቀዳማይ ነገር ዝበሎ እንተ ነይሩ፣ ንምንታይ ሰባት እዚ ሕጂ ዝበሃሎ ዘለኹ ቅድሚ 30 ዓመታት ዘይነገሩኒ? ኣብ ሳሎን ኮፍ ኢለ ነብሲ ወከፍ መዓልቲ 15 ደቓይቕ ምተዛረብክዋ እንዶ። እዚ ኸማን ከይሰልክያ እምበር ኣብ ልዕሊ እቲ ኩሉ ስራሕ እውን ምገበርክዎ ነይረ ክብል ሽዕኡ ንሽዕኡ ጣሕስኡ ገለጸ። ናብ ቅሳነት ገጹ መሊሱ ምስ ድሙቕ ፍሽኽትኡ፣ ኣብ ህይወተይ ንመጀመርታ ግዜ ንምንታይ ትዛረበንን ኢኻ ትብልኒ ነይርኪ? ሕጂ ተረዲኡኒ። ኣቐዲመ ክርድኣኪ ዘይምኽኣለይ ኣይትሓዝለይ። ንዛረብ ዝነበርና እዩ ዝመስለኒ ነይሩ። ከመይ ሓዲርኪ ኢለ ክሓተኪ እንከለኹ ንዘራረብ ዝነበርና ይመስለኒ ነይሩ። ሕጂ ግን ጽቡቕ ገይሩ ተረዲኡኒ። ወላ ንፍርቂ ሰዓት ኮፍ ኢልካ ከተዕልለንን ክንዘራረብን ኣይትኽእል ክትብልኒ ሕጂ እንታይ ማለት ምዃኑ ተረዲኡኒ። ደጊም ዝተረፈ ህይወተይ ከምቲ ትደልዮ ገይረ ከፍቅረኪ እየ። ነብሲ ወከፍ ምሸት ኣብ ሳሎን ኮፍ ኢለ ከዕልለኪ እየ። እመንኒ፣ ብሓቂ እመንኒ። ብምባል ኣጻብዕቲ ጉንቦ ኢዳ ስሒቡ ሰዓማ። ቅሳነት ንብዓታ ኣብ ቅርኒብ ዓይና ሰሪቡ ክፈስስ እናተዳለወ ውሽጣ ሓጎስ መሊኡ ክፈስስ እናተረድኣ ትቕብል ኣቢላ፣ "ብህይወተይ እንከለኹ ገነት ዝረኣኹ ኮይኑ ይስማዓኒ ኣሎ። ኣነ ኸኣ ፈጺመ ንዓኻ ድራር ንምድላው ኣይክርብርብኒ። ግዳ ደንጊኽኒ ከይትብለኒ። ምኽንያቱ ኣነ ካብ ስራሕ ድሕሪኻ ስለ ዝኣቱ ደንጊኤ ድራር ከዳልወልካ። ፈጺሙ ድኻም ኣይክስማዓንን እዩ። ክዳውንትኻ ሓጺበ ኣስታሪረ ዝተረፈ ዘመን ህይወተይ ንስራሕ ቅድሚ ምኻድካ መላጉም ክዳውንትኻ ባዕለይ ክለጉመልካ እየ። ጥራሕ ንዓኻ ፍቕሪ ከም ዝስማዓካ ዝገብር ይኹን። ደጊም ኩሉ ድስትታት መመገቢና ባዕለይ ክሓጽቦ እየ።" እዚ እናበለት እንከላ ንብዓታ የሰንያ ምንባሩ ኣየቕለበትን። ደጀን ባዕሉ ንብዓታ ክሕብሰላ ኢሉ ኢዱ ምስ ሰደደ እቲ ኣብ ምዕጉርታ ዝነበረ ንብዓት ዘቕለበትሉ። ምስ ንብዓታ ፍሽኽ ክትብል እንከላ ገጻ በርቂ ኣሰንዩ ዝናብ ዝሃርም ዝነበረ ሰማይ መሲሉ ነበረ። ደጀንን ቅሳነትን ገዝኦም ብምኻድ ሓድሽ ህይወት ብሓድሽ መንፈስ ጀሚሮም። ብቋንቋ ፍቕሮም ሓድሕድ ክዘራረቡ ብምጅማር ህይወት ጣዕማ እንታይ ምዃኑ ምስክር ንምዃን በቕዑ። ኩሉ ብፍቕሪ ጥዑም እዩ። ፍቕሪ ብምርጫ ዝንበር መስርሕ ህይወት እዩ። ደጀንን ቅሳነትን ብሓደ ንምንባር ስለ ዝመረጹ እዮም ንዝወደቐ ሓዳሮም ሓመዱ ነጊፎም ዘለዓልዎም። ካብ ምፍራሱ ምጽጋኑ መሪጾም። ፍቕሪ ማለት ከምኡ እዩ። ዝኾነ ክመጽእ ዝኽእል ናይ ህይወት ለውጢ ብፍቕሪ እዩ ዝመጽእ። ብፍቕሪ ዝመጸ ለውጢ ነባሪ እዩ። ደጀንን ቅሳነትን ድሕሪ ክልተ ሰሙን ካባይ ምፍላዮም ካልኣይ ሕጽኖት ከሕልፉ ተሰማምዑ። ካብ ቦታ ሕጽኖቶም ብቴሌፎን ኣዝዩ ምቁርን ክረኽብዎ ሓሲቦም ዘይፈልጡ ጣዕሚ ህይወት የስተማቕሩ ከም ዘለውን ብምንጋር ኣመስጊኖምኒ። ፍቕራዊ ስምዒት ደጊሙ ክውለድ ይኽእል ድዩ? ንኣኹም ንኽትዕ ገድፎ። ኣብ መስርሕ ምክትታል እዚ መጽሓፍ መልሲ ንምርካብ ብሓደ ንጓዓዝ። እቲ ቀንዲ ነገር ቋንቋ መጻምድትኻ ክትመሃር ምኽኣልን ብእኡ ክትዛረብ ምምራጽን ጥራይ እዩ። ቋንቋ ፍቕሪ ብግቡእ ንምፍላጥ ናብ ዝቕጽል ገጻት እዚ መጽሓፍ ክንከይድ ኢና። ንለውጢ ድማ ድልዋት ኩኑ ኢኹም። ለውጢ ተፈራሕ እንድዩ፣ ግን ኣጆኻ ኣጆኺ በሉ ሰዓቡኒ። ፍቕሪ ድሕሪ መርዓ ናበይ እዩ ዝኸይድ? ኣብ ጎነይ ኮፍ ካብ ዝብል ኣትሒዙ ካብ ምጥማተይ ኣይበኾረን። ኣዒንቱ ጥቕስ እውን ኣይበላን። በላሕትን ረበሽትን ካየን። ስርሐይ ናይ ሓዳር ጉዳያት ምምኽኻር ስለ ዝኾነ ኣብ ዝገበርክዎም ሰሚናራት እዩ ዝፈልጠኒ ዝኸውን ኢለ ግዲ ገበርኩሉን። ግደ ሓቂ ኣጠማምትኡ ስለ ዘሰከፈኒ ሰሰሪቐ ምጥማት ኣይገደፍኩን። ተሳፊርናያ ዝነበርና መኪና ሞተርኣ ኣርሲና ተበጊሳ። ምስ ምትሳእ ሞተር መኪና እቲ ኣብ ጎነይ ኮፍ ኢሉ ክጥምተኒ ዝጸንሐ ሰብ ስሙ ብምንጋር ኣፉ ኸፈተ። ኣነ እውን ስመይ ብምንጋር ምቕልል ኢለ መለስኩሉ። ካብ ዓንተወይ ኣትሒዝካ ከባቢኻ ኣየቕለብካን። መጽሓፍ ኣብ ምንባብ ተተኺልካ ነርካ። እንታይ ድኻ ትሰርሕ? ንኣቐዲመ ገሚተዮ ዝጸናሕኩ ብዘፍርስ መንገዲ ስርሐይ ብምሕታቱ ብኻልእ ዝፈልጠኒ ማለት እዩ ብምባል፣ ናይ ሓዳር ጉዳያት የማኽር ኣማኻሪ እየ። ኣብኡ ዘተኩሩ ኣስተምህሮታት እውን የካይድ። ኣብ መኪና ምንባብ ደስ ስለ ዝብለንን ሰሚናር እውን ስለ ዘሎኒ እዳሎ ኣለኹ። ካብ ንባበይ ስለ ዝኾለፈኒ ባህ እኳ እንተዘይበለኒ ብዝተኻኣለኒ መጠን ፍሽኽ እናበልኩ ብምምላስ እንደገና ኣብ መት ንባበይ ገበርኩ። እሞ ክረኽቦ ዝግባኣኒ ሰብ ይረኺበ ዘለኹ። ዝገርመካ ነዊሕ እዋን መልሲ ዘይረኸብኩሉ ሕቶ ኣለኒ። ከም ዘይገድፈኒ ስለ ዝተረዳኣኒ ሓታቲ ሰብ ከም ዝፈቱን ሕቶታት መልክዕ ህይወት ምዃኖምን ነጊረ ክሓተኒ ኣተባባዕክዎም። ንሱ እውን ኣብ ቀረባ ጸኒሑ መስለኒ ዳርጋ ከይወዳእኩ፣ ይቕሬታ ደኣ ግበረለይ እምበር ቀጻሊ መልሲ ዘይረኽበሉ ሕቶ ኣለኒ። ፍቕሪ ድሕሪ መርዓ ናበይ ከም ዝስወር ክትነግረኒ እንተትኽእል ደስ ምበለኒ። ክኸፍል እውን እኽእል እየ። ናይ ዳእላ ክእለቱ ኣይጸላእክዎን። ምኽንያቱ እታ ዳሕረወይቲ ዘረባ ዳእላ እያ ነይራ። ምንባብ ገዲፈ ከመይ ማለትካ እዩ? ናበይ ከም ዝኸይድ እንተዝነግረካ ኸ ምኸድካዮ ዶ? በልክዎ ድሮ ፈትየዮ ነበርኩም። እንታይ ኢኻ ትዛረብ ዘላ? ምኻድ ጥራይ? ከመይ ስቓይ ድየ ኣሕሊፈ መስለካ? ሰለስተ ግዜ ተመርዐ ተፋቲሐ። ቅድሚ ምምርዓው ዘሎ ህሞት ክነግረካ ኣይክእልን። ድሕሪ መርዓ ግን እቲ ኩሉ ቅብጥሮትን ናይ ፍቕሪ ፈንጠዝያን ህልም ይብል ክብለካ ክእል እየ። ኣብ ልዕሊ ኣሎኒ ኢለ ዝሓስቦ ዝነበርኩን ንሳ ኣብ ልዕለይ ዝነበራን ፍቕሪ ንስእኖም። ብዘይ ምግናን ነብሱ ንኢዱ ከይትብለኒ እምበር ኣነ ንፉዕ ሰብ እየ። ጽቡቕ ኣታዊ ከ ኣሎኒ። ጠንቂ ምፍታሐይ እንታይ ምዃኑ ግን ክርዳእ ኣይከኣልኩን። ዘረባ ደብዚሐ? ናይ ስክፍታ ገይርዎ ፍሽኽ እናበለ ኣብ ሓዳር ንኽንደይ ከም ዝጸንሐ ምስ ሓተትክዎ፣ ኣብቲ ቀዳማይ 10 ዓመት ጸኒሐ፣ ምስታ ካልኣይቲ 3 ዓመት፣ ሳልሳይ ሓዳረይ ከዓ ዳርጋ 6 ዓመት። ፍቕሪ ድሕሪ መርዓ ናበይ ከም ዝኸይድ መልሲ ክረክብ እናተሃንጠየ ቁርፂ መልሲ ሃበኒ። ኣስዕብ ኣቢለ ኸዓ፣ "ፍቕርኹም ንእለት ድሕሪ መርዓ ድዩ ዝበንን ወላ ግዜ ወሲዱ ቀስ እናበለ እዩ ዝሃስስ?" እቲ ካልኣይ ፍቕሪ ብምንታይ ምኽንያት ከም ዝተሸርበ ፈጺሙ ይርዳእንን። ዳርጋ ኣብ መጀመርታ እዩ ክጎድል ጀሚሩ። ክልቴና ኣዝና ንፋቐር እዩ ዝመስለና ነይሩ። ሕጽኖት ኣይትርኣዩ ኢና ኣሕሊፍናዮ። ዕንወት እዩ በጀኻ። ፈጺምና ክንጽግኖ ኣይከኣልናን። ቅድሚ መርዓ ን6 ወርሒ ዝኣክል ፈጺሙ ጽሉል ዝኾነ ፍቕሪ ኣሕሊፍና ኢና ተመርዒና። ድሕሪ መርዓ ግን ወዮ ፍቕሪ በየን ከም ዝተሸርበ ኣይረኣናዮን። ቀዳማይ መርዓ ቅድሚ ቆልዓ ምውላድና ኣርባዕተ ጥዑም ናይ ፍቕሪ ዓመታት ኣሕሊፍና። ቆልዓ ምስ ወለድና ግን ብዘይተረዳእኒ መንገዲ ሕማቕ ክስማዓኒ ጀሚሩ። ኣደብኣ ናብቲ ቆልዓ ጥራይ ኮይኑ። ከምዚ ምሽ ኣለካ? ቀዳማይ ንዓይ መመርዓዊኣ ዕላማ ውላድ ንምርካብ ጥራይ ክመስለኒ ጀሚሩ። ግዜ ዝበሃል ከሊኣትኒ። ኣብ ህይወታ ኣገዳሲ ዘይኮንኩ ሰብ ኮይኑ ክስማዓኒ ጀሚሩ። እዚ ትብለኒ ዘለኻ ነጊርካያ ትፈልጥ ዶ? ሕቶ ቀጸልኩም። እወ፣ እወ ነግራ ነይረ። ንሳ ግን ዝተፈለየ ረኣያ ነይርዋ። ጽሉል ኢኻ። 24 ሰዓታት ቆልዓ ምእላይ ማዕረ ክንደይ ከቢድ ምዃኑ ክርዳእካን ክትሕግዘንን ምተገባእካ ነይሩ ብምባል ተገምጢላ ኣነ ክርዳእ ከም ዝግባእ ትነግረኒ ነይራ። ብድሕሪ እዚ ፍልልይና እናገፍሐ ቀስ ብቐስ ፍቕሪ ሃሲሱና። ምእንቲ እቲ ቆልዓ ኢልና ኸማን ክንረዳዳእ ኣይከኣልናን። በቃ ህይወትና መቓብር ኮይኑ። መወዳእታ ብስምምዕ ናይ ክልቴና ተፈላሊና። ንእለት ኣብ ገጹ ፍጹም ናይ ሓዘን ስምዒታት ተጻዒንዎም። ጸጋመይቲ ጉንቦ ኢዱ ኣብ መንከሱ ብምግባር ብሕዙን ቃና፣ "ናይ መወዳእታ መርዓይ ካብ ክልቲኡ ዝሓሸን ዝተፈለየን ክኾነለይ ተመኒ፣ ግን ኣይሰለጠንን። ድሕሪ ምፍትሐይ 3 ዓመት ጸኒሕና ኢና ተላሊና። ምስኣ እውን ን2 ዓመት ብውዕውዕ ፍቕሪ ተጓዒዝና። ኣብ ህይወተይ ንመጀመርታ ግዜ እንታይ ይገብር ከም ዘለኹን ናይ ብሓቂ ሓደ ሰብ ከፍቅረካን ክተፍቅሮን ማዕረ ክንደይ ጥዑም ምዃኑ ኣስተማቒረ ክብለካ ክእል። ከምኣ ገይራ ዘፍቀረትኒ ሰብ ኣይነበረትን። ድሕሪ መርዓ ኣነ ዝተቐየርኩ ይመስለንን። ከምቲ ቅድሚ ምምርዓውና ዝገልጸላ ዝነበርኩ ፍቕረይ ብዘይ ጎደሎ እየ ዝገልጸላ ነይረ። ማዕረ ክንደይ ጽብቕትን ለባምን ምዃና ብዘይ ዕረፍትን ደስ እናበለንን እደጋግመላ ነይረ። ፈጺሙ ኸዓ ኣየድክመንን ነይሩ። በዓልቲ ቤተይ ብምዃና ኣዝየ ሕቡን ምዃነይ፣ ኮታስ ኣሎ ዝበሃል ኣድናቖተይ ከም መርኣያ ፍቕረይ ብዘይ ድኻም ነጊረያ። ድሕሪ ገለ ኣዋርሕ ናይ መርዓና ግን ብዘይጠቕሙ ነገራት ክትጨቓጨቐኒ ጀሚራ። ፈለማ፣ "ንምንታይ ጓሓፍ ዘይጓሓፍካ? ክዳውንትኻ ኣብ ሳሎን ደርቢኻዮ ትኸይድ። ተደቢረ ዝወልወልኮ ገዛ ከይነቐጸ ምስ ጫማኻ ትረግጾ። ከም ኣድጊ በሊዕካ ጥራይ ትኸይድ። ንማለት እኳ ጥዑም ኣይትብልን" ወዘተ። ንእሽቱ ነገራት ከተልዕል ጀሚራ። ጸኒሓ ኸዓ ባህርያተይ ምጥቃዕ ተታሒዛቶ። ክትኣምነኒ ትሽገር ከም ዘላን ንኣ እሙን ከም ዘይኮንኮን ክትነግረኒ ከም ስራሕ ሒዛቶ። ፈጺማ ኣሉታ ጥራይ ትዛረብ ሰብ ተቐይራትኒ። ቅድሚ መርዓና ኣብ ህይወተይ ካብ ዘጋጥሙኒ ሰባት ኣዝያ እወታዊት እያ ነይራ። ካብቲ ቀንዲ ንኽምርዓዋ ዘገደደኒ እውን እወታዊ ባህርያታ እዩ። ንሱ ሕጂ ክረኽቦ ኣይከኣልኩን። ብፍቕሪ ንዛረበሉ ኣብ ዝነበርና እዋናት ኩሉ ኣነ ዝገብሮ ቁኑዕ ነይሩ ብዓይና። ሕጂ ድሕሪ መርዓ ግን ፈጺመ ቁኑዕ ዘይገብር ሰብ ገይራ ክትገልጸኒ። ብቕንዕና እብለካ ኣለኹ፣ ኣብዚ እውን እንታይ ከም ዘጋጠመ ይፈለጥኩን። እናተረዳእኒ ኣብ ልዕሊኣ ዝነበረኒ ፍቕሪ ክጎድል ጀሚሩ። ንሳ እውን ኣብ ልዕለይ ዝነበራ ፍቕሪ ጎዲሉ። ብድሕሪ እዚ ከምዚ ኢልካ ምንባር ኣይከኣልን ኢልና ተፈላሊና እብለካ። ቁርሱስ ዕድል እዩ ዘለኒ መስለኒ። ኩለን ብሉጻት ኣፍቀርቲ እምበር ብሉጻት መጻምድቲ ክኾና ኣይከኣላን። ወይ ኣነ ብሉጽ መጻምድቲ ክኾነለን ኣይከኣልኩን። ንዐን ጥራይ ክኸስስ ከም ዘይብለይ ግዜ ምሂሩኒ እዩ። ስለዚ ሕቶይ፣ ፍቕሪ ድሕሪ መርዓ እንታይ የጋጥሞ? ናበይ ከ እዩ ዝኸይድ? እዚ ናተይ ተመክሮ ኸ ልሙድ ተርእዮ ድዩ ወላ ናይ በይነይ ተውህቦ እዩ? ብኸምኡ ድዩ ኸ ኣብ ሃገርና ብዙሕ ፍትሕ ዘጋጥም? ኣነ ኣብዚ ንኡስ ዕድመይ ሰለስተ ግዜ ክፋታሕ ፈጺሙ ክእመን ዘይከኣል እዩ። እቶም ዘይተፋትሑ ኸ ምስ ባዶነት ምንባር ድዮም ዝመሃሩ ኮይኖም ወይስ ፍቕሪ ናይ ብሓቂ እዩ ኣብ ሓዳሮም ዘሎ? እንተሃልዩ ኸ ብኸመይ? ዝነበርዎ ሕቶታት ነጊፉ ብምውድኡ ድዩ ወላ መልሲ ክረክብ ተስፋ ገይሩ ኣይፈልጥን። ኣብ ገጹ ገለ ቅሳነት ዓሰለ። እዚ መጓዕዝተይ ዝሓተተኒ ሕቶታት ሎሚ ብኣሽሓት ዝቑጸሩ ፍቑራት፣ ምርዕዋትን ፍቱሓትን ተባዕትዮን ኣንስትዮን ዝሓትዎ እዋናዊ ሕቶ እዩ። ገሊኣቶም ኣዕሩኽቶም፣ ኣበ ነብሳቶም፣ ከምዚ ኸማይ ኣማኸርቲ ግርጭታት መርዓ፣ ገሊኦም ከ ንነብሶም ይሓቱ። ሓንሳብ ሓንሳብ ንምርድኦም ዘጸግሙ ስነ ኣእምራዊ ሓሳባት ከም መልሲ ይወሃቡ። ገለገለ ድማ ብዋዛን ብብሂልን ይምልሱሎም እሞ ጽቡቕ ኣይስምዖምን። ኣብቲ ላግጺ ግን ሓቅታት ይዛረቡ። የግዳስ ፍታሕ ዘምጽኡ ላግጽታት ኣይኮኑን። ንግዜኡ ግን የዛንዩ እዮም። ፍቕሪ ዝመልኦ ሓዳር ክህልወካ ምድላይ መሰረቱ ኣብ ናትና ስነ ኣእምራዊ ባህርያት እዩ ዝምርኮስ። ዳርጋ ኣብ ነብሲ ወከፍ መዓልቲ ኣብ ጋዜጣ ብዛዕባ ከመይ ጌርካ ህይወት ዘለዎ ፍቕሪ ኣብ ሓዳርካ ተምጽእ ምስ ተጻሕፈ እዩ። መጻሕፍቲ፣ ፊልምታት፣ ኮሜዲታት፣ ናይ ሬድዮ ፈነወታት፣ ናይ ቴሌቪዥን መደባት ወዘተ። ብዛዕባ ፍቕሪ ዘይዛረብ የለን። መዓልታዊ ህይወትና ብዛዕባ ኣብ ፍቕርናን ሓዳርናን ዘጋጥመና ሽግራት ምስ ዝተፈላለዩ ሰባት ንዛተም። ኣብ ዝበዝሐ ግን ንፍታሕ ዝኸውን ነጥብታት ኣይትረክብን። ዝበዝሐ ኸኣ ውርጻጸ ዘለዎ መልስታት ይወሃበና። ነብሲ ወከፍ ሰብ ነናቱ ዝተፈላለየ ጸገማት ስለ ዘለዎ፣ እቲ ንዕኡ ዝሰርሓሉ ኣገባብ ኣፈታትሓ ይነግረና እሞ ኣይሰልጠናን። እዚ ስለምንታይ እዩ? ንኣብ ህይወትና ዘለዉ ሽግራት ብናይ ጎረቤትና ኣገባብ ክንፈትሖ ንፍትን ኣይሰልጥን። ስለምንታይ? ምስዚ ኩሉ ብዙሕ ምኽርታት ክህብ ዝኽእል ነገራት ግን ስለምንታይ እዮም ውሑዳት ሰብ ሓዳር ጥራይ ፍቕሪ ኣብ ሓዳሮም ህይወት ከም ዝህልዎ ዝገብሩ? ስለምንታይ እዮም ብዙሓት ሰብ ሓዳር ብዛዕባ ፍቕርን እሩም ኣገባብ ኣዘራርባ ኣብ ሓዳር እናንበቡን ፈጺሞም ግን ብግቡእ ክዘራረቡ ዘይክእሉ ዘለዉ? ንምንታይ ኢና ጠንቂ ኣብ ሓዳር ዘይምስምማዕና ናብ መጻምድትና ነጸግዖ እምበር ኣነ ከምዚ ገይረ ዘይንብል? ንምንታይ መጻምድትና ክርድኣኒ ወይ ክትርድኣኒ ኣይከኣለትን ኢልና ጸግዒ ገዛእ ነብስና ንኸውን? ንፉዓት ተዛረብቲ ቋንቋ ፍቕሪ ክንከውን እንተ ደኣ ኮይንና፣ ቋንቋ ፍቕሪ መጻምድትና ክንምሃር ክንስልኪ የብልናን። መልሲ ናይዞም ኣቐዲሞም ዝተላዕሉን ካልኦት ሕቶታትን ንምቕራብ እዩ ዕላማ ናይዛ መጽሓፍ። እዞም ቅድሚ ሕጂ ነዞም ሕቶታት ንምምላስ ዝተሓትሙ መጽሓፍትን መጽሔታትን ካልኦት መሃርቲ ነገራትን ኣገደስቲ ኣይኮኑን ማለት ግን ኣይኮነን። እቲ ጸገም እንታይ እዩ? ነዚ ንምምላስ ሓደ ሓሲብናሉን ነቒሕናሉን ዘይንፈልጥ መሰረታዊ ሓቂ ኣሎ። ደቂ ሰብ ዝተፈላለየ ቋንቋ ኢና ንዛረብ። ኣብ ዓውዲ ስነ ቋንቋ ዝተፈላለዩ ናይ ቋንቋ ጉጅለታት ኣለዉ። ንኣብነት ቋንቋ ዓረብ፣ እንግሊዘኛ፣ ትግርኛ፣ ትግራይት፣ ሳሆ፣ ኩናማ፣ ናራ፣ ብሌን፣ ብዳዊት፣ ዓፋር ወዘተ። መብዛሕትና ድማ ናይ ሕብረተሰብና ብሓፈሻ ናይ ኣሕዋትናን ወለድናን ቋንቋ ኸኣ ብፍላይ እናተማሃርና ኢና እንዓቢ። ነቲ ስድራና ዝዛረብዎ ቋንቋ ከም ቀዳማይ ቋንቋና ንቕበሎን ንግለጸሉን። ኣብ ልዕሊ ቋንቋ ኣዴና ምስ ግዜ ብብዙሕ ጻዕርታት ካልኦት ቋንቋታት ክንመልኽን ብእኡ ክንረዳዳእን ንኽእል ንኸውን። ንሳቶም ድማ ካልኣይ ቋንቋና ይኾኑ እምበር ንቐዳማይ ቋንቋና ኣይትክእዎን። ቋንቋ ኣዴና ብንጹር ይርዳእናን ብእኡ ክንዛረብ ምቹእነት ይስማዓናን። ካልኣይ ቋንቋ ብተደጋጋሚ ክንዛረበሉ እንተጀሚርና እውን ልክዕ ከም ቋንቋ ኣደ ደስ እናበለና ክንረዳድኣሉ ንኽእል ኢና። ብቐዳማይ ቋንቋና ጥራይ ንዛረብ እንተኾይንና፣ ካልእ ሰብ ከኣ ናቱ ቀዳማይ ቋንቋ ጥራይ ዝዛረብ እንተኾይኑ፣ ዝርርብና ፍረ ኣልቦን ድሩትን እዩ ዝኸውን። ብምልክታት፣ ብምንቅስቓስ ኣእዳውን ካልእ ክፋል ኣካላትን ክንረዳዳእ ክንፍትን ንግደድ። ምሉእ ምርድዳእ ግን ኣይከውንን። ናይ ቋንቋ ፍልልያት እምበኣር መሰረታውን ውሁብን ክፋል ባህሊ ደቂ ሰባት እዮም። ምስ ዝተፈላለየ ባህልታት ዘለዎም ሰባት ክንረዳዳእ እንተ ደኣ ኮይንና፣ ናታቶም ቋንቋ ምፍላጥ ናይ ግድን ኣገዳሲ ይኸውን። እንተዘየለ ግና ክንዘራረብን ተረዳዲእና ክንከይድን ኣይንኽእልን። ኣብ ፍቕሪ እውን ተመሳሳሊ እዩ። ስምዒታዊ ቋንቋ ፍቕሪ ናትካን ናይ በዓልቲ ቤትካን ከም ትግርኛን እንግሊዝኛን በበይኑ ክኸውን ይኽእል እዩ። ተዛራባይ ቋንቋ ዓረብ ኮይንካ ብቋንቋ ኩናማ ፍቕርኻ ንኽትገልጽ ማዕረ ክንደይ ከቢድ እዩ ብዘየገድስ፣ መጻምድትኻ ኩናማ ጥራይ ክትርዳእ ትኽእል እንተኾይና፣ ፍቕርኹም ንኽትገላለጹን ክትረዳድኡን ኣይትኽእሉን ኢኹም። በዚ ድማ ፍትሕ ይስዕብ። እቲ መጓዓዝተይ ንሳልሰይቲ በዓልቲ ቤቱ ናይ ኣድናቖት ቃላት የቕርበላ ነይሩ። ኣዝያ ጽብቕቲ ምዃናን ከም ዘፍቅራን ገሊጹላ። በዓል ቤታ ምዃኑ ጥራይ ኣዝዩ ሕቡን ምዃኑ ብዙሕ ግዜ ነጊርዋ። ንሱ ብቋንቋኡ ፍቕሩ እዩ ዝገልጽ ነይሩ። ቁኑዕ ከኣ ነይሩ። በቲ ንዕኡ ዝርድኦ ቋንቋ ፍቕሩ ገሊጹላ። እንተኾነ ግን እቲ ንሱ ዝዛረበሉ ዝነበረ ቋንቋ ንበዓልቲ ቤቱ ክርዳእ ኣይከኣለን። ምናልባት ንሳ ኣብ ባህርያቱ ናይ ፍቕሪ ቋንቋ ትደሊ ነይራ ትኸውን፣ ክትረኽቦ ኸኣ ኣይከኣለትን። ቅንዕና ንበይኑ ኣብ ፍቕሪ እኹል ኣይኮነን። ምኽንያቱ ክልቴና መጻምድቲ ቁኑዓት ኣለና ኢልና ክንሓስብ ንኽእል ኢና። ናይ ብሓቂ ንፉዓት ተዛረብቲ ቋንቋ ፍቕሪ ክንከውን እንተ ደኣ ኮይንና፣ ንቋንቋ ፍቕሪ መጻምድትና ክንመሃር ክንስልኪ የብልናን። ድሕሪ ናይ 30 ዓመት ናይ መርዓን ሓዳርን ምኽርን ማዕዳን ተመክሮ፣ ሓሙሽተ ቋንቋታት ፍቕሪ ክረክብ ክኢለ ኣለኹ። እዚ ማለት ሓሙሽተ ኣገባባት ከመይ ጌርካ ፍቕሪ ትዛረብን ትርዳእን ዘኽእሉ መንገድታት ማለት እዩ። ኣብ ስነ ቋንቋ ዝተፈላለዩ ላህጃታት ከም ዘለዉ ርዱእ እዩ። ንኣብነት፣ ኣብ ከበሳታት ኤርትራ ዝዝረብ ትግርኛን ኣብ መታሕት ዝዝረብ ትግርኛን ሓደ ቋንቋ እንከሎ ነንበይኑ ላህጃታት ኣለዎም። እዞም ላህጃታት እዚኣቶም ግን ንትግርኛ ክልተ ቋንቋ እዩ ክትብሎ ኣየኽእሉን እዮም። ኣብዘን ሓሙሽተ ቋንቋታት ፍቕሪ እውን ተመሳሳሊ ዝተፈላለዩ ላህጃታት ኣለዉ። ብናተይ ተመክሮ፣ ደቂ ሰባት ሓሙሽተ መሰረታውያን ቋንቋ ፍቕሪ ምስ ዝተፈላለየ ላህጃታት ንዛረብ። ብዝሒ ኣገባብ ኣገላልጻ ቋንቋ ፍቕሪ ኣብ ስእለ ኣእምሮ ነብሲ ወከፍ ሰብ ይፈላለ። ኣብ ሓደ ቋንቋ ፍቕሪ ብዙሓት ላህጃታት ክህልዉ ናይ ግድን እዩ። ኣብዚ እቲ ቀንዲ ወሳኒ ጉዳይ ናይ መጻምድትና ቋንቋ ፍቕሪ ክንዛረብ ምኽኣል እዩ። ኣብ ቀዳማይ ደረጃ ምዕባለ ናይ ሓደ ህፃን ዝተፈላለዩ ብቕዓት ንርኢ። ገለ ቆልዑ ትሑት ርእሰ ተኣማንነት ከርእዩ እንከለዉ፣ ገሊኦም ግን ልዑል ርእሰ ምትእምማን የርእዩ። ገለ ካብ ከባቢኦም ውሕስነት ዝስምዖም ክኾኑ እንከለዉ፣ ገሊኦም ግን ፈጺሙ ውሕስነት ዘይስምዖም ኮይኖም ይረኣዩና። ዝተወሰኑ ቆልዑ እውን ዝተፈቕሩ፣ ተደለይቲ፣ ፍትወትን ተደነቕትን ክኾኑ እንከለዉ፣ ዘይፍቀሩን ዘይተደለይትን ኮይኖም እናተሰምዖም ዝዓብዩ ቆልዑ ኸ ኣለዉ። እቶም ብስድራ ቤቶምን መቕርቦምን ተፈቀርቲ ኮይኖም ዝዓብዩ ቆልዑ፣ ኣብቲ ስድራ ቤቶምን መቕርቦምን ዝገብሩሎም ኣተኣላልያ ዝተመርኮሰ ናይ ባዕሎም ቋንቋ ፍቕሪ የማዕብሉ። ሓደ ወሳንን ቀዳማይን ቋንቋ ፍቕሪ ክዛረቡን ክርድኡን ከኣ ይኽእሉ። ምስ ግዜ እውን ካልኣይ ቋንቋ ፍቕሪ ከማዕብሉ ዝኽእሉ እኳ እንተኾኑ፣ በቲ ቀዳማይ ቋንቋኦም ክዛረቡን ክረዳድኡን እዩ ምቹእነት ዝፈጥረሎም። ብወለዶምን መዛንኦምን ዘይፍተውን ዘይፍቀርን ኮይኖም ዝስምዖም ቆልዑ እውን ናታቶም ቋንቋ ፍቕሪ የማዕብሉ እዮም። እንተኾነ ግዳ፣ ልክዕ ከምቲ ንዝዛረብዎ ቋንቋ ዘይመለኹ ወታታ ዝብሉ፣ ኣብ ፍቕሪ ኸኣ ከምኡ ይኾኑ። ወላ እኳ ከምኡ ይኹን እምበር፣ እዞም ቆልዑ ምስ ግዜ ግቡእ ቋንቋ ፍቕሪ ክመሃሩን ንፉዓት ተረዳዳእትን ሰማዕትን ፍቕሪ ክኾኑ ይኽእሉ እዮም። እዚ ንምግባር ግን ልዑል ጻዕሪ ይሓትት። ፍቕሪ ብዝግባእ ክሰምዖም ይኽእል እዩ። ማዕረቶም ግቡእ ፍቕሪ እናተለገሰሎም ዝዓብዩ ቆልዑ ክኸውን ግን ኣይክእልን። ሳሕቲ ሰብኣይን ሰበይትን ሓደ ዓይነት ቀዳማይ ቋንቋ ፍቕሪ ክህልዎም ይኽእል እዩ። መብዛሕትኡ ግዜ ቀዳማይ ቋንቋና ክንዛረብ ኢና ንደሊ። በዓልቲ ቤትና ንምንታይ ንዛረቦ ዘለና ቋንቋ ምርዳእ ይኣብያ ብምባል ድማ ሕማቕ ይስማዓና። ብኣንጻሩ እታ በዓልቲ ቤት እውን ከምኡ ትብል። ወላ እኳ ፍቕርና ብግቡእ ንገልጽ ዘለና እንተመሰልና፣ መጻምድትና ዘይርድኣና ምኽንያት እዚ ንዛረቦ ዘለና ቋንቋ ፍቕሪ ንኣይ ወይ እውን ንዕኡ ናይ ባዕሉ ቋንቋ ምዃኑ እምበር ስለ ዘየፍቅርና ዘይምዃኑ ኣይርድኣናን እዩ። እዚ ድማ እቲ መሰረታዊ ፍታሕ ዘድልዮ ጸገም፣ ዕላማ ናይዛ መጽሓፍ ድማ እዚ እዩ። ሓንሳእ እተን መሰረታውያን ሓሙሽተ ቋንቋ ፍቕሪ ምስ ተረዳእናን ፈለጥናን፣ ብዝግባእ ቋንቋ ፍቕሪ ኣፍቀርትና ክንርዳእ ከኽእለና እዩ። ንናይ መጻምድትና ቋንቋ ፍቕሪ ኣለሊና ክንዛረበሉ እንተጀሚርና፣ ብርግጽ ነዊሕ ዕድመ ዘለዎ ጥዑም ፍቕራዊ ሓዳር ክንተክል ኢና። ዝተረፈ ዘመን ህይወትና ገነት ኮይኑ ክስምዓና እዩ። እዚ ናተይ ህያብ እዩ። ፍቕሪ ድሕሪ መርዓ እምበኣር ፈጺሙ ኣይጠፍእን እዩ፣ ይጎድል እምበር። ደጊምካ ብጥንቃቐ ኣናኺስካ ብምውላዕ ምዉቕ ፍቕሪ ዘለዎ ሓዳር ክትተክል ይከኣል እዩ። ቀዳማይ ቋንቋ ፍቕሪ መጻምድትና ናይ ምዝራብን ምርዳእን ክእለት ግን ይሓትት። ዝበዝሕ ግዜ ብቋንቋ ኣደና ክንዛረብ ኢና እንደሊ። ምስ ወለዱ ዝነብር ሰብ ግን የለን። ስለዚ ናይ መጻምድትና ቋንቋ ካልኣይ ቋንቋና እንተኾይኑ ናይ ግድን ምምሃሩ ከድልየና እዩ። ቆፎ ፍቕሪ ምሉእ ምግባር። ፍቕሪ ኣብ ህይወት ደቂ ሰብ ወሳኒ ተራ ካብ ዘጻወቱ ክሳዕ ሕጂ ንምግላጻ ዘይተኻእለት ክስተት እያ። ህይወት ብዘይ ፍቕሪ ትርጉም የብላን እምበር፣ ፍቕሪ እዚኡ ትርጉማ ኢሉ ዝደምደመ እሞ ኩሉ ሰብ ዝተሰማማዓሉ መግለጺ ዘይተረኽባ ቃል ፍቕሪ ጥራይ እያ። ዓለማውያንን ሃይማኖታውያንን ሓሰብቲ ፍቕሪ ኣብ ህይወት እትጻወቶ ተራ መዳርግቲ ከም ዘይብሉ ይእመኑ። ብዛዕባ ፍቕሪ ዘይጸሓፈን ዘይተመራመረን ፍላስፋ፣ ደራሲ፣ ሃይማኖታዊ መራሒ ኮታ ብምልኦም ዝፈርዩ ስነ ጥበባዊ ፍርያት እዛ ዓለም ንፍቕሪ ማእከላይ ቦታ ይህብዋ። ናይ ስነ ኣእምሮ ክኢላታት ፍቕሪ ኣብ ምምላእ ስምዒታዊ ባህግታት ወዲ ሰብን ቀንድን ኣገዳሲትን እያ ኣብ ዝብል መደምደምታ ይሰማምዑ። ንፍቕሪ ክንብል እምባታት ንሓኩር፣ ኣጻድፍ ንወርድ፣ ስንጭሮታት ንሰግር፣ ማዕበላት ባሕሪ ንሰናጥቕ፣ ምድረ በዳ ንጥሕስ፣ ብፍቕርን ንፍቕርን ዘይግበር የለን። ብዘይ ፍቕሪ ግን እምባ ኣይሕኮርን፣ ስንጭሮ ኣይብተኽን፣ ምድረ በዳ ኣይስገርን። ኮታ ኣብ ህይወት ዘጋጥሙና ማሕለኻታት ኣይፍትሑን፣ ንዘለኣለም ከምኡ ኢሎም ብእሱራቶም ይነብሩ። ዝበዝሑ ሃይማኖታውያን መጻሕፍቲ እውን ኩሎም ናይ ደቂ ሰብ እጹብ ድንቂ ዓወታት ብዘይ ፍቕሪ ባዶሽ እዮም ይብሉ። ፍቕሪ እምበኣር ኣብ ሕሉፍን ህልውን ኩነታት ሕብረተሰብ ዝዘረጸ ካብ ኮነ፣ ኩሉ ዝሰማማዓሉ መግለጺ ክሳብ ዘይተረኽባ፣ ነብሲ ወከፍ ሰብ ብእኡ ዝመሰሎ ስምዒት እዩ መግለጺ ክህባ ዝኽእል። ንፍቕሪ ብብዙሕ ኣገባብ ኢና ንገልጻ። ኣደይ ካብ ልበየ ዘፍቅራ። ኣብ ህይወተይ ካብ ዘፍቅሮም ነገራት ከም ትምህርቲ ገይሩ ልበይ ዝወሰደ ነገር የለን። ብዛዕባ ነፍቅሮም ንጥፈታት ንዛረብ። ምሕምባስ፣ ምሕኳር ጎቦ፣ ጂም ምስራሕ፣ ቦታታት ክትርኢ ምዛር፣ ሃድን፣ ነገራት ነፍቅር፣ ከም መግቢ፣ መኪና፣ ገዛ፣ ተፈጥሮ ነፍቅር። ኣግራብ፣ ዕምባባታት፣ ወሓይዝ፣ ኩነታት ኣየር፣ ሰባት ነፍቅር። ኣቦ፣ ኣደ፣ ኣሕዋት፣ ጎረባብቲ፣ ውላድ፣ ሰብኣይ፣ ሰበይቲ፣ ኣዕሩኽ፣ ኮታ ብዙሕ ነገር ነፍቅር። ዋላ እውን ምስ ፍቕሪ ባዕላ ኣብ ፍቕሪ ንወድቀሉ ግዜ ኣሎ። እዚ ኩሉ ብዛዕባ ፍቕሪ ዝተባህለ ኣደናጋሪ ካብ ምዃኑ ሓሊፉ ኣረኣእያታት እውን ንገልጸሉ ኢና። ንኣብነት፣ ብልቢ ስለ ዘፍቅራ ንስለ ፍቕራ ኢለ እየ ገይረዮ። እዚ ቃል እዚ ንዝኾነ ምእንቲ ፍቕሪ ጥራይ ኢልካ እምበር ብዘይ ዝኾነ ካልእ ምኽንያት ክትብሎን ክትገብሮን ዝከኣል ኣይኮነን ንማለት ንገልጽ። ሰብኣይ ኣብ ሓዳሩ ይዝሙ እሞ ነቲ ተግባር ፍቕሪ ስዒርዎ ከም ዝገበሮ ገይሩ ይገልጾ። ሓደ ሃይማኖታዊ መራሒ ግን ነዚ ተግባር ሓጢኣት ይብሎ። ሰኽራም ሰብኣይ ዘለዋ ሰበይቲ ኣብ ነብሲ ወከፍ ለይቲ በዓል ቤታ ዘዘውደቖም ነገራቱ ኣብ ምእራይ ተሕልፎ እሞ፣ ንምንታይ እንተበልካያ ፍቕሪ እዩ ትብል። ናይ ስነ ልቦና ክኢላ ግን ነዚ ጽግዕተኛነት ይብሎ። ስድራ ቤታት ንውሉዳቶም ዝደለይዎ ዘበለ ብዘይ ገደብን ተገዲዶምን ይቕርቡ እሞ ንተግባራቶም ፍቕሪ ይብልዎ። ክኢላ ስድራ ቤታዊ ስነ ፍልጠት ግን ዘይሓላፍነታዊ ኣተዓባብያ ይብሉ። እዚኣቶም ኩሎም መግለጺ ፍቕሪ ወይ ከኣ ፍቕሪ ኣይኮኑን እንተ ደኣ ኢልናስ፣ ፍቕራዊ ጠባይ ደኣ እሞ እንታይ እዩ? ስምዒታዊ ጠባይ እንታይ እዩ? ዕላማይ ንኹሉ ኣደናጋሪ መግለጺታት ፍቕሪ ንምቅላል ኣይኮነን። እንታይ ደኣ ኣብቲ ንኣእምራዊ ጥዕናና ኣገዳሲ ዝኾነ ክፋል ንምትኳር እዩ። ናይ ቆልዑ ናይ ስነ ኣእምሮ ክኢላታት ኩሎም ህፃናት ምሉእ ዝኾነ ስምዒታዊ ጥዕና ክህልዎም እንተ ደኣ ኮይኑ መሰረታውያን ከማልኡ ዘለዎም ስምዒታዊ ባህግታት ኣለዎም ይብሉ። ኣብ መንጎ እዞም ብዙሓት ስምዒታዊ ባህግታት ቀንድን ወሰንትን ከዓ ፍቕሪ፣ ሓልዮትን ተደለይቲ ሰባት ምዃኖምን ምርግጋጽ የጠቓልል። ነዚ ረኺቡ ዝዓበየ ህፃን ሓላፍነታዊ እኹል ሰብ ይኸውን። ብዘይዞም መሰረታውያን ድሌታት ግን ስምዒታውን ማሕበራውን ዝሕታለ ዘለዎ ኣሸጋሪ ሰብ ይኸውን። ዕዳ ክበሃል ከምዚ እዩ። ዕዳ ወለዶታት። ካብ ዕዳ ንምድሓን እምበኣር ቋንቋ ፍቕሪ ምምሃር የድሊ። ነገሩ 7 ዓመት ከይመሃሩ 70 ዓመት ይድንቁሩ ከይኮነና ብእዋኑ ቋንቋ ፍቕሪ መጻምትናን ደቅናን መምሃር። ኣብ ጉዕዞ ህይወት ቀጻሊ ዝስምዖ ሓደ ባህ ዘብል ኣበሃህላ ኣሎ። ኣብ ውሽጢ ነፍሲ ወከፍ ህፃን ብፍቕሪ ንኽመልእ ዝጽበ ናይ ስምዒት ቆፎ ኣሎ። ሓደ ህፃን ከም ዝተፈቕረ እንተተሰሚዕዎ ስምዒታቱ ብዘይጸገም ይምዕብል። እታ ናይ ፍቕሪ ቆፍኡ ጥራሕ ሓንቲ ኮይና ግና ዘይንቡር ባህርያት ዘለዎ ህፃን ይኸውን። ዝበዝሐ ዘይንቡር ባህርያት ህፃን ናይ ፍቕሪ ቆፍኦም ንምምላእ ካብ ዘለዎም ህንጡይነት እዩ ዝበገስ። ነዚ ኣብ ዝስምዓሉ ግዜ ነቶም ዘይንቡር ተግባራት ደቆም ሓገዝ ንኽረኽቡ ናብ ቤት ጽሕፈተይ ዝስርዑ ወለዲ እዝክር። ኣብ ውሽጢ እቶም ህፃናት ጥርሑ ናይ ፍቕሪ ቆፎ ይረኣየኒ ኣይነበረን። ናቱ ውፅኢት እምበር ዘይንቡር ባህርያት ካብ ዘይተማእዘነ ድልያ ፍቕሪ ምዃኑ ድሕርዚ ምዕቡል ኣበሃህላዩ በሪሁለይን ተረዲኡንን። ንፍቕሪ ኣብ ዘይበትኡን ብዘይ መንገዱን ይደልይዎ እሞ ኣይረኽብዎን። ከም ውፅኢቱ ድማ ዘይንቡር ባህርያት የርእዩ። እዞም ቆፎ ፍቕሮም ጥርሑ ብምትራፉ ዘይንቡር ባህርያት ዘርእዩ ህፃናት ከም ሕሙማት ይቑጸሩ። እቲ ሓቂ ግና ፍቕሪ ዝሰኣኑ እሞ ንምድላዩ ዘይንቡር ባህሪ ብምርኣዮም እምበር ሕሙማት ኣይኮኑን። ኣብ ከምዚ ህሞት ኣብ ኣእምሮይ ዝመጸትኒ ጓል 15 ዓመት ትሕቲ ዕድመ ናኦሚ እያ። ናኦሚ ኣብዚ ዕድመ እዚ ምስ ብጾታዊ ርክብ ዝመሓላለፍ ሕማም እትነብር ህፃን እያ። ስድራ ቤታ ብኹነታት ጓሎም ኣዝዮም ሕዙናት እዮም። በዚ ድማ ኣብ ልዕሊ ናኦሚ ሕርቃኖም ደረት የብሉን። ንሳቶም ጾታዊ ርክብ ተራ ነገር ምዃኑ ዝመሃራ ቤት ትምህርቲ እዩ በሃልቲ እዮም። ወግሒ ጸብሐ ድማ ቁም ነገር ዘይብሉ ቤት ትምህርቲ እናበሉ ይኸሱ። ሓቂ ዶ ይኾን? ኣብ ሕምብርቲ ህላወ ደቂ ሰብ ብኻልኦት ናይ ምፍቃር ባህጊ ኣሎ። መርዓ ድማ ነዚ ባህጊ እዚ ንምምላእ ተባሂሉ ይእቶም። ምስ ናኦሚ ኣብ ዝገበርክዎ ዝርርብ ስድራ ቤታ ገና ንሳ ጓል 6 ዓመት ህፃን እንከላ ከም ዝተፋትሑ ፈለጥኩም። ንሳ ትብል፣ "ኣቦይ ገዲፉኒ ዝኸደ ንዓይ ስለ ዘየፍቅረኒ ኢለ ክሓስብ ጀሚረ።" ከምዚ ክትብል ድማ ትውስኽ፣ "ኣደይ ኣነ ጓል 10 ዓመት ምስ ኮንኩ ምስ ካልእ ሰብኣይ ክትምርዖ እንከላ ንኣኣ ዘፍቅራ ሰብ ረኺባ፣ ንዓይ ግን ዘፍቅረኒ ሰብ ክረክብ ኣይከኣልኩን። ኣደይ እውን እንተኾነት ኣይተፍቅረንን እያ። ተፍቅረኒ እንተትኸውን ኣብ ክንዳይ ካልእ ሰብኣይ ኣይመፍቀረትን። ንሳ ግና ከምኡ እያ ጌራ። በቃ ኣብ ክንዳይ ካልእ ሰብኣይ ኣፍቂራ። ጽምዋ ክስማዓንን ክፍቀር ከም ዘለንን ክሓስብ ዕረፍቲ ይነበረንን። ኣብ ከምዚ ህሞት እንከለኹ እየ ድማ ኣብ ቤት ትምህርቲ ሃሰው ኢለ ፍቕሪ ኸናዲ ጀሚረ። ረኺበ ኸዓ። እዚ ክብለካ እንከለኹ ብሓቂ ተፈቒረ ኢለ ክኣምን ኣይከኣልኩን። ዘይፍትኖ ብምባል እየ ጀሚረዮ። እቲ ወዲ ብዕድመ ኻባይ ይዓቢ እዩ። ኣነ ብሰብ ተፈቒረ ስለ ዘይፈልጥ ከም ዘፍቅረኒ ምስ ነገረኒ ኣፍቂረዮ። ምስኡ ፍቕሪ እምበር ጾታዊ ርክብ ኣይነበረን ድሌተይ። ንኸይከስሮ ክብል ግን ምስኡ ጾታዊ ርክብ ጀሚረ።" ቁልዕፅዕፅ እናበለት ዘሕዝን ዛንታኣ ነገረትኒ። ናኦሚ ቆፎ ፍቕራ ንነዊሕ ዓመታት ጥራዩ ጸኒሑ። ኣዲኣን ሰብኣይ ኣዲኣን ንነገራዊ ድሌታ ብዘይጎደሎ ኣማሊኦምላ እኳ እንተኾኑ፣ ነቲ ዓሚቕ ባህጊ ስምዒታዊ ፍቕራ ኣድህቦ ይሃብዎን። ንናኦሚ ብምሉእ ልቦም እዮም ዘፍቅርዋ። ንፍቕሮም ከም ተስተማቕሮ ግን ኣየረጋገጹን። እዞም ስድራ እምበኣር ኣብዚ ኩሉ ሓደጋ ዝኣተዉ ቀዳማይ ቋንቋ ፍቕሪ ናኦሚ ይዛረቡ ዘይምንባሮም እዩ። ስለዚ ህፃን ዝስተ፣ ዝኽደን ከምኡውን ዝብላዕ ስለ ዝቐረብናሉ ኩሉ ነገር ረኺቡ ማለት ኣይኮነን። ስምዒታዊ ባህጊ ፍቕሪ ኣብ ህፃናት ጥራሕ ዝኽሰት ተርእዮ ኣይኮነን። እዚ ዘይዓርፍ ስምዒታዊ ድሌት ክሳዕ መርዓን ሓዳርን ካብ እግርና ዘይተርፍ ጽላሎት እዩ። ናይ ሃነይኔታ እዋናት ቅልጡፍ ፈውሲ ስምዒታዊ ፍቕሪ ኮይኖም የገልግሉ። እዚ ኣብ ፍቕሪ ናይ ምህላው ስምዒት ግን ግዜ ምስ ወሰደ መሰረታዊ ፍታሕ ከም ዘይኮነ ብተግባር ንምሃር። እቲ ሩስን ሸውሃት ድሌት ክሳዕ ዝዓርፍ ፍቱን መድሃኒት ይኸውን። ሃነይኔታዊ ባህግታትና ለሽ ምስ በለ ኸዓ ዝያዳ ክንፍቀር ንደሊ። ንመጻምትና ተፈቀርቲ ምዃን ናይ ምድላይ ባህጊ ማእከል ትርግታ ልቢ ሓዳር እዩ። ኣብ ቀረባ እዋናት ሓደ ሰብኣይ ከምዚ ክብል ኣዘራረበኒ። ወናኒ ኣብ ገማግም ባሕሪ ዝተሰርሐ ዝጸበቐ ገዛን ዝበለጸት መኪናን ኮንካ፣ የግዳስ በዓልቲ ቤትካ ዘይተፍቅረካ እንተኾይና ትርጉም የብሉን ኢሉኒ። እንታይ ማለቱ ከም ዝኾነ ተረዲኡና ይህሉ። ልዕሊ ኩሉ ነገር ኣብ ዓለም ብበዓልቲ ቤተይ ክፍቀር እየ ዝደሊ ንምባል እዩ ከምኡ ዝበለኒ። ካብ ሰብ ክንረኽቦ እንኽእል ብሉጻት ነገራት ፈጺሞም መተካእታ ስምዒታዊ ፍቕሪ ክኾኑልና ኣይክእሉን። ሓንቲ ሰበይቲ እውን ከምዚ ትብል፣ ብግዜ ቀትሪ ሙሉእ መዓልቲ ንኽርእየኒ ጸሊኡኒ ይውዕል። ምሸት ኣብ ዓራት ክንድይብ እንከለና ግን ክምስምስ እናበለ ምሳይ ይድይብ። እዚ ተግባራት እዚ ኣዝየ ጸሊኤዮ ኣለኹ። እዛ ጽብቕቲ ሰበይቲ ምስ በዓል ቤታ ጾታዊ ርክብ እትጸልእ በዓልቲ ሓዳር ኣይኮነትን። ስምዒታዊ ፍቕሪ ሃንቀው እትብል ፈቃር እምበር። የግዳስ በቲ ንበዓል ቤታ ኣብ ዓራት እተርእዮ ዘይሕጉስ መንፈስ ካብኡ ፍቕሪ ኣይረኸበትን። ነብሳ ንዕግበት ጾታዊ ሸውሃት በዓል ቤታ እተገልግል ጌላ ኮይና ክትስምዓ ጀሚራ። ክትገብሮ ባህ ዘይብል ተግባራት ንስለ ፍቕሪ ኢልካ ጥራይ ክትትግብሮም ምስ እትጅምርን ነቲ ጉዳይ ንምፍታሕ ተበግሶ ምስ ዘይውሰድን ኣዕናዊ እዩ። እቲ እትህቦ ዘበለ ንኣኻ እውን ሓጎስ ክፈጥረልካ ኣለዎ። ሞያ ኣማኻርነት ካብ ዝጅምር ብምስጢር ብዙሕ ውሽጣዊ ቃንዛታት ምርዑዋት ሰባት ሰሚዐ ኣለኹ። ካብቶም ብዙሓት ናብ ቤት ጽሕፈተይ ዝመጹ ሰባት ዝሰምዖም ጉዳያት ከካፍለኩም። ኣነ ውሽጣዊ ቃንዛይ ክጻወሮ ስለ ዘይከኣልኩ እየ ናባኻ መጺአ ዘለኹ። ካልኦት ከኣ ቅድሚ መርዓ ዘይነበረ ባህርያት መጻምድቶም ንሓዳሮም መኣዝኑ የጥፍኣሉ ከም ዘሎ ንምሕባር ይመጹ። ገለ ሰባት ፈጺሞም ክምርዓዉ ዘይደልዩ፣ ገለ ድማ ብምምርዓዎም ጉህያት ዝኾኑ እውን ቀጻሊ ምስ መጹን እዮም። እዞም ሰባት እቲ ናይ ኩሉ ግዜ ዝሓልምዎ ምቹእ ናይ ሓዳር ትምኒቶም ምስ መናድቕ ሓቀኛ ዓለም ምስ ተጋጨወ ብዘይ ምቕባሎም እዮም ኣብ ዘይተደለየ ውሳነ ዝኣትዉ። ኦሮማይ፣ ፍቕርና ሞይቱ እዩ። መቓብር ጥራይ እዩ ዝጽበዮ። ቅድሚ ምምርዓውና ጽቡቕ ቅርበትን ፍቕርን ነይሩና። ንሱ ሕጂ ፈጺሙ ብህይወት የለን። ንድሌት ሕድሕድና ፈጺምና ክንመላላእ ኣይከኣልናን። እዚ ብተደጋጋሚ ካብ ዝሰምዖ መረረታት ኮይኑ ሓቂ ከም ዘስተብህል ከኣ ገይሩኒ። እቲ ሓቂ ድማ ህፃናትን ዓበይትን ብማዕረ ቆፎ ፍቕሪ ከም ዘለዎም እዩ። እሞ ናይ ብሓቂ እዞም ውሽጦም ዝተጎድአ መጻምድቲ ፈጺሙ ዘይመልአ ቆፎ ፍቕሪ ዶ ይኸውን ምንጪ ኩሉ ስቓዮም? እዚ ኩሉ ኣሉታዊ ስምዒታት፣ ዓጽምኻ ዝሰብርዎ ሕማቓት ቃላት ምዝራብ፣ ጠንቁ ጥራዩ ዝተረፈ ቆፎ ፍቕሪ ጥራሕ ዶ ይኸውን? እሞ ነዚ ፍቕራዊ ቆፎ ክንመልእ እንተኽኢልናስ ዝሞተ ፍቕርና ዳግማይ ይውለድ ዶ ይኸውን? ምስ ፍቕሪ ዝመልአ ቆፎኻ ፍቑራት ናይ ብሓቂ ፍልልያቶም ኣጽቢቦም ፍቕራዊ ሃዋህው ሓዳሮም ናይ ምምላስ ተኽእሎ ይህልዎም ዶ ይኸውን? እዛ ቆፎ እዚኣስ ናይ ብሓቂ እንተመሊኣ ንፍቕሪ ኣብ ሓዳር ከም ዝሰርሕ ክትገብሮ ይከኣላ ዶ ይኸውን? ምስ ኩነታት መነባብሮናን ቁጠባዊ ዓቕምናን ብዝሳነ መንገዲ ቆፎ ፍቕሪ ሓድሕድና ብዘይ ጸገም ክንመላላእ ይከኣል ዶ ይኸውን? ቆፎ ፍቕሪ መጻምድትና ክንመልእ ቆፎና ባዶ እንተተረፈኸ ዳግማይ ክመልእ ይኽእል ዶ? ብሓቂ ድዩ ቋንቋ ፍቕሪ መጻምድቲ ብምዝርራብ ጥራይ ሓዳር ሚዛኑ ሓልዩ ክኸይድ ዝኽእል? እዞም ሕቶታት እዚኣቶም ናብ ኣዝዩ ነዊሕ ጉዕዞ ወሲዶምን እዮም። ኣብ ጉዕዞይ ድማ ፍጹም ንቕሓት ዘሕድሩ መስተንክራውያን ፍቱናት መልስታት ረኺበስ ነዛ መጽሓፍ ንምስራሕ እኳ በቒዐ። ጉዕዞይ ብርግጽ ብ30 ነዋሕቲ ናይ ሓዳር ኣስተምህሮታት ዝሓዘሉ ዓመታት ጥራይ ኣይኮነን ኣሕሊፉኒ። ብኣማኢት ኣሽሓት ልብታት ሰብ ሓዳር እውን ኣሳሊኒ እዩ። ብዙሓት ሰብ ሓዳር ናብ ውሽጢ ሕምብርቲ ሓዳሮም ክኣቱ ዕድል ፈጢሮምለይ ጥራይ ዘይኮነስ፣ ንነፍሲ ወከፍ ህይወቶም ብዘይ ንሕፈት ኣዕሊልናሉን ተዘራሪብናሉን። ዝሞተ ፍቕሪ ሳላ ሓገዛቶም ናብ ንቡር መሊስና። ብቁጽሪ ዘይትመኑ ዝሞቱ ፍቕርታት ናብ ንቡር ንምምላስ ብዙሓት ቆፎታት ፍቕሪ ምህርቲ መሊእና። ኣብዚ መጽሓፍ ዘለዉ ዛንታታት ካብ ሓቀኛ ህይወት ዝተወስዱ ደኣ እምበር ብኣእምሮይ ዝተሃንጹ ጽውጽዋያት ኣይኮኑን። ኣስማትን ቦታን ግን ነቶም ውልቃዊ ናጽነቶም ቀሊዖም ዝሃቡኒ ፍቑራት ምስጢር ንምዕቃብ ተቐያይሮም ኣለዉ። ኣብ ሓዳር ናይ ስምዒትና ቆፎ ፍቕሪ ምምላእ ልክዕ ከም ንሓንቲ መኪና ብዝግባእ ዘይቲ ሞተር ምሃብ ከም ማለት እዩ። ፍቕራዊ ቆፎኻ ጥራዩ ጌርካ ንሓዳር ምምራሕ ካብቲ ብዘይ ዘይቲ ሞተር ጌርካ እትዝውራ መኪና ከጋጥመካ ዝኽእል ሓደጋ ንላዕሊ እዩ። እዚ ኣብዚ መጽሓፍ እተንብቦ ጽሑፍ ህይወት ብዙሕ ሓዳርን መጻምድትን ዘድሓነ ምዃኑ ክነግረካ እንከለኹ ልበይ ብሓጎስ ይመልእ። ዋላ እኳ ውሃ ዘበለ ሓዳር እንተሃለወካ፣ እዛ መጽሓፍ ምስ ተንብብ ግን ዝሓሸ ፍቕራዊ ሓዳር ክህልወካ ከም ዝኽእል ከረጋግጸልካ እፈቱ። ሓዳር እቲ ዝዓበየ ትካል ወዲ ሰብ እዩ። እቶም ብሓዳሮም ቅሱናት መጻምድቲ ወትሩ ዕዉታት እዮም። ኣብ ህይወት ዕዉት ንምዃን ምዉቕ ሓዳር ወሳኒ ተራ ይጻወት። እዚ ድማ ቋንቋ ፍቕሪ መጻምድትና ብምዝራብ ቆፎ ፍቕርታትና ምምላእ ይጠልብ። ህይወት ሓዳር ንምቕያር ዝኽእል መንገዲ ንምኻድ ምንባብ ቀጽል። መጠንቀቕታ። ሓሙሽተ ቋንቋታት ፍቕሪ ምርዳእን ቋንቋ ፍቕሪ መጻምድትና ክንመሃር ምኽኣልን ሱር በተኻዊ ለውጢ ኣብ ባህርያት መጻምድትና ክንርኢ ንኽእል ኢና። ምኽንያቱ ሰባት ስምዒታዊ ቆፎ ፍቕሮም ምስ መልአ ባህርያቶም ይቕየር እዩ። ቅድሚ ነዞም ሓሙሽተ ቋንቋታት ፍቕሪ ምርኣይና ግን ሓደ ኣዝዩ መሰረታውን ኣደናጋርን ዝኾነ ፍጹም ተመክሮ ፈንጠዝያዊ ኩነተ ስምዒት ማለት ኣብ ፍቕሪ ምውዳቕ ክንርኢ ኢና። ኣብ ፍቕሪ ምውዳቕ። ብዘይ ቆጸራ እያ ኣብ ቤት ጽሕፈተይ መጽያ። ንጸሓፊተይ ን5 ደቂቕ ክትረኽበኒ ትኽእል እንተኾይና ተወኪሳታ። ንንያት ብሎሚ 8 ዓመት እየ ዝፈልጣ። ጓል 28 ዘይተመርዓወት ምልክዕቲ ወይዘሪት እያ። ምስ ብርክት ዝበሉ ኣወዳት ብፍቕሪ ዜራ እያ። ምስ ገሊኣቶም ን6 ዓመት፣ ገለ ድማ ንሰለስተ። መቸም ምስ ብዙሓት ድማ ካብዚ ዘይበዝሕ ግዜ ብፍቕሪ ዝዞረት ጓል እያ። እዛ ኣብ ዝምድናታታ ንዘጋጥምዋ ሽግራት ንምፍታሕ ቀጻሊ ቤት ጽሕፈተይ እትመላለስ፣ ምሉእ ስነ ስርዓት፣ እርንብቲ፣ ኣስሓኮ ዝስምዓ፣ ትኩርትን ፈቃርን ንያት ቴሌፎን ከይደወለት ወይ ብዘይ ቆጸራ መጽያትኒ ኣይትፈልጥን። ብዘይ ቆጸራ ናብ ቤት ጽሕፈተይ ክትመጽእ ፈጺሙ ዘይሕሰብ ተግባራት ንያት እዩ። ዚኣመላ ብዘይ ቆጸራ ክትመጽእ ዘገድድ ፈጺሙ ዘይስገር ጸገም ኣጋጢምዋ ኣሎ ኢለ ኣብ ሻቕሎት ኣተኹ። ንጸሓፊተይ እተው በልያ ክብላ እንከለኹ ገና ልዳት ማዕጾ ከይሰገረት ነብዓት ኣዒንታ ክፍርሻሕን ኣሕዛኒ ዛንታኣ ክትነግረንን ተጸበኹ። ብኣንጻሩ ንያት ፈለማ እያ ካብ ማሕፉዳኣ እተውጽእ ዘላ ጽብቕቲ ዕምባባ መሲላ ኣብ ቅድመይ ኣኽመስመሰት። "ከመይ ኣለኺ ንያት?" ካልእ ክብል እውን ኣይከኣልኩን። ዝነበረኒ ትጽቢት ብኣንጻር ኣብ ገጻ ዝሪኦ ዘለኹ ኮይኑኒ። "እምብዛ ጽቡቕ ኣለኹ። ኣብ ህይወተይ ከምዚ ዝበለ ሓጎስ ተሰሚዕኒ ኣይፈልጥን። እምርዖ ኣለኹ።" ሕልሚ ብዘምስል ኣዘራርባ ሻቕሎተይ ክበንን እናተፈለጠኒ፣ "እዋእ፣ ትምርዓዊ ኣለኺ? ጽቡቕ። እሞ ምስ መን መዓስ?" "ዳዊት እዩ ዝበሃል፣ ንመስከረም።" ተሃዊኻ መለሰትለይ። ከምኡ ኮይና ኣይትፈልጥን። ዋው፣ ኣዝዩ ባህ ዘብል እዩ። ንኽንደይ እዋን ብፍቕሪ ዜርኩም? ኣብ ገጻ ናይ ስክፍታ ምልክታት እናተነበ፣ ንወርሕን ክልተ ቐነን። ብርግጽ ዘሰንብድ እዩ፣ ግን ኣይተሃወኽኩን። ብድሕሪ እዚ ኩሉ ብፍቕሪ ዝዘርክዎን ዝበዝሐ ናብ መርዓ ንምብጻሕ ዝተኾልፈንን እዋናት ከነጻጽር እንከሎ፣ ኣነ ንባዕለይ ክኣምኖ ተሸጊረ ኣለኹ። ዳዊት ግን እቲ እንኮ ናተይ ንሱ ምዃኑ ተረዲእኒ እዩ። ክልቴና ካብታ ቀዳመይቲ ፍቕራዊት ቆጸራና ነዚ ሓቂ እዚ ፈሊጥናዮ ኢና። እዚ ክብለካ እንከለኹ ኣብታ ፋልመይቲ ለይቲ ኮናን ወዲእናዮ። ድሕሪ ክልተ ሰሙን ግን ዳዊት ንኽምርዓወኒ ሓቲቱኒ። ኣነ ከም ዝሓተንን ሕራይ ክብሎ ምዃነይ ንፈልጥ ነይረ። ትፈልጥ ዶክተር፣ ከምዚ ተሰሚዑኒ ይፈልጥኒ። ዝሓለፈ ፍቕራዊ ህይወተይ ትፈልጦ ኢኻ። ናብ መርዓ ንምብጻሕ ኣብ ዝሓቱኒ ግዜ ፈጺመ ሕጉስቲ ነበርኩን። ናይ ዳዊት ግን ካብ ናታቶም ዝተፈለዩ። ንሱ እቲ ንኣይ ዝተፈጥረ ሰብ እዩ። ኣብ ህይወታ ንመጀመርታ ግዜ ኢላትኒ ዘይትፈልጥ ብምስማዐይ እንታይ ከም ዝብል ጠፊኡኒ ገና ኣብ ምስትንታን እንከለኹ ኮፍ ዝበለትሉ መንኮርኮር ዘለዎ ኩርሲ ንቕድሚትን ድሕሪትን እናንቀሳቐሰት፣ እዚ ጽላለ ምዃኑ ይርዳእኒ። የግዳስ ኣዝየ ተሓጒሰ ኣለኹ። ኣብ ሙሉእ ዕድመይ ከምዚ ሓጎስ ተሰሚዕኒ ይፈልጥን። ሓውሲ ንበይና ተዛረበት። ንያት እንታይ ኣጋጢመዋ ክኸውን ይኽእል? ብርግጽ ኣብ ፍቕሪ እያ ወዲቓ። ኣብ ኣእምሮኣ ዳዊት ኣብዛ ዓለም መወዳድርቲ ዘይብሉ ፍሉይ ፍጡር እዩ። መዓልትን ለይትን ብዛዕባኡ ትሓስብ። ዳዊት ኣብ ሕሉፍ ህይወቱ ክልተ ግዜ ተመርዒ ምፍትሑን ሰለስተ ቆልዑ ከም ዘለዎን ካብ ሰለስተ ስራሕ ከም ዝተሰጎገን ንንያት ዝጠቅም ጉዳይ ኣይኮነን። ኣፍቂራ እንድያ። ንያት ኣብዚ ሕጂ ግዜ ኣዝያ ሕጉስቲ እያ። ምስ ዳዊት ሙሉእ ዘመን ህይወታ ብሓጎስ ዝተመልአ ከም ዝኸውን ከይተጠራጠረት ተኣማሚና ኣላ። ኣብ ፍቕሪ ምውዳቕ ከምኡ እዩ ዝገብር። እዚ ግና ሓቂ ድዩ? ነባሪ ዲኻ? መብዛሕትና ንመርዓ እንውስን ፍቕራዊ ተመክሮና ኣብ ግምት ኣእቲና ኢና። ኣብ ህይወትና ብግዳማዊ ጠባያትን ብሰብኣዊ መንነትን ኤሌክትሪክ ከም ዝሓዘና ኮይኑ ክሳብ ዝስማዓና ኣብ ሃለፍታ ዘእትወና ሰብ ንረክብ ኢና። ናይ ፍቕሪ ደወልና ብዘይተረዳእና መንገዲ ከም ዝድወል ዝገብር ሰብ። ነዚ ምስ ረኸብና ተቐዳዲምና ዕድመ ብምቕራብ ናብ ፍቕሪ መዘናግዒታት ቦታታት ንኸይድ። ባጀትና ክሳዕ ዘፍቅዶ ድማ ንሕጎስ። ኣብዚ እቲ ዘገድሰና እቲ ዝብላዕን ዝስተን ዘይኮነ እቲ ሰብ እዩ። እዚ ዝስማዓኒ ዘሎ ስምዒት ናይ ብሓቂ ዶ ይኸውን እናበልና ክንሓስብ ዕረፍቲ ንስእን። እዚ ንዝቕጽሉ ተኸታተልቲ መዓልትታት ጸላዕላዕ ይብለና። ሸውሃትና ንዕጾ። ምስ ዝኾነ ሰብ ምስምማዕ ንስእን። ውሽጥና ባዕሉ ኣብ ፍቕሪ ወዲቐ ኣለኹ ናብ ምባል ይበጽሕ። ሓጎስን ሻቕሎትን ይተሓዋወሰና። ስምዒትና ሓቂ ምዃኑ ክርዳኣና ምስ ጀመረ ንበይንና ንስሕቕ። ሳሕቲ እውን ንነብዕ። ፍቕሪ ከምኡ እዩ ዝገብር። ነቲ ኣብ ከምዚ ደረጃ ዘብጽሓና ሰብ ከም ናትና ስምዒት ክህልዎ እናተተስፈና ፍቕርና ክንነብሮ ንህወኽ። ኩነታት ከምቲ ዝተጸበናዮ እንተዘይኮይኑ ነቲ ዘፍቀርናዮ ሰብ ከነእምን ዘይንፍንቅሎ እምኒ የለን። ፈጺምና እውን ሕራይ ከይበለ ኣይንዓርፍን። ኩሉ ዘረባና ብዛዕባ መርዓ ጥራይ ይኸውን። ምኽንያቱ ፍቕሪ መሰረታዊ ነገር ንመርዓ እዩ ኢልና ስለ ንኣምን። ናይ ቅድሚ መርዓ ሕልምታት ፍቕራዊ ፍስሃ ጥራይ እዩ። ኣብ ፍቕሪ ወዲቕካ ክሳብ ዝሃለኻ ካልእ ክትሓስብ ጸገም እዩ። ኣብ ጥርዚ ፍቕራዊ ፈንጠዝያ ክሳብ ዝሃለኻ ልዕለ ንቡር ሓጎስ እዩ ዝስምዓካ። ነንሓድሕድካ ሕሉፍ ብሕተት ይስምዓካ። እዚ ማለት ዘፍቀርካዮ ሰብ ናይ በይንኻ ጥራይ፣ እታ ጓል እውን ዘፍቀረቶ ሰብ ናይ በይና ጥራሕ። ንግሆ ካብ ጥዑም ድቃስካ ኣብ እትትስኣሉ ቀዳመይቲ ክትሪኣ እትደሊ ሰብን ኣብ ኣእምሮኻ እትቕጀለካን ሰብ ንሳ ጥራይ እያ። ብሓደ ንምዃን ብዙሕ ትብህግ። ግዜኻ ብሓደ ኣብ እተሕልፈሉ ግዜ ኣብ ገነት ከም ዘለኻ እዩ። ኣብ ጎደና ኢድ ንኢድ ተተሓሒዝካ ምጓዓዝ ዑደት ደምካ ብሓደ ዝውሕዝ ዘሎ ኮይኑ ይስምዓካ። ሕሉፍ ሓሊፉ ህርመት ልብኻ ብሓደ ከም ዝሃርም ትምስክር። ጓል ኮይና ኣብ ፍቕሪ እንተወዲቓ እሞ ኩሉ ህዝቢ ዓለም ኣብ ኣንጻራ ደው ኢሉ ኣይትምርዓውዮን እንተ ዝብላ እውን ኣይትሰምዕን። ንሳ ንበይና ኣንጻር ዓለም ደው ክትብል ኣይትጽገምን። ፍቕሪ ጅግና እዩ ዝገብረካ። ኣብ ናይ ፍቕሪ ስምዒት እንተ ደኣ ሃሊኻ መጻምትኻ ጌጋ ዘይርከባ ፍጽምቲ ሰብ ኮይና እያ ትረኣየካ። ኣዕሩኽ፣ ስድራ ቤትን ካልእ መቕርብን ብዛዕባኣ ዝህቡኻ ዝኾነ ይኹን ርእይቶ ፈጺሙ ኣብ ግምት ኣይኣቱን። ወላ ሓቂ ይኹን። ኣደ ሓበላ ዓይኒ ትሓብእ፣ ፍቕሪ ግን ዘየላ ዓይኒ ከም ዘላ ገይሩ እዩ ዘርእየካ። ንኣደ ዝረኣያ ጸገም ንዓኻ ኣይረኣየካን። ብዛዕባ ዘፍቀርካያ ሰብ ክትዛረብ ፈጺምካ ኣይትርብርብን። ኣብ ዓለም ናይ መወዳእታን መጀመርታን ዝበለጸት ሰብ ንሳ እያ። ኣብዚ ክቱር ናይ ፍቕሪ ኩነተ ስምዒት እዩ ድማ ፍቕሪ ዕውር እዩ ዝበሃል። እዚ ኩሉ እናኾነ፣ እዚ ክቱር ናይ ፍቕሪ ሃነይነታዊ ስምዒት ልቢ ወለድ እምበር ክውን ሓቂ ኣይኮነን። ዶክተር ዶሮቲ ቴኖቭ ክኢላ ስነ ኣእምሮ ኮይኑ፣ ኣዝዮም ብዙሓት ናይ ፍቕሪ መጻምድቲ ካብ ዝገበሩ ዶክተራት ሓንቲ እያ። ንሳ ኣብ ሓደ ካብ መጽናዕታ፣ ገምጋማዊ ዕድመ ክቱር ፍቕራዊ ስምዒት 2 ዓመት እዩ ትብል። ኣብ መጻምድቲ ብዝገበረቶ መጽናዕቲ ወሲኻ፣ እቲ ፍቕሪ ብምስጢር ዝተታሕዘ እንተኾይኑ ዝሓሸ ዕድመ ኣለዎ ትብል። ስምዒታዊ ኩነተ ፍቕሪ በብቑሩብ ክነፍስ ምስ ጀመረ፣ ዓይንና ይኽፈት እሞ ጉድለታት እነፍቅሮ ሰብ ጎሊሑ ክረኣየና ይጅምር። እቲ ኣዝዩ ጥዑም ባህርያት እንብሎ ዝነበርና ፈጺሙ ምስ ናትና ዘይቃዶ ምዃኑ ከነቕልብ ግዜ ኣይወስድን እሞ፣ ናብ ዘየድሊ ቆይቁን ግርጭትን ንሰግር። እቶም ደቀቕቲ ኮይኖም ዝረኣዩና ዝነበሩ ፍልልያት ከክንዲ እምባ ኮይኖም ይረኣዩና። እቲ ኣደ ክትሓብኦ እትኽእል ነገራት ጎሊሑ ይረአ እሞ፣ ብድፍረት ኣብ ቅድሚ መዛኑና መቕርብናን ደው ክንብል ኣብ ዘይንኽእለሉ ደረጃ ንበጽሕ። እቲ ኩሉ ኣብ ክቱር ፍቕራዊ ሃነይነታ ኮይንና ብዛዕባ ዘፍቀርናዮ ሰብ ዝደረፍናዮ ምድግጋሙ ንስእን። ኣብዚ ተባዕታይን ኣንስታይን የብሉን፣ ንኹላትና ማዕረ እዩ። እቲ ኩሉ ናእዳን ኣድናቖትን ናበይ ከም ዝኸደ እንድዒ፣ ከም ዝስዕብ መዓልታዊ መቑንን ህይወት ይኸውን። ኣብ ዝተጠቐምካሉ መዘርገፍ ንምንታይ ጸጉሪ ትገድፍ? ሶፍት ናይ ሽቓቕ ከመይ ገይሩ ኣብ ጸጋማይ ወገን ይኸውን? ክዳውንትኻ ንምንታይ ብግቡእ ኣብ መስቀሊኡ ዘይገበርካዮ? ክዳውንቲ እናሓጸብኩ ንምንታይ ቆልዓ ክትሕዝ ኣይከኣልካን? ኣስቤዛ ከም ዘየለ እናፈለጥካ ገንዘብ ክትበኒ ይከኣልካን? ንምንታይ ኩሉ ግዜ ክሳዕ ዝብለካ ትጽበየኒ? በርበረ በዚሑ፣ ዋላ ሽሮ ቀጢኑ ኣይትብለንን? ወድና ትማሊ ሽልማት ናይ ትምህርቲ እናወሰደ፣ ንስኻ ግን ምስ ኣዕሩኽትኻ ቆጸራ ስለ ዝነበረካ ናብኡ ኸድካ። ንምንታይ? ኣየናይ እዩ ዝዓብየካ? ዕለተ ልደተይ ንምንታይ ይርሳዕ? ርእስኻ ምስ ተሓጸብካ መስትያት ኣይወልወልካዮን። ወዘተ ወዘተ። ንስኻ ብወገንካ ንምንታይ ምሳሕ ኣብ ግዜኡ ይሰራሕክን? ቆልዑ ንምንታይ ትምህርቲ ይሓምቁ? ንምንታይ ደይ ለይትን ቀትርን ክሳብ ደም ዝሸይን ዝሰርሕ ዘለኹም? ኣብ ገዛ ኮፍ ኢልካ ሓቅኺ ገንዘብ ብምንታይ ይመጽእ ኣሎ ስለ ዘይትፈልጢ 10 ግዜ ዕቁብ ዶ ገለ እናበልኪ ገንዘብ ምዝራው። ቆልዑ ብግዜኦም ኣይተመስሑን ንምንታይ? እንታይ ዓይነት ዓይኒ ዘይብሉ ጣይታ ኢኺ ሰንኪትኪ? ካብ ስራሕ ኣብ ዝኣትወሉ ግዜ ንምንታይ ኢኺ ካልእ ስራሕ ትሕዚ? ንምንታይ ዲኺ ብገዛ ትውዕሊ? ንኣደይ ጸጉራ ቆንንያ ኢለኪ ንምንታይ ኣይከድክያን? ወዘተ ወዘተ። እንቋዕ ናብ ክውንነታዊ ናብራ ሓዳር ብሰላም ተመለስካ። እዚኡ ናብራ ሓዳር ኣዝዮም ዝፋቐሩ ፍቑራት ናብ ዘይፋለጡ ጸላእቲ ዝቕየርሉ ክስተት። እቲ ቅዱስ ቤት ክኸውን ዝግብኦ ሓዳር ናብ ዓውደ ውግእ ዝቕየረሉ ሓቀኛ ዓለም። መን ድምጹ ኣስምዐ ናይ ስልጣን ቁርቁስ። ኣብ ሓዳር እቲ ናይ ፍቕሪ ተመክሮ ናበዩ ዝኸይድ? ናብ ደረጃ ዕብዳን ዝበጽሐ ሃነይነታዊ ፍቕሪ ዓጀውጀው እዩ ንምባል ዘየድፍር ኣይኮነን። እቲ ሓቂ ግን ንሱ እዩ። እቲ ስም ነፍቅሮ ሰብ ከም ደርፊ እንደጋግመሉ ጥዑም ሕልማዊ ዓለም ናብ ስሙ ኣይትዘክሩለይ ደረጃ ክወርድ ዝገብር ኩነት ግን እንታይ እዩ? ብዙሓት ሰባት ንሓዳር ክውንጅሉ ምስማዕ ንቡር ሓቂ እዩ። ግደ ሓቂ፣ ድሕሪ እዚ ኩሉ ዝሓለፈ ሃተምተም ንፍቕሪ ከም ዝተታለልና ተረዲኡና ክንሓርቕ ንቡር እዩ። እቲ ምትላል ባዕልና ዝኣተናዮ ስለ ዝኾነ ግን እንኸሶ ኣካል የብልናን። ከም ደም ስኒ ምውሓጡ ጥራይ ኢና ንመርጽ። በቃ ኣኸለ። ናይ ብሓቂ ግን ፍቕሪ ኣብ ሓዳር ክርከብ ይከኣል ድዩ? ናይ ግድን እምበር። እቲ ጸገም መንቅብ ናይ ሓበሬታ እዩ። እቲ ሕማቕ ሓበሬታ ክቱር ፍቕራዊ ሃነይነታ ንኹሉ ግዜ ዝነብር ስለ ዝመስለና እዩ። ሃነይነታ ፍቕሪ ጸሓይ ምስ በረቐት ዝሃፍፍ ዛዕዛዕታ እዩ። ጸሓይ ክትዓርብ እንከላ ኸዓ ምስኣ ይሃፍፍ እሞ ካልእ ዓለም ክንቅይር ንሃርፍ። እንደገና ናብ ካልእ ዛዕዛዕታ ትሰጋገር። ፍቕሪ ዝጎደሎ ሓዳር ብርሃን ከም ዘይብሉ ገዛ እዩ። ፍቕሪ ዘይብሉ ቤት እናሃለወካ ሓዳር ክትቅጽል ምፍታን እናሻዕ ከም ዝጉዳእ ቁስሊ እዩ። መንፈስ ቤትካ ክትሕሉ ክትብል መንፈስካ ከም ምቕታል እዩ። ካብዚ መንፈስካ እናቐተልካ ዝንበር ዝመስለና ሓዳር ግን መንፈስና ናብ ዝቐስነሉ ኩነት ዝቕይር ዝቐለለ መንገዲ ኣሎ። ንሱ ድማ ቋንቋ ፍቕሪ እዩ። ቀዳማይ ቋንቋ ፍቕሪ፣ ቃለ ምስክርነት። ማርክ ትዌይ ሓደ እዋን ከምዚ ኢሉ ነይሩ፣ "ብጽቡቕ ናዳ ን2 ወርሒ ክነብር እኽእል እየ።" ማርክ ትዌይን ንዝበሎ ቃል ብቓሉ እንተወሲድናዮ ኣብ ዓመት ሽዱሽተ ግሩማት ኣድናቖት ወይ ቃለ ምስክርነት ቆፎ ፍቕሩ ብምምላእ ጽቡቕ ከም ዝስምዖ ይገልጽ። ምናልባት ካብ መጻምድትና ካብኡ ንላዕሊ ንደሊ ንኸውን። ሓደ ካብ ኣገባባት ስምዒታዊ መግለጺ ፍቕሪ ምኡዛት ቃላት ምጥቃም እዩ። ንጉስ ሰሎሞን "መልሓስ ናይ ህይወትን ሞትን ሓይሊ ኣለዋ" ይብል። ብዙሓት መጻምድቲ ካብ ዘይጥቀምሉ ዘገርም ሓይሊ ፍቕሪ እምበኣር ሓድሕድ ብቓል ምድንናቕ እዩ። ንሕና ከም ሕብረተሰብ ንዝሞተ ጥራይ እንንእድ እነድንቕ ዘገርሞ ሕብረተሰብ ኢና። ንቖልዓ፣ ንመጻምድትና፣ ንኣብ ትሕቴና ዝሰርሑ ሰራሕተኛታት፣ ንጎረባብትና፣ ንተምሃሮና፣ ንሕሙማትና፣ ንዓሩኽትናን መሓዙትናን ኮታስ ንዝኾነ ሰብ ኣብ ዝገበርዎ ንጥፈታት ኣድነቕቲ ክንከውንን ንዝተጋገዩ ብልዙባት ቃላት ንምእራምን መተካእታ ዘይብሉ መግለጺ ፍቕሪ እዩ። ጥዑም ዘረባ ካብ መግቢ ከም ዝምረጽ ቀዳሞት ኣቦታትናን ኣዴታትናን ይኣምኑሉን ይጥቀምሉን ነይሮም እዮም። ሕጂ ኸ? ናይ ኣድናቖት ቃላት ኣዝዮም ሓያላት መረዳድኢ ቋንቋ ፍቕሪ እዮም። ብናእዳ ልቡ ዘይስበር ዕቡይ የለን። ብኣዝዩ ቀሊል መንገዲ ኸኣ ክንጥቀመሎም ንኽእል። ንኣብነት፣ "እዛ ኻምቻ ኣዝያ ተጸብቐልካ። ነዛ ኽዳን ክትክደን እንከለኺ ክንድዚ ክትጽብቒ? ንነብስኺ እንቋዕ ንኾንኪ ትርእያ። ኳሬንቲ ዝኾነት ቡን ኢኺ ኣስቲኽኒ። ቋሕ ኢለ ክውዕል እየ። ኣብ ዓለምታ ዝበለጸት ከሻኒ ጸብሒ ክትኮን ኣለኪ። ጸብሕኺ ኣመና ምቁር እዩ። ሎሚ መደቀሲ ቆልዓ ብምንጻፍካ ኣዝየ ተሓጒሰ። ንጓልና መጽሓፍ ናይ ፊደላት ብምግዛእካ ከመይ ተሓጒሰ ትፈልጥ? ክዳን ቆልዓ እናሓጸብኩ ቆልዓ ከተዛውሮ ብምውሳድካ ስራሕ ቀልጢፈ ወድየ። ምሳሕ እኳ ሰሪሐ ጽቡቕ ሓጊዝካኒ። ጓሓፍ ብምጓሓፍኪ ልዕሊ መጠን ተሓጒሰ። ኣብ ስራሕ ኣብ ጎነይ እንተዘይትውዕል እኳ ብምሒር ብዝሒ ስራሕ ምተጸለልኩ። የቐኒየለይ፣ ብልቢ እየ ዘፍቅረኪ።" ወዘተ ወዘተ። እዞም ኣብ ላዕሊ ዝተባህሉ ኩሉ እንተ ደኣ ተባሂሉ ፍቕራዊ ኩነታት ሓዳር እንታይ ክመስል ይኽእል እስከ ንገምት? ስለዚ ኣብ ሓዳርና ቀጻሊ ፍቕራዊ ቃለ ምስክርነት እንተተወሃሂብና ምዉቕን ጥዑምን ሓዳር ክንምስርት ቀሊል እዩ። መልሓስ ዓጽሚ ትሰብር፣ ዝተሰብረ መንፈስ ከኣ ትጽግን። መልሓስና ንምንታይ ነውዕላ ናትና ምርጫ እዩ። ነዊሕ ዓመታት ይገብር ማዕጾ ናይ ቤት ጽሕፈተይ ብኽፉቱ ኮፍ ኢለ ነበርኩ። ሓንቲ ኣብ ኣፍ ደገ ቤት ጽሕፈተይ መጺኣ ደው ብምባል ድሕሪ ምዉቕ ሰላምታ፣ "ገለ ደቓይቕ ይህልወካ ዶ?" በለትኒ እሞ ከም ዘሎኒ ሓቢረ ኮፍ ክትብል ዓደምክዋ። ኮፍ ድሕሪ ምባል፣ "ዶክተር፣ ኣነ ሓደ ጸገም ኣጋጢሙኒ ኣሎ። ሰብኣየይ ንዓራትና ሕብሪ ክለኽዮ ኣይከኣለን። ለኸዮ ካብ ዝብሎ ድሮ 9 ወርሑ ቀሪቡ። ንኽለኽያ ኩሉ ዝከኣለኒ ዘበለ ገይረ ክለኽያ ግን ኣይከኣለን። መጀመርያ ምናልባት ተጋጊ ኣትያ ከይትኸውን ንኸረድኣ ብምባል፣ ስምዕኒ ዝሓፍተይ፣ ኣነ ናይ ዓራት ሕብሪ ምልካይ ኣማኻሪ ኣይኮንኩን። ንምንታይ ትሓትኒ ኣለኺ ኣይተረድኣንን። ግን ደሓን ቀጽል እስከ" በልክዋ። "እወ ተረዲኡኒ ኣሎ። ካብ ገዛ ንሱ ከይፈለጠ ስለ ዝመጻእኩ ናብ ጉዳየ ክኣቱ ኢለ እየ እምበር ኣይተጋገኹን። ክትፈልጥ ዶክተር፣ ሎሚ ቀዳም ዓራትና ሕብሪ ክለኽያ ዝበለጸት መዓልቲ እያ ነይራ። ምኽንያቱ በዓል ቤተይ ምሉእ መዓልቲ ኣብ ገዛ ውዒሉ። ናይ ስራሕ ኮምፕላሴንኡን መኪንኡን ሓጺቡ ከብቅዕ ዓራት ሕብሪ ክለኪ ግን ዓቐብ ኮይናቶ።" ትቕብል ኣቢለ፣ "እዋእ፣ ናይ ስራሕ ክዳውንቱን መኪንኡን ባዕሉ እንተሓጺቡ ደኣ ንስኺ እንታይ ክትገብሪ ውዒልኪ ማለት እዩ? ማለተይ እንታይ ክትሰርሒ ውዒልኪ?" ምስ በልክዋ ክትጽበየኒ ከም ዝጸንሐት ብፍጥነት፣ "ናብቲ ዝሓጽበሉ ዝነበረ ቦታ መጽየ?" "ተኽለ፣ ፈጺምካ ክትርድኣኒ ኣይከኣልካን። ሎሚ እኹል ግዜ ከለካ ዓራትካ ሕብሪ ከይለኸኻያ ውዒልካ። መኪናኻ ግን ተሓጻጽባን ትወላውላን ኣለኻ ኢለዮ።" እዚ ዘረባ ብዘይ ሕፍረት ኣፍ ልባ ነፊሓ እያ ትዛረበኒ ነይራ። ኣነ ኸኣ፣ "እዋእ፣ እሞ በዓል ቤትኪ ዓራትኩም ለኺዋ ዶ መወዳእትኡ?" "እንተዝለኸያ ደኣ እንታይ ይዛረበኒ ኣሎ? ሕጂ እንታይ ከም ዝገብር ኣይተረድኣንን ዘሎ።" "እሞ ስምዕኒ እንዶ፣ መኪናኹም ምሕጻቡን ምውልዋሉን ከ ተቓዊምክዮ ዲኺ?" "ኖ፣ ኖ፣ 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 ንሱ ደኣ ኣይተቓወምክዎን። እታ ዓራት ግን ክትልከስ ደልየያ። ክትልከ ከም ዝደሊ ኸኣ ጽቡቕ ገይሩ ይፈልጥ እዩ። ኣነ ክሕጎስ ግን ኣይደለየንን።" ድሌታ እናተረድኣኒ ክመጽእ ስለ ዝጀመረ ተወሳኺ ሕቶታት ከስዕበላ ተተባባዕኩ። "ስምዒ እሞ ክብርቲ ወይዘሮ፣ በዓል ቤትኪ ዝኾነ ንዓኺ ዘሐጉስ ነገራት ገይሩ ይፈልጥ ዶ?" "ከመይ ማለት ዶክተር?" ብኣተኩሮ እናጠመተት ንሕቶይ ብሕቶ መለሰቶ። ኣነ ድማ ኣስዕብ ኣቢለ፣ "ዝተኣከበ ጓሓፍ ምጉሓፍ፣ ዝደቀሰሉ ዓራት ምንጻፍ፣ ዝተመገብክሉ ንብረት ናብ ክሽነ ምእታው፣ ቢል ናይ ኤሌክትሪክ ምኽፋል፣ ኮታስ ናይ ገዛ ስራሓት ይሰርሕ ዶ?" "እወ፣ ይሕግዘኒ እዩ። እዞም ዝበልካዮም መብዛሕትኦም ይገብሮም እዩ" በለትኒ ዓይኒ ዓይነይ እናጠመተት። "ኣሃ፣ ስለዚ ኣነ ክልተ ርእይቶታት ክህበኪ እየ። ቀዳመይቲ፣ እዛ ናይ ዓራት ምልካይ ጉዳይ ፈጺምኪ ከይተልዕልያ። ክደግመልኪ እየ፣ ፈጺምኪ ከይተልዕልያ።" ነብሳ ከም ገለ እናገበራ፣ "እዚ እሞ ፈጺሙ ክኸውን ከም ዘይክእል ርዱእ እንድዩ?" ኣፋ እናጎምጸጸት ዘይምሕጓሳ ገለጸትለይ። ዕላማ ፍቕሪ እትደልዮ ነገር ምርካብ ዘይኮነ፣ መጻምድትና ዝሕጎሰሉ ነገር ምግባር እዩ። ሰሚዕኪ ክብርቲ ሓፍተይ? በዓል ቤትኪ ዓራትኩም ክትልከ ከም እትደሊ ይፈልጥ እዩ እንዲኺ ትብልኒ ዘለኺ። ስለዚ ፈጺምኪ እዚ ጉዳይ ክትደግምዮ የብልክን። ምኽንያቱ ሓንሳብ ፈሊጥዎ እዩ። ካልኣይ ርእይቶይ እንታይ ይመስለኪ? በዓል ቤትኪ ዝኾነ ጽቡቕ መሲሉ ዝተራእየኪ ነገራት ክገብር እንከሎ ናይ ቃላት ናእዳ ክተስዕብሉ ኣለኪ። ንኣብነት፣ ጓሓፍ ናብ ናይ ጓሓፍ መኪና ከብጽሕ እንከሎ፣ "ተኽለ፣ ብልበይ እየ ዝብለካ ዘለኹ፣ እዚ ጓሓፍ ክትጉሕፍ እንከለኻ ኣዝየ እየ ዘድንቐካ" በልዮ ኢኺ። ፈጺምኪ፣ "ተኽለ፣ እዚ ጓሓፍ ክትጉሕፎ እንከለኻ እዞም ሃመማ ተቐቢሎም ክወስድልካ ቁሩብ እዩ ዝተርፎም" ክትብልዮ የብልክን። ናይ ኤሌክትሪክ ቢል ክኸፍል እንከሎ ኣብ መንኩቡ ሒዝኪ፣ "ተኽለ ሓወይ፣ እዚ ናይ ኤሌክትሪክ ቢል ክትከፍል እንከለኻ ኣመና እየ ዝሕጎስ። ምኽንያቱ ከምኡ ዝገብሩ ሰብኡት ውሑዳት እዮም። ንስኻ ፍሉይ ሰብ ኢኻ" ኢልኪ ኣብ ምዕጉርቱ ስሕም ኣብልዮ። ኣብ ነፍሲ ወከፍ ዝገብሮም ስራሓት ናይ ቃል ኣድናቖት ሃብዮ ኢኺ። እዛ ወይዘሮ ክትሰምዓኒ ብምጽናሕ ግርጭ ኢላ፣ "እዚ ትብለኒ ዘለኻ ከመይ ገይሩ ዓራትና ክለኽያ ከም ዝኽእል ኣይተረድኣንን ዘሎ።" "ደሓን፣ ሓገዘይ እንዲኺ ሓቲትኪ ዘለኺ፣ ንሱ እዩ ሓገዘይ፣ ብናጻ ኢኻ" ኢለያ ከም ዝወዳእኩ ብገጸይ ሓበርክዋ። ካብ ቤት ጽሕፈተይ ክትወጽእ እንከላ ሕጉስቲ ነበረትን። ድሕሪ ናይ ሰለስተ ሰሙን ግዜ ግን እታ ወይዘሮ ናብ ቤት ጽሕፈተይ ተመለሰት እሞ እታ ዝሃብክዋ ሓሳባት ከም ዝሰርሐት ነገረትኒ። ካብ ጭቕጭቕቲ ቃላት ናይ ኣድናቖትን ናእዳን ቃላት ማዕረ ክንደይ ኣገደስቲ ምዃኖም ብግብሪ ከም ዝተማህረት ኣረጋጊጻትለይ። ንባዕላ እውን ኣረጋገጸት። እዚ ክብል እንከለኹ ንመጻምድትና ንሕና ክስራሕ ንእንደልዮ ነገራት ንምስራሕ ሸሓጥቲ ቃላት ንጠቐም ማለት ኣይኮነን። ዕላማ ፍቕሪ እትደልዮ ነገር ምርካብ ዘይኮነ፣ መጻምድትኻ ዝሕጎሰሉ ነገር ምግባር እዩ። ግደ ሓቂ፣ ፍቕራዊ ቃለ ምስክርነት ብርቱዕ ድምጺ ፍቕሪ እዮም። ናእዳ ኣብ እንረኽበሉ ግዜን ሓድሕድ ክንለዋወጦ እንከለናን ሓጎስ ይፈጥረልና እዩ። ኣብ ክውን ነገር መጺእና ክንሪኦ እንከለና እውን ናእዳ ንዝህበና ሰብ ዓጸፌታ ክንመልሰሉን ንእኡ ባህ ዘብሉ ነገራት ክንገብርን የተባብዑና እዮም። ንኽወድቕ ዝደለኻዮ ሰብ እኳ ብናእዳ ከተውድቖ ይከኣል እዩ። እዚ ግን ንኣና ረብሓ የብሉን፣ ምጥቃሙ እውን ኣየድልየናን እዩ። ኣተባባዕቲ ቃላት። ናይ ቃል ናእዳ እቲ እንኮ ንመጻምድትና ክወሃብ ዝኽእል ፍቕራዊ ቃለ ምስክርነት እዩ። ካብ ወሰንቲ ላህጃታት ፍቕራዊ ቃለ ምስክርነት ሓደ ኣተባባዒ ቃላት ምጥቃም እዩ። ኩላትና ከም ሰባት ገለ ውሕስነት ዘይስማዓና ህሞት ኣሎ። ትብዓት ንስእን። ትብዓት ካብ ምስኣን ዝተላዕለ ድማ ካብቲ ክንገብሮ እንሓስብ እወታዊ ነገራት ቀጻሊ ንድሕሪት ክንጉተት ንረአ። ስለዚ እምበኣር ዘይስተውዓልናሉ ሕቡእ ዘይውሕስነታዊ ስምዒት መጻምድትና ንናትና ናይ ምትብባዕ ቃላት ክጽበ ኣስኪኡ ክህሉ ይኽእል እዩ እሞ ኣድህቦ ምሃብ ኣድላዪ እዩ። ኤልሳ ቀጻሊኣ ክትጽሕፍ እትደሊ። ነዚ ክሕግዛ ዝኽእል ኣብ ዳሕረዎት ናይ ኮሌጅ ትምህርታ ብዙሓት ናይ ጋዜጠኛነት ኮርሳት ወሲዳ። ኣብ ሓጺር ግዜ እውን ካብቲ ቀንዲ ትምህርታ ዝኾነ ታሪኽ እቲ ናይ ምጽሓፍ ድሌታ ከም ዝዓዝዝ ከተስተውዕል ክኢላ ነበረት። ኮይኑ ግን ካብ ታሪኽ ናብ ጋዜጠኝነት ክትቅይር ግዜ ብምብላዓ ኣይሰለጣን። ቅድሚ ምምርዓዋን ቅድሚ ቀዳማይ ቆልዓ ምውላዳን እውን ብርክት ዝበሉ ዓንቀጻት ጽሒፋ እያ። ካብ ዕለታት ሓደ መዓልቲ ናብ ሓደ መጽሔት ሓንቲ ዓንቀጽ ሰደደት እሞ ኣሉታዊ መልሲ ምስ ተዋህባ ተስፋ ቆሪጻ ኣይቀጸለቶን። ሓዳር ተደሪቡ ኸዓ ድሌታ ኣብ ገዛ ምስኣ ዓጽያቶ ኮፍ በለት። ምስ ግዜ ግን ደቃ ስለ ዝዓበዩን ተጽዕኖ ሓዳር ቁሩብ ክፍኹሰላ ምስ ጀመረን ናብ ድሌታ ተመሊሳ ክትሓናጥጥ ጀሚራ ትርከብ። ከሰተ ሰብኣይ ኤልሳ ንናይ በዓልቲ ቤቱ ናይ ምጽሓፍ ድሌት ኣብ መጀመርታ መርዕኦም ኣድህቦ ክህቦ ኣይከኣለን። ንሱ ኣብ ናይ ውልቁ ስራሕ ናብ ዝለዓለ ደረጃ ሓላፍነት ክበጽሕን ንናብርኦም ዝኸውን ነገራት ኣብ ምቅርራብን ዝተጸምደ ህርኩት በዓል ሓዳር እዩ። ምስ ግዜ ግን መቐረት ህይወት ኣብ ስራሕ እትረኽቦ ደረጃ ሓላፍነት ዘይኮነስ ኣብ ገዛኻ እትፈጥሮ ፍቕራዊ ዝምድናታት እዩ ዝምርኮስ ዝብል መደምደምታ በጽሐ። በዚ ምኽንያት ድማ ንኤልሳን ድሌታታን ግዜ ክህቦም ወሰነ። ኣተግበሮ እውን። ሓደ ምሸት ድማ ኣብ ከብሕታት መጻሕፍቶም እናፈተሸ እንከሎ ናይ ኤልሳ ናይ ቀደም ዓንቀጽ ኣንበበ። ብዘንበቦ ክኣምን ኣይከኣለን። ናብቲ ኤልሳ እተንብበሉ ዝነበረት ጽምው ክፍሊ ብምኻድ፣ "እዋ፣ ምንባብኪ ክኾላለፍ ሕማቕ ይስምዓኒ። ሓደ ነገር ግን ግድን ክነግረኪ ደልየ ኣለኹ። ብዛዕባ በዓል ከመይ ጌርካ ተብዕል ዝጸሓፍኪ ዓንቀጽ ሕጂ ኣንቢበ ወዲአ እያ። ኤልሱ፣ ንስኺ ኣዚኺ ንፍዕቲ ጸሓፊት ኢኺ። እዚ ናይ ግድን ክሕተም ኣለዎ።" "ዋ፣ ናይ ብልቢ ዲኻ ከሲት?" ኤልሳ ተንብቦ ዝነበረት መጽሓፍ ዓጺፋ ብተመስጦን ብናይ ምጥርጣርን መንፈስ ሓተተቶም። "ብርግጽ ሓቀየ፣ እዚ ኣዝዩ ድንቂ ነገር እዩ ኤልሱ።" ኣብ ገጹ ጸሓይ በሪቓ ነበረት። ከሰተ ዘረብኡ ወዲኡ ካብቲ ክፍሊ ምስ ወጸ ኤልሳ ምንባባ ኣይቀጸለቶን። መጽሓፋ ኣብ ሰለፋ ብምዕጻፍ ን30 ደቓይቕ ዝኣክል ብዛዕባ እቲ በዓል ቤታ ንመጀመርታ ግዜ ዝበላ ናይ ኣድናቖት ቃላት ብውሽጣ ደገመቶ። ከምቲ በዓል ቤታ ገይሩ ዝረኣዮ ካልኦት ብኸምኡ ክርእይዎ ድማ ተመነየት። ኣብታ ህሞት እቲኣ ግን እቲ ናቱ ቃላት መንፈሳ ሓፍ ኣበሎም። ነቲ ቅድሚ ዓመት ካብ ሓደ መጽሔት ዝተነጸገቶ እኳ እንተዘከረት፣ በዚ በዓል ቤታ ሓሳብ ዘስምዓ ጥዑም ቃላት ጥራይ፣ "ሎሚ ኣነ ካልእ ሰብ እየ፣ ተለዊጠ እየ" ኢላ ኣዋደቐቶም። ብርግጽ ሓቃ እያ። ሎሚ ንሳ ካልእ ሰብ እያ። ቅድሚ ማይ ክትሰቲ ኢላ ካብ ቦታ ንባባ ሓፍ ምባላ ድሮ ሓደ ነገር ወሲና ነበረት። ዓንቀጻ ከምቲ በዓል ቤታ ዝበላ ንገለ መጽሔታት ክትህበን እሞ ክሕተም እንተኽኢሉ ክትርኢ። ንመጻምድትና ናብቲ ዝደልዮ ነገር ብምትኳር ኣተባባዒ ዘረባ እንተሂብና ኣብ ሓዳርናን መጻምድትናን ተኣምር ክንርኢ ንኽእል ኢና። ከሰተ ዝሃቦ ናይ ኣድናቖትን ኣተባባዕትን ቃላት ሎሚ 14 ዓመታት ወሲዱሎም። ኤልሳ ድማ ብቑጽርን ብዓይነትን ኣዝዮም ብዙሓት ዓንቀጻት ኣብ ዝተፈላለያ መጽሔታት እትሕትም ፍልጥቲ ጸሓፊት ምዃን በቒዓስ መጽሓፍ ንምሕታም ምስ ቤት ማሕተማት ውዕላት ኣብ ምፍርራም ትርከብ። ኤልሳ ብሓቂ ምስግንቲ ጸሓፊት እያ። ናብዚ ኩሉ ጠርዚ ዓወት ዘብጽሓ ክትገልጽ እንከላ ድማ ኣተባባዒ ቃላት በዓል ቤታ ምዃኑ ከይሓበአት ትነግር። ምናልባት በዓልቲ ቤትካ ገና ዘይተመዝመዘ ዕቑር ክእለት ክህልዋ ይኸውን። እዚ ዕቑር ክእለት እዚ መን ይፈልጥ ናትካ ናይ ምትብባዕ ቃላት ይጽበ ይህሉ። በዓልቲ ቤትካ ዘለዋ ተውህቦ ኣለልያ ክንሳ ብሰንኪ ዋጢጥ ናብራን ደፋእታዊ ምትብባዕ ናትካን ትሚላ ከይትህሉ እሞ ህይወትኩም ዝልውጥ ነገር ሒዛቶ ትሚላ ከይትህሉ ኣስተብህል። ንዕቑር ክእለታ ብፍልጠት ከተዕብዮ ተሓልም እሞ ብሰንኪ ኣብ ናብራ ዘለኩም ጠለባት ትሚላ ቀቢራቶ ከይትህሉ ምፍታሽ ከድልየካ እዩ። ኣንቲ በዓልቲ ቤት እውን ከምኡ። ኣንታ ኣፍቃርን ኣፍቃሪትን ሓድሕድኩም ናይ ምትብባዕ ስጉምታት ውሰዱ። ከሰተ ከምኡ እዩ ዝገበረ። ኣብ ኣእምሮኻ ክትዝክሮ ዘለካ ነገር ክነግረካ። ምናልባት እዚ ዝብለካ ዘለኹ ንበዓልቲ ቤትካ ንስኻ ናብ እትደልዮ ነገር ድፍኣያ ማለት ኣይኮነን። ኣብቲ ንሳ እትደልዮን ክትኮኖ እትኽእልን ኣድሂብካ ኣተባባዒ ቃላት ምሃብ እዩ ናትካ ስራሕ። ገለገለ ሰብኡት ንሰብ ኪዳኖም ኣብ ገዛ ጽሩይ ክዳን ክኸደና፣ ነብሰን ከልዕላን ሚዛን ሰብነተን ክቕንሳን ሓይሊ ሕውስ ዝበሎ ጸቕጢ ይገብሩለን እዮም። ኣብዛ ኣርእስቲ ሰብኡት ሓጊዝናየን ኢሎም እዮም ዝኣምኑ። ንሳተን ከኣ ብኣንጻሩ ምስ ምኹናንን ጸቕጥን ንኣብ ገዛ ዘሎ ስራሕ ስለ ዘይቅበሉን ዋጋ ዘይህብዎን እዮም ይብላ። ንኣብነት በዓልቲ ቤትካ ጸጉራ ክትቁነን ኢላ ኣብ እትሓስበሉ እዋን ወሳኒ ተራ ተጻወት። ነቲ ሓሳብ ባዕልኻ እንተ ደኣ ክትብላ ፈቲንካ ግን ዝሃብካዮ ርእይቶ ፍርዳዊ እምበር ናይ ፍቕሪ ቃል ኣይክኸውን እዩ። እዚ መግለጺ ተቃውሞ እምበር መግለጺ ፍቕሪ ኣይኮነን ክትበሃል ኢኻ። እዚ ጸጉርኺ ደኣ እንታይ ክሳብ ዝኸውን ኢኺ ትጽበዮ ዘለኺ? ሰይቲ መን እያ እኳ ኢኺ ክትበሃሊ? ከምዛ መቆነኒ ዝሰኣንኪ? እንተ ደኣ ኢልካያ ብዛዕባ ነብስኻ እምበር ብዛዕባኣ ትዛረብ ከም ዘየለኻ ፍለጥ። ብኣንጻሩ ንሳ ክትቁነን ምስ እትደሊ፣ ደንጒኺ እኳ እንታይ ክሳብ ሕጂ ዘጸቢ ነይሩኪ? እሞ ቆናኒትኪ ናብዚ ድያ ክትመጸኪ ወላ ክትከድያ ኢኺ? እንተ ኢልካያ ንስኻ ናይ ብሓቂ ተፍቅራን ተሓልየላን ምዃንካ ኢኻ ትነግራ ዘለኻ። ምትብባዕ ሓልዮት ዝተሓወሶ ክኸውን ኣለዎ። ንዓለም ብዓይኒ መጻምድትና ንርኣያ። ንመጻምድትና ኣገዳሲ ዝኾነ ነገር ናይ ግድን ክንመሃሮ ኣለና። ምናልባት በዓልቲ ቤትካ ኣነስ እዚ ብገዛ ኮፍ ኢልካ ምውዓል ይጸልኦ ኣለኹ፣ ወላ ብዙሕ ክፍሊት ዘይብሉ ግን ከኣ ቅልል ዝበለ ስራሕ ክሰርሕ ምደለኹ፣ ወይ ከኣ ነዘን ዘለዋና ደርሁ ብቁጽሪ ኣብዛ ሓቢልና ናተን ገዛ ሰሪሕና ከም ትካል እንተንሕዘን ባዕለይ ምሰራሕክዎ እንተ ኢላትካ፣ ሕጂ እውን እቲ ኣተባባዒ ቃላት ክትጥቀመሉ ዘለካ ብሉጽ ኣጋጣሚ እዩ። ሕጂ እዩ ፍቕርኻ ንምግላጽ ናጻ ባይታ ዝተፈጠረልካ። ከምዛ ዓይነት ዕድላት ተባኸን እንተኾይንካ ኣብ ሓዳርኩም ምስ ግዜ እንታይ ከም ዘጋጥም ክነግረካ ከሸግረኒ እዩ። ኣብዚ ናይ ምትብባዕ ቃላትካ ከምዚ ዝስዕብ ክኾኑ ይኽእሉ እዮም። ከምኡ ክትገብሪ እንተወሲንኪ ሓደ ነገር ከረጋግጸልኪ ደሊ። ንሱ ድማ ንኽትዕወትሉ ምዃንኪ። ንስኺ ንሓደ ነገር ክገብሮ ኢልኪ እንተ ተበጊስኪ ግድን ኢኺ ክትገብርዮ። ንሱ ሓደ ካብቲ ከፍቅረኪ ዝገብሩኒ ነገራት ሓደ እዩ። ኮፍ ክብል እየ። ስራሕ ገዛ በዚሑኒ ሰራሕተኛ ግበረለይ ማስ ትብልኒ ኣለኺ። ዋላ ከምኡ እንተትብሊ እውን ምተመያየጥናሉ። እንቋዕ ጥራሕ ተበገስኪ እምበር ኩሉ ዝደለኽዮ ክኾነልኪ ድልው እየ። ብዛዕባ ወጻኢታት ፈጺምኪ ትሰከፊ። ካብቲ ይኹን ካብዚ እቲ ገንዘብ ከነምጽኦ ኢና። ክብርቲ በዓልቲ ቤተይ። እዞም ቃላት እንተኢልካያ ክትተባባዕን መደባታ ክትሕንጽጽን ትኽእል እያ። ብዘይ ምድንጓይ ንስራሕ ክትዳለው ትኽእል እያ። ንስኻ ግን ኣብ ቃላትካ ናይ ምጽናዕ ሓላፍነት ኣለካ። ምትብባዕ ሓልዮት ዝተሓወሶ ክኸውን ኣለዎ። ንዓለም ብዓይኒ መጻምድትና ንርኣያ። ንመጻምድትና ኣገዳሲ ዝኾነ ነገር ናይ ግድን ክንመሃሮ ኣለና። ከምኡ ምስ እንገብር ጥራይ ኢና ከነተባብዕ ንኽእል። ስለዚ ኣብ ፍቕራዊ ዝርርብ ብኣፋዊ ምትብባዕ ክንረዳዳእ ንኽእል ኢና። ብኣኺ ይግደስን እሓስብን እየ። ኩሉ ግዜ ኣብ ጎንኺ ኣለኹ። ብኸመይ ክሕግዘኪ እኽእል? ዝብሉ ቃላት ንዛረብ እንተ ደኣ ሃሊና፣ ብዛዕባ እቲ ሰብ ከም እንሓልምን እንግደስን ንነግር ኣለና። ብዓቢኡ ኣብ ናቱ ክእለት ከም እንኣምን ነርእዮ ምህላውና ዓቢ ነገር እዩ። ኣብ ህይወት ኩላትና ክንገብሮ እንደሊ ሓደ ዘይንዛረበሉ ክእለት ኣለና። ሓኒቑ ዝሕዘና ሓደ ነገር ግን ኣሎ። ንሱ ድማ ትብዓት እዩ። ዘተባብዓና ኣብ እንረኽበሉ እዋን ኣብ ህይወትና ወሳኒ ዝኾነ ነገር ክንጎናጸፍ ንኽእል ኢና። ፈቃር መጻምድቲ ናብቲ እንበጽሖ መንገዲ ብቓላት ከብጽሓና ይኽእል እዩ። ናይ ምትብባዕ ቃላት ምናልባት ክንዛረበሎም ዘይንኽእል ክንከውን ንኽእል ኢና። ቀዳማይ ቋንቋ ፍቕርና እውን ዘይክኸውን ይኽእል እዩ። ካልኣይ ቋንቋ ክትምሃር ብርግጽ ከቢድ እዩ። ኣብ ግብሪ እንተውዒልናዮ ግን ፍሪኡ ምቁር እዩ። ስለዚ መጻምድትና ከነተባባዕን ብመጻምድትና ክንተባባዕን እንተ ደኣ ክኢልና ኣብ እንገብሮ ጉዕዞ ብዓወት ከም እንወጽእ ንዘክር። ፍሽለት እንተጋጠመ እውን ተመክሮ እምበር ክሳራ ኣይኮነን። ዝያዳ ኣብ ግዜ ሽግር ምትብባዕ ካብ ጸገማትካ ሓመድካ ነጊፍካ ከተንስኡኻ ይኽእሉ እዮም። ናይ ርህራሄ ቃላት። ፍቕሪ ርህርህቲ እያ። ስለዚ ኣብ ፍቕሪ ብዝግባእ ክንረዳዳእ እንተኾይንና ናይ ግድን ርህሩሃት ቃላት ክንጥቀም ኣለና። እዚ እንተላይ ንኣዘራርባና የጠቓልል። ሓደ ዓይነት ሓሳባት ብበበይኑ ቃናታት ጌርና እንተድሚጽናዮ ነንበይኑ ትርጉም ክወሃቦ ይኽእል እዩ። ሓቂ ድማ እዩ። ወላ እውን ኣፍቅረኪ ክትብል እውን ብኣብ ኣደማምጻኻ ጥራይ ነንበይኑ ገለጻታት ክወሃቦ ይኽእል እዩ። ሳሕቲ እንዛረቦን እንገብሮን በበይኑ ይኸውን እዩ። ስለዚ መጻምድትና ንዝዛረቦ ቃላት ዘይኮነ ንቓላት ከመይ ንጥቀመሎም ዝያዳ ከም ዝግደስ ክንፈልጥ ይግባአና። ምንን እናበልካ ንሎም ምሸት ዝተደረርናሉ ኣቑሑት ክሓጽብ እየ እንተ ደኣ ኢልካ እቲ ትገብሮ ዘለኻ መግለጺ ፍቕሪ ከም ዘይኮነ ፍሉጥ እዩ። ብኻልእ መንገዲ ሕማምካ፣ ጸገምካ፣ ቃንዛኻ፣ ሕርቃንካ እንተ ደኣ ተኻፊልካ ፍቕሪ ትገላለጽ ኣለኻ ማለት እዩ። ንመጻምድትኻ ሎሚ ምሸት ንኽሕግዘኪ ፈቓደኛ ብዘይምዃንኪ ሕማቕ ተሰሚዑንን ሞራለይ እውን ተሃስዩን ኣሎ ብዝብል ርህራሄ ዝገልጽ ቃላት ምጥቃም መርኣያ ኣብኣ ዘለካ ክብረትን ፍቕርን እዩ። ካብኡ ብምብጋስ ድማ መጻምድትኻ ምስኻ ክህልዋ ንዝኽእል ጥቡቕ ዝምድና ከም ዝዓብን ዝዓዝዝን ክትገብር ትኽእል። ኣብ ውሽጣ ዝስምዓ ዝኾነ ይኹን ኣሉታዊ ስምዒታት ብዘይምሕባእ ምሳኻ ክትካፈሎ የኽእላ። ነዞም ክንብሎም ዝጸናሕና ቃላት ብዓውታን ሕርቃን ብዘምስል ቃናን እንተተዛሪብካዮም ግን መርኣያ ፍቕሪ ዘይኮኑ መርኣያ ኣምልኾኻን ፍርዳዊ ተግሳጽካን እዮም ክኾኑ። ኣገባብ ኣዘራርባና እምበኣር ብዘይ መጠን ኣገደስቲ እዮም። ሓደ ጥንታዊ ኣበሃህላ ከምዚ ይብል፣ ልዙባት ቃላት ንሕርቃን ኣንፈቱ ይቕይሩ። መጻምድትና ብሕርቃን ኣብ ዝቃጸለሉን ገረፍቲ ቃላት ኣብ ዝዛረበሉን ግዜ ከፍቅረና ንደልዮ እንተ ደኣ ኮይንና ኣፍ ኣፉን ማዕሪኡን ዘይኮንና ልቡ ብዝትንክፍ ልዙብ ናይ ትሕትና ቃላት ብምምላስ ሕርቃኑ ከም ዝርስዕ ክንገብር ኣለና። ሕርቃኑ ኣብ ልዕሌና ዘለዎ ጽልኢ ዘይኮነስ ኩነታት ዝፈጠሮ ስምዒታዊ ረስኑ ይገልጽ ከም ዘሎ ክንወስዶ ይግባእ። ከምኡ ብምግባር ኣብ ነገራት ዘለዎ ኣረኣእያን ሕርቃኑን ከምኡ ገይሩ ክጎድኦ ዝኸኣለ ነገር እንታይ ምዃኑን ብቐሊሉ ክንረክብ የኽእለና። መጻምድትኻ ልባ ቀሊዓ ጸገማታ ምሳኻ ክትዘራረበሉ ዘኽእል ላህጃ ፍቕራዊ ቋንቋ ብልዙባት ቃላት ክትረዳዳእ ምኽኣል እዩ። ኣብ ናታ ቦታን ስምዒትን ኮይንካ ንነገራት ምርኣይ እምበኣር ብናትካ ኣረኣእያ ንስምዒታታ ፍርዲ ምሃብ ኣብ ዘብጽሕ የብሎን። ስምዒት መጻምድትና ንምርዳእ ኣብታ ንሳ ዘላታ ሃዋህው ንነብስኻ ምእታው የገድስ። ኣብ ቦታኣ ኮይንካ ብምርኣይ ጌጋ ከም ዝገበርካ እንተተረዲኡካ ብቕጽበት ይቕሬታ ብምሕታት ስምዒታ ክትርድኣላ ኣለካ። ኣብ ግዜ ሕርቃን ናትካ ደገፍ መጻምድትኻ ብእወታ ከተንብቦ እንተዘይክኢላ ክትቁጣዓላ ዘይኮነ መሊስካ ክትረግእን ግቡእካ ብትሕትና ካብ ምግባር ክትግበዝን የብልካን። ኣብ ከምዚ ኣጋጣሚታት እምበኣር ኣመለኻኽታኻን መረዳእታኻን ቦታ የብሎምን። እንታይ ደኣ ናይ መጻምድትኻ ስምዒትን ኩነታትን ብምግንዛብ ከም ተፍቅራን ኣብ ጎና ምህላውካን ከተረጋግጽ ክትክእል ኣለካ። ንውዑይ ማይ ሓዊ ብምውሳኽ ከነዝሕሎ ኣይንኽእልን ኢና፣ ብኻብኡ ዝዝሕል ማይ እምበር። እቲ ኣብ ሓዳር ክህልወካ እንደልዮ ፍቕሪ እምበኣር ከምዚ ዝኣመሰለ ብሱል ኣመለኻኽታ ምኽታል እዩ ናባኻ ዘምጽኦም። ፍቕሪ ውህሉላት ጌጋታት ኣይትጽብጽብን እያ። ፍቕሪ ብሕሉፍ ውድቀትና ኣይትኸሰናን እያ። ዋላ ሓደ ካባና ፍጹም የለን። ኣብ ሓዳር እምበኣር ኩሉ ግዜ ቁኑዓት ክንከውን ኣይንኽእልን ኢና። እኳ ደኣ ንመጻምድትና ዝጎድእ ኣነወርትን ኣሕረቕትን ቃላት ንጥቀም ኢና። ሕሉፍ ፈጺምና ክንድምስሶ ኣይንኽእልን ኢና። ከም ዝተጋገና ክንኣምንን ክንናሳሕን ጥራይ ኢና እንኽእል። ተናሲሕና ኣብ መጻኢ ከምኡ ከም ዘይንገብር ክንመባጻዕ ጥራይ ኢና ንኽእል። ምኽንያቱ ይቕረ ምባል ንመጻኢ እምበር ንሕሉፍ ክቕይር ስለ ዘይክእል። ብመጻምድትና ኣብ ልዕሌና ጌጋ እንተተፈጺሙ ክልተ ኣማራጺ እዩ ዘለና። ይቕረ ምባል፣ ፍትሒ ምርግጋጽን። ንመጻምድተይ ክንዲ እቲ ዝገበሮ ክፈድዮ ኣለኒ እንተ ደኣ ኢልና፣ ፍትሒ ከነረጋግጽ መሪጽና ኣለና ማለት እዩ። ዓስቢ ጌግኡ ክንፈዲ እንተ ሓሲብና፣ ንሕና ፈረድቲ፣ መጻምድትና ድማ ገበነኛ ንገብር። ሓዳርና ድማ ንሓደጋ ይቃላዕ። ካብ ፍትሒ ይቕረ ምባል እንተመሪጽና ግን፣ ዘሎና ፍቕራዊ ዝምድና ናብ ንቡር መሊስናን ሓዳርና ጠጢሑ ንኽንጓዓዝ ባይታ ክንፈጥር ክኢልናን ኣለና ማለት እዩ። ይቕረ ምባል ካብ ቀንዲ መንገድታት ፍቕሪ እዩ። እዚ ማለት ንኣዕናዊ ባህርያት መጻምድትና ተኾልኪልናዮ ንኺድ ማለት ግን ኣይኮነን። ገረብ ጉንዳ ክተርር ጨናፍራ ክትጽልጽለላ የድልየካ። ሓደ ካብ ዝገርመንን ዘሕስበንን ጉዳይ ሰባት ንሎሚ ምስ ትማሊ ክሓዋውስዋ እንከለዉ እዩ። ናይ ትማሊ ውድቀት ናብ ሎሚ ጎቲቶም ብምምጻእ ነዛ ጽብቕቲ መዓልቲ ቁልቁል ኣፋ ይደፍእዋ። ምስኣ ኸኣ ሕማቕ ይውዕሉ። ነዚ ነገር ከም ዝወዓልካዮ ፈጺመ ክኣምን ኣይከኣልኩን ዘለኹ። ፈጺመ ክሓድገልካ ዝኽእል ኣይመስለንን። ማዕረ ክንደይ ከም ዝጎዳእካኒ ክርድኣልካ እንተዝኽእል ነይረ፣ ኣብ ቅድመይ ክትቀውምን ኣይምኸኣልካን ነይርካ። ብርክኻ ክሳብ ዘሕመመካ ኣብ መሬት ተንፎፊኻ ይቕሬታ ምሓተትካኒ። ንስኻ ግን ኣብ ቅድመይ ሓንቲ ከም ዘይገበርካ ኢኻ ብኹርዓት ኮፍ ኢልካ ዘለኻ። ይቕረ ክገብረልካ ድኣ ኣይኮንኩን ፈጺመ ኣይፈልጥን እየ ዘለኹ። እዞም ቃላት ናይ ፍቕሪ ዘይኮኑ ናይ መረረን ተቃውሞን ሕነ ምፍዳይን እዮም። ብርግጽ ኣብ ውዑይ ሕርቃን ንምግንዛብ ዝኸውን ቦታ የለን። ኣባሓጎታትናን እነሓጎታትናን ክትበኣስ ከለኻ ብሓንቲ ኢድካ ተበኣስ፣ ምኽንያቱ እታ ሓንቲ ኢድካ ደሓር መተዓረቒት ክትኮነካ ይብሉና እዮም። ሓቆም እዮም። ብርግጽ። ጥቡቕ ዝኾነ ፍቕራዊ ዝምድና ከነማዕብል እንተኾይንና፣ ባህግታት ክልቴና ክንፋለጥ ኣለና። ሓድሕድ ክንፋቐር ንደሊ እንተኾይንና ድማ፣ መጻምድትና እንታይ ከም ዝደሊ ክንፈልጥ ንሕተት። እቲ ዝበለጸ ክንገብሮ እንኽእል ንሕሉፍ ጌጋታት ከም ታሪኽ ምልውዋጥ እዩ። ብርግጽ ኣጋጢሙ እዩ፣ ተጎዲእካ ኢኻ። እቲ ጉዳይ ክሳዕ ሕጂ ይጎድኣካ ክህሉ ይኽእል እዩ፣ የግዳስ ሓሊፉ እዩ። መጻምድትኻ ጌጋኡ ኣሚኑ ይቕሬታ ሓቲቱሉ እዩ። ንሕሉፍ ክንድምስሶ ኣይከኣልን እዩ፣ ከም ታሪኽ ክንቅበሎ ግን ይከኣል እዩ። ሎሚ ካብ ጌጋታት ትማሊ ሓራ ብምዃን ክንነብር ንኽእል ኢና። ይቕረ ምባል ስምዒት ዘይኮነ መብጽዓ እዩ። ይቕሬታ ምሕረት ናይ ምርኣይ ምርጫ እምበር ንበዳሊ ንምጥቃዕ ዝውሰድ ስጉምቲ ኣይኮነን። ሕድገት ምግባር ናይ ፍቕሪ ተግባር እዩ። ኣፍቅረካን ሓልየልካን እየ። ይቕረ ንኽገብረልካ እውን ድሉው እየ። ወላ እኳ ብተግባራትካ ስምዒተይ እንተተሃስየ፣ ኣብ መንጎና ክኣቱ ግን ኣይደልዮን እየ። ካብ ሕሉፍ ተመክሮና ክንመሃር ተስፋ ኣሎኒ። ሓንሳብ ስለ ዝተጋገኻ ኩሉ ግዜ ጌጋ ትፍጽም ኢኻ ማለት ኣይኮነን። መጻምድተይ እኮ ኢኻ። ናይ ሓደና ጌጋ ክልቴና ኢና ሓላፍነት ንስከመሉ። መጻኢ ጉዕዞና ብሓደ ስለ ዝኾነ። እዞም ቃላት እዚኣቶም እዮም ናይ ፍቕሪ ምስክርነት። ንልዙብን ርህሩህ ብዘለዎ መንገድን ዝገልጹ ፍቕራዊ ቃላት ምስክርነት። ነዚኣቶም ኣካል ህይወትና ብምግባር ፍቕሪ ዘለዎ ሓዳር ንምራሕ ኢና። ናይ ምቕሉልነት ቃላት። ፍቕሪ ዕድመ እምበር ጠለብ ኣይትሓትትን እያ። ንመጻምድትና ነገራት ክግበሩልና ጠለባት ነቕርብ እንተሃሊና፣ መጻምድትና ቆልዓ፣ ንሕና ድማ እኹላት ሰባት ኮይንና ኣለና ማለት እዩ። ንሓደ ወዲ 3 ዓመት ቆልዓ ኢኻ እንታይ ክገብር ከም ዘለዎ ክትሕብሮ እትኽእልን ጠለባት ትገብረሉን። ምኽንያቱ ሓደ ህፃን ጥራይ እዩ ኣብ ህይወት እንታይ ከም ዝገብር ክፈልጥ ዘይክእል። ስለ ዝኾነ ሓላፍነታዊ ግዴታና ከነልዕል ምእንታን መንገድታት ከነርእዮ ንግደድ። ኣብ ሓዳር ግን ክልቴና መጻምድቲ እኹላት ሰባት ኢና። ብርግጽ ክልቴና ፍጹማት ኣይኮናን። ስለዚ ክንመላላእ ኢልና ኢና ብቃል ኪዳን ተጠሚርና። ጥቡቕ ዝኾነ ፍቕራዊ ዝምድና ከነማዕብል እንተኾይንና ባህግታት ክልቴና ክንፋለጥ ይግባእ። ሓድሕድ ክንፋቐር ድማ መጻምድትና እንታይ ከም ዝደሊ ምፍላጥ ቀዳምነትና ይኸውን። ንባህግታት ክልቴና ብኸመይ ንብሎምን ነዳምጾምን ምፍላጥ ኣብ ሓዳር መሰረታውያን እዮም። ብልክዕ ጠለብ ነቕርቦ እንተ ደኣ ኣለና ተኽእሎ ጥቡቕ ፍቕራዊ ዝምድና ንድምስሶ ከም ዘለና እዩ። ብኡ መንጽር ከኣ ንመጻምድትና ካባና ነርሕቖም። ብኣንጻሩ ንድሌታትና ከም ጠለብ ወይ ሕቶ መልክዕ ጌርና ነቕርቦም እንተ ደኣ ሃሊና ምኽሪ ንህብ ወይ ንደሊ ኣለና እምበር ናይ መወዳእታ ምርጫና ንሱ ንብል የለናን። ጠለብ ኩሉ ግዜ ክትግበር ጥራይ እዩ ዘለዎ። እዛ ሎሚ መዓልቲ ዝገበርክያ ጸብሒ እምብዛ ጥዕምቲ። ኣብ ቀጻሊ ከምዚኣ ክትገብሪ ተጸግመኪ ድያ? ብልቢ እየ ፈትያ። ከምዚ ዝብሉ ሰብኡት ንኣንስቶም ብኸመይ ከፍቅርኦምን ጥዑይ ዝምድና ንምፍጣርን ምኽሪ እምበር ትእዛዝ ኣይኮኑን ዝህቡ ዘለዉ። ብኣንጻሩ፣ ስምዒ እስከ፣ ስምዒ እስከ፣ ስምዒ እስከ እቲ ድሕሪ ቆልዓ ምውላድኪ በቃ ንሓንቲ መዓልቲ እውን ትኹን ጥዕምቲ ጸብሒ ከይከሸንኪ ሓሰር ዝበልዕ ብዕራይ ድየ ኣነ? ይርዳእኪ ኣሎ? ቁሩብ ጥዑም ክሰርሕ ኢልካ ሓሲብኪ ትፈልጢ ዶ? ዝብል እንተኾይኑ ንመጻምድቱ ከም ሓንቲ ህፃን እምበር ከም እኽልቲ ሰብ ይርኣ የለን። እዞም ዓይነት ጠለባትን ሕቶታትን እዚኣቶም ጥቡቕ ፍቕራዊ ዝምድና ክምስርቱ ኣይክእሉን እዮም። ክራማት ይኣቱ ስለ ዘሎ ኣብዘን ቀዳመ ሰንበት እዘን ጎረንዳዮ ከተጽርየን ይከኣለካ ዶ ይኸውን? እትብል ሰበይቲ ብመልክዕ ሕቶ ጌራ ፍቕራ እያ ትገልጽ። ብኣንጻር እዚ ድማ፣ እዘን ጎረንዳዮ ብቕልጡፍ ተዘየጽሪኻየን ናብዚ ፊስቶ ክወድቃ ምዃነን ክትፈልጥ ኣለካ። እዋ፣ ኣነ ዝገርመኒ እኮ እምበር ዶ ዓይኒ ኣለካ እዩ? ገረብ ክሳብ ዘብቁላ ዲኻ ትጽበየን ዘለኻ? እትብል መጻምድቲ ጨቕጫቒትን ኣብ ገዛ ምስኣ ኮፍ ንኽብል ዘይትዕድምን ትኸውን። ብናይ ኣበሃህላ ፍልልይ ጥራሕ ሓዳር ዓውደ ኲናት ክቕየር ይኽእል እዩ። ጻዕሪ እውን ኣየድልዮን። ሕማቕ ጥራሕ ተዛረብ። ንመጻምድትኻ ትውከሳን ዕድመ ተቕርበላን እንተ ደኣ ሃሊኻ፣ ነገራት ክውናት ናይ ምግባር ክእለታ ኣሚንካን ኣኽቢርካዮን ከም ዘለኻ እያ ክትርዳእካ። ሓደ ንኽልቴኹም ጠቓሚ ዝኾነ ነገር ንምትግባር ትሕልን ከም ዘለኻ ግሉጽ እዩ ዝኸውን። ብኻልእ ሸነኽ ጠለባት ተቕርብ እንተ ደኣ ሃሊኻ ግን ንስኻ ኣፍቃሪ ዘይኮንካ ሓደ ጨኳኒ ሰብ ኢኻ። መጻምድትኻ ከም ዝተሓተተት ዘይኮነት ከም ዝተነኣኣሰትን ዝተኣዘዘትን እዩ ዝስምዓ። ሓዳር ኣዛዝን ተኣዛዝን ኣየድልዮን እዩ። መራሒ ምናልባት፣ መራሒ ግን ኣይክእዝዝን፣ ክምህር እምበር። ሕቶ ወይ ዕድመ ኩሉ ግዜ ባእታ ናይ ምርጫ እዩ። ንሱ እዩ ድማ ትርጉም ከም ዝወሃቦ ዝገብር። ጠለባት ብምብዛሕን ምቕራብን ጥቡቕ ፍቕራዊ ዝምድና ኣብ ሓዳር ክፈጥረልና ኣይክእልን እዩ። መጻምድተይ ምስ ናተይ ጠለባት ክትሰማማዕ ትኽእል እያ። እዚ ግን መግለጺ ፍቕሪ ኣይኮነን። እዚ ምልክት ፍርሒ፣ ነብሰ ምትሓት ወይ ናይ ገበን ስምዒት ወይ እውን ካልእ ዘይተፈልጠ ስምዒት እዩ። ስለዚ ሕቶ ወይ ዕድመ ምቕራብ ፍቕራዊ ሃዋሁ ክፈጥር እንከሎ፣ ጠለብ ግን ንዝተፈጥረ ፍቕራዊ ሃዋሁ ይብክል። ፍቕራዊ ናይ ሓዳር ዝምድናና ከይንብክል ኣዘራርባና ክንጥንቀቐሉ ይግብኣና። ዝተፈላለዩ ላህጃታት። ቃለ ምስክርነት ሓደ ካብቶም መሰረታውያን ናይ ፍቕሪ ቋንቋታት እዩ። ኣብ ውሽጢ እዚ ቋንቋ ድማ ብዙሓት ላህጃታት ኣለዉ። ኣቐድም ኣቢልና ንገለ ውሑዳት ክንገልጽን መረዳእታ ክንህብን ክኢልና እኳ እንተሃለና፣ ገና ካልኦት ብዙሓት ላህጃታት እዚ ቋንቋ ኣለዉ እዮም። ብዛዕባ እዞም ላህጃታት እዚኣቶምን ብዙሓት ዓንቀጻትን ዝተፈላለዩ ቅጽታት መጻሕፍትን ተጻሒፎም ኣለዉ። ኩላቶም ላህጃታት ድማ ሓደ ናይ ሓባር ረቋሒ ኣለዎም። ንሱ ድማ መጻምድቲ ንመጻምድቶም ኣፋዊ ቃለ ምስክርነት ምሃብ እዩ። ዊልያም ጄምስ ዝተባህለ ናይ ስነ ልቦና ክኢላ፣ እቲ ዝዓሞቐ ድሌታት ወዲ ሰብ ክነኣድ ምድላይ እዩ ይብል። ስለ ዝኾነ ድማ ቃለ ምስክርነት ነዚ ዓሚቕ ድሌት እዚ ኣብ ምምላእ ዓቢ ተራ ዝጻወት። ንስኻ ከም ሰብ ናይ ቃላት ሰብ ወይ ድማ ክትዛረበሉ ከም ዘይትኽእል ዝስምዓካ እንተኾይኑን ንመጻምድትኻ ናይ ቃል ምስክርነት ኣድናቖት ክትህብ ትሽገር እንተኾይንካ፣ ሓደ ቀሊል መፍትሒ ክህበካ እኽእል እየ። እዚ ማለት ቀዳማይ ናይ ፍቕሪ ቋንቋ በዓልቲ ቤትካ ናይ ቃለ ምስክርነት ምዃኑ ምስ ተረጋግጽ እዩ። ናብ ሓደ ቤተ መጻሕፍቲ ብምኻድ ኣጀንዳ ግዛእ እሞ ናይ ቃላት ምስክርነት ዝብል ኣርእስቲ ሃባ። ናይ ፍቕሪ መጽሓፍ ወይ ዓንቀጽ ኣብ እተንብበሉ ግዜ ወይ እውን ንፍቕሪ ኣብ ዝወሃብ ኣስተምህሮታት ኣብ እትሳተፈሉ ግዜ ፍቕራዊ ቃለ ምስክርነት ዝገልጹ ቃላት እንተረኺብካ ኣብ ኣጀንዳኻ መዝግብ። ምስ ግዜ ድማ ምስ መጻምድትኻ ፍቕሪ ክረዳድኡኻን ከዘራርቡኻን ዝኽእሉ ናይ ፍቕሪ ቃላት ክትጥቀም ክሕግዘካ እዩ። እዚ እንተዘይተኻኢሉ እውን ብተዘዋዋሪ መንገዲ ፍቕርኻ ዝገልጹ ቃለ ምስክርነት ክትጥቀም ትኽእል ኢኻ። መጻምድትኻ ኣብ ዘይብሉ ግዜ ማለት ብድሕሪኣ ብዛዕባ እወታዊ ነገር ተዛረብ። ንመጻምድትኻ ብርግጽ ክበጽሓ እዩ። ከም ተፍቅራ እኹል መረጋገጺ ክኾነልካ እዩ። ንሓማትካ በዓልቲ ቤትካ ኣዝያ ንፍዕትን ወረጃን ኣዝያ ለባምን ምዃና ንገራ። ኣዲኣ ምስ ነገረታ ኣብ ልዕሊኻ ዘለዋ ፍቕሪ ብዘይ መጠን ክዓዝዝ እዩ። ኣብ ሓዳርካ ክትነግስ ኢኻ። እዚ ግን ንሳ እውን ንግስቲ ምዃና ምዝካር ከድልየካ እዩ። መጻምድትኻ ኣብ ዘላትሉ እውን ኣዕሩኽትኻን መቕረብካን ምሳኹም ኣብ ዝህልውሉ ግዜ ንበዓልቲ ቤትካ እኹል ዝኾነ ኣድናቖትን እወታዊ ቃላትን ሃባ እሞ ሓዳርኩም ገነት ክኸውን እዩ። ኣብ ልዕሊ እዚ ኩሉ ኣብ ህይወትካ ይኹን ኣብ ስራሕካ ዝረኸብካዮም ዓወታት ኣብ ኣደባባይ ክትገልጽ እንከለኻ ተራ መጻምድትኻ ልዕሊ ኩሉ ምዃኑ ንገር። ናይ ምስክርነት ቃላት ብጽሑፍ እንተንቢራትልካ እውን ቀጻሊ ስለ ዝንበቡ ዝሓሸ ውጽኢት ክህልዎም እዩ። እንተ ኣበርኪትካላ እውን ቀጻሊ ስለ ዝንበቡ ዝሓሸ ውጽኢት ክህልዎም እዩ። ፍቕራዊ ቃለ ምስክርነት ልዕሊ መጠን ኣገዳሲ ቋንቋ ፍቕሪ ምዃኑ ተማሂረ እየ። ናብ ሓደ ከተማ ምስ ሮቤልን ቤትኤልን ዝተጓዓዝኩሉ እዋን ኣብ ህይወተይ ካብ ዘይርስዖም ጉዕዞታት እዩ። እቲ መዓልቲ ከይተረፈ እዝክሮ። ህዱእ፣ ጥዑም ናይ ኣየት እዋን እዩ። ሮቤልን ቤቱን ኣብ ሓደ ዕሙር ገዛውቲ እዮም ዝቕመጡ። ካንሸሎኦም ኣብ ላዕሊ ብበላሕቲ ነገራት ዝተኸበበ እዩ። ውሽጡ ብቐጠልያ ሳዕሪ ዝወቀበ ገደና። ኣብ ነፍሲ ወከፍ ሜትሮ ንምርኣዩ ዘብህግ ዕምባባታት ዘጌጸ ቤት እዮም ዝውንኑ። ካንሸሎኦም ርጉእ ብፍቕሪ ሃንጎፋ ኢሉ ይቕበል። ብኣዳውካ ስሒቡ ዳህሰሰኒ ዝብል ፍሱሕ ዕምባባታት ልበይ ወሲዱለይ። ንምቕማጡ ዘብህግ ገጠራዊ ህይወት ዘለዎ ናይ ሓሳብ ዓለም እዩ ዝመስል። ካንሸሎ ወዲኤ ናብ ውሽጢ ገዛ ምስ ኣተኹ ግን እቲ ናይ ገደና ፍቕሪ ምሳይ ክኣትው ኣይከኣለን። ሮቤልን ቤቱን ሰራሕተኛታት እዮም። ሓዳሮም ሰንከልከል ኢሉ ኣብ መውዳእ ደረጃ ዝበጽሐ ሓዳር እዩ። ካብ ዝምርዓዉ 12 ዓመትን ክልተ ቆልዑን ገይሮም ኣለዉ። ስለምንታይ ተመሪዖምን ሓዳር ክገብሩ ተሰባቢዖምን ፍጹም መልሲ የብሎምን። ዳርጋ ኣብ ኩሉ ነገር ኣይሰማምዑን እዮም። እቲ እንኮ ኣብ ሓዳር ጸሚዱ ሒዝዎም ዘሎ ነገር ክልቲኦም ብማዕረ ንደቆም ዘፍቅርዎም ምዃኖም እዩ። ምእንቲ ደቆም መስዋእቲ ዝኸፍሉ ጀጋኑ ምዃኖም እዮም ዝኣምኑ። እዚ ግን ነብሰ ቅትለት እምበር መስዋእቲ ኣይኮነን። ብርግጽ ሓዳር ንውሉዳትካ ክትብል እትነብሮ መንብሮ እዩ፣ ግን ንኣቶም እውን ክምችኦም ኣለዎ። እንተዘይኮይኑ ኣብ መቓብር ይነብሩ ከም ዘለዉ እዩ። ዛንታ ህይወቶም ክዝርዘር ምስ ጀመረ ናተይ ትዕዝብታት ከዋህልል ክኢለ። ካብ ዛንትኦም ክርድኦ ከም ዝኸኣልኩ ሮቤል ኣዝዩ ህርኩስ ሰራሕተኛ እዩ። ብሰንኪ ዘለዎ ጻዕቂ ስራሕ ንበዓልቲ ቤቱን ሓዳሩን ግዜ ዝበሃል ኣይህብን። ንሳ እውን ከምኡ ሰሪሓ እትኣቱ ወይዘሮ እያ። ቀንዲ መስርሒኣ ምኽንያት ግን ካብ ገዛ መኸወል እዩ እምበር በቲ ናታ ኣታዊ ዝሽፈን ወጻኢታት ናብራ የለን። ንሽግራቶም ናይ ምፍታሕ ዝጥቀምሉ ሜላ ካብ ሽግርካ ምህዳም እዩ። ኣብ መንጎኦም ፍቕሪ ቦታ የብሉን። ክልቲኡ ቆፎታት ፍቕሮም ጥራዩ ኮይኑ ገረውረው ክብል ይስማዕ። እቲ ዝኸፍአ ወገኑ ክልቲኦም ክሰምዕዎ ዘይምኽኣሎም እዩ። ናብ ዝተፈላለዩ ናይ ሓዳር ኣማኸርቲ ኸይዶም ፋይዳ ከም ዘይረኸብሉን ድኻም ጥራይ ከም ዝኾኑን ተስፋ ብምቑራጽ ተዛረቡኒ። ኣብ ናተይ ናይ ሓዳር ኣስተምህሮ እውን ተሳቲፎም እዮም። ምስኦም ዝጸንሓሉ ግዜ ኣዝዩ ውሑድ እዩ። ምኽንያቱ ኣነ ንንግሆ ካብዛ ከተማ ክወጽእ እየ። ንሮቤልን ቤቱን ንሕጂ ጥራይ እየ ንመወዳእታ ክረኽቦም። ስለዚ ኩለን እንቃቑሖይ ኣብ ሓንቲ ድስቲ ክስኽትተን ኣለኒ ኣብ ምባል በጻሕኩ። ልክዕ ከምቶም ካልኦት ናይ ሓዳር ኣማኸርቲ ኣነ እውን ዓቕመይ ክገብር ወሰንኩ። ካብ ኩሎም ቅድመይ ዝሓለፉ ኣማኸርቲ ዝሓሽኩ ክኸውን ብምሕላን ከኣ ኣንቂደ ተበገስኩ። ንነፍሲ ወከፎም ሓሓደ ሰዓት ነንበይኖም ኣዘራረብክዎም። ንናይ ክልቲኦም ዛንታታት ብጽሞና ሰማዕክዎም። ኣብ ክልቲኦም ብዘይካ ባዶነት ዝምድናታቶምን ዘይምስምምዖምን ኣብ ሓድሕዶም ዘንቕዎም ነገር ብምርካበይ ብውሳነይ ተሓጐስኩ። ሮቤል በዓልቲ ቤቱ ንፍዕቲ ኣደን ኣብ ስራሕ ገዛ ኣዝያ ውሕልልትን ምዃና ደስ እንተኢልዋ ድማ ኢድካ ዘቖርጥም ጸብሒ ከም እትኽሽን ኣይሓበአን። ግን ይብል ንሱ፣ ዋላ እኳ ከምኡ እንተኾነት ፈጺማ ግን ፍቕሪ ሪኣትኒ ትፈልጥን እያ። ኣነ ዝሓሸ ናብራ ክህልወና መቐመጫይ ክሳብ ዝግልበጥ እናሰራሕኩ ፈጺማ ተገንዚባቶ ኣይትፈልጥን እያ" በለኒ። ምስ ቤቱ ኣብ ዝገበርክዎ ዝርርብ በዓል ቤታ ህርኩት ሰራሕተኛ ምዃኑ ተኣመነት። ንሳ እውን ብወገና ከምዚ ትብል፣ "እወ፣ ዋላ እኮ ንፉዕ ሰራሕተኛ እንተኾነ፣ ኣብ ገዛ ግን ንኣይ ንምሕጋዝ ዝወስዶ ዋላ ሓንቲ ስጉምቲ የብሉን። ከም ኣድጊ በሊዑ ሰትዩ እዩ ዝኸይድ። ንኣይን ንደቅናን ዝኸውን ግዜ የብሉን። ጽቡቕ ገዛናን ዘመናዊ መኪናናን ኩሎም ኣብዚ ገዛ ዘለዉ ኣብለጭለጭቲ ነገራት ንኣይ እንታይ ይምልኡለይ?" በለትኒ። ካብዚ ዝሃቡና ሓበሬታ ምርኩስ ብምግባር ኣብ ምዕዶይ ኣተኲረ ንነብሲ ወከፎም ነንበይኖም ነናቶም ምኽሪ ክህቦም ወሰንኩ። ከምኡ እውን ገበርኩ። ንነብሲ ወከፎም ድማ መፍትሕ ናይ ሓዳሮም ኣብ ኢዶም ከም ዘሎ ነገርክዎም። እቲ መፍትሕ በልክዎም፣ "ነንሓድሕድኩም በቲ እትፈትውዎ ክፋላት ህይወትኩም ናይ ኣድናቖት ቃላት ተለዋወጡ። ንስኺ ንፉዕ ሰራሕተኛ ምዃኑ ከይተሰከፍኪ ግለጽሉ። ንስኻ ድማ ንፍዕቲ ኣደ ምዃና ብቓላትካ ኣረጋግጸላ እሞ ምስኣ ኮፍ ኢልካ ግዜ ሕለፍ። እቲ ብዛዕባ ክልቴኹም ዘይትዓግብሉ ነገር ንግዚኡ ኣወንዝፍዎ" ብምባል ምኽረይ ነገርኩም። ስርሐይ እሂን ምሂን ተባሃሂልካ ሓሳባት ምቕራብ እዩ። እቲ ክልቲኦም ዝፈትውዎ እወታዊ ጎንታቶም ብምግምጋም ድማ ክጽሕፍዎ ገበርኩ። ሮቤል ብዛዕባ ንፍዕቲ ኣደ ምዃና፣ ኣብ ስራሕ ገዛ ኣዝያ ምስግንቲ፣ ጽፍፍትን ወሓለን ምዃናን ኢድ ዘቖርጥም መግባን ክጽሕፍ፣ ቤቱ ድማ ኣብ ናይ ሮቤል ህርኩትናን ፋይናንሳዊ ቀረባትን ብኣድናቖት ክትጽሕፍ ዕዮ ገዛ ሃብክዋ። እቲ ክገብርዎ ዘለዎም ናእዳታት ብዝተኻእለ መጠን ንጹርን ዘየሻሙን ክገብርዎ ተማሕጸንክዎም። ዝሃቡኒ ጽሑፍ ድማ ነዚ ይመስል። ቤቲ፣ "ኣብ ናይ 12 ዓመት ሓዳርና ካብ ስራሕ ኣብኪሩ ይፈልጥን ኣዝዩ ህርኩት ሰራሕተኛ እዩ። ኣብ ስርሑ ብዘርእዮ ተገዳስነት ኣዝዩ ብዙሕ ማዕርግ ረኺቡ እዩ። ኩሉ ግዜ ከመይ ገይሩ ዝለዓለ ፍርያት ይረክብን ንሱ ንባዕሉ ኣፍራይ ይኸውንን ምስ ሓሰበ እዩ። ኣብ ገዛ ዘሎ ክፍሊት ኩሉ ኣብ ግዜ እዩ ዝኸፍል። ከምኡ ሳላ ዝገበረ ዕዳ ዝበሃል የብልናን። ናይ ማይ፣ ኤሌክትሪክን ናይ ጋዝን ክፍሊት ባዕሉ እዩ ዝኸፍሎም። ናባይ ኣይገድፎምን እዩ። ኣብዚ ቀጽሪ ዘሎ ሳዕሪ ኣብ ግዜ ክረምትን ኣየትን ሰሙናዊ ባዕሉ ወይ ዓጻዳይ ብምቑጻር ከም ዝዕጸድ ይገብር። ናይ ገዛ ጀርዲን እውን ንሱ እዩ ጀሚርዎ። ንመግብን ክዳውንትናን ንስድራና ዝኸውን እኹል ገንዘብ ይቕርብ። ኣብ ወርሒ ሓደ ግዜ ናይ ግድን ካብ ደሞዙ መጽሓፍ ይገዝእ። ኣብ ግዜ ክሪስማስን ፈስቲቫልን ህያባት ክገዝእ ገንዘብ ከም ድሌተይ ብሓላፍነታዊ መንገዲ ከውጽእ ይፈቕደለይ። እቲ ኣብ ትርፊ ግዜ ዘእትዎ ገንዘብ ድማ ድላየ ከውዕሎ ይሰማማዓኒ።" ሮቤል፣ "ዓራውቲ ናይ ኩላትና ንግሆ ንግሆ ናይ ግድን ተንጽፎን ተጸራርዮን። ኣብ ነብሲ ወከፍ ክልተ ሰሙን ገዛ ብውሕልነት ተጸራርን ትነግፍን። ንደቅና ናብ ቤት ትምህርቲ ግቡእ ቁርሲ ኣቑሪሳ ባዕላ ተፋንዎም። ኣብ ሰሙን እንተወሓደ ሰለስተ ግዜ ድራር ትሰርሕ። ኣስቤዛ ናይ ገዛ ባዕላ ትገዝእ። ደቅና ዕዮ ገዝኦም ብዝግባእ ክሰርሑ ትሕግዝን ትከታተልን። ኣብ ወርሒ ሓንቲ ሰንበት ናይ ክልቴና ስድራ ዓዲማ ቡን ተስትየናን ናይ ድራር ዕድመ ትገብረልናን። ክዳውንተይ ብግቡእ ከም ዝሕጸብ ትገብርን ተስታርርን።" ኣብ መወዳእታ ነዚ ሒዞሞ ዘለዉ ዝርዝር ኣብ ነብሲ ወከፍ ሰሙን ዝተረፈ እንተሎ ክምልእሉ ኣገንዚበዮም። ብተወሳኺ ኣብ ሰሙን ክልተ ግዜ እወታዊ ዝኾነ ዝረኣይዎ ተግባራት ነንሓድሕዶም ኣፋዊ ናይ ኣድናቖት ቃላት ክለዋወጡ ከም ዘለዎም ገበርኩ። ኣብ ልዕሊ እዚ እውን ካልእ ወሰኽክዎም። ንቤቲ፣ ምናልባት ሮቤል ናይ ኣድናቖት ቃል ክህበኪ እንከሎ፣ ንስኺ ናይ ኣድናቖት ቃላት ኣይኮንክን ክትመልስሉ ዘለኪ። ንዝሃበኪ ናይ ምስጋና ቃላት የቐንየለይ ብምባል ዕግበት ከም ዝተሰማዓኪ ኣረጋግጸሎም። ሮቤል እውን ልክዕ ከም ናታ ክገብር ከም ዘለዎ ኣተሓሳሰብክዎም። ንኽልቲኦም ሓዳሮም ገና ህይወት ከም ዘለዎን ንኣሽቱ ነገራት ጥራይ ከም ዝጎደሎን ኣዘኻኸርክዎም። ነፍሲ ወከፍ ሰሙን ንኽልተ ወርሒ ብዘይምቁራጽ ከምዚ ዝበልክዎም ክገብሩ እሞ ሓጋዚ ኮይኑ እንተረኺቦሞ ክቕጽልዎ መዓድኩም። ለውጢ እንተዘይረኺቦምሉ ግን እዚ እውን ከም ውዱቕ ፈተነ እምበር ሓዳሮም ከም ዝሞቶም ክሓስቡ ከም ዘይብሎም ካልእ ፈተነ ክገብሩን ኣተባቢዐዮም። ንምርኣዩ ባህ ዘብል ካንሸሎኦም ኣብ ሓደ መዓልቲ ኣብዚ ዘለዎ ደረጃ ከም ዘይበጽሐ ምስ ኣዘኻኸርክዎም ዝብሎ ዘለኹ ከም ዝተረድኦም ተሰወጠኒ። ንንግህኡ ከም መደበይ ኣብ መት ጉዕዞይ ብምግባር ገዛይ ተመለስኩ። ንሮቤልን ቤትን ድሕሪ ክልተ ወርሒ ብዛዕባ ኩነታቶም ደዊለ ክሓቶም ኣብ መዘክረይ ጽሑፍ ሓዝኩ። ልክዕ ኣብ ክልተ ወርሒ ኣብ ክራማት ምስ ደወልኩሎም ነንበይኖም ክረኽቦም ከም ዝደሊ ሓተትክዎም እሞ ፈቓደኛታት ኮኑ። ንሮቤል ኣብ ዝረኸብኩሉ ብዝሰማዕክዎ ኣዝየ ተገረምኩ። ኣብ ኣመላኽኽትኡ ዓቢ ለውጢ ረኣኹ። ከምቲ ንእኡ ዝሃብክዎ ማዕዳ ንበዓልቲ ቤቱ እውን ከም ዝሃብክዋ ግምቱ ነጊሩኒ። ከምኡ ብምግባረይ ሕጉስ ምዃኑን ከም ዝፈትዎን ከዓ ኣረጋገጸለይ። ቤቱ ንስራሑ ከተድንቕን ንስድራ ቤቱ ዝገብሮ ኣስተዋጽኦ ብኣድህቦ ክትምግሶን ከም ዝጀመረትን ከምዚ ብምባል ተዛረበኒ። ደጊመ ሰብኣይ ምዃነይ ከም ዝስማዓኒ ጌራትኒ። ብሓባር ናይ ምንባር ተስፋና ከም ዝተበራበረን ኣብ መገዲ ከም ዘለናን ክነግረካ እንከለኹ ምስ ዕግበተየ። ንኣኻ ብምርካብና ሕጉስ እየ ብምባል ንኣይ እውን ንፉዕ ኣማኻሪ ሓዳር ምዃነይ ከም ዝስማዓኒ ገበረኒ። ንቤቱ ኣብ ዘዘራረብኩላ ግዜ ግን ንእሽቶ ዕሸላዊ ለውጢ ጥራይ ረኸብኩም። መቸም ደሓን እዩ። ቁሩብ ለውጥታት ክገብር ጀሚሩ ኣሎ። ከምቲ ዝበልካኒ ናይ ቃላት መጎስ ክህበኒ እንከሎ ፍቃር እዩ። ግን ግዜ ክበኒ ጀመረን ዘሎ። ክሳብ ሕጂ ኣብ ስርሑ ኣዝዩ ጽሙድ እዩ። ናይ ሓባር ግዜ ክፈልየለይ ኣይከኣለን ዘሎ በለትኒ። ንቤቲ ኣብ ዝሰምዓሉ ዝነበርኩ ግዜ ዓቢ ናይ ተስፋ ብርሃን ተራእየኒ። ሓደ ኣዝዩ ኣገዳሲ ርኽበት ከም ዝረኸብኩ ከዓ ተፈለጠኒ። ቋንቋ ፍቕሪ ናይ ሓደ ሰብ ቋንቋ ፍቕሪ ናይ ካልእ ሰብ ማለት ኣይኮነን። ሮቤልን ቤቱን እምበኣር በበይኑ ቋንቋ ፍቕሪ ከም ዘለዎም በርሃለይ። ሓደ ዘረጋገጽክዎ ጉዳይ እንተሃልዩ ናይ ሮቤል ቋንቋ ፍቕሪ ቃለ ምስክርነት ምዃኑ እዩ። ህርኩት ሰራሕተኛን መፍቀር ስርሑን እኳ እንተኾነ ካብ በዓልቲ ቤቱ ግን ናይ ስርሑ ኣድናቖት ይደሊ ነይሩ። ፍቕራዊ ቃለ ምስክርነት። እዚ ናይ ሮቤል ቋንቋ ፍቕሪ ኣብ እዋን ህፃንነቱ ዝተመስረተ ኮይኑ ገና ክሳብ ሕጂ ኸዓ ንኡ ጥራይ ይርዳእ ኣሎ። ቤቱ ግን ካልእ ቋንቋ ፍቕሪያ ሃረር ትብል ዘላ። ንቋንቋ ሮቤል ትሰምዖ እኳ እንተሃለወት ይርዳእ ግን የለን። እወታውያን ቃላት ኣይጸላኣቶምን፣ ምልኣት ልባ ግን ኣይረኸበትን። ዓሚቕ ስምዒታዊ ባህጋ ገና ካልእ ይጽበ ኣሎ። እዚ ድማ ናብ ካልኣይ ቋንቋ ፍቕሪ ይወስደና። ኣብዚ ሓደ ኣብ ሕብረተሰብና ዝተሰረተ ናይ ኣመለኻኽታ ጸገም ኣሎ። ንሱ ድማ ንናይ ስራሕ ምቅሊት ዝምልከት እዩ። ብኤሪ ቲቪ ኣብ ዝዳሎ መደብ ሳይዳ ዝተዓደመት ናይ ስነ ልቦና ምርቕቲ ብዛዕባ ኣመለኻኽታ ኣብ ጾታዊ ምቅሊት ዕዮታት ምዚ ኣልዒለዮ ዘለኹ ጉዳይ ብዝጠዓዓም መንገዲ ብኸምዚ ዝስዕብ ኣቕሪበ ኣለኹም። እታ ምርቕቲ ብፍሉይ ንሓገዝ እትብል ቃል ኣተኲራ እያ መግለጺ እያ ትህብ። ሓገዝ ከም ቃል ጥዕምትን ናይ ፍቕርን ቃል እያ። እንተኾነ ግዳ ሓገዝ ኣብ ፋንጣ ናይቲ ሓገዝ ወሃቢ ኮይኑ ዘሎ ደኣዩ ዝምርኮስ እምበር ግዴታን ሓላፍነትን እተሰክም ቃል ኣይኮነትን። ምናልባት እዚ ኣተሓሳስባ ድፍር ዝበለ ክመስል ይኽእል እዩ፣ ግና ኸዓ ገለ ሓቅነት ኣለዎ። ሰብኡትን ኣንስትን ኣብ ናይ ስራሕ ገዛ ክእረም ዝግብኦ ኣመለኻኽታ ኣለዎም። ንኣብነት ሰብኡት ንበዓልቲ ቤቶም ኣብ ስራሕ ናይ ገዛ ንሕግዛ ኢና ወይ እውን ንሳተን ይሕግዙና እዮም ብምባል ይገልጽዎም። እዚ ግን ብዓንደ ርእሱ ክእረም ዘለዎ ኣመለኻኽታ እዩ። እዞም ሰብ ሓዳር ይተሓጋገዙ ዘይኮኑ ዘለዉ ክሰርሕዎ ዝግብኦም ስራሕ እዮም ዝሰርሑ ዘለዉ። ወላ እውን ሰበይቲ ደገ ወፅያ እንተሰርሐት ንሰብኣያ ትሕግዞ ዘይኮነት ዘላ ነታ ሓዳሮም ዝኸውን ስራሕ እያ ትሰርሕ ዘላ። እቲ ሰብኣይ ኣብ ስራሕ ገዛ እንተሰርሐ እውን ናብ ርኡ ደኣሉ ዝገበረ እምበር ንበዓልቲ ቤቱ ይኮነን ዝሓገዘ ንባዕሉ እምበር። ኣብ ሓዳር ምቅሊት ስራሕ ክህሉ ንቡር እኳ እንተኾነ ብናይ ሰበይትን ሰብኣይን ተባሂሉ ግን ኣይፈላለ። እቲ ዝግበር ምቅሊት ስራሕ ብኽእለቶም ይኹን። እዚ ማለት ሰብኣይ ግድን ክስንክት ኣለዎ፣ ሰበይቲ ድማ ዕንፀይቲ ክትፍልፅ ኣለዋ ዘይኮነ ዘዝኽእልዎ ብምግባር ሓዳሮም ክመርሑ ይግባእ። ተፈጥሮ ዝሃበና ፍልልያት ክንደባልቕ ዘይኮነ ነቲ ክንሰርሖ እንኽእል ዘበለስ ብናይ ሰብኣይን ሰበይትን ኣይንፍለዮ። ኣብዚ ብዕምቆት ክንሓስበሉ ዘድልየና ጉዳይ እንተ ደኣ ሃልዩ ዝበዝሓ ደቂ ኣንስትዮና እውን ወዲ ተባዕታይ ስራሕ ገዛ ክሰርሕ የብሉን ዝብላስ ኣይወሓዳን። ስለዚ ካብዛ ኣተሓሳስባታት እዚ ክልቲኡ ጾታ ሓርነቱ ክእውጅ ኣለዎ። ሓርነተይ ንሱ ዝበለ ግን ዝዘርኦ ክዓጽድ ይጸበብ። እዚ ኣመለኻኽታ እዚ ንምእራም ወይ እውን ንምዝታይ እስከ ነዚ በዳሂ ልሙድ ኣረዳድኣታት ምስ መጻምትና፣ መሳርሕትና፣ ኣዕሩኽትና፣ መሓዙትናን ስድራ ቤትናን ንዘራረበሉ እሞ ኣብ ኮመንት ድማ ርእይቶኹም ኣስፍሩልና። ነዚ ኣተሓሳስባ ምስ ቋንቋ ፍቕሪ ብምዝማድ እውን ክንፈትሖ ይከኣል እዩ። ደቂ ተባዕትዮ ንኣብ ስራሕ ገዛ ዝገብርዎ ኣበርክቶ ብናእዳን ኣድንቖትን ምዝስነ እዚ ኣቐዲሙ ዝተባህለ ናይ ኣመለኻኽታ መረዳእታታት ንኽዓቢ ይሕግዝ። ብፍላይ እኳ ቋንቋ ፍቕሮም ቃለ ምስክርነት ንዝኾኑ ደቂ ተባዕትዮ፣ ቋንቋ ፍቕሮም ካልእ ንዝኾነ ድማ ብቋንቋ ፍቕሮም ብምዝራብ ኣመለኻኽትኦም ንምቕያር ክንሰርሕ ይከኣል። እዚ ንምግባር ንኹለን ቋንቋታት ፍቕሪ ምፍላጠን የድሊ። እዚ ንምግባር ንገንጸል። ቋንቋ ፍቕሪ መጻምትኻ ቃለ ምስክርነት እንተ ደኣ ኮይኑ፣ ሓደ፣ ቋንቋ መጻምትና ቃለ ምስክርነት ምዃኑ ንምዝኽኻር ክሕግዘና ኣብ ዝኾነ ወረቐት ነዞም ዝስዕቡ ቃላት ብምሕታም ኣብ ክንሪኦ እንኽእል ቦታ ንቐምጦም። ቃላት ኣገደስቲ እዮም። ቃላት ኣገደስቲ እዮም። ቃላት ኣገደስቲ እዮም። ካልኣይ፣ ንሓደ ሰሙን ብዘይ ምቁራጽ ንበዓልቲ ቤትካ ዝገለጽካላ ናይ ምስክርነት ቃላት ብመጽሓፍ ኣብ መወዳእታ ሰሙን ብሓባር ምስኣ ብምዃን ገምግሞም። ሶኒ፣ ኣዝዩ ጥዑም ምሳሕ ሰሪሕኪ፣ የቐኒየለይ። ሶሉስ፣ ሎሚ ዝገበርክያ ክዳን ከተጸብቐልኪ ጉድ ያ ጉድ። ረቡዕ፣ ክዳውንተይ ተሓጺሙን ተሓጺፉን ምስ ጸንሐኒ በዓልቲ ቤተይ ምዃንኪ መሊሱ ኩርዓት ተሰሚዕኒ። ወዘተ ወዘተ ኢልካ ጸሓፍ። ምናልባት ኣብ ቃላት ማዕረ ክንደይ ድኹም ወይ ንፉዕ ምዃንካ ክትፈልጥ ኢኻ። ንኣስታት ሓደ ወርሒ ዝኸውን ንበዓልቲ ቤትካ ጥዑማት ናይ ፍቕሪ ቃለ ምስክርነት ዝገልጹ ናእዳታት ሃባ። ሓንቲ ቱፋሕ ንዶክተር ተርሕቆ እንተኾይና፣ ኣብ መዓልቲ ሓንቲ ናእዳ ድማ ንናይ ሓዳር ኣማኻሪ በዓል ሙያ ተርሕቆ። ነዞም ናእዳታት እዚኣቶም እውን ክትምዝግቦም ትኽእል ኢኻ። ምድግጋም ቃላት ከየጋጥመኒ እንተ ደኣ ኢልካ፣ ሬድዮ ይኹን ቴሌቪዥን ኣብ እትርእየሉ፣ መጽሓፍትን መጽሔታትን ኣብ እተንብበሉ ግዜያት ፍቕራዊ ቃለ ምስክርነት እንተ ደኣ ረኺብካ፣ መዝግቦምን ተጠቐመሎምን። ቃላት ኣገደስቲ ምዃኖም ዘይምርሳዕ። ሳልሳይ፣ ናይ መጻምትኺ ናይ ፍቕሪ ደብዳቤ ወይ ሕጡበ ጽሑፍ ጸሓፍ እሞ መደብ ብምግባር፣ ማለት ድግስ ብምድላው ወይ እውን ብዘይ ዝኾነ መደብ ኣበርክትሉ ኢኺ። ራብዓይ፣ ንመጻምትኻ ኣብ ቅድሚ ስድራ ቤትን ኣዕሩኽን ናእዳ ኣቕርብ። ኣዝዩ ልዑል ዝኾነ ክብሪ ክትረክብ ኢኻ። መጻምትኻ ብልቢ ከም ተፍቅራ ክትፈልጥ እንከላ፣ ወለዳ ድማ ከማኻ ዝበለ ሰብኣይ ጓል ብምርካቦም ንነብሶም ከም ዕድለኛታት ክቖጽርዋ እዮም። ሓሙሻይ፣ ንመጻምትኺ ዝሓየለ ጎኑ ብምስትውዓል ኣዚኺ ከም እተንቕዮ ንገርዮ። ንክብርኺ ክብል ብልዑል ተገዳስነት ክሰርሕ እዩ። ሻድሻይ፣ ንደቅኻ ኣዲኦም ዓባይ ሰብ ምዃና ብተደጋጋሚ ንገሮም። ንስኺ እውን ኣቦኦም ንፉዕ ኣቦ ምዃኑን ብልብኺ ከም እተፍቅርዮን ንደቅኺ ንገርዮምን ኣርእዮምን። ሸውዓተ፣ ብዛዕባ መጻምትኻ ዝስምዓካ ዘበለ ጽቡቕ እትገልጽ ግጥሚ ጽሓፍ። ገጣማይ እንተዘይኮንካ፣ ንኣሽቱ ካርድታት ብምድላው ዝስምዓካ ዘበለ ብምጽሓፍ ኣዳሊኻ ሃባ። እቶም ቃላት ናትካ እንተኾይኖም ዝበለጸ። ሻሙናይ፣ ቃለ ምስክርነት ኣሸጋሪ ኮይኑ እንተረኺብካዮ፣ ኣብ ቅድሚ መስትያት ኮይንካ ተለማመድ። ቃላት ኣገደስቲ ምዃኖም ኣይትዘንግዕ። ካልኣይ ቋንቋ ፍቕሪ። ብሉጽ ግዜ። ናይ ቤቱ ቋንቋ ፍቕሪ ከለሊ ነዊሕ ግዜ ኣይወሰደለይን። ንሮቤልን በዓልቲ ቤቱን ኣብታ ፍልይቲ ለይቲ ናይ ኣየት ኣብቲ ውቁብ መንበሪ ገዝኦም ክረኽቦም እንከለኹ እንታይ ከም ዝበለት ከዘክረኩም። ሮቤል ንገዝኡ ተመንጓሲሱ እዩ ዝኣቱ። እንታይ እሞ ምሳይ ግዜ ዝበሃል ኣየሕልፍን እዩ። ጽቡቕ ገዛን መዛወሪት መኪናን እንታይ ዓብሰለይ? ህይወትና ብሓደ ክነስተማቕሮ እንተዘይክኢልና ትርጉም ዝበሃል የብሉን። ድሌታ እንታይ ምዃኑ መቸም ተገንዚብኩም ኣለኹም። ምስ ሮቤል ብሉጽ ግዜ እያ ትደሊ ዘላ። ኣቓልቦ ደልያ፣ ኣተኩሮ ክህባ፣ ግዜ ምስኣ ክሓልፍ፣ ብዙሓት ነገራት ምስኣ ብምዃን ክሰርሕ፣ ኮታስ ሮቤል ምስኣ ክህሉ እዩ ምሕጽንታ። ብሉጽ ግዜ ንሓደ ሰብ ኣቓልቦ ክትህቦ እንከለኻ ማለት እዩ። እዚ ማለት ኣብ ሶፋ ኮፍ ኢልካ ብሓንሳብ ቴሌቪዥን ምርኣይ ኣይኮነን። ከምኡ ትገብር እንተሃሊኻ ኤሪ ቲቪ ወይ ሲኤንኤን እምበር መጻምድትኻ ኣይኮነትን ኣቓልቦኻ ኮይና ዘላ። ኣነ ብሓጺሩ ዝብሎ ዘለኹ ኣብ ገዛ ምስ መጻምድትኻ ቴሌቪዥን ብውልዕታ ነንሓድሕድኩም እናተጠማመትኩም ከተዕልሉ ምኽኣል እየ ዝብል ዘለኹ። ፈጺሙ ዘይሸራረፍ ኣቓልቦ ሓድሕድ ተወሃሃቡ። ምስ መጻምድትኻ ብምዃን ብሓደ ተንቀሳቐስ፣ ማለት ዎክ ግበር። ናብ ዝተፈላለየ መዘናግዒታት ቦታ ብምኻድ በይንኹም ዝብላዕ ይኹን ዝስተ ኣዚዝኩም ኣዕልሉ። መብዛሕትኡ ግዜ እዚ ምኽሪ ዝተዋሃቡ ሰብ ሓዳር ኣብ ቤት መግቢ ኣትዮም መግቢ ምብላዕን መናድቕ ቤት መግቢ ኣብ ምዕዛብን ግዜ የሕልፉ። ተዘናጊዕና ኢሎም ድማ ይሓስቡ። እስከ ሓደ ኣብነት ክንወስድ። ኣብ ሓደ ቤት ብልዒ ዘለዉ ክልተ ፍቑራትን ክልተ ሰብ ሓዳርን ንመልከት። እቶም ፍቑራት ነቲ ኣዚዞሞ ዘለዉ መግቢ ብዙሕ ኣድህቦ ኣይህብዎን። ነንሓድሕዶም ኣብ ምጥምማትን ሳሕቲ ኸኣ እናተኾላለሱን ብታሕጓስ እናሰሓቑን ይምገቡ። ክልተ ሰብ ሓዳር እንተኾይኖም ግን ከም ዘይፋለጡ ሓደሽቲ ኣጋይሽ መግቢ እናበልዑ ናብ መናድቕ ናይ ቤት መግቢ ክጥምቱ የሕልፍዎም። ስለዚ ክትዘናግዑ ኣብ እትወጽሉ ግዜ ከም ፍቑራት እምበር ከም ሰብ ሓዳር ኣይትኹኑ። ምስ በዓልቲ ቤትካ ኣብ ሳሎን ኮፍ ብምባል ን20 ደቂቕ ዝኸውን ምሉእ ኣድህቦ ብምሃብ ከተዕልል እንተኽኢልካ፣ ናይ 20 ደቂቕ ብሉጽ ግዜ ዘይኮነ ን20 ደቂቕ ህይወት ኢኹም ተለጋጊስኩም። እዞም 20 ደቃይቕ ደጊምኩም ኣይትረኽብዎምን ኢኹም። ስለዚኡ ምስ መጻምድትኻ ህይወት ክትወሃሃብ ዘለካ። ንመጻምድትኻ እኹል ብሉጽ ግዜ ምሃብ ቀንዲ መረዳድኢ ቋንቋ ፍቕሪ እዩ። ግደ ሓቂ፣ ብሓንቲ መድሃኒት ንኹሉ ሕማማት ክትፍውስ ኣይትኽእልን እያ። ንሮቤልን ቤቱን ክምዕዶም እንከለኹ ሓደ መሰረታዊ ጌጋ እየ ፈጺመ። ምኽንያቱ ፍቕራዊ ቃለ ምስክርነት ከምቲ ንሮቤል ንቤቱ ቋንቋ ፍቕራ ገይረ ብምውሳድ ሂበዮም። ክልቲኦም ሰብ ሓዳር ኣፋዊ ኣድናቖታት ንስርሖም ኣፍልጦ እንተተዋሂቦም ኣብ ሓዳሮም ናይ ፍቕሪ ሃዋህው ክፍጠር እሞ ጥዑም ፍቕሪ ዝመልኦ ሓዳር ክመርሑ እየ ተጸብየ። እዚ ፈተና ንሮቤል ብርግጽ ሰሪሕሉ እዩ። ብዛዕባ በዓልቲ ቤቱ እወታዊ ስምዒትን ከም ተፍቅሮን ክስምዖ ጀሚሩ። ንቤቱ ግን ፍቕራዊ ቃለ ምስክርነት ዋላ ሓደ ኣይነበረን። ናይ ቤቱ ቀዳማይ ቋንቋ ፍቕሪ ፍቕራዊ ቃለ ምስክርነት ኣይነበረን። ናታ ቋንቋ ፍቕሪ ብሉጽ ግዜ እዩ ነይሩ። እቲ ምስ ቤቱ ዝገበርክዎ ናይ ቴሌፎን ዕላል ናብ ሮቤል መርሓኒ። ንሮቤል እቲ ንኽልተ ወርሒ ንፍቕሮም ክብል ዝገበሮ ተበግሶታትን ንቤቱ ዝሃባ ፍቕራዊ ቃለ ምስክርነትን ዝነኣድ ብምዃኑ ኣመስገንክዎም። ሮቤል ግን፣ "የቐንየለይ፣ ኣነ እውን ኣዝየ እየ ዘመስግነካ። ግን ከኣ ቤቱ ክሳዕ ሕጂ ሕጉስቲ የላን። ነገራት ንኣኣ ምቹኣት የለውን። ብዙሕ ዝተቐየረ ነገር የለን። ዝነኣድ ስራሕ ከኣ ትብለኒ ኣለኻ።" ሓውሲ ሕቶን ሓበሬታን ሃበኒ። ኣነ ድማ ብጊደይ፣ "እወ፣ ጽቡቕ ኣለኻ። እቲ ምኽንያት ሕጂ በሪህለይ ኣሎ። እቲ ጸገም ናተይ እዩ። ጌጋ ዝኾነ ቋንቋ ፍቕሪ ክትጥቀም ነጊረካ።" ሮቤል እንታይ ይብል ከም ዘለኹ ክርድኦ ስለ ዘይከኣለ ኣስፊሐ ኣረዳእክዎም። "ከምቲ ንኣኻ ብኣድናቖት ዝተሰነየ ቃለ ምስክርነት ዝሃበትካ እሞ ፍቕሪ ዝተሰማዓካ፣ ንቤቱ ግን ቃለ ምስክርነት እናሃብካያ ዝኾነ ለውጢ ዘይረኣኻላ ምኽንያት፣ እቲ ንኣኻ ከም ዝተፈቐርካ ዝተሰማዓካ መገዲ ናታ ቋንቋ ፍቕሪ ኣይኮነን" ብምባል ኣስፋሕኩሎም። ንሮቤል ቃለ ምስክርነት ቋንቋ ፍቕሩ ምዃኑ ተረዳዲእና። ናይ ቃላት ምስክርነት ካብ ቀደም ከም ዝብህግን ብፍላይ ሕጂ ካብ ቤቱ ክሰምዖ እንከሎን ኣዝዩ ከም ዘሐጉሶን ከይሓብአ ክነግረኒ ክኢሉ እዩ። ናይ ቤቱ ቋንቋ ፍቕሪ ናይ ቃላት ምስክርነት ዘይኮነ ብሉጽ ግዜ ምዃኑ ኣረዳእክዎም። ብሉጽ ግዜ ማለት እንታይ ማለት ምዃኑ ገለጽኩሉ። ብሉጽ ግዜ ማለት ንመጻምድትኻ ዘይመቓቐል ኣቓልቦ ክትህብ ምኽኣል እዩ። ምስኣ እናተዛረብካ ቲቪ ምርኣይ ዘይኮነስ፣ ዓይኒ ዓይና እናጠመትካ ዝግበር ናይ ፍቕሪ ቋንቋ እዩ ብሉጽ ግዜ። ምስ መጻምድትኻ ባህ ኣብ ዝብላ ነገራት ብሓባር ዕዮታት ምስራሕን ናብ መዘናግዒ ቦታታትን ናብ ስድራ ቤታትኩምን ብሓደ ምኻድን ወዘተ ኸኣ የጠቓልል። ሮቤል ተቐብል ኣቢሉ፣ ኣሃ፣ እዚ ናይ ኩሉ ግዜ ጠለባታ እዩ። ምስኣ ኮይነ ዝኾነ ነገር ዘይምስርሐይ፣ ግዜ ዘየሕልፍ ምዃነይ፣ ኣብ ፊታ ኮፍ ኢለ ቡን ክሰቲ ዘይምኽኣለይ ቀጻሊ እያ ትኸሰኒ። ወሲኹ ድማ፣ ቅድሚ ምምርዓውና ዝገርመካ ናብ ዝተፈላለዩ ቦታታት ብምኻድ ንዘናጋዕ ነይርና። ሕጂ ግን ብኻልእኻ ጽሙድ ኮይንካ ግዜ ዝበሃል የብልካን በሃሊት እያ። ብርግጽ ቋንቋ ፍቕራ ንሱ እዩ። ኣነ ግን ስርሐይ ግዜ ዝህብ ኣይኮነን። እንታይ ክገብር እኽእል? ተወከሰኒ። ንኣስታት 10 ደቂቕ ዝኸውን ከመይ ገይሩ ኣብቲ ዘለዎ ትካል ናብ ዝለዓለ ደረጃ ከም ዝበጽሕ፣ ክቡር ዋጋ ከም ዝኸፈለሉን ብዓወታቱ ሓበን ከም ዝስምዖን ሓበሬታ ሃበኒ። ናይ ወትሩ ድሌታቱን ሕልሙን እውን ገና ከም ዘይበጽሐ፣ ናብቲ ዝሓልሞ ደረጃ ክበጽሕ ብሕጂ 5 ዓመት ከም ዘድልዮ እውን ኣይሓበአን። ሮቤል፣ ኣብቲ እትሓስቦ ዘለኻ ደረጃ በይንኻ ዲኻ ትበጽሕ እትደሊ፣ ወላ ምስ በዓልቲ ቤትካን ደቅኹምን? ኣብ መንጎ ዘረብኡ ኩሉፍ ኣቢለ ሓተትክዎም። ንሳ ምሳይ ክትህሉ እምበር እደሊ ኣነ ደኣ። ዓወታተይ ምስኣ ከስተማቕሮ እየ ዝደሊ። ከምኡ ስለ ዝኾነ እንዴ ደኣ እሞ ቀጻሊ ንኡ ብዘይምርዳኣ ዝጉዳእ ነይረ። ኣብ ስራሕ ዝበዝሐ ግዜ ምሃበይ ክትነቕፈኒ እንከላ እኮ ናይ ክልቴና ረብሓ ምዃኑ ከመይ ገይሩ ይኸወላ ኢሉ ዘተሓሳስበኒ ነይሩ። ኣነ ብስራሕ ደረጃታት ክውስኽ እንከለኹ ናይ ክልቴና ዓወት ኢለ ሓስቦ። ቤቱ ግን በዚ ዕግብቲ ኣይኮነትን። ከይተጠራጠረ መለሰለይ። ሮቤል፣ ቤቱ ስለምንታይ ኣሉታዊት ኮይና ከተቕልብ ክኢልካ ዶ ሕጂ? ናይ ቤቱ ቋንቋ ፍቕሪ ብሉጽ ግዜ እዩ። ንስኻ ኣዝዩ ውሑድ ግዜ ስለ ዝሃብካያ፣ ቆፎ ፍቕራ ጥራይ እዩ ተሪፉ። ብፍቕርኻ ውሕስነት ኣይተሰምዓን። ስለ ዝኾነኣ ኣብቲ ግዜ ይቃጸጸኒ ኣሎ ኢላ ዝሓሰበቶ ስራሕ ኣድሂባ ትዛረበካ። ንስራሕካ ፈጺማ ከም ዘይትጸልኦ ክርዳእካ ደሊ። እቲ ንሳ ትጸልኦ ዘላ ነገር ካባኻ እትረኽቦ ዘላ ፍቕሪ ስለ ዝወሓደ ጥራይ እዩ። ነዚ ኩሉ ሓንቲ መልሲ ጥራይ እያ ዘላቶ። ዋጋ ኸኣ ከተኽፍለካ እያ። ንቤቱ ግዜ ሃባ። በቲ ቁኑዕ ቋንቋ ፍቕሪ ኣፍቅራ። ንቤቱ ግዜ ምሃብ ማለት ንደቅኻን ንባዕልኻን ግዜ ምሃብ ማለት ምዃኑ ክርዳእካ ኣለዎ። እወ፣ እሱ ዳ ጽቡቕ ኣለኻ። ደጊመ ኣዝየ እየ ዘመስግነካ። ፍቕረይ ክገልጸላ ካበይ እንተጀመርኩ እዩ ዝሓይሽ? ኩሉ እንተታት ኣወጊዱ ሓዳሩ ናብ ንቡር ክመልስ ብዝወሰዶ ስጉምቲ እናተሓጎስኩ፣ ግርም፣ ኣዚኻ ክትምስገን ዝግባኣካ ክቡር ሰብ ኢኻ። እታ ቅድሚ ሕጂ እወታዊ ነገራት ብዛዕባ ቤቱ ጸሓፈላ ዝበልኩኻ ኣጀንዳኻ ኣላ ዶ? ብእወታ ምስ መለሰለይ፣ ጽቡቕ። ስለዚ ካልእ ዝርዝር ከነቐምጥ ኢና። ቤቱ ምስኣ ኮይንካ ክትሰርሖ ባህ ካብ ዝብልዋ ነገራት እንታይ ኣለዉ? ኣብዚ ዝሓለፈ 12 ዓመታት ናይ ሓዳር ግዜኹም ቀጻሊ ትሓቶም ካብ ዝነበረት ነገራት እስከ ዘርዝረለይ። ዝርዝር ዝጸሓፈለይ፣ ኣብ ዓመት እንተወሓደ ሓንሳብ መኪናና ጌርና ናብ ርሕቕ ዝበሉ ቦታታት ብምኻድ ክንዘናጋዕ፣ ሓንሳብ ሓንሳብ ንበይንና፣ ሳሕቲ ድማ ደቅና ተማሊእና ክንከይድ፣ ኣብ ኣብያተ ምግብታት ናይ ምሳሕ ዕድመ ክገብረላ፣ ንሓብተይ ወይ እውን ንሓብቱ ኣብ ገዛ ገዲፍና፣ ቆልዑ ንበይኖም ከይኮኑ ማለት እዩ፣ ክልቴና ካብ ቤትና ወጻኢ ክንዘናጋዕ፣ ምሸት ካብ ስራሕ ኣብ ዝኣትውሉ ግዜ ምስኣ ኮፍ ብምባል ብዛዕባ ዝወዓልክዎ ስራሕ ከዕልላን ናታ ድማ ብጽሞና ክሰምዓን፣ ከነዕልል እንከለና ድማ ፈጺማ ቴሌቪዥን ምውላዕ ትኸልኣኒ። ምስ ደቅና ግዜ ከሕልፍን ናይ ጸወታ ግዜ ክህቦምን፣ እንተወሓደ ኣብ ዓመት ሓደ ግዜ ብስድራና ክንዘናጋዕ፣ ንዙረት ክንከይድ፣ ኣብ ባሕሪ ክንሕምብስ፣ ኣብ ከተማ ናይ እግሪ ምንቅስቓስ ማለት ዎክ ሓቢርና ክንገብር፣ ኣብ መንገዲ ኸኣ ከይሃወኽክዋን ማዕሪኣን ክኸይድ። ኣብዚ ዝሓለፈ ዓመታት ሓዳርና እዚኣቶም እዮም እቶም ብቐጻሊ እትዛረበሎም ነገራት ብምባል ንግብረ መልሲ ነዊሕ ትም በለ። ሮቤል፣ እንታይ ዝብል ርእይቶ ከም ዝህበካ ተረዲኡካ ኣሎ ዶ? ብርግጽ ተረዲኤካ። ኣተግብሮ ኢኻ ክትብለኒ። ተቐብል ኣቢለ፣ እወ ሮቤል፣ ንዝቕጽል ክልተ ወርሒ ካብዚ ትብሎ ዘለኻ ነገራት ኣብ ሰሙን ሓንቲ ከተተግብር ኢኻ። ግዜ ካበይ ኢኻ ክትረክብ? ክትሰርሖ ጥራይ እዩ ዘለካ። ንስኻ ኩሉ ዘይጽግመካ ለባም ሰብኣይ ኢኻ። ንፉዕን ወሳንን እንተዘይትኸውን ኔርካ፣ ኣብዚ ዘለኻዮ ደረጃ ስራሕ ኣይምበጻሕካን። ንህይወትካ ብመደብ ናይ ምምራሕ ብቕዓት ኣሎካ። ስለዚ ኣብ ሓዳርካ ተኣምር ከተርኢ እንተደሊኻ፣ ንበዓልቲ ቤትካ ኣብ መደብካ ኣእትዋ። ሮቤል ከይደንጎየ ብናይ ዓወት መንፈስ፣ "ሓቅኻ ኢኻ፣ ክገብሮ እየ፣ እኽእሎ እየ ድማ።" ብተወሳኺ ሮቤል፣ ክትፈልጦ ዝግባኣካ፣ እዚ ንናይ ስራሕ ጉዕዞኻ ፈጺሙ ዘዕንቅፍ ኣይኮነን። ብኣንጻሩ ኣብቲ ጥርዚ ዓወት በዓልቲ ቤትካን ደቅኻን ምስኻ ክህልዉ እዮም። ብድሕሪ ነብሲ ወከፍ ዕዉት ሰብኣይ ንፍዕቲ ሰበይቲ ኣላ ክበሃል መቸም ሰሚዕካ ኣለኻ። ኣብ ህይወተይ ካብ ዝኾነ ነገር ንላዕሊ ዝበህጎ ነገር እንተሎ ድማ ንሱ ጥራይ እዩ። ኣነ ኣብ ጥርዚ ዓወት ይሃሉ ኣይሃሉ፣ ቤቱ ሕጉስቲ ክትከውንን ንህይወት ምስኣን ምስ ደቅናን ክንሕጎሰላ እየ ዝደሊ ብምባል ተመሳጊና ተፋነና። ስኒት ማእከል ብሉጽ ግዜ ቋንቋ ፍቕሪ እያ። ስኒት ቅርበት ማለት ጥራይ ኣይኮነን። ብፍጹም ዝኾነ ኣቓልቦ ብሓደ ምህላው ማለት እዩ። ምስ ሮቤልን ቤቱን ካብ እንራኸብ ዓመታት ሓሊፉ ብዓመታት ተተኪኡ። እዞም ሰብ ሓዳር ኣብ ዝነብርሉ ከተማ ሰብ ዝዛረበሎም ሰብ ሓዳር ንምዃን በቒዖም። ብዝነበሮም ጸጋ ተጠቒሞም ጽቡቕ ሃብቲ ብምኽዕባት ስሙያት ስድራ ኮይኖም። ምስጢር ከምኡ ምዃኖም ግን ሓቢሮም ብስኒት ምስራሕ እምበር ካልእ ምስጢር ኣይነበሮምን። ብቋንቋ ፍቕሮም ክዘራረቡ ጀሚሮም። ካብ ዕለታት ህይወቶም ድማ እተን ብፍሉይ ዝዝክርወን ግዜያት እዘን ዳሕረዎት ናይ ሓዳር ግዜኦም ምዃነን ይኣምኑን ይቕበልዎን። ክውንነትካ ካብ ምልዋጥ ዝዓቢ ጸጋ የለን። እቲ ፈጺሙ ናይ ምዝንጋዕ ወኒ ዘይነበሮ ሮቤል ዕሉል ፈታዊ ሙዚቃ ኮይኑ። ቤቱ ብጊደኣ ብዛዕባ ሮቤል ኣብ ናይ ዝርዝር ወረቐታ ፍቕራዊ ቃለ ምስክርነት ምጽሓፍ ከም ባህሊ ሒዛቶስ ቆፎ ፍቕሪ በዓል ቤታ ክሳብ ዝፈስስ መሊኣቶም። ብእትገብሮም ናይ ኣድናቖት ቃላት ፍጹም ሓጎስ ከም ዝስምዖን ንሳ ኣብ ህይወቱ ቀዳመይቲ ሰብ ምዃናን ብጻዕራ ኣረጋገጸት። ንሳ እውን ቆፎ ፍቕራ ክሳብ ዒቕ ዝብላ መለአትን ንህይወት በቲ ዝግብኣ መንገዲ ክትነብራ ጀመረትን። እቲ ብዕምባባታትን ጽቡቓት ኣትክልትን ዝወቀበ ቤቶም ፍቕሪ ተወሲኽዎ ገነት ኮነሎም። ካብቲ ገነት እንታይ ዓይነት ፍረ ክበልዑ ኣለዎምን የብሎምን ግን ጽቡቕ ገይሮም ተማሂሮም ኣለዉ። ስኒት። ስኒት ማእከል ብሉጽ ግዜ ቋንቋ ፍቕሪ እያ። ስኒት ቅርበት ማለት ጥራይ ኣይኮነን። ብፍጹም ዝኾነ ኣቓልቦ ብሓደ ምህላው ማለት እያ። ክልተ ሰባት ኣብ ሓደ ጽቡቕ ሳሎን ብሓደ ኮፍ ኢሎም እንተሃልዮም ቅርበት እምበር ስኒት ኣለዎም ወይ ብሓንሳብ ኣለዉ ክበሃል ኣይከኣልን። ስኒት ካብ ብሓደ ምህላው ንላዕሊ እዩ። ስኒት ብፍጹም ኣቓልቦ ብሓደ ካብ ምህላው እዩ ዝምንጩ። ሓደ ኣቦ ምስ ወዲ 2 ዓመት ውላዱ ኩዕሶ እግሪ ይጻወት እንተ ደኣ ሃልዩ፣ ኣድህብኡ ምስቲ ቆልዓ እምበር እታ ኩዕሶ ኣይኮነትን። ኣብዛ ህሞት እዚኣ ኣቦን ወድን ኣብ ፍጹም ዝኾነ ስኒት ይህልዉ። ከም ገለ ክብል እቲ ኣቦ ቴሌፎን እንተተቐቢሉ ግን ስኒቶም ይብለል። ገለገለ ሰብ ሓዳር ብሓባር ኣብ ሓደ ገዛ ስለ ዝተቐመጡ ጥራይ ብሓንሳብ ኣለና ወይ ስኒት ኣለና ክብሉ ይኽእሉ ይኾኑ። ምናልባት ኣብ ሓንቲ ክፍሊ ዋላ እውን ኣብ ሓንቲ ዓራት እናደቀሱ ብሓንሳብ ኣለዉ ወይ ስኒት ኣለዎም ማለት ኣይኮነን። ስኒት ኪኒኡ ዝኸይድ ዕምቆት ህላወ እዩ ዘለዎም። ከምኡ እንተዝኸውን ቤቱ በዓል ቤታ ምስኣ እንከሎ ፍቕሪ ኣይምጎደላን። ኩዕሶ እግሪ ኣብ ቴሌቪዥን እናተኸታተለ ምስ በዓልቲ ቤቱ ዘዕልል በዓል ቤት ንበዓልቲ ቤቱ ብፍጹም ብሉጽ ግዜ ኣይሃባን ዘሎ። ምኽንያቱ ምሉእ ኣድህብኡ ስለ ዘይመጠወላ። በዚ ድማ ቆፎ ፍቕራ ክትጎድል ትጅምር። ኣብ ግዜ ቡን ምስታይ ነቲ ተመንያ ዝቐለወቶ ቡን ካልእ ስራሕ እናሰራሕካ ክትቀሉ እትደሊ ሰበይቲ ክትረክብ ኣጸጋሚ እዩ። ብፍላይ ቋንቋ ፍቕራ ብሉጽ ግዜ እንተኾይኑ። ፍቓደኛ እንተኾነት እውን ገለ ናይ ሓጎስ ባእታ ግድን ክጎድላ እዩ። ብሉጽ ግዜ ማለት ዝበዝሑ ካብ ግዜና ብሓባር ዓይኒ ንዓይኒ ተወሃሂብና ምሕላፍ ኣይኮነን። ናይ ሓባር ስራሕ ብሓንሳብ ብምዃን ምዕያይን ሓድሕድና እኹል ዝኾነ ኣቓልቦ ብምውሃብን ብስኒት ምጽናሕ ማለት እዩ። ግዴታ ስራሕ ኣብ መንጎና ክህሉ ኣለዎ ዘይኮነ፣ ማዕረ ክንደይ ነንሓድሕድና ግዜ ተዋሂብና እዩ ብሉጽ ግዜ። እቲ ዝበሃል ዘሎ ስራሕ ወይ ንጥፈት ከምቲ ኣብ መንጎቲ ሰብኣይን ውላዱን ዝነበረ ኩዕሶ እዩ። ብልክዕ ከምቲ ናይዚ ህፃንን ኣቦን ብሓባር ዳማ ወይ ቼዝ ዝፃወቱ ሰብኣይን ሰበይትን እቲ ዝገብርዎ ዘለዉ ፀወታ ንይምሰል እንተዘይኮይኑ ብሓንሳብ ኣለዉ ወይ ኣብ ስኒት ኣለዉ ክንብል ንኽእል። ስኒት ዝለዓለ ደረጃ ናይ ብሓደ ምህላው እዩ። እቲ ፀወታ ዘይኮነ እቲ ዝፍጠር ስምዒታዊ ፍቕሪ እዩ ዝያዳ ኣገዳሲ። ብሓንሳብ ሓቢርና ንፃወት ኣለና ማለት ኣብ መንጎና ሓያል ናይ ምርድዳእ መንፈስ ኣሎናን ሓድሕድና ንከባበርን ኢና እዩ ዘስምዕ። ነገራት ብሓንሳብ ክንገብር ድልዋት ኢና እውን የስምዕ። ህይወት ከምኡ እያ። ኩሉ ብመንገዲ ስኒት ይብጻሕ እዩ። ካብ ብሓንሳብ ክትህሉ ምኽኣል ዝዓቢ መግለጺ ፍቕሪ ድማ የለን። ምስ በዓልቲ ቤትካን ደቅኻን ግዜ ብምሕላፍካ ኣዕሩኽትኻን መሳርሕትኻን ወላ እውን ናይ ቀረባ ኣባላት ስድራ ቤትካ ክጸርፉኻን ከዋርዱኻን ይኽእሉ ይኾኑ። ምናልባት ዘሎና ባህሊ ሰብኣይ ኣብ ገዛ ክህሉን ምስ በዓልቲ ቤቱ ግዜ ዘሕልፍን ምስ ዝኸውን ሰበይታይ የብል ይኸውን እዩ። ከምኡ ብምግባርካ ግን ክትጠዓስ የብልካን። ናይ ሰባት ርእይቶታትን ንስኻ ዘለኻዮ ናብራን ዘይሳነ እንተኾይኑ ኣይተድህበሉ። ምስ ደቅኻ ግቡእ ግዜ ምሕላፍ ናይ ብሓቂ ኣቦ ደቅኻ ይገብረካ። ደቅኻ ኣዕሩኽትኻ ምግባር ካብ ዝዓቢ ስልማት ድማ የለን። ብሉጽ ዝርርብ። ልክዕ ከም ቃለ ምስክርነት ብሉጽ ግዜ ከም ቋንቋ ፍቕሪ ብዙሓት ላህጃታት እዮም ዘለዎም። ነብሲ ወከፍ ቋንቋ ናቱ ናይ ባዕሉ ላህጃታት ኣለዎም። እቲ ቀንድን ወሳንን ላህጃ ብሉጽ ግዜ እምበኣር ብሉጽ ዝርርብ እዩ። ብሉጽ ዝርርብ ትሕትናን ለውሃትን ዝመልኦ ቃለ ምልልስ ኮይኑ ክልተ ሰባት ተመክሮኦም፣ ስምዒታቶም፣ ሓሳባቶም፣ ሕልምታቶም፣ ባህግታቶምን ሽግራቶምን ብዘይ ምብታኽ ዝካፈልሉ ዝርርብ እዩ። መብዛሕትኦም ሰብ ሓዳር መጻምተይ ኣይዛረብን እዩ ክብሉ እንከለዉ ፈጺሙ ቃል ኣየውክእን ክበሃል ተደልዩ ኣይኮነን። እንታይ ደኣ መጻምተይ ምሳይ ሓልዮትን ለውሃትን ዘንጸባርቕ ዝርርብ ኣይገብርን እዩ ንምባል እዩ። መጻምትኻ ቀዳማይ ቋንቋ ፍቕራ ብሉጽ ግዜ እንተኾይኑ ምቕሉላት ቃላት ምጥቃም ፍቕሪ ከም ዝስምዓ ካብ ዝገብሩ ኣገባባት ሓደ እዩ። ብሉጽ ዝርርብ ካብ ቃለ ምስክርነት ኣዝዩ ዝተፈለየ እዩ። ዘራኽብ እውን የብሉን። ዝመሳሰል ክኸውን ግን ይኽእል እዩ። ቃለ ምስክርነት ኣብ እንታይ ትብል ኣለኻ ከተኩር እንከሎ ብሉጽ ዝርርብ ግና ኣብ እንታይ ትሰምዕ ኣለኻ የተኩር። ምስ መጻምትኻ ብብሉጽ ግዜ ፍቕሪ ክትገላለጽ እንተ ደኣ ሃሊኻ እቲ ብሓደ ተሕልፍዎ ግዜ ብዝርርብ ኢኹም ተሕልፍዎ። ነቲ እትዘራረበሉ ጉዳይ ብሓልዮትን ፍቕርን ክትሰምዖ እንተ ደኣ ክኢልካዩ ብሉጽ ዝርርብ ኣካይድካ ዝበሃል። ንኣድሓኖም ክረኽቦ እንከለኹ ወዲ 43 ዓመት ኮይኑ ሓዳር ካብ ዝምስረት 17 ዓመታት ኣሕሊፉ ነይሩ። ንኣድሓኖም ብፍሉይ ዝዝክሮ ምኽንያት መጀመርታ ክንራኸብ እንከለና ዘረብኡ ሃንደበትነት ነይርዎ። ኣብታ ኣብ ቤት ጽሕፈተይ ዘላ ናይ ቆርበት ሴድያ መጺኡ ኮፍ ብምባል ንቕድሚትን ንድሕሪትን እናተነነወዩ ምስ ነብሱ ኣፋሊጡኒ። ስምዒቱ ሃንደበት ግንፍል ኢሉ፣ "ኣነ ኣዝየ ዓሻ ሰብ እየ። ህዋ፣ ብፍጹም ዝዓሸኹ ሰብ እምበርካ።" ናብ ከምኡ ውሳነ ዘብጽሖ ኩነታት ክፈልጥ ንምባል ኣብ ካልእ ሸንኮለል ከይኣተኹ፣ "ናብ ከምዚ ውሳነ ክትበጽሕ ዘገደደካ ቀንዲ ምኽንያት እንታይ እዩ?" "ሓዳር ካብ ዝምስርት 17 ዓመታት ገይረ። ኣብ መወዳእታ በዓልቲ እንዳይ ራሕሪሓትኒ ኸይዳ። ዓሻ ምዃነይ ግን ሕጂ እዩ ዝበርሃለይ ዘሎ።" ገና ምስ ስምዒት እዩ ነይሩ። ምርምረይ ንምቕጻል፣ "ሕጂ ብኸመይ ኢኻ ዓሻ ከም ዝኾንካ ክትፈልጥ ክኢልካ?" "በዓልቲ ቤተይ ካብ ስራሕ ተፈዲሳ ንገዛ ምስ መጸት ብዛዕባ ኣብ ስራሕ ዘጋጠማ ሽግራት እያ ትዕለኒ። ኣነ ድማ ቀጻሊ ብጽሞና ብምስማዕ ክትገብሮ ኣለዋ ዝብሎ ብዝመሰለኒ ነግራ። ቀጻሊ ብዘይምስልካይ ምዕዶ ይህባ። ንጸገም ክትገጥሞ እምበር ክትሃድመሉ ከም ዘይብላ ዘኻኽራ። ጸገማት ፈጺሞም ካባና ኣይከዱን እዮም፣ ብፍላይ ድማ ናይ ስራሕ። ምስ መሳርሕትኻ ወይ ሓለፍትኻ ክትመያየጠሎም ጥራይ እዩ ዘለካ። ሽግራት ክፍትሑ ጥራይ እዩ ዘለዎም። ኣብ ዝቐጸሉ መዓልትታት ካብ ስራሕ ኣብ ዝኣተውትሉ ሓደ ዓይነት ሕቶ ደጊማ ተቕርበለይ። ኣነ ድማ፣ "እዋእ፣ እቲ ብቐዳማይ ዝበልኩኺ ኣብ ግብሪ ውዒልክዮ ዶ?" እብላ። ርእሳ ብምንቕናቕ ከም ዘይገበረቶ ትሕብረኒ። በዚ ድማ ምዕዶይ እደግመላ። ሽግራት ከምኡ ምዃኖም ከከም ገጾም ጥራይ ክትፈትሖም ክትሓስብ ከም ዘለካ ነግራ። ኣፈታትሖኦም ካብ ኣመጻጽኦም እዩ ዝርከብ ዝብል ምኽሪ ሂበ ሰዳ። ካልእ መዓልቲ እውን ከምኡ ተመሳሳሊ ጸገም። ምኽረይ ኣተግቢራቶ ኣየተግበረቶን ሓታ። ከም ቀደማ ብኣይፋር ርእሳ ትንቕንቕ። እዞም ነገራት ምስ ተደጋገሙኒ ክሓርቕ ጀሚረ። ድሕሪ ሕጂ ዘዝሃብኳ ምኽሪ ኣብ ግብሪ ዘይተውዕል እንተኾይና፣ ዝኾነ ዓይነት ሕቶ ከይተሓተንን ዋላ እንተሓተተት እውን ከም ዘይድንግጸላን ከብደይ ከም ዘይበልዓንን ነጊረያ። ኣነ ፈጺማ ምስቲ ሽግር ክትነብር ኣይደልያን እየ። ስለ ንሱ ኢለ እየ ምኽረይ ዘይበቐቕኩላ። ካብዚ ንላዕሊ እንታይ ክገብር እኽእል? ካብኡ ከውፅኣ ከም ዘለኒ ግን እሓስብ። እንደገና ምስ ኣምፅኣቶ ፈጺመ ብዛዕባ ዝኾነ ጸገም ክሰምዕ ፍቓደኛ ስለ ዘይኮንኩ፣ ፈጺማ ፈጺማ ከምዚ ዓይነት ጉዳይ ከይትዕለለኒ መጠንቀቕታ ሂበያ። ሰባት ሽግራት ናይ ምትንታንን ፍታሕ ምቕራብን ብቕዓት ኣሎና። ሓደ እንርስዖ ሓቂ ግን ኣሎ። ሓዳር ፍቕራዊ ዝምድና እምበር ጸገማት ክንፈትሓሉ ዝእቶ ፕሮጀክት ወይ ዝፍታሕ ግድል ኣይኮነን። ካብቲ ጉዳይ ክሃድምን ጉዳየ ከይገብርን ኣብ ዘየድሊ ሓሸው ይኣትየ። ካብዚ ንላዕሊ ዕሽነት ኣሎ? ከምዚ ናተይ ዕሽነት ኣይትረኣየን በጃኻ። ኣብ ስርሓ ንዘጋጥማ ሽግር ማዕዳ ትደሊ ከም ዘይነበረት ሕጂ ተረዲኡኒ። ንሳ ትደልዮ ዝነበረት ሓልዮትን ድንጋጸን እዩ። ነዚ እየ ክርዳኣ ዘይከኣልኩ። ክሰምዓ እያ ትደልየኒ ነይራ። ኣቓልቦ ክህባ፣ ዝተጎድአ ስምዒታ ክርድኣላን ጥራይ እያ ትደልየኒ ነይራ። ቃንዛኣን ዝነበራ ጸቕጥን ክርድኣላ እያ ትጽቢታ ነይሩ። ከም ዘፍቅራን ኣብ ግዜ ጸገማ ኣብ ጎና ከም ዘለኹን ከርእያ ባህጊ ገይራ። ፈጺመ ግን ክርዳእ ኣይከኣልኩን። ዘየድሊ ማዕዳ ክህብ ተወሳኺ ኮይነ እያ። ኣቤት ዕሽነት! ኣቤት ዕሽነት! ሕጂ ክረባ ናብ ዘይክእል ተሰዊራ። ሓቃ ዝርዳእ እንድያ ስኢና። ኣድሓኖም፣ ነዚ ኩሉ ዘይተቕልብ እንታይ ትሕሉ ነይርካ? እንታይ? ብፍጹም ዕውር እየ ነይረ። ሕጂ እዩ ኩሉ ዝበርሃለይ ዘሎ። ኣህ! ድሕሪ ማይ ናብ በዓቲ። ኦሮማይ፣ በቃ ኦሮማይ ከሲረ እየ። በዓልቲ ቤት ኣድሓኖም ካብ በዓል ቤታ ብሉጽ ዝርርብ እያ ትልምን ነይራ። ንዝተጎድአ ስምዒታ፣ ቃንዛኣን ብስጭታን ብጽሞና ክሰምዕን ኣቓልቦ ክህባን ነዊሕ ተጸቢያቶም። ኣድሓኖም ግን ኣብ ምዝራብ እምበር ኣብ ምስማዕ ፈጺሙ ኣቓልቦ ይገበረን። ጸገማታ ንንውሕ ዝበለ እዋን ብምስማዕ ፍታሕ ንምርካብ እዩ ርእይቶታት ዝህብ ነይሩ። ብኣንጻሩ ንንውሕ ዝበለ እዋን ንበኽያታን ጻውዒታን ክሰምዖ ኣይከኣለን። መወዳእትኡ ድማ ክብርቲ በዓልቲ ቤት ከም ዝኸሰረ ብሓዘን ይዝክር ኣሎ። መብዛሕትና ሰባት ከም ኣድሓኖም ኢና። ንሽግራት ተንቲንና ፍታሕ ከነናዲ ኢና እንጽዕር። ገለና ሰባት ሽግራት ናይ ምትንታንን ፍታሕ ምቕራብን ብቕዓት ኣሎና። ሓደ እንርስዖ ሓቂ ግን ኣሎ። ሓዳር ፍቕራዊ ዝምድና እምበር ጸገማት ክንፈትሓሉ ዝእቶ ፕሮጀክት ወይ ዝፍታሕ ግድል ኣይኮነን። ሓዳር ከም ዝምድና ፍጹም ኣቓልቦ ዝሓትት ሓልዮታዊ ምስማዕ ይጠልብ። እዚ ማለት ብምስማዕ ጥራይ ስምዒትን ሓሳባትን ካልኦት ሰባት ክንርዳእን ክንፍውስን ይከኣል። ብርግጽ ማዕዳ ክንልግስ ጽቡቕ እዩ። የግዳስ እንተ ዘይተሓቲትና ኣብ ዘረባ ብጻይና ናይ ሓዘን ቃና እንተሃልዩን ክንሰምዕ ጥራይ እዩ ዘለና። ውሑዳት ካባና ጥራይ እዮም ፍቱናት ሰማዕቲ። ኩላትና ዳርጋ ተዛረብቲ ኢና። ኣብ ምዝራብን ምስማዕን ክእለት ከም ዘሎና ኣይንዘንግዕ። ሰማዕቲ ንምዃን ክንመሃር ልክዕ ከምቲ ሓድሽ ቋንቋ ከም ምምሃር ከቢድ እዩ። ብፍቕሪ ክንነብር ንደሊ እንተ ደኣ ኮይንና ናይ ግድን ምስማዕ ክንመሃር ኣለና። ብፍሉይ ድማ ናይ በዓልቲ ቤትና ናይ ፍቕሪ ቋንቋ ብሉጽ ግዜ እንተኾይኑን ላህጃኣ ብሉጽ ዝርርብ ምስ ዝኸውንን። ብቑዕ ሰማዓይ ክትከውን ምኽኣል ክሕግዙ ካብ ዝኽእሉ ነጥብታት ሒደት ከነካፍለኩም። ሓደ፣ በዓልቲ ቤትካ ኣብ እትዛረበሉ ግዜ ዓይኒ ዓይና ረአ። ንኣእምሮኻ ናብ ካልእ ካብ ምሕሳብን ምህውታትን ብምድሓን ምስኣ ንኽትዘራረብ ምሉእ ኣድህቦ ክትገብር ክሕግዘካ እዩ። ክልተ፣ መጻምድትኻ ክትዛረብ እንከላ ካልእ ነገር እናገበርካ ኣይትስማዓያ። ብሉጽ ግዜ ዘይተፈራረቐ ምሉእ ኣቓልቦ ምሃብ እዩ። ቴሌቪዥን ኣብ ምርኣይን መጽሓፍ ኣብ ምንባብን እንተ ደኣ ሃሊኻ፣ ንመጻምድትኻ ክትሰምዓ ድልው ምዃንካን ሒዝካዮ ዘለኻ ንጥፈት ውድእ ኣቢልካ ከም እትሰምዓ ብግልጺ ተዛረብ። ንሓሳባትካ ብኸምዚ ከተቕርቦ ትኽእል ኢኻ። ብርግጽ ክትዛረብኒ ደሊኺ ኣለኺ። ኣነ ኸኣ ክሰምዓኪ ደልየ ኣለኹ። ስለዚ ኮፍ ኢለ ብምሉእ ኣድህቦይን ኩላ ነብሰይን እዝኒ ኮይነን ክሰምዓኺ እንተደሊኺ ቁሩብ ግዜ ሃብኒ። ኣፍቅረኪ እየ ሃኒ። ንኸምዚ ዓይነት ትሕትና ዘለዎ ሕቶታት መብዛሕትኡ ግዜ መጻምድትና ይቕበልኦ እየን። ሰለስተ፣ ንቓላትን ዘረባ ዘይኮነ ስምዒታት ክትሰምዕ ፈትን። ንነብስኻ መጻምድተይ ኣብ ከመይ ስምዒት ኮይና ትዛረበኒ ኣላ ኢልካ ሕሰብ። መልሲ ረኺበ ኣብ እትብለሉ እዋን ብቕልጡፍ ተግብሮ። ንኣብነት፣ ኣይትሓዝለይ ደኣ እምበር ኣብ ገጽኪ ናይ ጓሂ ስምዒት ዘንብብ ዘለኹ ይመስለኒ ኣሎ። እዚ ንመጻምድትና ስምዒታ ከተለልን ብግቡእ ስምዒታታ ከም ዘንበብካ ክርድኣን ጽቡቕ ክስምዓን ይሕግዝ። ኣርባዕተ፣ ቋንቋ ሰባት ወይ ኣካላዊ ምንቅስቓስ ብዝግባእ ክትርዳእ ፈትን። ዝተዓንኮ ኢድ፣ ዘንፈጥፍጡ ዘለዉ ኣእዳው፣ ንብዓት፣ ዝተሸምረረ ግንባርን ናይ ዓይኒ ምንቅስቓስን መጻምድትኻ እንታይ ይስምዓ ከም ዘሎ ኣንፈት ክህቡኻ ይኽእሉ እዮም። ስለዚ ብዝግባእ ኣቕልበሎም። መጻምድትኻ ኣብ እትዛረበሉ ግዜ ኣእዳዋ፣ ኣዒንታ፣ ከናፍራ፣ ኮታ ኩሉ ኣካላታ ብዝገብርዎ ምንቅስቓሳት ቃል ከየውክአት እንታይ ይስምዓ ከም ዘሎ ክትፈልጥ ይሕግዘካ እዩ። ሓንሳብ ሓንሳብ ቃላትናን እንገብሮ ምንቅስቓስን በበይኑ መልእኽቲ ከሕልፉ ይኽእሉ እዮም። ኣብ ከምዚ ኩነታት መጻምድትኻ እንታይ ትሓስብን ይስምዓን ከም ዘሎ ክትፈልጥ ክትሓትት ይከኣል እዩ። ሓሙሽተ፣ መጻምድትኻ እናተዛረበት ፈጺምካ ኣይትኹለፋ። እዋናውያን መጽናዕቲ ከም ዝሕብርዎ፣ ሓደ ሰብ ሓሳባቱ ቅድሚ ምኹላፉ ብገምጋም ንኣስታት 17 ካልኢት ጥራይ ክሰምዕ ይኽእል። ስለ ዝኾነ ድማ ንመጻምድትኻ እናተዛረበትካ እንከላ ፈጺሙ ዘይተሸራረፈ ኣቓልቦ ክትህባ እምበር ክትኮላልፋ የብልካን። ከምዚ ክትብል ከኣ ትኽእል። ክትዛረቢ እንከለኺ ምሉእ ኣድህቦ ሂበ ክሰምዓኪ እንከለኹ ሓሳባትክን ስምዒትክን ከመይ ይመስሉ ኣለዉ ክግንዘብ ኢለ ምዃነይ ክርድኣኪ ኢለ እየ። ዕላማይ ንነብሰይ ከተዓባቢ ወይ ንዓኺ ክንእድ ኣይኮንኩን፣ ክርድኣኪ ስለ ዝደለኹ እየ ብምባል ንመጻምድትኻ ንምንታይ ክትኮልፋ ኣይደለኻን ምርዳእ ጽቡቕ እዩ። ንኽትዛረብ ምምሃር። ብሉጽ ዝርርብ ተደናጋጺ ምስማዕ ጥራይ ኣይኮነን ዝሓትት፣ ነብሰ ምቕላዕ እውን ይጠልብ እዩ። ንኣብነት ሰበይቲ፣ ሰብኣየይ ክዛረብ እንተዝኽእል ክንደይ ጽቡቕ ነይሩ፣ እንታይ ይሓስብን ይስምዖን ኣሎ ክፈልጥ ምኸኣልኩ ነይረ ክትብል እንከላ ጥብቂ ርክብ ትደሊ ምህላዋ ምርኣያ እዩ። ምስ በዓል ቤታ ዝያዳ ቅርበት ክስምዓ ትደሊ ኣላ። ንዘይትፈልጦ ከመይ ኣቢሉ ቅርበት ክስምዓ ከም ዝኽእል ግን ሓበሬታ የብላን። ስለዚ ዝተፈቐረት ኮይኑ ክስምዓን ከተረጋግጽን እንተኾይና፣ ንስኻ ከም ኣፍቃርን በዓል ቤትን ግሉጽ ክትኮነላ ኣለካ። ክትፈልጦ ዝግብኣ ዘበለ ናይ ግድን ክትፈልጦ ኣለዋ። ብፍላይ ቀዳማይ ቋንቋ ፍቕራ ብሉጽ ግዜ እንተኾይኑን ላህጃኣ ብሉጽ ዝርርብ ምስ ዝኸውንን፣ ስምዒትካን ኣተሓሳስባኻን እንተ ዘይነጊርካያ፣ ስምዒታዊ ቆፎ ፍቕራ ፈጺሙ ኣይክመልእን እዩ። ቆፎ ፍቕሪ ጥርሑ ኣብ ዝኾነሉ ግዜ፣ ሓዳር ድማ ኣብ ምልክት ሕቶ ይኣቱ ከም ዘሎ ምፍላጥ የድሊ። ብሉጽ ዝርርብ ከም ሓደ ላህጃ ፍቕሪ ክትመሃሮ እንተደሊኻ፣ በቶም ካብ ገዛ ምስ ወጻኻ ዝስምዑኻ ስምዒታት ብምምዝጋብ ጀምር። ነብሰ ምቕላዕ ቀሊል ዘይክኸውን ይኽእል እዩ፣ ክትመሃሮ ግን ይከኣል እዩ። ዝበዝሑ እኹላት መንእሰያት ሓሳብካ ናይ ምግላጽ ዕድል ኣብ ዘይህብ ስድራ ቤታት ኮናኒ ኣብ ዝኾነ ናብራን ዝዓበዩ እዮም። ብፍላይ ኣብ ባህላዊ ሕብረተሰብ ቆልዓ ምስ ዓበይቲ ከይበልዕ፣ ከይዛረብን ብዝተባህሎ መንገዲ ጥራይ ምኻድን ልሙድ ተርእዮታት እዩ። ንኣብነት፣ ዋላ እኮ ሎሚ እናተመሓየሸ ይምጻእ፣ ጓል ኣንስተይቲ ዝደለየቶ ወዲ ናይ ምምርዓውን ኣብቲ ስድራኣ ዘምጽኡላ ወዲ ርእይቶ ናይ ምሃብን መሰል ከይተዋህባ እያ እትምርዖ ዝነበረት። ካልእ ቀሊል ኣብነት፣ ሓደ ቆልዓ ንትምህርቲ መመላለሲት ብሽክለታ ክገዝእ እደሊ እሞ ጠለባቱ ምስ ፋይናንሳዊ ዓቕሚ ናይ ስድራ ቤት ከም ዘይከይድ ምዕዶን ምኽርን ይወሃቦ። ንሱ ግን ኣይሰምዕን፣ ግድን ክትግዛእ ይጠልብ። በዚ መሰረት እቲ ቆልዓ ኩነታት ገዝኡ ዘይርዳእ፣ ንነብሱ ከም ዘይሓላፍነታዊ ይወስዳን ካልእ መዓልቲ ድሌታቱ ካብ ምግላጽ ክቁጠብን ይመሃር። ምናልባት ድሌታቱ ብዘይምምልኡ ናይ ምሕራቕ ስምዒታት እንተርእዩ፣ ደሃልትን ኮነንትን ቃላት ካብ ስድራ ይውርወረሉ። ስለዚ እቲ ቆልዓ ናይ ሕርቃን ስምዒታትካ ምግላጽ ቁኑዕ ከም ዘይኮነ ይመሃር። ቆልዓ ናብ ዝኾነ ቦታ ምስ ኣቦኡ ንምኻድ ብዝገበሮ ጠለብ ደስ ናይ ዘይምባል ስምዒት ክገልጽ እንተዘይክኢሉ፣ ናይ ቀቢጸ ተስፋ ስምዒታቱ ኣብ ውሽጡ ንኽሕዞም ይመሃር። መብዛሕትና በዚ ኣገባብ ዝዓበና ሰባት እምበኣር ኣብ ግዜ ብጽሕና ምስ በጻሕና ስምዒታትና ምሕባእ ንመሃር። ምስ ውሽጣዊ ስምዒታትና ድማ ከብድን ሕቖን ኮይንና ንነብር። ዕግበት ዘይብሉ ህይወት ኣብ ምምራሕ ከኣ ንነብር። ሓንቲ ሰበይቲ ንበዓል ቤታ "ዳኒ ዝገበሮ ከመይ ትሪኦ?" በለቶ። በዓል ቤታ ግዜ ከይወሰደ "ከም ዝመስለኒ ጌጋ እዩ ገይሩ። እንታይ ክገብር ነይርዎ መስለኪ?" ብምባል ስምዒቱ ዘይኮነ ኣተሓሳስብኡ ነገራ። እዚ ሰብኣይ ምናልባት ንኽሓርቕ፣ ሕማቕ ክስምዖን ዝተጎድአ ኮይኑ ክስምዖን ምኽንያት ክህልዎ ይኽእል እዩ። እንተኾነ ግዳ ንነዊሕ ግዜ ንኣተሓሳስብኡ እምበር ንስምዒቱ ግምትን ኣፍልጦን ከይሃበ ይነብር። ስለዚ እዚ ሰብኣይ ብሉጽ ዝርርብ ክመሃር ኣብ ዝሓስበሉ ግዜ ሓድሽ ናይ ባዕዲ ቋንቋ ንኽመሃር ከም ዝወሰነ ክኸብዶ ባህርያዊ እዩ። ክመሃር እንተኾይኑ ምስ ስምዒታቱ ክዕረቕን ስምዒታዊ ፍጡር ምዃን ኣሚኑ ክብገስን ጥራይ እዩ ዘለዎ። ሰባት ስምዒታውያን እምበር ዘመዛዝኑ ፍጡራት ከም ዘይኮንና ዘይምርሳዕ። ከነመዛዝን ኣይንኽእልን ማለት ግን ኣይኮነን። ብሉጽ ዝርርብ ከም ላህጃ ፍቕሪ ክትመሃር እንተደሊኻ፣ በቶም ካብ ገዛ ምስ ወጻእካ ዝስምዑኻ ስምዒታት ብምምዝጋብ ጀምር። ሓንቲ መዓልቲ ካባኻ ዘይትፍለ ንእሽቶ ኣጀንዳ ሓዝ ወይ ናይ ሞባይልካ መዘክር ክትጥቀም ይከኣል። ኣብ መዓልቲ ሰለስተ ግዜ ንነብስኻ "ኣብ ውሽጢ እዚ 3 ሰዓት እንታይ ተሰሚዑኒ? ንስራሕ እናወፈርኩ እንከለኹ ፖሊስ ትራፊክ ቀስ ኢሉ ብድሕረይ ክስዕበኒ እንከሎ እንታይ ተሰሚዑኒ? ናይ ክቦን ሪጋ ምስ ነውሓኒ እንታይ ተሰሚዑኒ? ኣውቶቡስ ስለ ዝገደፈትኒ ስራሕ ምድንጓየይ እንታይ ተሰሚዑኒ?" ወዘተ ዝኣመሰሉን ካልኦትን ሕቶታት ሕተታ። ኣብታ ዘደለኻያ ኣጀንዳ ወይ ኣብ ናይ ሞባይልካ መዘክር ኩሉ ስምዒታትካ ብዘይተረፍ ጸሓፎም። ንዝተሰምዑኻ ስምዒታት ዘዘኻኽሩ ቃላት እውን ክትጥቀም ይከኣል እዩ። ንኣብነት፣ ፍጻሜታትን ስምዒታትን ኢልና ኢና ክንከፋፍሎም። ፍጻሜታት ኣብ ጽርግያ፣ ስምዒታት ሕርቃን። ኣብ ሪጋ ናይ ክቦን፣ ስምዒታት ሻቕሎት። ኣውቶቡስ ምስ ገደፈትኒ፣ ስምዒታት ቀቢጸ ተስፋ። መደብ ስራሕ ኣብ ሰለስተ መዓልቲ ኣረክብ ምስ ተባሃልኩ፣ ስምዒታት ተጨኒቐን ሕርር ኩምትር ኢለን። እዚ ዓይነት ልምድታት ኣብ መዓልቲ ሰለስተ ግዜ ክትፍጽሞ ፈትን እሞ፣ ብዛዕባ ተፈጥሮኣዊ ስምዒትካ ደረጅኡ ዝሓለወ ኣፍልጦን ንቕሓትን ክህልወካ ክሕግዘካ እዩ። እቶም ኣብ ኣጀንዳኻ ዘስፈርካዮም ስምዒታት እንተወሓደ መዓልታዊ ምስ በዓልቲ ቤትካ ብምዃን ተዘራረበሎም። ኣብ ውሑድ ሰሙናት ድማ ስምዒታትካ ንመጻምድትኻ ንምግላጽ ምቹእነት ክስምዓካ እዩ። ብሓፈሻ ስምዒታትካ ምስ መጻምድትኻን ደቅኻን ክትዘራረበሎም ሰናይ ነገር እዩ። ሓደ ክትዝክሮ ዝግባኣካ ነገር ግን ኣሎ። ንሱ ድማ ስምዒታት ጽቡቓትን ሕማቓትን ኣይበሃሉን እዮም። ስምዒታት ስምዒታት እዮም። ስምዒታት ንኣብ ህይወት ዘጋጥሙና ፍጻሜታት መልሰ ግብሪ ጥራይ ምዃኖም ዘክር። ኣብ ኣተሓሳስባናን ስምዒታትናን ምርኮስ ብምግባር ኢና ዝኾነ ውሳኔታት እንወስድ። ኣብ ጽርግያ ፖሊስ ትራፊክ ብድሕሪኻ ክስዕበካ እንከሎ ሕርቃን ተሰሚዑካ እሞ ንበል፣ ምናልባት ንስኻ ከምዚታት ትሓስብ ነርካ ትኸውን። "እንተዝሓልፈኒ ጽቡቕ ነይሩ፣ ወይ ብገለ እንተዝተርፍ መኪናይ ነፊሐ ነፊሐ ናይ ልበይ ምዘወርኩ፣ ወይ ፍሬኖ ሒዘ ዶ ደው ብምባል ከሕልፎ?" ወዘተ። ኣብዛ ህሞት ዝኾነ ውሳነ ወሲንካ ብሰላም ንስራሕ ኣቲኻ ክትከውን ትኽእል ኢኻ። ኣብ ነፍሲ ወከፍ ስድሪ ናይ ህይወትና ስምዒታት፣ ባህግታት፣ ኣተሓሳስባታት፣ ተግባራት፣ ውሳኔታት ኣለውና። ነዚ መስርሕ እዚ ኢና እምበኣር ነብሰ ምቅላዕ እንብሎ። ብሉጽ ዝርርብ ከም ላህጃ ብሉጽ ግዜ ቋንቋ ፍቕሪ ክትመሃር እንተደሊኻ ክትክተሎ ዘለካ እንኮ መንገዲ እዚ እዩ። ነብስኻ ምቅላዕ። ዓይነታት ሰብኣዊ መንነት። ኩላትና ኣይኮናን ምስ ስምዒታትና ርክብ ዘይብልና። ኣብ ምዝራብ ምስ መጸ ግና ኩላትና ብሰብኣዊ መንነትና ንጽሎ። ሰብኣዊ መንነት ማለት ንሓደ ሰብ ፍሉይን ኣገዳስን ዝገብሮ ናቱ ፍሉይ ውልቃዊ ባህርያት ማለት እዩ። ዋላ እኳ ኣዝዮም ብርክት ዝበሉ ሰብኣዊ መንነታት እንተሃለዉ፣ ኣብ ተመክሮ ስርሐይ ክልተ መሰረታውያን ሰብኣዊ መንነት ኣቕሊበ ኣለኹ። እቶም ቀዳሞት ሞት ባሕሪ ኢለ እጽውዖም። ኣብ ሃገረ እስራኤል ጋሊሊ ዝተባህለ ባሕሪ ብወሓይዝ ሩባ ጆርዳን ኣቢሉ ናብ ምዉት ባሕሪ ይፈስስ። ምዉት ባሕሪ ግና ናብ ዝኸዶ የብሉን። ከም ስሙ ምዉት እዩ። ኣኺልዎ። ምዉት። በቃ። ይቕበል እምበር ኣይህብን። እዚ ዓይነት ሰብኣዊ መንነት ብዙሓት ተመክሮታት፣ ርእይቶታት፣ ስምዒታትን ኣተሓሳስባታትን ይቕበል። እዞም ዓይነት ሰባት ሓበሬታ ዝቕመጠሎም ዓበይቲ መኻዚኖታት ወይ ቆፎታት ኣለውዎም። ብዘይ ምዝራቦም ሓጎስ ካብ ዝስምዖም ዓይነት ሰባት እዮም። ነዞም ናይ ምዉት ባሕሪ ሰብኣዊ መንነት ወይ ስብእና ዘለዎም ሰባት፣ "እንታይ ደኣ ደሓን ዲኻ? ሎም ምሸት ቃል ዝበሃለ ከየውጻእካ ኣምሲኻ?" እንተልካ ሓቲትካዮም፣ "እሄ፣ እንታይ ኮይነ ድየ? ዋ፣ ዝኾንክዎ የብለይን። ከምኡ ክትሓስብ ዘገደደካ ነገር ከ እንታይ እዩ?" ብምባል ብሕቶ ይምልሱ እምበር ስምዒታቶም ኣይገልጹን። እቲ ዝምልሱልካ መልሲ ድማ ፍጹም ንጹህ ምላሽ እዩ። ብዘይ ምዝራቦም ዕጉባት እዮም። ኣኸለ። እቲ ካልኣይ ዓይነት ስብእና ዘየቋርጽ ውሕጅ እዩ። እዚ ዓይነት ሰብኣዊ መንነት ብዓይንን ብእዝንን ዝኣተወ ዘበለ ናይ ግድን ብኣፍ ክወጽእ ኣለዎ በሃሊ ዓይነት ሰብኣዊ መንነት እዩ። ኩሉ ዝሰምዖን ዝረኣዮን ዘበለ ናይ ግድን ክነግር ኣለዎ። እዚ ዓይነት ሰብኣዊ መንነት ዘለዎም ሰባት ካብቲ ዘገርም ነገር ኣብ ገዛ ክነግርዎ ዝኽእሉ ሰብ እንተዘይረኺቦም ናይ ግድን ቴሌፎን ብምድዋል ክነግሩ ኣለዎም። "እንታይ ከም ዝሰማዕኩን ዝረኣኹን ትፈልጥ?" ብምባል ይጅምሩ። ብቴሌፎን ክነግርዎ ዝኽእሉ ሰብ እንተዘይረኺቦም ባዕሎም ንገዛእ ነብሶም ክነግርዋ ኣይጽገሙን። ምኽንያቱ መዕቆሪ ዝኸውን ቆፎ የብሎምን። መብዛሕትኡ ግዜ ምዉት ባሕሪ ምስ ዘየቋርጽ ውሕጅ ይምርዓዉ። ንነብስና ወይ ከባቢና ክንዕዘብ ንኽእል ኢና። ተዛራቢት ሰበይቲ ምስ ትም በሃሊ ሰብኣይ ወይ ከኣ ብግምጣሉ ኣብ ሓዳር ጽቡቕ ይወሃሃዱ እዮም ክንብል ኢና ንፍትን ዘለና። እዞም ሰባት ብፍቕሪ ምስ ዝዞሩ መሳጢ ርክብ ይህልዎም። ንስኻ ምዉት ባሕሪ ኮይንካ ንሻሂ ዝቖጸርካያ ጓል ዘይተቋርጽ ውሕጅ እንተኾይና ኣዝዩ መሳጢ ናይ ቆጸራ ግዜ ከተሕልፍ ትኽእል ኢኻ። ነዛ ምሸት ብኸመየ ከሕልፋ? እንታየ ክዛረብን ከይዛረብን ዘለኒ ብምባል እትጭነቐሉ ኣብነት የብልካን። ኣኸለ። ሓንቲ ነገር ጥራይ ክትገብር ተዳሎ። ኣሃ፣ እወ፣ እሰምዓኪ ኣለኹ ብምባል ርእስኻ ምንቕናቕ። ኣኸለ። ምሉእ ምሸት ንሳ በይና ክትዛረብ ከተምሲ ሕጉስቲ እያ። ዘየቋርጽ ውሕጅ ከውሕዝ ጥራይ እዩ ዝደሊ። ንስኻ ድማ ኣብ መወዳእታ ብርግጽ "ከመይ ዝበልዎ ባህ ዘብል ምሸት እዩ" ክትብል ኢኻ። በቲ ካልእ ሸነኽ ንስኻ ዘየቋርጽ ውሕጅ ኮይንካ እሞ ምውቲ ባሕሪ እንተ ደኣ ቆጺርካ ፈጺሙ ዘይድገም ብሉጽ ምሸት ከተሕልፍ ኢኻ። ምኽንያቱ ምውቲ ባሕሪ ኣብ ዓለም እቶም ዝበለጹ ሰማዕቲ እዮም። ን3 ሰዓት ከየቋረጽካ ክትልፍልፍ ትኽእል ኢኻ። ንሳ እውን ከየባተኸት ክትሰምዓካ እያ። ኣማሲኡ ድማ "ከመይ ዝበልዎ ባህ ዘብል ምሸት እዩ" ብምባል ክትፋነዋ ኢኻ። እዞም ክልተ ጠባያት ንሓድሕድኩም ጽቡቕ ክትሰማምዑ ኢኹም። ክትምርዓዉ እውን ትኽእሉ ኢኹም። ብርግጽ። 5 ዓመት ድሕሪ መርዓ ግን ዘየቋርጽ ውሕጅ ንግሆ ብምትንሳእ፣ "ን5 ዓመት ምሉእ ኣብ ሓዳር ጸኒሕና፣ ብፍጹም ግን መን ምዃንኪ ክፈልጠኪ ኣይከኣልኩን" ክብለኪ እዩ። ምውቲ ባሕሪ ድማ ብጊድኣ፣ "ኣነ ኣመና ጽቡቕ ገይረ እየ ዝፈልጠካ። ቀጻሊ ግን ዋሕዚ ዘረባኻ ከተቋርጽን ክዛረብ ዕድል ክትህበንን ምስ በሃግኩ እየ" ብምባል ትምልስ። እቲ ጽቡቕ ዕድል ምዉት ባሕሪ ሰብኣዊ መንነት ዘለዎ ሰብ ንኽዛረብ ክመሃር ዝኽእል ክኸውን እንከሎ፣ ዘየቋርጽ ውሕጅ እውን ትም ንምባል ክመሃር ይኽእል ምዃኑ እዩ። ሰባት ብሰብኣዊ መንነትና ንጽሎ እምበር ኣይንቕየድን ኢና። ሓድሽ ኣገባብ ንኽትምሃር ሓሳባትን ስምዒታትን ክትለዋወጠሉ እትኽእል ብሉጽ ግዜ ክትፈሊ ምኽኣል እዩ። ንኣብነት መዓልታዊ ኣብታ መዓልቲ ዘጋጠመካ ነገራትን እንታይ ከም ዝተሰማዓካን በብተራ ክትዘራረብ ይከኣል። እዚ ኣገባባት እዚ ጥዑይ ሓዳር ኣብ ምምስራት ጽቡቕ ኣበርክቶ ኣለዎ። ብዝተኻእለ መጠን ሰሙናዊ ንውሑዳት ኣዋርሕ ብኸምዚ እንተቐጺልካ ኣብ ሓዳርካ ብሉጽ ዝርርብ ኣብ መንጎ ክልቲኹም ክውሕዝ ክትዕዘብ ኢኻ። ብሉጽ ንጥፈታት። ብሉጽ ንጥፈታት ሓደ ካብቶም መሰረታውያን ላህጃታት ብሉጽ ግዜ እዩ። ኣብ ዝሓለፈ ውሑድ እዋን ኣብ ሓንቲ ናይ ሓዳር ሰሚናር ንተጻመድቲ ነዛ እትስዕብ ባዶ ቦታ ክመልኡ ሓቲተ። ንሳ ድማ ብበዓልቲ ቤተይ ወይ ብበዓል ቤተይ ከም ዝተፈቐርኩ ዝስምዓኒ ኣብ ግዜ ዳሽ እዩ። ኣብቲ ኣዳራሽ ነዛ ሕቶ ንምምላስ ሓደ ወዲ 29 ዓመት ኮይኑ ካብ ዝምርዖ 8 ዓመት ዝመልአ መንእሰይ ከምዚ ክብል መለሰለይ። ብበዓልቲ ቤተይ ዝያዳ ዝተፈቐርኩ ኮይኑ ዝስምዓኒ ብሓንሳብ ናይ ሓባር ስራሕ ክንሰርሕ እንከለና እዩ። ንሳ እትፈትዎን ኣነ እውን ዝፈትዎን ንጥፈታት ብሓደ ኣብ እንሰርሓሉ ግዜ ፍጹም ፍቕሪ ይስምዓኒ። ንጥፈታትና ክንዓይ እንከለና ብዙሕ ንዛረብ እሞ ከም ብሓድሽ ብፍቕሪ ንቋጸር ዘለና ኮይኑ ይስምዓና። እዚ መልሲ ናይቶም ቀዳማይ ቋንቋ ፍቕሮም ብሉጽ ግዜ ዝኾኑ ሰባት መልሲ እዩ። እቲ ኣድህቦ ብሓደ ኣብ ምህላውን ንነገራት ብሓደ ብምዕያይን ዘይሸራረፍ ኣቓልቦ ኣብ ምቅብባል እዩ ዘሎ። ብሉጽ ንጥፈት መጻምድቲ ብሓባር ክሰርሕዎ ባህታ ክፈጥረሎም ዝኽእል ንጥፈት ምዕያይ የጠቓልል። እቲ ቀንዲ ትኹረት እንታይ ትሰርሕ ኣለኻ ዘይኮነ ስለምንታይ ትሰርሕ ኣለኻ እዩ። እቲ ቀንድን ወሳንን ዕላማ ገለ ነገር ብሓባር ምምኳርን ካብ ተፍቅረኒ ዶ ብኣይ ትግደስ ዶ ትኸውን፣ ነገራት ምሳይ ኮይና ናይ ምስራሕ ድሌት ይህልዋ ዶ ካብ ዝብሉ ኣሉታውያን ስምዒታት ሓራ ብምግባር እወታዊ ስምዒታት ከም እተሕድር ምግባር እዩ። ፍቕሪ ኸኣ ከምኡ እዩ። እቲ ዝለዓለ ድምፂ ፍቕሪ ኸኣ እምበር። ትርሓስ ምስ ሲምፎኒ ማለት ተሓላለኹ ዝተቐንበረ ወይ ዝተዋደደ ናይ ሙዚቃ ፈጠራ ዝዓበየት ጓል እያ። ገዝኦም ብክላሲካዊ ሙዚቃ ዝተመልአ ገዛ እዩ። እንተወሓደ ኣብ ዓመት ሓደ ግዜ ንስድራኣ ኣሰንያ ሲምፎንያዊ ሙዚቃ ንምስትምቓር ናብ ኮንሰርት ትኸይድ። መሓሪ ድማ ወዲ ገጠርን ባህላዊ ሙዚቃ ሰሚዑ ዝዓበየን እዩ። መሓሪ ዘይከም ትርሓስ ኮንሰርት ዝበሃል ኣትዩ ኣይፈለጥን። ሬድዮ ግን ኩሉ ግዜ ምስ ተወልዐት እያ። ሲምፎኒ ንምስማዕ ዘይኮነ ባህላዊ ሙዚቃ ንምስማዕ እዩ። መሓሪ ንሲምፎኒ መኽዘን ናይ ሙዚቃ እዩ ባህላ እዩ። ንትርሓስ እንተዘይምርዖ ነይሩ ህይወቱ ብፍጹም ሲምፎኒ ሙዚቃ ናብ ዝሰምዓሉ ቦታ ከይኣተወ ምነበረ። ቅድሚ ምምርዓዎም ማለት ኣብቲ ውዕውዕ ፍቕራዊ ሃነይነይታን ናይ ፍቕሪ ስምዒትን ኣብ ዝነበረሉ ግዜ ብሓባር ሲነማ ብምእታው ሙዚቃ ይሰምዑ ነይሮም። ዋላ እውን ኣብቲ ፈንጠዝያዊ ስምዒታዊ ሃዋህው እንከለውን እንተኾነ ነዚስ ሙዚቃ ትብሊ ኣለኺ ይብል ነይሩ እዩ። እዚ ነገራት እዚ ግን ድሕሪ መርዓ ይቕጽል ኢሉ ይሓስብ ኣይነበረን። ፈጺሙ ከጋጥሞ ኢሉ ዘይሓሰቦ ተመክሮ ገጢምዎ። መሓሪ ድሕሪ ነዊሕ ናይ ሓዳር ዓመታት ናይ ትርሓስ ቋንቋ ፍቕሪ ብሉጽ ግዜ፣ ላህጃኣ ድማ ብሉጽ ንጥፈት ምዃኑን ቀንዲ ምስኣ ዝተባህለን ፈለጠን ብልዑል ፍናናዊ ስምዒት ከተግብሮ ወሰነ። ናብ ሲምፎኒ ምስኣ ምኻድ ከኣ ከም ቀዳማይ ዕላማ ሓዞም። ምኽንያቱ ሓደ ካብቲ ትርሓስ ምስኣ ክኸዶ ባህ ዝብላ ንጥፈታት ስለ ዝኾነ። ዕላማ ናይ መሓሪ ፍሉጥ እዩ። ሲምፎኒ ንምስማዕ ኣይኮነን፣ እንታይ ደኣ ንትርሓስ ፍቕሩ ንምግላጽን ቋንቋ ፍቕራ ብዓውታ ንምዝራብን ጥራሕ እምበር። ምስ ግዜ ሲምፎንያዊ ሙዚቃ ከድንቕ ጀመረ። እናሓንሳብ እውን ብእኡ ክዘናጋዕ ጀመረ። መሓሪ ብፍጹም ሲምፎኒ ከፍቅር ኣይሓስብን እዩ ነይሩ። የግዳስ ንትርሓስ ወሓለ ኣፍቃሪ ይኮነላ። ብሉጽ ንጥፈት ብዙሓት ንጥፈታት ከጠቓልል ይኽእል እዩ። ኣብነት ንምውሳድ እስከ ኣብ ናይ ገደና ጀርዲን ብሓባር ምስራሕ፣ ጥንታውያን ናይ ባህሊ ንብረታት ብሓደ ክትዕድግ ምኻድ፣ ሙዚቃ ምስማዕ፣ ብሓባር ንግደት ምኻድ፣ ናብ ጽምው ዝበለ ቦታ ብሓባር ንምዝንጋዕ ምኻድ፣ ነዋሕቲ ዘይኮኑ ናይ እግሪ ምንቅስቓሳት ምፍጻም፣ ክዳውንቲ ብሓባር ምሕጻብ፣ ጸብሒ ብሓባር ምስራሕ፣ ቆልዑ ሓቢርካ ነብሶም ምሕጻብን ናብ ኣብያተ መቕደሳት ብሓባር ምብጻሕን ወዘተ። ናይ ሓባር ንጥፈታት ካብዚ ንላዕሊ እውን ክኸውን ይኽእል እዩ። ናትካ ሓደስቲ ተመክሮታት ኣብ ምፍታን ድሌትን ባህግን እዩ ዝምርኮስ። ኣገደስቲ ባእታታት ብሉጽ ንጥፈት እምበኣር፣ ቀዳማይ፣ እንተወሓደ ሓዲኹም ክገብሮ ዝደሊ፣ ክልተ፣ ሓዲኹም ክገብሮ ደስ ዝብሎ፣ ሰለስተ፣ ክልቲኹም ብሓባር ስለምንታይ ትገብርዎ ኣለኹም ትፈልጥዎ። ብሓባር ብምዃን ፍቕሪ ምግልላጽን የጠቓልል። ሓደ ካብ ውጽኢት ብሉጽ ንጥፈታት ምክያድ ናይ ሕሉፍ ፍቕራዊ ዝኽርታት ብምውዳድ ንመጻኢ ክህልወካ ዝኽእል ስእሊ ይፈጥር ምዃኑ እዩ። እቶም ዕድለኛታት መጻምድቲ ንግሆ ካብ ዓራት ክትንስኡ እንከለዉ ቀዳመይቲ ናይ ሕጽኖት ለይቶም፣ ቀዳመይቲ ቆልዓ ክውለድ እንከሎ ዝተሰምዖም ስምዒት፣ ንመጀመርታ ግዜ ብሓባር ብሽክለታ ከላምዳ ክብል እግራ ዝተሰብረትሉ፣ ናብ መናፈሻታት ብሓባር ዝኸድዎ መዓልታትን ዝወሰድዎ ዝስተ ወይ ዝብላዕ ነገርን ዝዝክሩ እዮም። ሕሉፍ ናይ ፍቕሪ ግዜያቶም ብሓባር ኮይኖም ብምዝካር ፍቕሪ ዝመልኦ ሓዳር ይመርሑ። ዋላ እውን ኣብቲ ግዜ ዝነበረ ግመ ክሳዕ ዝዝክሩ ክዘራረቡ ኣለዎም። ስድራ ቤቶም ንመጀመርያ ግዜ ከላልይዎም እንከለዉ ዝነበረ ህሞት ዝዝክሩ። ማይ ክትወርድ እንከላን ንሱ ኣብ መጓሰ ውዒሉ ኣብ ቀላቕል ዓዲ ክጸባበዩን ተሓቢኦም ሓድሕድ ክረኣዩን እንከለዉ ዝዝከሮም ሰብ ሓዳር ልዕሊ ዕድለኛታት እዮም። እዚኣቶም ተራ ዝኽርታት ኣይኮኑን፣ ዝኽርታት ፍቕሪ እዮም። ብፍላይ ድማ ነቶም ቀዳማይ ቋንቋ ፍቕሮም ብሉጽ ግዜ ዝኾኑ ሰባት። ከምዚ ናይ ሎሚ ብስድራ ተመጻጺእካ ሰሙን ክልተ ሰሙን ተፋሊጥካ ፕሪዊዲን ወዲ ፕሪዊዲን ደይኮነ እዚ ዝኽርታት ንምሕደስ ዝገብርዎ ማለት እዩ። ነዞም ንጥፈታት እዚኣቶም ዝኸውን ግዜ ከመይ ጌርና ክንረክብ ኢና ዝብል ሕቶ ንነብሲ ወከፍና ኣብ ርእስና ከም ዝመጸና ርግጸኛ እየ። ብፍላይ ክልቴና ሰብኣይን ሰበይትን ኣብ ስራሕ እንውዕል ስድራ እንተ ደኣ ኮይንና እውን ግዜ ክንረክብ ቀሊል እዩ። ምምዳብ ጥራይ እዩ ዘድልየና። ቀለል ብዝበለ ድራርን ምሳሕን ኣብ እንሰርሓሉ ግዜ እኳ ግዜ ክንረክብ ንኽእል ኢና። ነዚ ሰዓታት እዚ ክንጥቀመሉ ኣለና። ምኽንያቱ ከምቲ መግቢ ንጥዕናና፣ ግዜ ኸዓ ንሓዳርና ኣገዳሲ እዩ። ስለዚ ብሓንሳብ ንኽልቲኡ ክንገብሮ ንኽእል ኢና። እዚ ክንገብር ከቢድ ድዩ? ጥንቁቕ ዝኾነ ምድላዋት ከ የድልዮ ድዩ? ብርግጽ እወ። ምናልባት ውልቃዊ ድሌታትና ንጎኒ ክንሓድግ ንግደድ ዲና? የግዲ ዘይንፈትዎ ማለት ዘይነስተማቕሮ ነገር ክንገብር ከ? እዚ እውን ግድን። ከምኡ ክንገብር ከ ግቡእ ድዩ? ብዘይ ጥርጥር ከኣ እምበር። እዚ ኩሉ ምግባረይ እንታይ ክረብሕ ይኽእል? እዚ ኣዝዩ ባህ ዘብል ፍቕራዊ ህይወት፣ ናይ ሓዳር፣ ሕጉስትን ብፍቕርኻ ምሉእነትን ዝስምዓካ መጻምድቲ ትውንን። ብዓቢኡ ኸዓ ቋንቋ ፍቕሪ መጻምድትኻ ክትዛረብ ምኽኣል ማለት እዩ። ከምቲ ኣቐዲምና ዝበልናዮ፣ ሰብኡት ዝበዝሐ ናይ ስራሕ ምቅሊቶም ንቁጠባ ስድራ ቤት ክብሉ ይዓዩ። ስለ ዝኾነ ዝበዝሐ ግዜ ካብ ቤቶም ዝረሓቑ፣ ምስ ደቆምን በዓልቲ ቤቶምን ዘለዎም ግዜ ኸዓ ኣዝዩ ድሩት እዩ። ኣብ ልዕሊ እዚ ኣብ ሕብረተሰብና ሰብኣይ ኣብ ገዛ ኮፍ ክብልን ዝበዝሕ ግዜ ኣብ ገዛ ከሕልፍን ነውሪ እዩ። እዚ ሰብኡት ጥራሕ ዘይኮኑ ኣንስቲ ንባዕለን እውን ዝቕበልኦ ሓቂ እዩ። እዚ ኣተሓሳስባ እዚ ሒዝካ ግደፍ ዶ ምስ በዓልቲ ቤትካ ኮይንካ ስራሕ ክትሰርሕ፣ እታ ምስ በዓልቲ ቤትካ ኮፍ ኢልካ እትሰትያ ቡን እኳ ጸላዕላዕ ትብለካ። ዝበዝሑ ሰብኡት ኣብ ሃገርና ኤርትራ ናይ ትምህርቲ ሕመቕ ደቆም ናብ በዓልቲ ቤቶም እዮም ዝድርብይዎ። ዘምጽእዎ ምኽንያት ከኣ ንሳ ኣብ ቤታ ኮፍ ዝበለት እኮ ቆልዑ ብዝግባእ ክትከታተል እምበር ካልእ ስራሕ የብላን ይብሉ። ደገ ደገ ምባል ንዝለመዱ እሞ ምስ ዓርከ መሓዛ ኣምሲኻ ምምጻእ ንዝለመዱ ደቆም እታ ሓጢኣት ኣዲኣ ትስከሞም። ሰብኣይ ነተን ወፊሩ ዘእትወን እዩ ዝርኢ። ደቁ ከይጠምዩን ከይዓርቁን ጥራሕ እምበር ካልእ ስራሕ ናይ ኣደ እዩ። ርግጸኛ እየ ኣብ ትምህርቲ ቀዳማይ ንዝወፀ ውላዶም ግና ሳላ ኣዲኦም ዝገበረትሎም ጻዕሪ ኣይበሃለላን እዩ። ፈቲኹም ጸሊእኩም እዚኣ ትቐበልዋ። እቶም ግቡእ ግዜ ንደቆምን ስድራኦምን ዝህቡ ግና ኣብ ከምዚ ሓሸውየ ኣይኣትዉን። ደቆም ድማ ከም ኣዕሩኽቶም ኮይኖም ይዓብዩ። ክንደይ ካባና ኢና ናይ ስድራ ቤት ፍልይቲ መዓልቲ ዘላትና? ንሕናን ደቅናን ብሓባር ብምዃን ብዛዕባ ህይወትናን ሓፈሻዊ ኩነታትናን እንዛተም። ኣብ ሰሙን ሓንቲ መዓልቲ ወላ ብቡን ጥራይ እትሓልፍ ናይ ስድራ መዓልቲ ክትህልወና እንተ ደኣ ገቢርና ብሉጽ ዝኾነ ግዜ ብሓንሳብ ኣሕሊፍና ማለት እዩ። ብሓንሳብ ዝነብሩ ሰብ ሓዳር እንክንሶም ከም ጓኖት ባህርያቶምን ባህርያት ደቆምን ዘይፈልጡ ብዙሓት እዮም። ካብዚኣቶም ሲ የድሕነና ዳ። ኣሜን ኣሕዋተይ ብሩኻት። ካብዞም ኣቐዲምና ዝረኣናዮም ገለ ቋንቋ ፍቕርና ኣይረኸብናን እንተ ደኣ ሃሊና ኣይንሸገር። ጽን ኢልና ምስማዕ ጥራይ ኣይነቋርጽ። ቅድሚኡ ግን ልባዊ ምስጋናይ ንቤቱን ሮቤልን። ምኽንያቱ ቀዳማይ ቋንቋ ፍቕሪ ቃለ ምስክርነት፣ ካልኣይ ቋንቋ ፍቕሪ ከዓ ብሉጽ ግዜ ስለ ዝመሃሩኒ። ሳልሳይ ቋንቋ ፍቕሪ። ናይ መጻምድትና ቋንቋ ፍቕሪ ብሉጽ ግዜ እንተ ደኣ ኮይኑ፣ ቀዳማይ፣ ሓዲኹም ናብ ዝዓበየሉ ዓዲ ወይ ከባቢ ብሓባር ተጓዓዙ። ንመጻምድትኻ ናይ ቁልዕነታ ዝበለጹ ዝኽርታታ ከተዕልለካ ሕተታ። ብናትካ ግን ጀምር። ኣብ ግዜ ህጻንነት ኣሰቃቒ ዘሕለፍካዮ ቃንዛ እንተሎካ ኣዕልላ። ከተዕልለካ ኸዓ ዕድል ሃባ። ኣንቲ በዓልቲ ቤት እውን ከምኡ ግበሪ። ካልኣይ፣ ብብሽክለታ ካብ ከተማ ወጻኢ ብሓባር ኪዱ። ክሳዕ እትደኽሙ ብሓደ ዘውሩ። ኣብ ሓደ ቦታ ካብ ጽርግያ ግልል ኢልኩም ድማ ዕረፍቲ ብምውሳድ ተፈጥሮ ተዓዘቡ። ኣብ ተፈጥሮ ዘለኩም ተምሳጥ ኣዕልሉ። ኣብቲ ደው ዝበልኩሞ ኣከባቢ ጀርዲን እንተሃልዩ ተትፈትዎ ዕምባባታት ተለዋወጡ። ዳግማይ ንምዝዋር እንተደኺምኩም ብሽክለታኹም ደፊእኩም ናብ ቤትኩም ብምምላስ ብሓባር ክትሕጸቡ ትኽእሉ ኢኹም። ሳልሳይ፣ ኣብ ግዜ ክረማት ምስ መጻምድትኻ ኣብ ፍልይ ዝበለ ቦታ ብምኻድ ንምሳሕ ዓድማ። ምሳሕኩም ሒዝኩም ናብ ጽምው ዝበለ ቦታ ብምኻድ ምንጻፍኩም ዘርጊሕኩም ተመገቡ። ንኣምላኽኩም ድማ ክሳዕ ሕጂ ብህይወት ምህላውኩም ኣመስግንዎም። ኣብቲ ቦታ ብምዃን ሓደ ቅድሚ ምዋትኩም ክትገብርዎ እትደልዩ ነገራት ተለዋወጡ። ሞት ቅድሜኹም ከም ዘሎ ፈሊጥኩም ናይ ልብኹም ተፋቐሩ። ሃንደበት ሓዲኹም ቀዲሙ ክመውት ምዃኑ ዘይምዝንጋዕ። እዚ ንምፍርራሕ ዘይኮነ ህይወትኩም እያ። ኣለኹ እናበልካ ክትመውት ስለ ትኽእል ምስ ስድራ ቤት ብሉጽ ግዜ ኩሉ ግዜ ሕለፍ። ራብዓይ፣ ንመጻምድትኻ ሓሙሽተ ምሳኻ ኮይና ክትፍጽሞ እትደሊ ንጥፈታት ዘርዝር በላ። ንነብሲ ወከፎም ድማ ኣብ ወርሒ ሓንቲ መዓልቲ ብምሃብ ንተኸታተልቲ ሓሙሽተ ኣዋርሕ መደብ ግበረለን። ተግብረን ድማ። ብገንዘብ እትሽገር ሰብ እንተኾይንካ ገንዘብ ብዘየድልዮ መንገዲ ክትፍጽሞም ፈትን። እቲ ንጥፈት እምበኣር ንንጥፈት ዝወፅእ ነገራት ኣብ ግምት ኣየእቱን እዩ። ሓሙሻይ፣ ንመጻምድትኻ ምሳኻ ኮፍ ኢላ ከተዕልለሉ እትደሊ ቦታ ኣበይ ምዃኑ ሕተታ። ኣብ ዝቐጸለ ሰሙን ድማ ሃንደበት ናብ ሓደ ቦታ ከተካይድኒ ደልየ ነይረ፣ ሰዓት ክንደይ ይጥዕመኪ ብምባል ተወከሳ እሞ ናብቲ ምሳኻ ኮይና ክትዘናግዓሉ እትደሊ ቦታ ውሰዳ። እትፈትዎ ነገራት ድማ ቀርበላ። ንኣብነት ድራር ብሓደ ተደራሩ። ድሕሪ ድራር እትፈትዎ ዓይነት መስተ ብሓባር ስተዩ። ዕላልኩም ፈጺሙ ዘይርሳዕ ዝኽሪ ክገድፈልኩም እዩ። ሻድሻይ፣ ኣብ ቀዳመ ሰንበት ክልቲኹም ጥራይ እትኸድዎ ናይ ዙረት መደብ ኣውፅኡ። ኣብ 6 ወርሒ ሓንሳብ ክኸውን ይኽእል እዩ። ኣብቲ ዑደት ስራሕ ኮነ ካልእ ወተቲ ነገራት ከይህልውኻ ኣጻሪኻ ተበገስ። ናብ ስራሕ ክትድውልን ቴሌፎን ክትቅበልን ከይትሽገር ድማ ግድን ቀዳመ ሰንበት ግበሮ። ኣብቲ ግዜ ካልእ ነገር ኣወንዚፍኩም እቲ ግዜ ናይ በይንኹም ግበርዎ። በቃ በይንኹም ብሕታዊ ነገር ኣቓልቦኹም ኣብ ሓድሕድኩምን ሓጎስ ዝፈጥረልኩም ነገራትን ኣብ ምግባር ኣሕልፍዎም። ግዜ የብልናን ምኽንያት ኣይኮነን። ሻውዓይ፣ መዓልታዊ ዝወዓልኩሞ ፍጻሜታት እተዕልሉ ግዜ ፍለዩ። ካብ በዓልቲ ቤትካ ምስማዕ ምስ ቴሌቪዥንን ጋዜጣን ትቃለስ እንተኾይንካ ሽግር ቀስ እናበለ ክኽሰት እዩ። መዓልታዊ እተዕልሉ መጻምድቲ እንተኾይንኩም ነዊሕ ዕድመ ዘለዎ ሓዳር ክትምስርቱ ኢኹም። ሻሙናይ፣ ሕሉፍና ንዘክር ዝብል 3 ወርሓዊ መደብ ሓዙ። ኣብቲ መደብ ነፍሲ ወከፍኩም ናይ ሓባር ሓሙሽተ ሕቶታት ኣውፂእኩም ተሓታተቱ። እቲ ሕቶታት ከምዚ ክኸውን ይኽእል እዩ። ኣብ ግዜ ትምህርቲ ብጽቡቕ እትዝክርዮ መምህር መን እዩ? ብሕማቕ ከ? ስለምንታይ? ወለድኺ ብኣኺ ኩርዓት ምዃኖም ዝተሰማዓኪ ኣጋጣሚ መዓስ እያ? ብኸመይ ከ ትዝክርያ? ኣዴኺ ካብ ዝገበረቶ መስሓቕ ጌጋ እንታይ እዩ? ኣቦኺ ኸ? ኣብ ግዜ ቁልዕነትኪ ሃይማኖታዊ ኣረኣእያኺ ከመይ ነይሩ? ኣብ ህይወትኪ እትጠዓስሉ ኣጋጣሚ ኣሎ ዶ? እንተሃልዩ መዓስ እዩ? ወዘተ ወዘተ። ቅድሚ ክትምልሱ ምጅማርኩም መጀመርያ እተን ሕቶታት ተሰማምዑለን። ኣብ መወዳእታ ናይ ሓሙሸይቲ ሕቶ ድማ ኣብ ዝቕጽል መደብኩም እንታይ ዓይነት ሕቶታት ከተውፅኡ ወስኑ። ታሽዓይ፣ ቴሌቪዥንኩም ከም ዘየላ ብምሕሳብ ገሃጽ ሃጽ ዝብል ሓዊ ኣብ ፋርኔሎ ብምንኻስ ዕፉን ጥበስሉ። ኣብ ምድሪ ቤት ገዛኹም ኮቦርታ ብምንጻፍ ነቲ ዝተጠብሰ ዕፉን ሓቢርኩም ብምጭጫፍ እናሰሓቅኩም ተመገብዎ። ምድሪ ቤት እንተኾርኩሓኩም ናብ ዓራት ብምድያብ ክትቅጽሉ ትኽእሉ ኢኹም። 10ይ፣ መዓልቲ መርዓኹም ወይ ድማ ናይ መጀመርታ ናይ ሌላኹም ዕለት ዓመታዊ ብውሕድ ወጻኢታት ጸንብሉ። ሽምዓ ብምውላዕ መዓልቲ መርዓኹም ኣሕልፉ። ኩሉ ግዜ ሓደስቲ መርዑት ክትኮኑ ኢኹም። እዚ ኩሉ ንምግባር ዘይትኽእል እንተ ደኣ ኮይንካ በዓልቲ ቤትካ ብኸምኡ ከተመሓድሮ ግበር። ኣብ ነዊሕ ናብ ቤትካ እትመጽእ፣ ኣብ ርሑቕ ከባቢ እትሰርሕ ወይ እውን ኣባል ክቡር ሓይልታት ምክልኻል ክትከውን ትኽእል ኢኻ እሞ ኣብተን እትመጻለን ግዜ ብዝተኻእለካ መጠን ንበዓልቲ ቤትካን ደቅኻን ሙሉእ ግዜ ብምሃብ ከተማእዝኖም ይከኣል እዩ። ምስ ስድራኻ ንምህላው ብኣካል ጥራሕ ምህላው ግድን ኣይኮነን፣ ክርከብ ግን ዝሓሸ እዩ። ሳልሳይ ቋንቋ ፍቕሪ ምልውዋጥ ህያባት። ስነ ሰብ ከጽንዕ እንከለኹ ኣብ ቺካጎ እየ ነይረ። ኢትኖግራፊያዊ መጽናዕታት ናይ ዝተፈላለዩ ሕብረተሰብ ክገብር ብምባል ዳርጋ ምልእቲ ዓለም ዘይረየ እየ። ኣብ ጉዕዞይ ድማ ተፈተውትን ኣደነቕትን ሰባት ረኺበ። ናብ ማእከላይ ኣሜሪካ ብምኻድ ምዕቡል ባህልታት ህዝብታት ማያን ኣዝቴክን ተዓዚበ። ሰላማዊ ውቅያኖስ ጨዲደ ድማ ቀቢላታት ሜላኔዥያን ፖሊኔዥያን ኣጽኒዐ። ናይ ኣፍሪቃ ፒግሚስ፣ ናይ ቆራሪ ቦታታት ኢስኪሞ፣ ናይ ኣውስትራልያ ኣቦርጂንስ፣ ናይ ኣሜሪካ ቀያሕቲ ህንዳውያንን ናይ ጃፓን ኣዩንስን ኣጽኒዐ። ኣብ ነፍሲ ወከፍ ባህሊ ኣህዛብ ናይ መርዓን ፍቕርን መጽናዕቲ ኣብ ዝገበርኩሉ ኣብ ኩሎም ምልውዋጥ ህያባት መስርሕ ፍቕርን መርዓን ምዃኑ ተገንዚበ። ስነ ሰብ ዘጽንዑ ክኢላታት ብኣቃውማ ባህልን ተወሳሳብነቱን ሃሞምን ቀልቦምን ክሳብ ዝጠፍኦም ይምሰጡ። ኣነ እውን ከምኦም። ምልውዋጥ ህያባት ኪኖ ባህላዊ ልምድታት ዝሓልፍ መሰረታዊ መግለጺ ፍቕሪ ዶ ይኸውን? ኣረኣእያ ናይ ፍቕሪ ህያባት ብምልውዋጥ ድዩ ዝስነ? እዞም ሕቶታት ፍልስፍናውያንን መጽናዕቲ ዘድልዮምን ሕቶታት እዮም። ገዝሚ መርኣያ ፍቕሪ ዝወሃብ ህያብ እንተ ደኣ ኮይኑ፣ እዞም ሕቶታት ኣህለኽቲ እውን ኣይኮኑን ማለት እዩ። ኣብ መዓልቲ መርዓ ስድራ ቤታት ንሓደስቲ መርዑት መበገስን መትከል እግርን ዘይህያብ ካልእ እንታይ ድዮም? ቅድሚ ገለ ዓመታት ስነ ሰባዊ መጽናዕቲ ክገብር ናብ ደሴት ዶሚኒካ በጺሐ። ዕላማ መጽናዕተይ ባህሊ ካሪብ ካብ ኣህዛብ ህንዲ ንምጽናዕ እዩ። ኣብዚ ጉዕዞየ ድማ ንፍረድ ዝረኸብክዎም። ፍረድ ካሪብ ዘይኮነ ወዲ 28 ዓመት ህንዳዊ ጸሊም መንእሰይ እዩ። ፍረድ ብምግፋፍ ዓሳ እዩ ዝናበር። የማነይቲ ኢዱ ኣብ ግዜ ምግፋፍ ብዘጋጠሞ ሓደጋ ስለ ዝሰኣነ ግን ካብ ምግፋፍ ዓሳ ደው ኢሉ ይርከብ። ኣብዚ ሰዓት እዚ እኹል ተረፍ ግዜ ዘለዎ ፍረድ ምሳይ ጽቡቕ ተወሃሂዱ። ኣነ ኸዓ ኣብ ዝገብሮ ስራሓት ከሰንየኒ ሕጉስ ኮንኩ። ብዛዕባ ባህሉ ድማ ብዙሕ ኣዕሊሉኒ። ንመጀመርታ ግዜ ንገዝኡ ምስ መጻእኩ ብምቕሉል ኣቀባብላ፣ "ኣቶ ጋሪ፣ ጽማቕ እንተሃብኩኻ እንታይ ይመስለካ?" በለኒ እሞ ባህ ዝበሎ ክገብር ብታሕጓስ ነገርክዎም። ብድሕሪ እዚ ንንእሽቶ ሓዉ ጽማቕ ከምጽኣለይ ብምልክት ተረዳድኡ። ሓዉ ካብቲ ዝነበርናዮ ንታሕቲ ብምውራድ ናብ ናይ ኮካ ዓካት ገረብ ብምድያብ ቀጠልያ ጽማቕ ሒዙ ብኡ ንብኡ ተመለሰ። ሓዉ ከም ዝመጸ ምስ ኣረጋገጸ፣ "ክፈቶ ኣቶ ፍረድ" በሎ ትእዛዝ ብዝመስል ኣንደበት። መኽፈቲ ጎዞምኡ ኣልዒሉ ድማ ነቲ ፍረ ሰለስተ ግዜ ብምዛር ከፈቶም። እቲ ኣቆራርጻ ስሉስ ኩርናዓዊ ቅርጺ ነበሮ። ፍረድ ካብ ሓዉ ክቕበላ እንከሎ መላእ ነብሱ ፍሽኽታ ተቐይሩ ነበረ። ነቲ መስተ ድማ ብሓበን፣ "እዚ ንዓኻ እዩ ክቡር ዓርከይ" ብምባል ኣቐበለኒ። ኣነ ኸኣ ናይ ፍቕሪ ህያብ ምዃኑ ተረዲኡኒ ነቲ ቀጠልያ መስተ ብዘይተረፍ ሕንፍፍ ኣበልክዎም። ከምቲ ፍቕሩ ዘርኣየኒ ፍቕሪ ኣርኣኽዎም። እቲ መስተ ቅድሚኡ ሰትየ ኣይፈልጥን። ኣብቲ ናይ መወዳእታ ሰሙን ርክብና ካብታ ጽብቕቲ ንእሽቶ ደሴት ንገዛይ ክምለስ ምድላዋተይ ወዳእኩም። ፍረድ ከፋንወኒ እንከሎ መርኣያ ፍቕሩ ሓንቲ ህያብ ሃበኒ። እታ ህያብ ካብ ውቅያኖስ ዘውፅኣ ልዊዊ ዝበለት 14 ኢንች ቁመት ዘለዋ ጽብቕቲ በትሪ ነበረት። ልክዕ ከም ሃሪ ለማጽ በትሪ። ብኣገላልጻ ፍሬድ እዛ በትሪ ኣብ ደሴት ዶሞኒካ ንነዊሕ ዓመታት ተቐሚጣ እያ። ሕጂ ነዛ በትሪ ከም መዘከርታ ንሓንቲ ንእሽቶ ምጭውቲ ደሴት ትኾንካ ክብል መረዳእትኡ ሃበኒ። ሎሚ ነዛ በትሪ ክሪኣ እንከለኹ ድምፂ ማዕበላት ካሪብያን ብእዝነይ ይሰምዖም። ኣብ ቅድሚ ዓይነይ እታ ደሴትን ኩለንትናኣን ቅጅል ይብለኒ። ልዕሊ መዘከርታ ካሪብያንን ዶሞኒካን ግን ፍቕሪኣ ተዘኻኽረኒ። ዘይመውት ፍቕሪ ፍረድ። ፍረድ እቲ ካሪብያዊ ዓርከይ። ህያብ ተራ ነገር ዘይኮነ ንእኡ ብምሓዝ ረኣዮ እስከ ብዛዕባይ እኳ እዩ ዝሓስብ ነይሩ። ወይ ድማ ክሳዕ ሎሚ ትዝክረኒ ትህሉ እትብለሉ ኣርማ ፍቕሪ እዩ። ንሓደ ሰብ ህያብ ክትህቦ ትሓስብ ትህሉ። እቲ ህያብ ምልክት እቲ እትሓስቦ ዘለኻ ሓሳብ እዩ። ህያብ ትእምርቲ ፍቕሪ እዩ። እቲ ህያብ ገንዘብ የጥፍእ ኣየጥፍእ ብዘየገድስ ንስኻ ከም ሰብ ብዛዕባ እተፍቅሮ ሰብ ብምሕሳብካ እዩ ቀንዲ ዘገድስ። ህያብ ማለት ክቡር ነገር ጥራይ ኣይኮነን። ህያብ ክትህብ ምሕሳብ ጥራይ ዘይኮነ ኣብ ኢድ እቲ ተፈቃሪ ሰብ ክበጽሕ እንከሎ እዩ ህያብ ዝኸውን። ህያብ እምበኣር መርኣያን መግለጽን ፍቕሪ እምበር መርኣያ ልግስን ብቅን ኣይኮነን። ኣዴታት እታ መጀመርታ መዓልቲ ህፃውንቲ ደቀን ካብ ገደና ዕምባባ ኣርዮም ዝሃብዎን መዓልቲ ብፍጹም ኣይርስዕዋን እየን። ህፃን ዕምባባ ቀንጢቡ ንወላዲቱ ካብ ምሃብ ዝዓቢ መግለጺ ፍቕሪ እንታይ ክህሉ ይኽእል? ብኣእምሮ ህፃንን ብዓይኒ ደን። ኣብ ኣፍ ደገ ገዛ ንዘላ ዕምባባ ክቕንጥበላ እትደሊ ደ የላን። ህፃን ወዳ ከም መርኣያ ፍቕሩ ቀንጢቡ ክህባ እንከሎ ግን ኣዝያ ትሕጐስ። ነቲ ፍቕሩ እምበር ነቲ ምቕንጣብ ኣይትርእዮን እያ። ቆልዑ ካብ መጀመርታ ዕድሚኦም ንስድርኦም ህያብ ምሃብ ባህታ ይፈጥረሎም። እዚ ማለት ድማ ነቲ ብቓላት ዘይገልጽዎ ፍቕሮም ህያብ ብምሃብ ይገልጽዎም። ህያባት ዝረኣዩ ምልክታት ፍቕሪ እዮም። ኣብ ዓለም ዘለዉ ኩላቶም መርዓታት ቀለቤት ማለት ካትም ከም ህያብ መርኣያ ፍቕሪ ይለዋወጡ። ኣብ ፍቕሪ ቀለቤት ዝለዓለ መግለጺ እምነትን ፍቕርን እዩ። ኣብ ጽምብል መርዓ ቀለቤት ዘእስር መራሕ ሃይማኖት እዘን ቀለቤት እዚኣተን ግዳማውያንን ዝረኣያን ምልክታት ውሽጣዊ ፍቕርኹም ኮይነን መንፈሳዊ ቅርበትኩም ዘንጸባርቓ፣ ክልተ ልብታትኩም ንመወዳእታ ዘይብሉ ህያው ፍቕሪ ዘንጸባርቓ ህያብ ሓድሕድኩም እየን እሞ ሓልውወን ብምባል ሓላፍነት የሰክም። እዚ ቃላት እዚ ትርጉም ኣልቦ ዘረባ ዘይኮነ ስምዒታዊ ዋጋ ንእትህቦ ምልክታት ፍቕሪ ብቓላት ምግላጽ እምበር። ናይ ቃል ኪዳን ቀለቤት ካብ ኢድ ሓደ መጻምድቲ ወፂኣ እንተ ደኣ ርኢና እሞ ድማ በዓል ሓዳር ምዃኑ ንፈልጥ እንተኾይንና እቲ ሓዳር ኣብ ሰንከልከልን ሕማቕ ኩነታትን ከም ዘሎ ማንም ካልእ ሓበሬታ ኣየድልየናን እዩ። ሓደ ሰብኣይ በዓልቲ ቤተይ ናይ ቃል ኪዳና ቀለቤታ ካብ ኢዳ መሺታ ኣብ ገጸይ ብምድርባይ ካብ ገዛ ምስ ወጸት ሓዳርና ኣብ ከቢድ ሓደጋ ከም ዝወደቐ ተረዲኡኒ። ንኽልተ መዓልቲ ዝኣክል ነታ ቀለቤት ኣየልዓልክዋን። ምስ ኣልዓልክዋ ግን ክቆጻጸሮ ዘይከኣልኩ ንብዓት ካብ ኣዒንተይ ውሒዙ። ፈትዩ ዘምጽኦ ንብዓት ኣይኮነን። እታ ቀለቤት ኣበይ ክትከውን ከም ዝነበራ ስለ ዝተሰቆረ እዩ። እታ ኣብ ከብዲ ኢዱ ገይሩ ዝረኣያ ቀለቤት ርኡይ ምስክር ምብታን ሓዳር ስለ ዝነበረት እዩ ልቡ ብንብዓት ዓይኑ ገይራ ሓዘና ዝገለጸት። እታ ዝጸምዋ ቀለቤት ኣብ ልቢ እቲ ሰብኣይ ረዚን ሓዘን ኣንበረት። ዝረአ ምልክት ፍቕሪ ኣገዳስነቱ ካብ ሰብ ናብ ሰብ ይፈላለ። መጻምድትኻ ኣብ ህያባት ዘይትግደስ፣ ንስኻ ግና እትግደስ ክትከውን ትኽእል ኢኻ። እዚ ባህርያዊ ተኽእሎታት እዩ። ስለ ዝኾነ ኸኣ እዩ ዝተፈላለዩ ውልቀ ሰባት ኣብ ቀለቤት ዝተፈላለየ ኣረዳድኣ ዘለዎም። ገለ ሰባት ቀለቤት ቃል ኪዳኖም ካብታ ናይ መርዓ መዓልቲ ኣትሒዞም ፈጺሞም ካብ ኢዶም ዘየውፅእዋ ክኾኑ እንከለዉ፣ ገሊኣቶም ድማ ዋላ ንማለቱ ኣብ መዓልቲ መርዓ እውን ፈትሊ ኣብ ኢዶም ዘይኣስሩ ኣለዉ። እዚ እምበኣር ካብ ቀዳሞት ዝረኣናዮም ቋንቋታት ፍቕሪ ዝተፈለየ ቋንቋ ፍቕሪ ከም ዘለዎም ዘርኢ ምልክት እዩ። ቀዳማይ ቋንቋ ፍቕርኻ ምልውዋጥ ህያባት እንተ ደኣ ኮይኑ፣ መጻምትኻ ኣብ ዝኣሰረትልካ ናይ ቃል ኪዳን ቀለቤት ኣዝዩ ልዑል ዝኾነ ክብሪ እዩ ዘለካ። በዚ መሰረት ድማ ካብ ኣጻብዕትኻ ፈጺምካ ኣይተውፅኣን፣ እኳ ደኣ ብልዑል ክብርን ሓበንን ትጥምታን ትከናኸናን። ኣይ፣ ናይ ፍቕሪ ህያብካ እንድያ ግዲ። ብኣኣ ኣቢልካ ኢኻ ፍቕርኻ ትርእን ተርእን። ስለዚ ቋንቋ ፍቕርኻ ምልውዋጥ ህያባት ምስ ዝኸውን፣ ኣብ ነብሲ ወከፍ ህያብ ልብኻ ብፍቕሪ ትመልእ። ህያባት ኣብ ዝውሕድሉ ግዜ ኸዓ ንፍቕርኻ ኣብ ምልክት ሕቶ ተእትዎም። ህያባት ብዝተፈላለየ መልክዕ፣ ዓቐን፣ ሕብርን ቅርጽን ክመጹ ይኽእሉ። ገሊኣቶም ብዋጋ ክቡራት፣ ገለ እውን ብናጻ። ቋንቋ ፍቕሮም ምልውዋጥ ህያባት ንዝኾኑ ሰባት ዋጋ ናይቲ ህያብ ብዙሕ ኣየገድሶምን እዩ። ካብቲ ንሳቶም ከውፅእዎ ዝኽእሉ ንላዕሊ ጥራይ ኣይኹን። ሓደ ሚልዮነር ናይ 1 ዶላር ህያብ መዓልታዊ ንመጻምቱ ይህብ እንተሃልዩ፣ መጻምቱ እቲ ዝወሃብ ዘሎ ህያብ መግለጺ ፍቕሪ ድዩ ኣይኮነን ክትጠራጠር ትኽእል እያ። ኣዝዩ ትሑት ኣታዊ ንዘለዎም ስድራ ቤታት ግን ናይ 1 ዶላር ህያብ ዋጋ 1 ሚልዮን ፍቕሪ ክትከውን ትኽእል እያ። ናይ መጻምትኻ ቀዳማይ ቋንቋ ፍቕራ ምቕባል ህያብ እንተ ደኣ ኮይኑ፣ ንስኻ ክኢላ ወሃቢ ክትከውን የብቅዓካ። ግደ ሓቂ፣ እቲ ክትመሃርዎ ዝቐለለ ቋንቋ ፍቕሪ ህያባት ምልውዋጥ እዩ። ህያባት ክግዝኡ፣ ክርከቡን ብባዕልኻ ክስርሑን ይኽእሉ እዮም። ኣብ መንገዲ እናተንቀሳቐሰ እንከሎ ካብ ጽርግያ ተኣልዩ ፍዮሪ ቀንጢቡ ንበዓልቲ ቤቱ ህያብ ዝህብ ሰብኣይ ተግባራቱ መግለጺ ፍቕሪ እዩ። ገንዘብ ንኸውፅእ ዘይሽገር እንተኾይኑ ንበዓልቲ ቤቱ ዋጋ 50 ናቕፋ ጽብቕቲ ካርተሊና ክገዝኣላ ይኽእል እዩ። እቲ ከውፅእ ዘይክእል ድማ ብኢድ ዝሰርሖ ብናቱ ዲዛይን ካርተሊና ብምስራሕ ክህብ ይኽእል። ንበዓልቲ ቤቱ ባህ ዝብላ ክዳን ገዚኡ ዝመጽእ በዓል ቤት እውን ኣሎ። ንኣብነት ኣብ እትሰርሓሉ ስራሕ ወይ እውን ኣብ ገዛ ቆጽሊ ወረቐት ብምርኣይ ናይ ልቢ ቅርጺ ከም ዝህልዋ ጌርካ ብመቐዝ ብምቑራጽ "ኣፍቅረኪ እየ" ዝብል ብምጽሓፍ ስምካን ፌርማኻን ብምግባር ከም ህያብ ኣበርክተላ። ህያብ ናይ ግድን ኣይኮነን ክቡር ክኸውን ዘለዎ፣ ትርጉም ግን ዝህብ ከኣ። እዚ ኩሉ እናኾነ ግና ኣነ ፈጺመ ህያብ ክህብ ዝኽእል ሰብ ኣይኮንኩን። ህያባት እናተቐበልኩ ይዓበኹን። ህያብ ብኸመይ ይመርጹን እንዶ የብለይን። በቃ ብተፈጥሮይ ናይ ህያብ ሰብ ኣይኮንኩን ንዝብል ሰብከ ነዚ ሰብ ተዓወት። መጀመርታ ብቑዕ ኣፍቃሪ ንምዃን ቀዳማይ ስጉሚ ተበጊስካ ኣለኻ። እቲ ዝዓበየ እዚ ዝገበርካ እዩ። ንስኻን በዓልቲ ቤትካን በበይኑ ቋንቋ ፍቕሪ ኢኹም እትዛረቡ። ስለዚ ስጉሚ ቁጽሪ 2 ካልኣይ ቋንቋ ፍቕሪ ንኽትመሃር መንገድታት ምንዳዩ ዝተርፈካ። ናይ መጻምትኻ ቀዳማይ ቋንቋ ፍቕራ ምልውዋጥ ህያባት እንተኾይኑ ንስኻ ክኢላ ወሃቢ ክትከውን የብቅዓካ። ቀዳማይ ኣብ ርእሲ ዝመጽእ ሕቶ በየን ምጅማር እዩ። ኣብ ዝሓለፈ ዓመታት ሓዳርኩም ይኹን ፍቕርኹም መጻምትኻ ብታሕጓስ እትሰምዮምን እትቕበሎምን ህያባት ብዝርዝር ኣዳልዎም። እዞም ህያባት ብኣኻ ይኹን ብመቕረብ ቤተ ዘመድን ኣዕሩኹን ዝመጹ ክኾኑ ይኽእሉ። ኩሎም ግን መዝግቦም። እዞም ዝርዝራት በዓልቲ ቤትካ ክትቅበሎም ባህታ ዝፈጥሩላ ኣየኖት ምዃኖም ኣብ ምልላይ ክሕግዙኻ እዮም። ካብቶም ኣብ ዝርዝራትካ ዘለዉ ህያባት ንምግዛእ ዝኾነ ኣፍልጦ እንተዘይብልካ ንበዓልቲ ቤትካ ካብ ዝፈልጡ ኣባላት ስድራ ብምጽዋዕ ሓገዝ ክትሓትት ትኽእል ኢኻ። ኣብዚ ክትዝንግዖ ዘይብልካ ግን እንተዘይወዓልካዮ ይምረጽ። ብዋጋ ዓቕምኻ ዝኾኑ ተመቺኡካ ክትገዝኦምን ብቐሊሉ ክትረኽቦምን እትኽእል ህያባት ምዃኖም ኣቐዲምካ ኣስተውዕል። ህያባትካ ክትህብ ፍሉያት ኣጋጣሚታት ኣይትጸበም። ህያባትካ መግለጺ ፍቕርኻ ደኣ እምበር መማዕረጊ ጽምብላት ኣይኮኑን። ብፍላይ ድማ ናይ መጻምድትኻ ቋንቋ ፍቕሪ ህያባት ምልውዋጥ እንተኾይኑ። ህያባት ኣብ እትህበሉ ግዜ መጻምድትኻ ብሕጉስ መንፈስ እንተዘይተቐቢላቶ ክትጉህን ክትጠዓስን ፈጺሙ ኣይግባኣካን። እቲ መልሲ ንጹር እዩ። ናይ መጻምድትኻ ቋንቋ ፍቕሪ ምልውዋጥ ህያባት ስለ ዘይኮነ ጥራሕ እዩ። ብዘምጽእዎ ህያባት ሓሪቖም ንበዓልቲ ቤቶም ኣደዳ ዘየድሊ ጸርፍን ዘለፋን ዝገብሩ ሰብኡት ብዙሓት እዮም። እዚ ግን ካብ ጌጋ ርድኢት ዝተበገሰ ኣገባብ እዩ። እቲ ዝወሃብ ህያባት ግድን ኣይኮነን ንበዓልቲ ቤትካ ጥራሕ፣ ንደቅኻ ዝኸውን መጻወትን ናይ ትምህርቲ ንብረትን ምስ እትገዝእ እውን በዓልቲ ቤትካ ከም ህያብ እያ እትሓስቦ። እቲ ደቁ ዘፍቅር ኣቦ በዓልቲ ቤቱ የፍቅር። ህያባትካ ትርጉም ዘለዎም ምዃኖም ኣይትዘንግዕ። ቁርሲ ቡን ዝኸውን ሸዊት ከም ህያብ ሒዝካ እውን ክትመጽእ ትኽእል ኢኻ። ህያባትን ገንዘብን። ኣዚኻ ብቑዕ ሃያቢ ክትከውን እንተ ደኣ ደሊኻ፣ መጀመርታ ኣብ ገንዘብ ዘሎካ ኣረኣእያ ቀይር። መብዛሕትና ኣብ ዕላማ ኣወጻጽኣ ገንዘብ ዝተፈላለየ ኣረኣእያ እዩ ዘለና። ገንዘብ ካብ ጁባና ክወጽእ እንከሎ እምበኣር፣ በዚ ምኽንያት ኢና ዝተፈላለየ ስምዒታት ዝህልወና። ገሌና ገንዘብ ናይ ምውጻእ ልምድን ኣረኣእያን ኣለና። ገንዘብ ኣብ እነውጽኣሉ ግዜ ፍጹም ባህታ ይስምዓና። ንኣብነት፣ ብሓባር ኣብ እንዘናግዓሉ እዋን ክኸፍል ባህ ዝብሎ ካብ ኣዕሩኽትና ሓደ ሰብ ኣሎ። ነዚ ሰብ ገንዘብ ከም ዘለዎ ከርኢ ደልዩ ብምባል እንሓሚ ብዙሓት ኢና። እቲ ምኽንያት ግን ካልእ ክኸውን ይኽእል እዩ። ብኻልእ ወገን ክረአ እንከሎ ኸኣ፣ ገንዘብ ናይ ምዕቃብን ምውፋርን ኣረኣእያ ዘለዎም ሰባት ንዕዘብ። ብገንዘብ እንተ ደኣ ብልቦና ኣምጺኦሞን ኣብ ዝግብኦ መዓላ ኣውዒሎምን ፍስሃ ዝስምዖም ዓይነት ሰባት እዞም ዳሕረዎት እዮም። ንስኻ ሓሻሺ እንተ ደኣ ኮይንካ፣ ንመጻምድትኻ ህያባት ክትገዝእ ሽግር ኣይክህልወካን እዩ። ንስኻ ከም ሰብ ናይ ምዕቃብ ገንዘብ ኣረኣእያ ዘሎካ እንተ ደኣ ኮይንካ ግን፣ ንመግለጺ ፍቕሪ ክትብል ገንዘብ ከተውጽእ ስምዒታዊ ምጉት ካብ ሕልናኻ ክገጥመካ ባህርያዊ እዩ። ቁጠባዊ መነባብሮና ንባዕሉ እውን ህያብ ንኽትገዝእ ዘተባብዕ ኣይኮነን። ኣስቤዛ ንምግዛእ እኳ ክንደይ ውረድ ደይብ ኢና ንብል። ቋንቋ መጻምድትና ህያብ ምቕባል እንተኾይኑ ግና፣ ብዓቕምና ክንሕጎም ክንግደድ ኢና። ንባዕልኻ ነገራት ክትገዝእ ዘይከኣልካ፣ ከመይ ኣቢልካ ንመጻምድትኻ ክትገዝእ ትኽእል? ኣብ ናትካ ኣረኣእያ ገንዘብ ብምውፋርን ብምዕቃብን መንፈሳዊ ውሕስነት ከም ዝስምዓካ እትገብር ሰብ ኢኻ። ንገንዘብ ብእትገብሮ ክንክን ንስምዒታውያን ድሌታትካ ዘማላእካ ሰብ ብምዃንካ፣ ኣብ ህያባት ገንዘብ ብምጥፋእ ፍቕሪ ክትረክብ ኣይረኣየካን እዩ። ንስኻ ገንዘብ ብምህላውካ ጽቡቕ ዝተሰምዓካ ሰብ ኢኻ። ክትፈልጦ ዝግባኣካ ነገር ግን፣ ከምኡ ብምግባርካ ድሌታት በዓልቲ ቤትካ ኣማሊእካ ማለት ኣይኮነን። ናይ መብዛሕትኦም ብርክት ዝበሉ ሃብታማትን ሰብ ገንዘብን ዘለዎም ሰባት ጸገም እዚ እዩ። ገንዘብ ስለ ዘለካ ጥራይ በዓልቲ ቤትካ ኣብ ሓዳር ዕግብቲ ክትከውን ኣይትጸበ። ናይ መጻምድትኻ ቀዳማይ ቋንቋ ፍቕሪ ምልውዋጥ ህያባት ምዃኑ እንተትፈልጥ ግና፣ ንመጻምድትኻ ህያባት ምግዛእ ዝበለጸ ወፍሪ ምዃኑ ክትርዳእ ምኸኣልካ። ህያባት ኣብ ምግዛእ ወፍሪ ምግባር ኣብ ፍቕራዊ ዝምድናኻ ወፍሪ ከም ምግባር እዩ። ኣብ ፍቕራዊ ዝምድናኻ ወፍሪ ምግባር ናይ መጻምድትኻ ቆፎ ፍቕሪ ምምላእ ማለት እዩ። ቆፎ ፍቕሪ መጻምድትኻ እንተመሊእካዮ፣ መጻምድትኻ ብዓጸፋ ንኣኻ ብዝርድኣካ ቋንቋ ፍቕሪ ክትመልሰልካ እያ። ፍቕሪ ዝመልኦ ሓዳር ከተስተማቕር ኢኻ። ናይ ክልቴኹም ቆፎታት ፍቕሪ እንተመሊኡ፣ ኣብ ሓዳርኩም ገነታዊ ህይወት ከተሕልፉ ኢኹም። ኣብ እትገብርዎ ምዕቃብ ገንዘብ ኣይትሰከፍ። ንፉዕ ዓቃቢ ክትከውን ኢኻ። ንመጻምድትኻ ኣብ ምፍቃር ምውፋር ኣብ ፍቕራዊ ባንክ ሚልዮናት ገንዘብ ከም ምቕማጥ እዩ። ህያብ ገዛእ ርእሲ። ኣብ ኢድ ካብ ዝወሃብ ህያብ ንላዕሊ ብዓውታ ዝዛረብ ዘይጭበጥ ህያብ ኣሎ። ነዚ ዓይነት ህያብ ኣነ ህያብ ባዕሊ ወይ ህያብ ገዛእ ርእሲ ኢለ እጽውዖ። መጻምድትኻ ኣብ ጎና ክትኮነላ ኣብ እትደልየሉ እዋን ኣብ ጎና ምህላው ካብ ነገራዊ ህያብ ንላዕሊ ኣገዳሲ እዩ። ብፍላይ ቀዳማይ ቋንቋ ፍቕራ ምልውዋጥ ህያባት እንተኾይኑ። ዮሃና ሓደ እዋን፣ "ዮሃንስ በዓል ቤተይ ካባይ ንላዕሊ ቮሊቮል ክጻወት ፈቱ። ብልቢ እየ ዝብለካ ዘለኹ። ካባይን ካብ ቮሊቮልን ምረጽ እንተትብሎ ቮሊቦል ይመርጽ" ክትብል ኣዕለለትኒ እሞ ኣነ ኸዓ "ብኸመይ ደኣ ከምኡ ትብል ኣለኺ?" ክብል ሓተትክዋ። ነቲ ዘረባ ካብ ኣፈይ ምንጥል ኣቢላ "ቀዳማይ ቆልዓ ክገላገል እንከለኹ ኣነ ኣብ ሆስፒታል ኣብ ዓራት ተጋዲመ ብቓንዛ እናተለለኹ ጆን ግን ቮሊቦል ይጻወት ነይሩ።" "እቲ ቆልዓ ክውለድ እንከሎ ኣብ ሆስፒታል ምሳኺ ነይሩ ዶ?" "እወ ምንባር ደኣ ነይሩ። እቲ ቆልዓ ንኽውለድ ነዊሕ ምሳይ ኣብ ጎነይ ኮፍ ኢሉ ውዒሉ። ትግልግል ምስ ኣበልኩ ግና ገና ደመይ ከይነቐጸ ምስ ኣዕሩኽቱ ቮሊቦል ክጻወት ከይዱ። ፈጺሙ ሕማቕ ተሰሚዑኒ። እታ ህሞት ኣብ ህይወትና ኣገዳሲት ህሞት እያ። ሓቢርና ክንካፈላ እደሊ ነይረ። ኣይግዳዲ ጆን ግን ምሳይን ምስ ወደይን ስእሊ ወሲዱ በቃ ጸወታ መሪጹ።" ጆን ንዮሃና ደርዘናት ዕምባባታት ኣበርኪቱላ ክኸውን ይኽእል እዩ። ካብቲ ኣብ ሆስፒታል ኣብ ጎና ካብ ምዃን ንላዕሊ ግን ፍቕሪ ከድምፁ ኣይከኣሉን። ዮሃና ብተግባራት በዓል ቤታ ኣዝያ ከም ዝተጎድአት ከቕልብ ክኢለ። እቲ ህፃን ሎሚ ወዲ 15 ዓመት ኮይኑ ኣሎ። ዮሃና ንወዳ እታ ጆን ዝገበራ ፍጻሜ ከምዛ ትማሊ ዝተገብረት ጌራ ብምሉእ ናይ ሓዘን ስምዒት ተዕልሎ ኣላ። ሕቶይ ብምቕጻል፣ "ስምዕ እንዶ ዮሃና፣ ጆን ናይ ብሓቂ ካባኺ ንቮሊቦል ከም ዘፍቅር በዛ ተመክሮ እዚኣ ጥራይ ዲኺ ትፈርድዮ ዘለኺ?" ልክዕ ከም ቀዳማይ ክውድእ ዕድል ከይሃበት፣ "ዘይኮነ ዶክተር፣ ከምኡ ይኮነን ዶክተር። ኣብ መዓልቲ ቀብሪ ናይ ኣደይ ወላዲተይ እውን ቮሊቦል ተጻዊቱ። ብሓንቲ ኣጋጣሚ ጥራይ ክፈርድ ዝኽእል ሰብ ኣይኮንኩን ኣነ።" መልሳ ነድሪ ነይርዎ። እዚ እንተዘይተፈዊሱ ሓዳር ክበታተን ከም ዝኽእል ተራእዩኒ ፈራህኩም። ክፈትሖ እኽእል ምንባረይ ግን ርግጸኛ ነበርኩም። ሕጂ እውን እቲ ኩነታት ከምቲ ናይ ግዜ ሕርሲ ንውሑድ ግዜ ምዃኑን ዘይምዃኑን ከረጋግጽ ሕቶ ይቀጸልኩም። "ኣብ ስነ ስርዓት ቀብሪ ኸ ተሳቲፉ ዶ?" "ናይ ግድን እምበር፣ ናብኡ ዳ ኸይድ እዩ። ካባይ ንላዕሊ ሓዘን ተሰሚዕዎ። ንኣደይ ክፈትዋ ጉድ እዩ ነይሩ። ካብ ቀብሪ ምስ ተመለስና ግን ኣሓተይን ኣሕዋተይን ምሳይ መጺኦም ከብቅዑ ክኣምኖ ብዘሸገረኒ መንገዲ ቮሊቦል ክጻወት ከይዱ።" ምስ ዮሃና ድሕሪ ምውዳአይ ብዛዕባ ዘን ክልተ ፍጻሜታት ንጆን ምስ ተወከስክዎ፣ ጆን ርግእ ኢሉ፣ "ነዘን ፍጻሜታት እዚኣተን ከም እትዕልለን ርግጸኛ ነይረ። ሕቶኻ እውን ተጸበዮ ጸኒሐ። ኣብ ግዜ ሕርሲ እቲ ኩሉ ቃንዛን ናይ ሕርሲ ሻቕሎትን ተሳቲፈ እየ። ህፃን ክውለድ እውን ነይረ። ምስኡን ምስ ሃንን ተሳኢለ እየ። ኣብ ፍጹም ሓጎስ እየ ነይረ። ንደቂ ጋንታይ ክነግሮም ክቱር ተሃዋኺ ነይሩኒ። ሽዑ ንሽዑ ድማ ነጊረዮም። ምስ ሓጎሰይ ንገዛ ኣትየ። ኣብ ገዛ ብዝኣተኹ ግን ሓጎሰይ ተበሊሉ። ብቐርና ተቐቢላትኒ። ብተግባራታ ኣዝየ ሰንቢደ። ንጋንታይ ብምንጋረይ ክትሕበን እየ ተጸብየያ። ናይ መጻምትኻ ቋንቋ ፍቕሪ ምልውዋጥ ህያብ እንተኾይኑ፣ ኣብ እዋን ጸገም ዝበለጸ ንመጻምትኻ ክትህባ እትኽእል ህያብ ብኣካል ኣብ ጎና ምህላው እዩ። ኣብ ቀብሪ ናይ ሓማተይ እትብሎ ዘላ ኸዓ፣ ሰሙን ቅድሚ ዕረፍታ ስራሕ ኣቋሪጸ ኣብ ሆስፒታል ከኣልያ ከም ዝቐንኹን ኣብ መንበር ገዛኣ ዝተዓራረ ነገራት ነይሩ ክሰርሕ ከም ዝቐንኹን ከም ዘይትነግረካ ርግጸኛ እየ። ድሕሪ ሞታ ግና ካባይ ዝድለ ዘበለ ወዲ እየ ብምባል ካብ ዝነበርክዎ ኩነታት ትንፋስ ክመልስ ዝቐንየኒ ጸቕጢ ከጉድል ደልየ። ቮሊቦል ምጽዋት ንዘለኒ ጸቕጢ ከም ዘህድኣለይ ፈሊጠ ድማ ንውሑድ ግዜ ክጻወት ከይደ። ሃኒ እውን ዕረፍቲ ከም ዘድልየኒ ተረዲእዋ ኣሎ ብምባል እየ ከምኡ ዝገበርኩኻ። ካባይ ይድለ እዩ ኢለ ዝሓሰብክዎን ንኣ የገድስ እዩ ዝበልክዎን ገይረ እየ። ንሱ ግን እኹል ኣይነበረን። ነዘን ክልተ መዓልታት እዚኣተን ክትርስዐን ኣይከኣለትን። ብምኽሳስ ልበይ ኣጥፊኣትለይ። ንሳ ትብሎ፣ ኣነ ካብኡ ንላዕሊ ቮሊቦል ከም ዘፍቅር እዩ። እዚ መስሓቅ ጥራይ እዩ። ክትዛረበሉ እኳ የሕፍር። ጆን ሓይሊ ናይ ብኣካል ኣብ ጎኒ በዓልቲ ቤቱ ምዃን ዘይተረድኦ ቅኑዕ በዓል ቤት እዩ። ንበዓልቲ ቤቱ ኣብ ጎና ምዃን ካብ ዝኾነ ነገር ንላዕሊ ኣብ ህይወታ ኣገዳስነት ከም ዘለዎ ኣይተረድአን። ኣብ ግዜ ጸገም ብኣካል ኣብ ጎኒ መጻምትኻ ካብ ምህላው ዝዓቢ ህያብ የለን። ብፍላይ ድማ ቀዳማይ ቋንቋ ፍቕሪ በዓልቲ ቤትካ ምልውዋጥ ህያባት ምስ ዝኸውን። ኣካላትካ ምልክት ወይ ኣርማ ፍቕሪ ምዃኑ ፍለጥ። ምልክት ፍቕሪ እንተ ደኣ ኣሊኻዮ ድማ ፍቕሪ ጎዲሉ ኣሎ ማለት እዩ። ቀለቤት ካብ ኢድ ምውጻእ ዘክር። ጆንን ዮሃናን ድሕሪ ምሳይ ዝወሰድዎ ጉዕዞ ምምኽኻር በቲ ኣብ ልዕሊ ዮሃና ዝወረደ መጉዳእትን ናይ ጆን ናይ መወዳእታ ሽግርን ተፈቲሖም። ዮሃና ይቕረ ክትገብረሉ ክኢላ። ጆን ድማ ኣካላዊ ህላውኡ ንምንታይ ኣገዳሲ ከም ዝነበረ ተረዲእዎ ጽቡቕ ይነብሩ ኣለዉ። ኣካላዊ ህልውና መጻምድትኻ ኣዝዩ ዘገድሰካ እንተኾይኑ ክትዛረበሉ ናይ ግድን ይኸውን። ሓሳባትካ ብምንባብ ጥራይ ክትግብሮን ክትርዳእካን ኣይትጸበያ። ብኣንጻሩ መጻምድትኻ ሎሚ ምሸት ወይ ጽባሕ ካልእ መደብ ኣይትሓዝ፣ ኣብ ጎነይ ብምዃን ቡን ባሕሪ ክንሰቲ ደልየ ኣለኹ እንተ ደኣ ኢላትካ ንሕቶኣ ግቡእ ኣቓልቦ ብምሃብ እወታዊ መልሲ ሃባ። ወይ ርዱእ ምኽንያት ኣቕርብ እምበር ኣይትንጸጋ። ምናልባት ብሓደ ኮንካ ቡን ምስታይ ንኣኻ ኣገዳሲ ኮይኑ ዘይክረኣየካ ይኽእል እዩ። ስለዚ ከም ገለ ክትብል መልሲ እንተዘይሂብካሉ ብመደብ ከምኡ ከም ዝገበርካ እዩ ዝርዳእካ። ሓደገኛ ድማ እዩ። ሓደ እዋን ሰብኣይ ኣደይ ኣብ ዝሞተትሉ ግዜ ናይ በዓልቲ ቤተይ ናይ ስራሕ ሓላፊ ክሳብ 12 ሰሙን ናይ ዕረፍቲ ግዜ ጥራይ ኣፍቂዱላ። ድሕሪ 10 ናይ ግድን ስሩዕ ሰዓታት ስራሕ ተኸታቲላ ክትኣቱ ትእዛዝ ሃባ። በዓልቲ ቤተይ ግን ሰብኣየይ ምስኡ ክህሉ ናይ ግድን ስለ ዘገድሶ ክሳብ 40 እኳ እንተዘይበልኩ 3 ሰሙን ግን ስራሕ ኣይኣቱን እየ ክትብል ንጹር መርገጺ ሃበቶ። እታ ሓላፊ ብመልሳ ስለ ዝተቖጥዐ ሙሉእ 3 ሰሙን እንተ ደኣ ኣብ ኪርክስ ስራሕ ክትስእኒ ትኽእሊ ኢኺ ብምባል ከፈራርሓ ፈቲኑ። ንሳ ግን ካብ መርገጺኣ ሰገጥ ከይበለት በዓል ቤተይ ካብ ስርሐይ ንላዕሊ ከም ዘገድሰኒ ክትፈልጥ ይግባኣካ እዩ ብምባል ተን 3 ሰሙን ካብ ጎነይ ከይተፈለየት ኣሕሊፋተን። ኣብተን መዓልታት እቲኣተን ካብ ኩለን መዓልታት ብበዓልቲ ቤተይ ዝያዳ ዝተፈቐርኩ ኮይኑ ተሰሚዑኒ ቀንዩ። እቲ ዝገበረቶ ተግባር ብፍጹም ካብ ኣእምሮይ ረሲዐዮ ኣይፈልጥን። እቲ ዝገርመካ ናይ ኣምላኽ ነገር ስራሕ ኣይሰኣነትን። ብኣንጻሩ ሓላፊኣ ካብ ስራሕ ስለ ዝተኣለየ ናቲ ቦታ ተኪኣ ክትሰርሕ ተሓቲታ ተቐቢላቶ ኸኣ። እዛ ሰበይቲ ንቋንቋ ፍቕሪ በዓል ቤታ ብዝግባእ ስለ ዝተዛረበት ፈጺሙ ነዛ ኣጋጣሚ ኣይረስዓን። ንሰብ ኣብ እዋን ሓዘኑን ሰብ ኣብ ዘድልዮን እዋን ኣብ ጎኑ ካብ ምዃን ንላዕሊ መርኣያ ፍቕሪ የለን። ብዛዕባ ፍቕሪ ካብ ዝተጻሕፉ መብዛሕትኦም ጽሑፋት ምልውዋጥ ህያባት ቀንዲ ሕመረት ትሕዝትኦም ኮይኑ ንረኽቦም። ሓሙሽቲኦም ቋንቋታት ፍቕሪ ንመጻምድትና ክንህብ ይብድሁና። ልዕሊ ኩላቶም ግና ዝረኣዩ ኣርማታት ፍቕሪ ዝያዳ ልዑል ድምጺ ኣለዎም። ስለ ዝኾነ ምልውዋጥ ህያባት ጉሉሕ ቋንቋ ፍቕሪ እዩ። ክትመሃሮ ዝቐለለ ቋንቋ እውን ንሱ እዩ። እዚ ክውንነት እዚ ጎሊሑ ዝረኣኹሉ ኣጋጣሚ ኣብ ሓደ ካብ ሰሚናራተይ ንጀማልን ጀሚላን ምስ ረኸብክዎም እዩ። እገብሮ ኣብ ዝነበርኩ ናይ መርዓ ሰሚናር ክሳተፉ ኢሎም እዮም መጺኦም። ሰሚናር ምስ ተወድአ ቀዳም ምሸት ናብ መዕርፎ ነፈርቲ ክወስዱኒ ተሰማሚዕና። ኣብቲ መዕርፎ ነፈርቲ ምስ በጻሕና ንኽብገስ ዝተረፈኒ 3 ሰዓታት ከም ዝነበረኒ ስለ ዝፈለጥኩ ኣብ ሓደ ቤት ምግቢ ክጋብዙኒ ዝኽእሉ እንተኾይኖም ተወከሱኒ። ኣነ ኸኣ ጠምየ እውን ስለ ዝነበርኩ ንዝገበሩለይ ዕድመ ብሓጎስ ተቐበልክዎም። ኣብታ ኣጋ ምሸት ካብ ናጻ ድራር ንላዕሊ እየ ረኺበ። ጀማልን ጀሚላን ኣብ ናይ ሕርሻ ቦታታት ዝዓበዩ ሰባት እዮም። እዚ ናይ ሎሚ ዛንትኦም ድሕሪ 15 ዓመትን ሰለስተ ቆልዑትን እየ ዝሰምዖ ዘለኹ። ጀሚላ ዳርጋ ኮፍ ምስ በልናያ ዘረባ ጀሚራ። ዶክተር ቻፕማን፣ ናብዚ መዕርፎ ነፈርቲ ምሳኻ ክንመጽእን ናብዚ ቤት መግቢ ክንዕድመካ ዝወሰንና ምኽንያትን ተኣምራትና ክንነግረካ ስለ ዝደለና ኢና ክትብለኒ እንከላ ጸሓይ መሲላ ነበረት። ኩላ ምላ ብርሃን። ተኣምራት ዝብል ቃል ክሰምዕ እንከለኹ ንነብሰይ ትዕግስቲ ግበር እየ ዝብሎም። ብፍላይ እቲ ነታ ቃል ዝጥቀመላ ዘሎ ሰብ ዘይፈልጦ እንተኾይነ። እዋ፣ ሎሚ ምሸት እንታይ ዓይነት ግርምቢጥ ዝኾነ ዛንታ ኾን ክሰምዕ እየ። እንታይ ገበርኳ ካብ ዝወዓልኮ ክትከፍኣኒ እያ ኢለ ሓመኽዋ። ብምድንጻው ኣነ ኣይመስልን። ሓሳባተይ ግን ንውሽጠይ ብምግባር ኣቓልቦይ ንጀሚላ ሃብክዋ። ክግረም ምዃነይ ግን ኣይሰሓትክዎን ነበርኩም። ትፈልጥ ዶክተር፣ ኣምላኽ ኣብ ሓዳርና ተኣምር ክትሰርሕ ተጠቒሙልካ ምዃኑ። ዳርጋ ንነብሰይ ገበነኛ ኮይነ ክሳብ ዝስምዓኒ ተፈለጠኒ። ምኽንያቱ ቅድሚ ውሑዳት ደቓይቕ ተኣምር ዝብል ሓረግ ብምጥቃማ ሓምየያ ብምጽንሐይ። ኣብ ሓንጎላ ግን እቲ መንኮርኮር ተኣምራትሲ ኣነ እየ ነይረ። ሕጂ ካብቲ ናይ መጀመርታ ንላዕሊ ብተመስጦ ክሰምዓ ጀመርኩ። ቋንቋ ፍቕረይ ቃለ ምስክርነት ከይኮነ ኣይተርፍን እዩ። ጀሚላ ቀጺላ፣ ቅድሚ 3 ዓመት ኣብዚ ኣብ ዝገበርናዮ ናይ ሓዳር ሰሚናር ንመጀመርያ ግዜ ተሳቲፍና ነርና። ኣብቲ ሽዑ እዋን ተስፋ በቲኸሉ ዝነበርኩ እዋን እዩ። ንጀማል ስድራ ይጸዋዓለይ ክብሎ ሓስብ ነይረ። ነጊረዮ እውን። ሓዳርና ባዶነት ካብ ዘጥቅዖ ዓመታት ሓሊፉ ነበረ። ንነዊሕ ዓመታት ንጀማል ፍቕሩ ይጎድለኒ ከም ዘሎ ጠሪዐ። ንጻውዒተይ ክሰምዕ ግን ድልውነት ኣይረኣየን። ፈጺሙ ዝኾነ ዓይነት ግብረ መልሲ ይሃበንን። ተስፋ ቆሪጸ። ደቀይ የፍቅሮም እየ። ንሳቶም ከም ዘፍቅሩኒ እውን እፈልጥ እየ። ካብ ጀማል ግን ፍቕሪ ተሓሪሙኒ። ግደ ሓቂ ኣብቲ ግዜ እቲ ንጂሚ ኣዝየ ጸሊአዮ ነይረ። ጀማል ቅጥዒ ዘለዎ ኣካይዳ እዩ ዝጥቀም። ኩሉ ዝገብሮ ነገር ተደጋጋምን ከም ናይ መንደቕ ሰዓት ብሓደ መስመር ህይወትን እዩ ዝጓዓዝ። ጽባሕ ንዝገብሮ ነገር ሎሚ ትፈልጦ ዓይነት ሰብ እዩ። ካብቲ ናቱ ኣካይዳ ዝኾነ ሰብ ከውፅኦ ዘይክእል ደረቕ ሰብ። በቃ ንዓመታት ጥቁውትን ንፍዕትን በዓልቲ ሓዳር ክኸውን ፈቲነ። መግቢ ሰሪሐ፣ ክዳውንቲ ሓጺበ፣ ኣስታሪረ፣ ገዛ ኮስቲረ። ኮታ ሓንቲ ንፍዕቲ በዓልቲ ቤት ከተማልኦ ኣለዋ ዝበሃል ስራሕ ገዛ ብዘይጎደሎ ፈጺመ። ደኺመ። ወላ እውን ጾታዊ ርክብ የገድሶ ምንባሩ ስለ ዝፈልጥ ሕጉስቲ መሲለ ሓንቲ ለይቲ እውን ኮሬ ካብ ሕቑፉ ተፈልየ ሓዲረ ኣይፈልጥን። እዚ ኩሉ ክገብር ግን ካብ ጀማል ወላ ሓንቲ ፍቕሪ ረክብ ኣይነበርኩን። ከም እንስሳ ስምዒቱ ውድእ ምስ ኣበለ ዕላል የለ ገለ የለ ግስም ኢሉ ድቅስ። ነብሰይ ከም ሓንቲ ጊላ ኮይነ ክትስምዓኒ ጀሚረ። ጀማል ንዓይ ምፍቃር ካብ ግዜ መርዓና ኣትሒዙ ከም ዘቋረጹ ኮይኑ ክስምዓኒ ጀሚሩ። በቃ ንዓይ ከም ውህብቲ ከዳሚቱ ሓሲቡኒ ኢለ። ንጀማል ብዛዕባ ስምዒተይ ክዛረቦ እንከለኹ ብኣቃጫጭ እናሰሓቐ፣ "ካብዚ ሕብረተሰብ ዝሓሸ ናብራ ንመርሕ ዘለና ንሕና ኢና" ብምባል እዩ ዝምልሰለይ። ኣነ ስለምንታይ ሕጉስቲ ነበርኩን ይርዳኣለይ ኣይነበረን። ቀጻሊ ዘለውና ወርሓዊ ወጻኢታት ከም ዝተጻፈፉ፣ ጽቡቕ ገዛ፣ ጽቡቓት ቆልዑ፣ ጥዑም መግቢ፣ ካብ ገዛ ወጻኢ ክሰርሕን ከይሰርሕን ናጻ ምዃነይ ብምዝኽኻር፣ ኣንኮራ ክንዲ ዝሕጎስ ንዘይከውን ነገር ከም ዘጉረምርም ይነግረኒ። ፈጺሙ ስምዒታተይ ክርዳኣለይ ኣይከኣለን። ኣብ ቅድሚኣ ዝነበረ ቢኬር ሻሂ ብምልዓል መቓምጦኣ ኣጠዓዒማ ንውሕ ዝበለ እስትንፋስ ኣስተንፈሰት። ግደ ሓቂ ኣነ እውን ኣስተንፊሰ። ዝመዓጎቶ ሻሂ ጎርዳ ዓቢላ ድማ ተኣምራታ ክትነግር ከናፍራ እናሰሓለት፣ ኣብ ከምዚ ኩነታት እንከለና ቅድሚ 3 ዓመታት ናብ ናትካ ናይ ሓዳር ሰሚናር ተሳቲፍና። ኣብ ከምኡ ዓይነት ሰሚናር ንመጀመርታ ኢና ተሳቲፍና። ካብቲ ሰሚናር እንታይ ትጽቢት ነይሩኒ ክፈልጥ ኣይከኣልኩን። ብሓቂ እውን ብዙሕ ትጽቢት ዝበሃል ኣይነበረንን። ንጀማል ክቐይር ዝኽእል ነገር ኣሎ ኢለ ሓሲበ ኣይፈልጥን። ኣብቲ ሰሚናርን ብድሕሪኡን ጂሚ ዋላ ሓንቲ ቃል እውን ኣይተዛረበን። ንስኻ መስሓቕ ምንባርካ ይዛረብ። ብዛዕባ ኣብኡ ዝነበረ ትሕዝቶ ሓሳባት ግና ክዛረብ ኣይሰማዕክዎን። ክዛረብ እውን ትጽቢት ኣይነበረን። ኣይተዛረብክዎን ከኣ። ምኽንያቱ ብኹሉ ነገራቱ ተስፋ ቆሪጸ ምፍልላይ ወሲነ ስለ ዝነበርኩ። ከም ዝበልኩኻ ቀዳም ኣጋ ግዜን ሰንበት ከም ቀደመን ኣሰልከይቲ ኮይነን ሓሊፈን። እቲ ተኣምር ብሕጂ እዩ ክመጽእ እንተሃልዩ ዶ ትብል ኣለኻ? ኢላ ነቲ ዝነበርናዮ ቤት መግቢ ሰሓቕ መልኣቶም። ከም ሰመይ ብምኡዝ ሰሓቕ ጽቡቕ እናተሰማዓኒ ክትቅጽል ብርእሰይ ምልክት ገበርኩላ። ሶኒ ምሸት ካብ ስራሕ እትው ኢሉ "ሕቢ" ብምባል ዕምባባ ጽጌረዳ ሂብኒ። "እዋ፣ ካበይ ደኣ ኣምጺእካዮ እዚ?" ኢለ ብምግራም ሓተትክዎ። "ካብ ሓደ ናይ ጽርግያ ሸያጢ ዕምባባ። ዕምባባ ጽጌረዳ ይግባኣኪ ኢለ ሓሲበ እየ ከምኡ ገይረ" ምስ በለኒ ክቆጻጸሮ ዘይከኣልኩ ንብዓት መጺኒ። ብዘይ ልበይ መዓስ ናብ ሕቑፉ ኣትየን ሕንቕንቕ እናበልኩ፣ "እውይ ጀማለይ ኣይኣምንኒ፣ ማዕረ ክንዲ ዝፍቀር ኢኻ?" ኢሉዩ ኣይተረዳእኒ። ኢላ ንብዓት ዝቖጸራ ጫፋት ኣዒንታ ብብልሒ ኣጻብዕታ ጠንቆረተን። ኣብ ኣእምሮይ ነታ ጽጌረዳ ካበይ ከም ዝገዝኣ ፈሊጠ ነይረ። ካበይ ብዘየገድስ ግን ጽጌረዳ ዓዲጉለይ እዩ። ሶሉስ ድማ ካብ ቦታ ስርሐይ ልክዕ ሰዓት 1:30 ብምጽዋዕ ንምሸት ናይ ገዛ ንድራር ፒሳ ሒዙ እንተመጸ ሓቲቱኒ። ንሎሚ ድራርካ ምስራሕ እንተዕረፍክን ነቲ ዕረፍቲ እንተስተማቐርክዮን ኢለ እየ ከምኡ ሓሲበ ምስ በለኒ፣ ኣዝዩ ዝነኣድ ሓሳብ እዩ ብምባል ተሰማሚዐ። ፒሳ ሒዙ ብምምጻእ ብሓባር ጥዑም ፍቕራዊ ግዜ ኣሕሊፍና። ደቅና ነቲ ፒሳ ፈትዮሞን ንኣቦኦም ስለ ዘምጽኣሎም ኣመስገንዎን። ሽምጡ ሓቒፈ ድማ ማዕረ ክንደይ ከም ዘስተማቐርክዎ ኣብ ኣፉ ነጊረዮ። ረቡዕ ንገዛ ክመጽእ እንከሎ ንደቅና ናይ ትምህርቲ ሓድሽ ቦርሳታት፣ ንኣይ ከኣ ኣብ ባዞ ዝተተኽለ ተኽሊ ሒዙልና መጺኡ። እታ ጽጌረዳ መዋቲት ምዃና ስለ ዝፈለጥኩ፣ ህይወት ዘለዎ ተኽሊ ኣብ ጎንኺ ኩሉ ግዜ ክትህሉ ኢለ እየ ኢሉኒ። ሽዑ ዝተሰማዓኒ ፍቕሪ ክገልጾ ኣይክእልኒ። ኣብ ሕልሚ ኮይነ ዝህውትት ዘለኹ እምበር፣ ጀማል ከምዚ ክሓስብን ስለምንታይ ይገብር ኣሎን ኣደንዚዙኒ ነበረ። ሓሙስ ምሸት ድሕሪ ድራር፣ ክዳውንትና ቀያየርና ናብ ድቃስ ቅድሚ ምኻድና፣ ኣብ ግንባረይ ብምስዓም ሓቒፉ፣ ብቓላቱ ቀጻሊ ፍቕሩ ክገልጸለይ ዘይምኽኣሉ፣ እዛ ካርድ ግን ክትገልጸሉ ተስፋ ከም ዘለዎ ብምዝራብ፣ መልእኽቲ ዝሓዘለት ካርተሊና ካብ ጅቡ ኣውጺኡ ሂቡኒ። ሽዑ እውን ንብዓት ስዒሩኒ። ናብ ኣዒንቱ ብምግራም ፈዚዘ ጠሚተዮ። ክሓቕፎን ክስዕሞን ዓቕሊ ክገብር ኣይከኣልኩን። ገና ከይቀጸልኩ ከለኹ፣ ንቐዳም ምሸት ንሓፍተይ ቆልዑ ክትሕዘልና ጸዊዕና፣ ኣነን ንስኽን በይንና ደገ እንተተደረርና እንታይ ይመስለኪ? ምስ በለኒ፣ ከናፍሩ ኣፍኪሰ ብምቕማስ ተሰማማዕኩ። ጅምዓት ምሸት ከኣ ኣብ እንዳ ጀላተ ደው ኣቢሉ፣ ብፍቕሪ እናዞርና እንከለና ነዘውትረን ዝነበርና ጀላተ ገዚኡ ኣብ ኢደይ ሂቡኒ። ገዛ ኣቲና ምስ ተደረርና እውን ሃንደበት ምቁር ፍሩታ ቀሪቡ ንቐደም ኢሉና። ቀዳም ምሸት ወላሂ እብለካ ኣለኹ፣ ኣነ ምስ ውነይ ኣይነበርኩን። ጀማል እንታይ ከም ዝወረዶ ክፈልጥ ኣሸጊሩኒ። እዚ ናይ መወዳእታ ድዩ? ይቕጽል ዶ ይኸውን? እብል እኳ እንተነበርኩ፣ ነፍሲ ወከፍ ደቓይቕ ግን ብዕምቆት ኣስተማቕረን ነበርኩ። ኣብ ቤት መግቢ ድሕሪ ምድራርና፣ ጂሚ፣ እንታይ ንኸውን ከም ዘለና ክትነግረኒ ምኸኣልካ ዶ? ኣነ ፈጺሙ ይርድኣኒ የለን ኢለዮ። ኣትኪላ ናባይ ብምጽማት እንደገና ከናፍራ ብመልሓሳ ኣተራኺሳ፣ ዶክተር ቻፕማን፣ ክትርድኦ ዘለካ፣ ጀማል ብፍጹም ካብ ግዜ መርዓና ኣትሒዙ ንገዛ ቁርሲ እውን ዝኸውን ሸዊት ዕፉን እውን ተማሊኡ ዘይፈልጥ ሰብ እዩ። ኣብ ዝኾነ ኣጋጣሚ ካርተሊና ሂቡኒ ኣይፈልጥን፣ ወላ ኣብ ዝኽሪ ዓመት መርዓና። ቀጻሊ መጥፍኢ ገንዘብ ይበሃል እዩ። ወላ ካብዚ ውሽጢ 5 ዓመት ደገ ወጺና ተደሪርና ኣይንፈልጥን። ንቆልዑ ኣይኮነን ዶ ህያባት፣ ካረሜላ እውን ገዚኡ ኣይፈልጥን። ፒሳ ሒዝካ ምምጻእ ፍጹም ዝሕሰብ ኣይኮነን። እዚ ኩሉ ካብ ሶኒ ክሳብ ቀዳም ብዘይ ምቁራጽ ዝገበሮ ተግባራት ኣብ ባህርያቱ ሱር በተኻዊ ለውጢ እዩ። እዚ ንዓይ ተኣምራት እዩ። እቲ ተኣምራት ከኣ ብኸመይ ከም ዝመጸ ክትሓቶ ትኽእል ኢኻ። ይቕሬታ፣ እዚ ነጊረኩም ዶ ኣምስየ? ኢላ ዘረባኣ ደምደመት። ከም ዝበለቶ ኣንፈተይ ናብ ጀማል ብምቕያር ነቲ ዛንታ ካብቲ ዝተቖርጸኒ ጀመርክዎ። ኣብቲ ቤት መግቢ ድሕሪ ድራር ሕቶ ምስ ሓተተትካ እንታይ ኢልካ መሊስካላ? እወ ዶክተር፣ ኣብቲ ብዛዕባ ቋንቋ ፍቕሪ ዝምልከት ሰሚናር ከም ዝሰማዕክዎን ቋንቋ ፍቕራ ህያብ ምልውዋጥ ምዃኑ ከም ዝተገንዘብኩን ነጊረያ። ንነዊሕ ዓመታት ዳርጋ ካብ ንምርዖ ህያባት ሂበያ ከም ዘይፈልጥ ተረዲኡኒ። ብፍቕሪ ንዞረሉ ኣብ ዝነበርና እዋናት ቀጻሊ ፍዮርን ንኣሽቱ ህያባትን እህባ ምንባረይ ክዝክር ክኢለ። ድሕሪ መርዓ ግን ወጻኢታት ክበዝሓና እዩ ብምባል ደው ኣቢለዮ። ኣብ ነፍሲ ወከፍ መዓልቲ ዝተፈላለዩ ህያባት ብዘይ ምቁራጽ ንሓደ ሰሙን ከምጽኣላ እሞ ኣብ ባህርያታ ለውጢ ክርኢ እኽእል ዶ ኢለ ከምኡ ገይረ። ብሓቂ ኸኣ ደርማስ ለውጢ ርእየ ኢለያ። ካልእ ዝበልክዋ እንተሃልዩ፣ እቲ ቅኑዕ ቋንቋ ፍቕሪ ክትመሃር እንተኽኢልካ፣ ንመጻምድትኻ ፍቕሪ ከም ዝስምዖ ክትገብር ምኽኣል ምዃኑ እውን ነጊረያ። ነዚ ዝሓለፈ ዓመታት ብቋንቋ ፍቕራ ክዛረብ ዘይምኽኣለይን ዘድልያ ፍቕሪ ክልግሰላ ብዘይምኽኣለይን ይቕሬታ ሓቲተያ። ብልበይ ከም ዘፍቅራን ንኣይን ንደቅናን ዘርኣየቶ ፍቕሪ ኣድኒቐላ። ብሓቂ ናይ ገዛና ብርሃን ንሳ እያ ነይራ። ንነዊሕ ዓመታት ድማ ኣነ ዘራጊቶ ንፋስ ኮይነ ጸኒሐ። ብርሃን ውሽጣ ግን ከጥፍኦ ኣይከኣልኩን። ጽንዓታ ከም ዘገረመኒ ርእየያ። ብሓገዝ ረቢ ኣልዓለሚን ድማ ዝተረፈ ህይወተይ ህያብ ክኸውን ተመባጺዐላ። እቲ ዝገርመኒ ነገር፣ ጂሚ፣ ዝመጽእ ዘሎ ህይወትካ መዓልታዊ ህያባት ክትገዝኣለይ ኣይትኽእልን ኢኻ፣ ምኽንያቱ ንመግዝኢኡ ክትሽገር ኢኻ ኢላትኒ። እዚ ካብ ጀሚላ ኣይተጸበኽዎን ብሓቂ። ተቐብላ ኣቢለ ድማ፣ "ጂሚ፣ ናተይ ደሓን፣ ዋላ እንተወሓደ ወርሒ ሓንቲ ህያብ፣ ኣብ ዓመት 24 ህያባት ንዓኺ ይበዝሓክን እዩ። ደሓር ከኣ መን እዩ ኩሎም ክገዝኦም ኢልኪ? ገሊኣቶም ክሰርሖም እውን እኽእል እየ። ካብ ናይ ዶክተር ቻፕማን ሓሳባት እውን ክወስድ እኽእል እየ። ኣብ ክራማት በለስ እውን ክኸውን ይኽእል" ኢለ ስሒቐያ እብለካ። ወይለይ፣ ሰብኣይን ሰበይትን ዶ ኣፍካ ኣትሒዝና ኣምሲና ክቡር ዶክተር? ኢሉ ስክፍትኡን ዘረብኡን ዛዘመ። ጀሚላ ዘይወደአት ክትመስል፣ "ዶክተር ቻፕማን፣ ኣብዘን ዝሓለፋ 3 ዓመታት ድሕሪ ናትካ ሰሚናር ወላ ሓንቲ ሰሙን እውን ትኹን ከየቋረጸ ህያባት የበርክተለይ ኣሎ። ፈጺሙ ካልእ ሰብ እዩ ኮይኑ። ማዕረ ክንደይ ሕጉሳት መጻምድቲ ኢና ክትግምቶ ኣየጸግመካን ይኸውን እዩ። ደቅና ናይ ፍቕሪ ኣዕዋፍ ክብሉና ጀሚሮም። ቆፎ ፍቕረይ መሊኣስ ክትፈስስ እውን ጀሚራ። ክብሪ ንኣላህ ይኹን፣ ንዓኻ ናባና ዘምጽአ። ህይወተይ ዕላማ ከም ዘለዎ ክሳብ ዝስምዓኒ ገበረት።" ናብ ጀማል ተመሊሰ። "ንስኻ ኸ ጀማል፣ ጀሚላ ተፍቅረካ ኮይኑ ይስምዓካ ድዩ?" ክብል ተወከስክዎ። "ጀሚላ? ጀሚላ ከም ተፍቅረኒ ጽቡቕ ገይሩ እዩ ዝስምዓኒ። ኣብ ዓለም ካብ ዘለዉ ሰብ ሓዳር እታ ዝበለጸት በዓልቲ ቤተይ እያ ጀሚላ። ምስ ዘለካ ግዜ ገዛ ኣይወሰድናካን እምበር ኣፍንጫ ተህንን ከሻኒት እያ። ኣጻብዕትኻ ኣብ ገዛና ገዲፍካየን ምኸድካ። ኣይመስለካን? ክዳውንተይ ሕጹባትን ኩሉ ግዜ ምስ ተስታረሩን እዮም። ኢዳ ይባረኽ። ንደቅና እትገብሮ ነገር ረቢ ንደቂ ሰብ ከም ዝገበሮ እዩ። ከም ተፍቅረኒ ጽቡቕ ገይረ እየ ዝፈልጥ።" ናብ ጀሚላ ጠሚቱ ብፍሽኽታ ኣፉ እናቐደደ፣ "ሕጂ ናተይ ቋንቋ ፍቕሪ እንታይ ምዃኑ ፈሊጥካ ኣለኻ ኣይመስለካን?" ብሕቶ ምልክት ጠመተኒ። "ብረገጽ ፈሊጠ። ንምንታይ ጀሚላ ተኣምራት ዝብል ቃል ተጠቒማ እውን ፈሊጠ" ኢሉ መስከረሉ። ህያባት ናይ ግድን ኣይኮኑን ክቡራትን ሰሙናዊ ዝወሃቡን ክኾኑ። ገለገለ ውልቀ ሰባት ክብርታቶም ምስ ገንዘባዊ ክብሪ ኣየወዳድርዎን እዮም። ኩሉ ንፍቕሪ ኢሉ ዝግበር ነገር ንምግባር ድሕር ኣይብሎን። ኣብ ዝቕጽል ምዕራፍ ቋንቋ ፍቕሪ ጀማል እንታይ ምዃኑ ክንርኢ ኢና። ምናልባት ዝበዝሓ ደቂ ኣንስትዮ ድሕሪ መርዓ ምስ ናብራ ኣብ ዝተኣሳሰርን ንሓዳር ትርጉም ኣብ ዝህቡ ነገራትን ዝያዳ ስለ ዘተኩራ፣ ህያባትካ ግድን ኣይኮኑን ዕምባባ ክኾኑ። ምናልባት እውን ቋንቋ ፍቕሪ በዓልቲ ቤትካ ምልውዋጥ ህያባት እንከሎ ዕምባባ እንተምጺእካላ፣ "ብልብኻ ዲኻ ገና ኣብ ፍቕሪ ዘለና መሲልኳ ዕምባባ ሒዝካለይ ክትመጽእ?" ክትብለካ ትኽእል እያ። ንህያብካ ኣቆናጺባ ግን ዘይኮነት፣ ምናልባት ጫማ ኣሪግዋ ነይሩ ክኸውን ይኽእል እዩ። ኣዝማልቶ እውን ወዲኣ ነይራ ትኸውን። መሽረፈት ኣሪግዋ ነይሩ ክኸውን ይኽእል እዩ። ናይ ገዛ ከም ህያብ እንታይ ሒዝካ ትመጽእ ኣጸቢቕካ ሕሰበሉ። ዋላ ኣብ መንገዲ ሰብ ዝሃበካ ዓካት ሒዝካላ ብምምጻእ ዓኪትካ ክትህባ ትኽእል ኢኻ። ቋንቋ መጻምድትና ምልውዋጥ ህያባት እንተ ደኣ ኮይኑ፣ ሓደ፣ ጽምብል ህያባት ከተዳሉ ፈትን። ንመጻምድትኻ ቀዲምካያ ብምትንሳእ ቁርሲ ኣዳሊኻ ንቁርሲ ዓድማ። ኣብ ኣጋ ምሸት ንኸተማ ወጺእካ ድራር ዓድማ። ቅድሚ ምድቃስኩም እትፈትዎ ሕብሪ ዘለዋ ቢጃማ ገዚእካ ከም ህያብ ኣበርክተላ። እንታይ የጋጥም ከም ዘሎ ንገረኒ እንተ ደኣ ኢላትካ፣ ናይ ፍቕርኺ ቆፎ ክመልእ እፍትን ኣለኹ ሃኒ ኢልካ መልሰላ። ክልተ፣ ተፈጥሮ መምህርኪ ክኸውን ፍቐዲ። ንኣካላዊ ምንቅስቓስ ምስ መጻምድትኺ ኣብ እትወጽሉ ግዜ፣ ኣዒንትኺ ንመጻምድትኺ ንእትህብዮ ህያባት ክፉት ግበርዮም። እምኒ፣ ፍዮሪ፣ በትሪ ክኸውን ይኽእል እዩ። ንህያባትኪ ምስ ተፈጥሮ ብምትሕሓዝ ናትኪ ትርጉም ክትህብዮም ይከኣል እዩ። ንኣብነት፣ ለማጽ እምኒ፣ ሓዳርኩም ብዙሕ ሓርጎጽጎጽ ሓሊፉ ሕጂ ኣብ ጽቡቕ ኩነታት ከም ዘሎ ክትውክልዮ ትኽእሊ። ዕምባባ ድማ ንኣብ መጻምድትኺ እትርእዮ መልክዕ ዘዘኻኽር ክትርጎም ይኽእል። ሰለስተ፣ ብኢድካ ዝስርሑ ህያባት ልዑል ክብሪ ከም ዘለዎም ተረድኢ። ንመጻምድትኻ ብኢድካ ህያብ ስርሓላ። ብኢድ ዝተሰርሑ ህያባት ኣብ ስድራ ተወርሶኣውያን እዮም። ደቂ ተባዕትዮ ኣብ ረቂቕ ጥበብ ሽግር ስለ ዝብሉ፣ ብዝተኻእለካ መጠን ብኢድካ ዝተሰርሐ ህያብ እንተሂብካያ፣ ማዕረ ክንደይ ተሸጊርካ ከም ዝሰራሕካያ ስለ እትፈልጥ፣ ንምንታይ ከምኡ ጌርካ ክርዳኣ እዩ። ኣርባዕተ፣ ንመጻምድትኻ ብዘይምቁራጽ ንሓደ ሰሙን መዓልታዊ ህያባት ኣበርክተላ። ፍሉይ ግዜ ኣይትጸበ፣ ኣብ ዝኾነ ሰሙን ሃባ። ናይ ብሓቂ መብጽዓ እኣትወልካ ኣለኹ። ዋው፣ እታ ሰሙን እቲኣ ክትብል ኢኻ። ናይ ብሓቂ ህርኩት እንተኾይንካ፣ ዋው፣ እዛ ወርሒ እዚኣ ክሳዕ ትብል እውን ክትገብር ትኽእል ኢኻ። ኣይትሰከፍ። ንመጻምድትኻ ምሉእ ተረፍ ህይወትካ ክትገብሮ ከም ዘይትኽእል ፈሊጣ ኣቋርጾ ክትብለካ እያ። ኣብ ልባ ግን ዘይምውት ፍቕሪ ከተትርፍ ኢኻ። ሓሙሽተ፣ ናይ ህያባት መዘክር ሓሳባት ክትጽሕፈላ ኣጀንዳ ኣዳሉ። ነፍሲ ወከፍ መጻምድትና እዚ ፈቱ ዘዝበሎ ኣብ መዝገብ ነስፍር። ንመጻምድትና ብኣድህቦ ክንሰምዕ እንተኽኢልና፣ ብዙሓት ህያባት ካብ ኣፍ ኣብ ዕላል ክንረክብ ንኽእል። እዚ ድማ ህያብ ክንህብ ኣብ እንደልየሉ እዋን መወከሲ ኮይኑ ከገልግለና እዩ። ሽዱሽተ፣ ህያብ ንኽትገዝእ ኮነ ክትህብ ዋላ ሓንቲ ኣፋፍኖት እንተዘይብልካ፣ ንመጻምድትኻ ጽቡቕ ገይሩ ዝፈልጥ ኣባል ስድራ ቤታ ወይ ኣዕሩኽትኻ ኣማኽሩኒ ንምባል ድሕር ኣይትበል። መብዛሕትኦም ሰባት ንኣዕሩኽቶም ህያባት ከማርጽዎም ሕጉሳት እዮም። ክፈሉ ጥራይ ክትብሎም የብልካን። ሸውዓተ፣ ብኣካል ብምህላው ንነብስኻ ከም ህያብ ኣቕርባ። ንመጻምድትኻ ኣብ ዝደለኽዮ ግዜን ቦታን ምሳኺ ክህልው ድሉው ምዃነይ ከረጋግጸልኪ ደስ ይብለኒ ብምባል ንነብስኻ ከም ህያብ ኣበርክተላ። ሸሞንተ፣ ንመጻምድትኻ መጽሓፍ ገዚእካ ከም ህያብ ኣበርክተላ እሞ ባዕልኻ ከተንብበላ ምዃንካ ቃል እተወላ። ኣብ ነፍሲ ወከፍ ሰሙን ድማ ሓንቲ ምዕራፍ ብሓባር ኮይንኩም ኣንብብዋ። መጻምድተይ ከተንብባ ኣለዋ እትብላ መጽሓፍ ጥራይ ኣይትግዛእ። እንታይ ደኣ መጻምድትኻ ባህ ካብ ዝብላ ኩርናዕ ተበጊስካ ግዛእ። በቲ መጻምድትኻ እትርእዮ ኩርናዕ ርእየት ካብ ምርኣይ ንላዕሊ መግለጺ ፍቕሪ የለን ናብ ምባል ክትበጽሕ ኢኻ። ትሽዓተ፣ ነባሪ ህያብ ክትህብ ፈትን። ዕለተ ልደታ፣ ናይ መርዓኹም መዓልቲ ወይ ብዝኾነ ኣገዳሲ ኣጋጣሚ ተጠቒምካ ዋጋ ዘለዎ ህያብ ብስም በዓልቲ ቤትካ ኣብ ቤት እምነት፣ ንጽጉማት ሰባት ወይ ንናይ ግብረ ሰናይ ትካላት ኣበርክት። ነቲ ዘበርከትካሉ ትካል ድማ እቲ ህያብ ካብ በዓልቲ ቤትካ ምዃኑ ብምንጋር ንበዓልቲ ቤትካ ናይ ምስጋና ወረቐት ከም ዝጽሕፈላ ግበር። እቲ ቤተ እምነት፣ እቲ ጽጉም ሰብ፣ እቲ ናይ ግብረ ሰናይ ትካልን በዓልቲ ቤትካን ብተግባራትካ ክሕጎሱ እዮም። ብዓቢኡ ኣምላኽ ዝፈትዎ ስራሕ እውን እዩ። ብስም በዓልቲ ቤትካ ናብ ቤት ማሕቡስ መጻሕፍቲ ከተበርክት እውን ፈትን። 10፣ ህይወት ዘለዎ ህያብ ሃብ። ንኽብሪ በዓልቲ ቤትካ ናይ ገዛ ተኽሊ ገዚእካ ገጸ በረኸት ኣቕርብ። እታ ተኽሊ ኣብ ውሽጢ ገዛኻ ወይ እውን ሓላፍ መንገዲ ከስተማቕራ ኣብ ጎደና ክትተኽላ ትኽእል። ግቡእ ክንክንን ሓለዋን ግን ግበረላ። ምኽንያቱ ንሳ መዘከርታ በዓልቲ ቤትካ እያ። ገረብ ብምትካል ንነዊሕ ዓመታት ክትዝከር ኢኻ። ራብዓይ ቋንቋ ፍቕሪ ግብረ ሃዋርያን። ቅድሚ ንጀማልን ጀሚላን ምግዳፍና፣ ጀሚላ ተፍቅረካ ኮይኑ ዶ ይስምዓካ ምስ በልክዎ ዝሃበኒ መልሲ ደጊምና ንርኣዮ። ዋ፣ ጀሚላ ከም ተፍቅረኒ ጽቡቕ ገይሩ እዩ ዝርድኣኒ ዶክተር። ኣብ ዓለም ካብ ዘለዋ ሰብ ሓዳር እታ ዝበለጸት ሰበይተይ እያ። ጀሚላ፣ ምስ ዘለካ ግዜ ገዛ ኣይወሰድናካን እምበር ኣፍንጫ ተህንን ከሻኒት እያ። ኣእዳውካ ገዛና ገዲፍካየን ምኸድካ ነይርካ። ክዳውንተይ ሕጹባትን ወትሩ ምስ ተስታረሩን እዮም። ኢዳ ይባረኽ። ንደቅና እትገብሮ ነገር ረቢ ንደቂ ሰብ ከም ዝገብሮ እዩ። ከም ተፍቅረኒ ጽቡቕ ገይረ እየ ዝፈልጥ። ነዚ ናይ ጀማል ቋንቋ ፍቕሪ ድማ እየ ግብረ ሃዋርያን ዝብሎ። ግብረ ሃዋርያን በቲ ሃይማኖታዊ ሸነኹ ጥራይ ክረአ የብሉን። ኣብዚ መጽሓፍ ሃዋርያ ማለት ንኻልኦት ዝተወፈየ ንምባል ተጠቒመሉ ኣለኹ። ግብረ ድማ ነቲ ዝፍጸም ዘሎ ተግባር ክውክል ተባሂሉ እዩ ግብረ ሃዋርያ ንተባሂሉ። ተግባረ ኣገልግሎት ክብል እንከለኹ መጻምትና ክገብረልናን ክንገብረሉን እንደሊ ነገር ክንገብር ምኽኣል ማለት እዩ። ንመጻምትና ኣገልግሎት ብምሃብ ፍቕርና ክንገልጽ እንከለና ማለት እዩ። እዞም ዝስዕቡ ገለ ካብ ተግባራት ግብረ ሃዋርያን እዮም። መግቢ ምድላው፣ ኣቑሑ ገዛ ምሕጻብ፣ ምውልዋል ገዛ፣ መግቢ ዝተበላዓሉ ጣውላ ምውልዋል፣ ቆልዓ ምሕጻብ፣ ጓሓፍ ምጉሓፍ፣ ከብሒ ናይ መጻሕፍቲ ምንጋፍ፣ ዓራት ምንጻፍ፣ ኣብ ሕጽቦ ምሕጋዝ፣ ማይ ምውራድ፣ ዕንጸይቲ ምፍላጽ፣ ኣስቤዛ ምምጻእ፣ ምስትራር፣ ኣብ እዋን ሕማም ኣብ ጎኒ መጻምትና ምቋም፣ ንሓዳርና ክንብል እንገብሮ ኩሉ ነገር ብሓፈሻ ወዘተ። እዞም ንጥፈታት ምሕሳብ፣ ግዜ፣ ዓቕሊ፣ ጸዓት፣ ትዕግስትን ተወፋይነትን ዝሓቱ ስራሓት እዮም። ዋላ ኩሎም እንተዘይኮኑ ካብኣቶም ንገለ ብእወታዊ መንፈስ እንተተግቢርካዮም ብርግጽ መግለጺ ፍቕሪ እዮም። ኣብ ገዛ ዘሎ ስራሕ ናይ ሰበይትን ናይ ሰብኣይን ከይበልካ ምስራሕ ኣብ ቅድሚ በዓልቲ ቤትካ ክቡርን ፈቃርን ሰብ እዩ ዝገብረካ። እዚ ግን ብፍቕሪ ምስ ዝትግበር እዩ። ክሳዕ ባዕላ እትሓተካ ክትጸንሕ የብልካን። ኢየሱስ ክርስቶስ ብኣዝዩ ዘደንቕ ጥበብ ንናይ ኣገልግሎት ተግባር ከም መርኣያ ፍቕሪ ኣተግቢርዎ እዩ። ኢየሱስ እግሪ ሃዋርያን ክሓጽብ ዘገደዶ ምኽንያት ፍቕሩ ንኽገልጽ እምበር ካልእ ኣይኮነን። ነቶም ደኒኖም ከሕጽብዎ እንጽበዮም ሃዋርያን እግሮም ብምሕጻብ ናይ ፍቕሪ ኣገልግሎት ሃቦም። ኣብ ዝበዝሐ ባህሊ ኣእጋር ምሕጻብ ልሙድን ቅቡልን መግለጺ ክብሪ እዩ። ደኒኑ እግርኻ ንዘሕጸበካ ምርቓ ብምሃብ ኢኻ ነቲ ዘርኣየካ ፍቕሪ ዓጸፋ ትመልሰሉ። ኣዴታትና እግሪ ኣቦታትና ዝሓጽባ እምበኣር ልዑል መግለጺ ፍቕረን እምበር ግዴትአን ኣይኮነን። ንግብረ ሃዋርያን ክረኽቦ ዝኸኣልኩ ኣብ ሓንቲ ንእሽቶ ቁሸት ናይ ሰሜን ካሮላይና እዩ። እታ ቁሸት ብኣግራብ ዝተኸበበት ምጭውትን ተፈታዊትን ዓዲ እያ። 1500 ዝበጽሑ ነበርቲ ኣለዋ። ምዛ ዓዲ ካብ ዝፋለጥ 10 ዓመታት ገይረ ኣለኹ። ንዝተፈላለየ መጽናዕቲ እመላለስ እየ። ሕጂ ዝመጻእክሉ ምኽንያት ምስ ሕሉፈይ ንምውጋዕ እዩ። ንነብሰይ ብሉጽ ግዜ ንምሃብ። ኣኸለ። ነዞም ተቐማጦ ዋላ እኳ ንኹሎም ኣይኹን መብዛሕትኦም እፈልጦም እየ። ሓድሽ ገጽ ናይ ክልተ ዶክተራትን ሓደ ኣገልጋሊ ቤተ ክህነትን ግን ረኺበ። ዶክተር ሺን ሓፈሻዊ ሓኪም ክኸውን እንከሎ፣ ዶክተር ሲሚዝ ከኣ ናይ ኣስናን ሓኪም እዩ። ዝበዝሑ ሰብ ሓዳር ተቐማጦ ዝዓዲ ኣብ ስራሕን ቤተ ክህነትን ዝተሓጽረ ናብራ እዩ ዘለዎም። ሕጂ ኣብ ሓንቲ ፋብሪካ እየ ዘለኹ። ኣብዚ ፋብሪካ ዝሰርሑ ሰባት ኩሎም ብዛዕባ እቲ ኣካየዲ ስራሕ ናይቲ ፋብሪካ ዘሕለፎ ውሳነን ኣብ ስርሖም ዘምጽኣሎም ጽልዋታትን ብፍሉይ የዕልሉ ነበሩ። ኣብ ቤተ ክህነት ድማ ኩሉ ዝሰብኽን ዝመሃርን ኣብ መጻኢ ድሕሪ ሞት ኣብ ገነት ክነብርዎ ዝኽእሉ ህይወት እምበር ኣብ መዓልታዊ ህይወት ንዘጋጥም ሽግራት ዝፈትሕ ኣይኮነን። መዓልታዊ ሽግራትና ብምፍታሕ ኣብ ገዛእ ቤትና ናትና ገነት ክንፈጥር ከም እንኽእል ዝነግር ነቢ ወይ ለባም መድለየና ኢለ እሓስብ። ኣብዚ ቦታ እዚ ድማ እየ ንራብዓይ ቋንቋ ፍቕሪ ክረኽቦ ዝኸኣልኩ። ሰንበት መዓልቲ ካብ ቤተ ክርስቲያን ወፂአ ኣብ ሓንቲ ኦም ጠጠው ኢለ እንከለኹ ማርቆስን ሜርን ሕውስ ኢሎም ሰላም ዝበሉኒ። ዋላ እኳ ንሓዲኦም ከለሊ ኣይከኣልኩን። ምናልባት ኣብዚ ዝመጻእኩሉ 10 ዓመታት ዝገቦ እዚኦም ዝኾኑ ኢለ ንነብሰይ "ተረጋጊ፣ ኣይትፈልጥዮም ኒኺ" በልክዋም። ማርቆስ ንነብሱ ከላሊ ብምባል "ተረዲኡኒ ከም ዘሎ ናይ ሓዳር ኣማኻሪ ኢኻ" በለኒ። ኣነ ኸኣ ፍሽኽታይ ወሊዐ "ምናልባት ሓቅኻ ክትከውን ትኽእል ኢኻ፣ ዶክተር ቻፕማን እበሃል" በልክዎም። ንጋሻ ብኽንድኡ ታህዋኽ ይሕተትን ኣይሕተትን ከመዛዝን ክኢለ ኣይነበርኩን። ማርቆስ ጥንፋስ ከይሃበኒ "ፈሊጠካ ኣለኹ፣ እሞ ሓንቲ ሕቶ ኣላትኒ ፈቓደኛ እንተኾንካ።" ኣብ ገጹ ዝነበረ ስክፍታ ቀልጢፉ ግልል ክብለሉ ምእንቲ ሕጉስ ምዃነይ ብምንጋር ክሰምዖ ተዳለኹ። ማርቆስ ፍኹስ ኢልዎ "ኣብ ነፍሲ ወከፍ ጉዳይ ዘይሰማምዑ መጻምድቲ ሓዳር ክገብሩ ይኽእሉ ዶ?" እቲ ዝሓቶ ዘሎ ሕቶ ካብ ውልቃዊ ተመክሮኡ ምዃኑ ቀልጢፈ ተገንዚበዮ። እዛ ዓይነት ሕቶ ክልሰ ሓሳባዊ መልስታት ከም ዘይፈትሕዎ ተረዲኡኒ ነበረ። "ሓዳር ካብ እትገብሩ ክንደይ ዓመት ጌርኩም ኣለኹም?" ማርቆስ "2 ዓመት ኣውፂርና ኣለና" ኣብ ዝኾነ ነገር ግን ተሰማሚዕና ኣይንፈልጥን።" ቀልጢፉ መለሰለይ። ገለ ካብ ዘየሰማምዖም ኣብነታት ክህበኒ ድማ ተወከስክዎም። ማርቆስ ከምዚ ክብል መለሰ። "መጀመርታ ሜሪ ፈጺማ ንሃድን ክኸይድ ኣይትፈትወለይን እያ ነይራ። ሙሉእ ሰሙን ኣብ ፋብሪካ እየ ዝሰርሕ። ኣብ መወዳእታ ሰሙን ቀዳም ቀዳም ሃድን ምኻድ ይብርሃኒ እዩ። እዚ ክብለካ ግን ኣብ ናይ ሃድን ወቕቲ እምበር ኩሉ ግዜ ቀዳም ኣይኮነን።" ትም ኢላ ክትሰምዕ ዝጸንሐት ሜሪ ኣብዛ ነጥቢ ምስ በጽሐት ከም ነብሪ ናባይ ተወርዊራ፣ "ናይ ሃድን ወቕቲ ምስ ተወድአ ኸኣ ዓሳ ክገፍፍ ይኸይድ። ዋ፣ ብዘይ ብኡ ናይ ሃድን ወቕቲ እንተኾይኑ ስራሕ ኣብኪሩ ዝኸደሉ እዋናት እውን ኣሎ። ስሕት ኢሉ እውን ቀዳመ ሰንበት ምስ ኣዕሩኽቱ መስተ ይሰቲ እዩ። ኣብ ዓመት ሓንቲ ወይ ክልተ ግዜ ስራሕ ኣቋሪጽና ምስ ገለ ኣዕሩኽተይ ናብ ጎቦታት ብምኻድ ንሃድን እያ። እዚ ግን ኣብ ስራሕና ጸገም ኣየምጻልናን። እቲ ናይ መስተ ትብሎ ዘላ ኸኣ ምስ ኣዕሩኽትኻ ፈጺምካ ኣይትዘናጋዕ እዩ።" ህዉኽ ግብረ መልሲ መሊሱ ብናይ ተዛረብ ምልክትን ከምኡ ሰብኣይ ብምዃነይ ተጣበቐለይ ብዘስምዕ ዓይኒ ጠመተኒ። ንእግረ መንገደይ ስራሕ ስለ ዝረኸብኩ ሕቶታተይ ክቕጽል ነበረኒ። ናብ ክልቲኦም እናጠመትኩ ድማ፣ "እስከ ኣብ ካልእ ካብ ምንታይ ኣይትሰማምዑን?" ብምባል መልሲ ተጸበኹ። "እስከ ኣብ ካልእ ከ ኣብ ምንታይ ኣይትሰማምዑን?" ብምባል መልሲ ተጸበኹ። "ጽቡቕ፣ ቀጻሊ ብዘይ ምቁራጽ ናብ ቤተ ክርስቲያን ክኸይድ ትደልየኒ። ቀዳም ናይ ንግሆ ቅድሚ ንሃድን ምውፋረይ ክኸይድ ጸገም የብለይን። ሰንበት ለይቲ ግን ኣነ ከዕርፍ እየ ዝደሊ። ንሳ ክትከይድ ተደልያ ኣይቃወማን እየ። ኣነ ክኸይድ ዝግደደሉ ምኽንያት ግን ኣይረኣየንን። ወላ ንኣይ ንክኸይድ ኣይተፍቅደለይን ኢኻ። ሕጂ ዘይንስኻ ኣይትምሰል። እግረይ ካብ ማዕጾ ናብ ካንሸሎ ክትወጽእ ዓይኒ ይክእለሉን እዩ። ናብ ስድራይ ናብ ገዛና ክኸይድ ከኣ እሞ፣ ዋ፣ ኣይሕሰብን እዩ።" ኣስዓበት ሜሪ። ኣብ ትሕቲ ሓንቲ ንእሽቶ ገረብ ናይ ቤተ ክርስቲያን ክንድዚ ንዛረብ ኣይመሰለንን። ከም መንእሰይን ብዙሕ ክፈልጥን ዝደሊ ኣማኻርን ድማ ኣበይ ኣለኹ ብዘየገድስ ክሓትትን ክሰምዕን ጥራይ ነበረኒ። ሕቶይ ብምቕጻል ድማ፣ "ካልእ ከ ኣብ ምንታይ ኣይትሰማምዑን?" ክብል ተወከስክዎም። ንመጀመርታ ግዜ ሜሪ ተቐዳዲማ ክትምልስ ጀመረት። "ኩሉ ግዜ ኣብ ገዛ ክህሉን ብዘይ ዕረፍቲ ክሰርሕን እዩ ዝደልየኒ። ወላ እውን ነደይ ወላዲተይ ክርኢ እንተወፅየ ክበልዓኒ እዩ ዝደሊ። ስቕ ኢልካ ምውፃእ እሞ ኣይሕሰብን እዩ። ወላ ነዛ ድኳን ከይደ ኣስቤዛ ዝገብራ ጸላዕላዕ እያ ተብሎ።" ማርቆስ ተቐብል ኣቢሉ፣ "ኣዲኣ ክትርኢ ምኻድ ኣይጸልኦን እየ። ከተጋንን እያ ደልያ። ንሳ ናብኣ ኸይዳ፣ ኣነ ንገዛ ካብ ስራሕ ኣብ ዝመጸሉ እዋን ግን ገዛ ጸርዩ ክጸንሐኒ እየ ዝደሊ። ገለ ሰሙናት እንታይ ከም ዝመጻ ኣይፈልጥን፣ ዓራት ከይተላዕለ ክልተ ሰለስተ መዓልቲ ይገብር። ኣብ ገለ እዋን እሞ ኸኣ ካብ ስራሕ ኣብ ዝኣትወሉ ምሳሕ ክሰርሕ ዝጸንሐኒ። ኣነ ከቢድ ስራሕ ስለ ዝሰርሕ ኣብ ገዛ እትው ኢለ መግቢ በሊዐ ክዕርፍ እየ ዝደሊ። እቲ ገዛ ጋዕጊዑ ክጸንሐኒ እንከሎ ኣይጻወርን። ካብዚ ዝገደደ ቀልቀል ናይ ቆልዓ ኣብ ምድሪ ቤት ይጸንሐካ። ኣነ ቆልዓ ክረስሕ ፈጺመ ኣይቅበሎን እየ። ብሕጽር ዝበለ ርስሓት ኣይፈቱን እየ። ሜሪ ግን በቃ ኣብ ቀልቀላ ክትድቅስ ሕጉስቲ እያ ትመስል። ብርግጽ ዘሎና የብልናን። ፋብሪካ ኣብ ዝሃበና ንእሽቶ ቤት ኢና ንቕመጥ። ብጽሬት ክትሓዝ ግን ኣለዎ። ነዚ ሜሪ ትግብሮን እያ። እዋ፣ ከምኡ እንተኾይነ ንምንታይ ኣይሕግዘንን? ሰብኣይ ኣብ ስራሕ ገዛ ኣይሕግዝን ዝበለ መን እዩ? ናይ ገዛ ነገር ነው ይምልከቶ እንድዩ። ስራሕን ሃድንን ጥራይ እዋኒኑ። ኩሉ ስራሓት ገዛ ኣነ ክዓሞ ጥራይ ዝደሊ። ምስጋና ዝበሃል ግን የብሉን። ሕሉፍ ሓሊፍዎ ወላ ካልሱ ክሓጽበሉ ይጽበየኒ። ካብ ኣፉ ቁልብ ኣቢላ ተስፋ ዝሰኣነት ብዘምስል ኣንደበት መለሰት። ካብዚ ንደሓር ዘይረዳድኦም ነገራት ንምፍታሽ ብሕቶታት ክሃድኖም ከም ዘይብለይ ተረዲኡኒ። ፍታሕ ምሕሳብ መሰረታዊ ጉዳይ ምዃኑ ካብቲ ዝኣከብክዎ ዝርካቦ ሓበሬታ ኣብ መደምደምታ በጻሕኩ። ፍታሕ ንምንዳይ ድማ ገለ ፍልይ ዝበሉ ሕቶታት ኣስዓብኩ። ማርቆስ፣ ኣብ ፍቕሪ እናዞርኩም እንከለኹም ወይ ብስድራ ዝተራኸብኩም እንተ ደኣ ኮይንኩም ቅድሚ ምምርዓውኩም ቀጻሊ ሃድን ትኸይድ ኔርካ ዶ? ሓድሽ ልምዲ ኣማዕቢሉ ከይከውን ንምርግጋጽ ዘቕረብክዎ እዩ። ወትሩ ቀዳም ብዘይምቁራጽ እምበር። እዚ ክብለካ ግን ምሸት ቀልጢፈ እየ ገዛይ ኣትየ ነብሰይ ተሓጻጺበ ናብ ሜሪ እኸይድ ነይረ። ፈጺመ ምስ ርስሓተይ መጺአ ኣይፈልጥን። ናብ ሜሪ ምልስ ኢለ እውን፣ ክትምርዓዊ እንከለኺ ጓል ክንደይ ዓመት ነይርኪ? ጓል 18። ናይ ካልኣይ ደረጃ ትምህርተይ ውድእ ምስ ኣበልኩ እየ ተመርዒና። ማርቆስ ከኣ ዓመት ቅድመይ ተመሪቑ ስራሕ ጀሚሩ ነይሩ። ተማሃሪት ካልኣይ ደረጃ እንከለኺ ማርቆስ ክንደይ ግዜ ናብ ክፍልኺ ይመጽእ ነይሩ? ዋ፣ ዳርጋ ብዘይ ምቁራጽ እዩ ዝመጽእ ነይሩ። ምሸት ምሸት ብሓደ ኣለና። ብዓይኒ ሓቂ ኣጋ ዕራርቦ መጺኡ ኣብ ገዛ ምሳይ ኣምስዩ፣ ዘለኒ ዝስራሕ ኣሳሪሑኒ፣ ክሳዕ ድራር ኣዕልል ኣምስዩ እዩ ዝኸይድ ነይሩ። ሽዑ ጥዑም ነይሩ በጃኻ ማርቆስ። ኣንፈተይ ናብ ማርቆስ ኣቢለ፣ እስከ ማርቆስ ድሕሪ ድራር ግዜኹም ብምንታይ ተሕልፍዎ ነይርኩም? ሕፍረት ብዝመልኦ ኣጣምታ ጠመተኒ። ክምስ ኢሉ፣ ብምንታይ ደኣ? ኣለካ ምሽ ሳክት። ኣብ ፍቕሪ ብዝግበሩ ነገራት። ዋ፣ እታ ንዓኻ ዶ ጠፊእካ? ብምባል ከም ሕንኽ ኢሉ መለሰለይ። ዝኾነ ናይ ትምህርቲ ዕዮታት ተነይሩኒ፣ ተገዲሱ ይሕግዘኒ ነይሩ። ንሰዓታት ብዘይ ምቁራጽ ናይ ትምህርቲ ዕዮታተይ ክሰርሕ የሕልፎ ነይሩ። መልስታቶም ምስ ሰማዕኩ ናብቲ ሳልሳይ ዘየሰማምዖም ዝብልዎ ነጥቢ ብምስጋር፣ ከይተመርዓኹም እንከለኹም ሰንበት ለይቲ ንሜሪ ናብ ቤተ ክርስቲያን ተካይዳ ነይርካ ዶ? እወ፣ ኣካይዳ ነይረ። ዝገርመካ፣ እንተዘየካይደያ፣ እታ ለይቲ እቲኣ ክሪኣ የብለይን። ምኽንያቱ ኣብ ከምዚ ጉዳያት ኣቦኣ ተሪርን ነቓጽን እዮም ነይሮም። ሜሪ ትቕብል ኣቢላ፣ ፈጺሙ ኣመኽንዩ ኣይፈልጥን እዩ። ብኣንጻሩ እኳ ደኣ ዝፈትዎ እዩ ዝመስል ነይሩ። ናይ ገዛ ስራሕ ምስ ወዳእና፣ ናይ ቤተ ክርስቲያን መደባት ልደት ኣብ ጎነይ ኮይኑ ይሕግዘኒ ነይሩ። ካብ መልስታቶም ናይ ፍታሕ ጩራ ዝረኣኹ መሰለኒ። ማርቆስን ሜርን ግን እዚ ብርሃን ዝተራእዮም ኣይመስሉን። ካብ ናባይ ናብኣቶም ዝቐረበ ጩራ እንከሎ ክርእይዎ ኣይከኣሉን። ኣንፈተይ ናብ ሜሪ ብምቕያር ድማ፣ ምስ ማርቆስ ብቖጸራ ክትራኸቡ እንከለኹም ከም ዘፍቅረኪ ብኸመይ ክተረጋግጺ ክኢልኪ? ካብቶም ካልኦት ብቖጸራ ትረኽብዮም ዝነበርኪ ወዳት ብኸመይ መሪጽክዮ? ጽቡቕ፣ በቲ ኣብ ኩሉ ነገር ዝገብረለይ ዝነበረ ሓገዛት ኣረጋጊጸ። ካልኦት ኣወዳት እዚ ንምግባር ድሉዋት ኣይነበሩን። ማርክ ግን ፍሉይ እዩ። ኣብ ገዛና ምሳይ የምስየሉ ኣብ ዝነበረ ግዜ፣ ንስድራይ ከይተሰከፈ ዝተመገብናሉ ኣቑሑ ኣብ ምሕጻብ ይተሓጋገዘኒ ነይሩ። በዚ ተደሪኸ ድማ በዓል ቤተይ ክኸውን መሪጸዮ። ድሕሪ መርዓ ግን ተቐይሩኒ። ኣብ ስራሕ ገዛ ብፍጹም ሓጊዙኒ ኣይፈልጥን። እዚ ኩሉ ትብሎ ዘላ ስለምንታይ ኢኻ ቅድሚ መርዓኹም ተተግብሮ ዝነበርካ? እዚ ንዓይ ተፈጥሮኣዊ ነገር እዩ። ሓደ ሰብ ኣብ ልዕለይ ፍቕሪ እንተለዎ ክገብረለይ ኣለዎ ኢለ ዝሓስቦ ስለ ዝኾነ። ንኣኻ ክገብረልካ እትደልዮ ንተፍቅሮ ሰብ ከኣ ከምኡ ኢኻ ትገብረሉ። ከምኡ እንተኾይኑ ንምንታይ ምስ ተመርዓኹም ከምኡ ምግባር ኣቋሪጽካዮ? ሓዳር ምስ ፈለምና ከም ናይ ስድራይ ሓዳር እየ ተጸብየ። ኣቦይ ይሰርሕ፣ ኣደይ ከኣ ኩሉ ብገዛ ዝዕየ ስርሓት ተሳልጥ። ኣቦይ ፈጺሙ ገዛ ከጸራሪ፣ ናይ ምግቢ መሳርሒታት ክሓጽብ ርእየ ኣይፈልጥን። ወረ ሕልሚ እዩ። ኣደይ ናብ ስራሕ ወፋሪ ስለ ዘይነበረት፣ ኣብ ገዛ ኣሎ ዝበሃል ስራሕ ብጽፉፍ ተካይዶ። ምስሑ ድሉው፣ ክዳውንቱ ሕጹብ፣ ምድሪ ቤት ጽሩይ። ኣነ ኸኣ ህይወት ሓዳር ከምኡ ኢለ እየ ኩሉ ነገር ኣቋሪጸዮ። ማርቆስ ነቲ ኣነ ዝረኣኽዎ ብርሃን ርእይዎ ዶ ይኸውን ኢለ፣ ማርክ፣ ቅድሚ ሒደት ደቓይቕ ንሜሪ፣ ማርቆስ ከም ዘፍቅረክስ ብኸመይ ፈሊጥኪ ምስ በልክዋ ዝሃበትኒ መልሲ ትዝክሮ ዶ? ኢለ ሓተትክዎ። ማርቆስ ትቕብል ኣቢሉ፣ እሕግዛ ምንባረይን ንነገራት ብሓደ ኮይንና ንሰርሖም ምንባርናን ኢላትካ። ትሕትና ዘለዎም ሕቶታት መኣዝን ፍቕሪ ይሕብሩ፣ ጠለባት ከኣ ዋሕዚ ፍቕሪ ይብትኑ። እሞ እዞም ነገራት እዚኣቶም ምግዳፍካ ማዕረ ክንደይ ጉድለት ፍቕሪ ከም ዝተሰምዓ ኣይተረዳእካን? ምስ በልክዎ ርእሱ ከም ዝኸበደቶ ላዕልን ታሕትን መላለሳ። ቀጺለ ኸኣ፣ ኣብ ሓዳር ናይ ኣቦኻን ኣዴኻን ኣካይዳ ከም ኣርኣያ ወሲድካ ሓዳርካ ክትመርሕ ሽግር የብሉን። እዚ ኩላትና እንኽተሎ ኣገባብ እዩ። ቅኑዕ እዩ ማለት ግን ኣይኮነን። ንሜሪ ግን ካብቲ ቅድሚ መርዓኹም ዝነበረካ ባህርያት ፈጺሙ ተቐያይርዋ። እቲ ከም ተፍቅራ ዝተኣማመነትሉ ተግባራትካ ድሕሪ መርዓ ክትረኽቦ ኣይከኣለትን። እቲ ኣየሰማምዓናን እዩ ትብሎ ዘላ ኩሉ ፍቕሪ ደልያ እምበር ንኣኻ ስለ ዝጸላእትካ ኣይኮነትን። ሓቀይ እንዴ ሜሪ? ብርእሳ ናይ እወ ምልክት ገበረትለይ። ምስ ማርቆስ ወዲኤ ናብ ሜሪ ብምስጋር፣ "ስለምንታይ ትተሓጋገዛ ነይርካ?" ምስ በልክዎ ዝመለሶ መልሲ ሰሚዕክዮ ዶ? እወ ሰሚዐዮ። ምሕጋዝ ባህርያዊ እዩ ንዓይ ኢልካ። ግርም እምበኣር፣ ሓንቲ ሰብ ተፍቅሮ እንተኾይና፣ ከምኡ ክትገብረሉ ከም ዝደሊ ኸኣ ተዛሪቡ ነይሩ። ከምኡ ከም ዝበለ ኸ ሰሚዕክዮ ዶ? ሕጂ እውን ብእወታ ርእሳ ነቕነቐት። ቀጺለ፣ እዞም ነገራት እዚኣቶም ንዓኺ ፍቕሩ ንምርኣይ ክብል ይገብሮም ነይሩ። መግለጺ ፍቕሪ ንእኡ ንሱ ስለ ዝኾነ። ለካዕ ሓዳርኩም ምስ ፈለኹም ድማ፣ ንስኺ ተፍቅርዮ እንተ ደኣ ኮይንኪ፣ ከምኡ ክትገብርሉ ትጽቢት ነይርዎ። ከም መርኣያ ፍቕርኺ ገዛ ብጽሬት ክትሕዝዮ፣ መግቢ ብግቡእ ኣብ ግዜኡ ክትሰርሒ፣ ክዳውንቱ ክትሓጽብሉ፣ ደቅኹም ብጽሬት ክትሓዙን ካልኦትን ክትገብርሉ ተጸብዩ። ብሓፈሻ ፍቕርኺ ብስራሕ ክተርእዮ ተጸብዩ። ኣይገበርክዮን ማለት ኣይኮነን፣ ግን ውሒድዎ። እዞም ነገራት እዚኣቶም ክትገብሪ እንተ ዘይርእዩኪ፣ ከም ተፍቅርዮ ብኸመይ ከረጋግጽ ይኽእል ኢልኪ ትሓስቢ? ምስ በልክዋ ሕፍረት ሓዊሳ ርእሳ ብእወታ ነቕነቐት። ከም ግምተይ እምበኣር፣ ሓዳርኩም ሓጎስ ዘይብሉ፣ ቆይቁ ዝመልኦ ዝኾነሉ ምኽንያት፣ ካብዚ ክትምልስዎ ዝጸናሕኩም፣ እቲ ጸገም ኣብ ምንታይ ምንባሩ ተረዲእኩም ክትህልው ተስፋ እገብር። ምስ በልኩ ሜሪ ትቕብል ኣቢላ፣ ከም ዝመስለኒ ሓቅኻ ኢኻ። ኣነ ነዞም ነገራት ከቋርጾም ዝደፋፍኣኒ ምኽንያት እቲ ደንዳኒ ባህሩን ዘይዓግብ መንፈሱን እዩ። ልክዕ ከም ኣዲኡ ክኾነሉ እዩ ዝጨቓጨቐኒ ነይሩ። ኣነ ኸኣ እዚኢታት ኣጽልዩኒ። እዚ ዘይገበርኩ ዶ? ገለ መለ ዶ? እናበለ ክድህለኒ ጥራይ ይብገስ ስለ ዝነበረ እየ። ጽቡቕ ኣለኺ ሜሪ። ዝኾነ ሰብ ንነገራት ተገዲዱ ክሰርሖም ኣይደልን እዩ። እንትርፎ ብፍታው። ብዓይኒ ሓቂ ፍቕሪ ብናጻ እዩ ዝወሃብ። ፍቕሪ ብጠለብ ኣይመጽእን እዩ። ብምቕሉል ኣገባብ ሕቶ ከነቕርብ ንኽእል ኢና። ጠለባት ከነብዝሕ ግን የብልናን። ትሕትና ዘለዎም ሕቶታት መኣዝን ፍቕሪ ይሕብሩ። ጠለባት ከኣ ዋሕዚ ፍቕሪ ይብትኑ። እዚ ሓቂ እዚ ክርድኣና ኣለዎ። ምስ በልኩ ማርቆስ ኣብ መንጎ ብምእታው፣ ጽቡቕ ኣላ ዶክተር። ኣነ ኣዝየ ተጨቓጫቕን ጠለባት ዘብዝሕን ሰብ እየ። ከምኡ ዘግበረኒ ምኽንያት ከኣ ኣብ ልዕሊኣ ዝነበረኒ እምነት ባይታ ዘቢጡ ከም ሰበይቲ ተስፋ ስለ ዘቑረጸትኒ ጥራይ እዩ። ካልእ ምኽንያት የብለይን። ብዙሓት ሕማቓት ቃላት ወርዊረላ እየ። ንሱ ከም ዝጎድኣን ኣባይ ተስፋ ከም ዝሰኣነት እውን እፈልጥ እየ። ኣብዛ ህሞት ኩሉ ነገራትኩም ናብ ንቡር ክምለስ ቀሊል እዩ። ምስ በልክዎም ብምግራም ጠመቱኒ። እታ ኣነ ዝረኣኽዎ ብርሃን ርእዮሞ እምበር ኣየቕለብሎን ስለ ዝነበሩ፣ ከም ዝርእይዎ ብምግባር ሓዳሮም ናብ ንቡር ከም ዝመልሶ ርግጸኛ ነበርኩ። ካብ ጁባይ ክልተ ካርድ ብምውጻእ፣ ሕጂ ኣብዚ ኣስካላታት ቤተ ክርስቲያን ኮፍ ኢልኩም ዝርዝር ድሌታትኩም ክትጽሕፉ ኢኹም። ንዓ ማርቆስ፣ ኣብዛ ካርድ ካብ ስራሕ ንገዛ ክትኣቱ እንከለኻ፣ ሜሪ እንተ ደኣ ተግቢራቶም ፍቕሪ ከም ዝስምዓካ ዝገብሩ ክልተ ወይ ሰለስተ ነገራት ዘርዝር። ሜሪ ኸኣ ማርቆስ ምሳኺ ኮይኑ እንተሰሪሕዎም ዳግም ፍቕሪ ምተሰምዓኒ ነይሩ ትብልዮም ካብ ኣርባዕተ ክሳብ ሓሙሽተ ነገራት ዘርዝሪ። ምስ በልክዎም ድሕሪ ሓሙሽተ ሽዱሽተ ደቓይቕ ዝርዝራቶም ኣረከቡኒ። ናይ ማርቆስ ዝርዝራት፣ ሓደ፣ ዓራት መዓልታዊ ብግቡእ ክንጸፍ፣ ክልተ፣ ገዛ ኣብ ዝበጽሓሉ ግዜ ቆልዓ ብግቡእ ተሓጺቡ ክጸንሕ፣ ሰለስተ፣ ጫማታታ ኣብ መንበሪ ጫማ ተቐሚጡ ክጸንሓኒ፣ ኣርባዕተ፣ ምሳሕ ተሰሪሑ ተወዲኡ ክጸንሓኒ እሞ ገዛ ካብ ዝኣተኹላ ግዜ እንተወሓደ ድሕሪ ፍርቂ ሰዓት ክንምሳሕ። ዝርዝሩ ምስ ኣረከበኒ ኣንቢበ ብምውዳእ፣ ተረዲኡኒ ከም ዘሎ፣ ሜሪ ነዞም ኣርባዕተ ነገራት ክትገብሮም ፍቓደኛ እንተኾይና፣ ከም ተግባራት ፍቕሪ ክትወስዶም ትኽእል ኢኻ። ርግጸኛ ዲኻ? ምስ በልክዎ፣ ከመይ ደኣ ነዞም ኣርባዕተ ነገራት ተገይራቶም ኣብ ልዕሊኣ ዘሎኒ ኣረኣእያ ክቕይር ነዊሕ ኣይክወስደለይን እዩ። ብምባል ምስ ኣረጋገጸለይ፣ ናይ ሜሪ ዝርዝራት ከም ዝስዕብ ኣንበብኩ። ሓደ፣ ምሳሕ እሰርሕ እንተ ደኣ ሃልየ ናይ ቆልዓ ክዳውንቲ ምቕያር ክሕግዘኒ። ክልተ፣ ኣብ ሰሙን እንተወሓደ ሓንሳብ ገዛ ምጽርራይ ክሕግዘኒ። ሰለስተ፣ ገበላና ኣብ ግዜ ክረምቲ ሳዕሪ ስለ ዝገብር ክዓጽዶም። ምኽንያቱ እቲ ሳዕሪ ክነውሕ እንከሎ ገበላና ደስ ዘየብል እዩ ዝኸውን። ኣብ ልዕሊኡ መፋረዪ ጣንጡ እዩ። ኣርባዕተ፣ እዚ ምስ ኣዕሩኽቱ ብብዝሒ ምኻድን ሃድን ምኻድን ከኣ እንተቋሪጽዎም። እዚ ምስ ኣንበብኩ፣ ሜሪ፣ ማርቆስ እዘን ነገራት ተተግቢርወን ኣብ ልዕሌኺ ንዘለዎ ፍቕሪ መግለጺ ክርእዮ እየ ኢኺ ትብሊ ዘለኺ ብዝበልኳ፣ ብርግጽ፣ ብርግጽ ዶክተር፣ ኣበይ እሞ እንተዝገብረን ክንደይ ጽቡቕ ነይሩ። ሕራይ ማርቆስ፣ እዞም ዝበለትካ ክትትግብሮም ምኽንያታዊ ድዩ? እወ ዶክተር፣ ክገብሮ ክእል እየ። እዛ ናይ ሃድን ግን ክትከብደኒ እያ። ካብ ኣዕሩኽትኻ ተፈለ እውን ከባድ እያ። ካልእ ጸገም የብሉን። ከይተጠራጠረ መለሰ። ሜሪ ኸ ናይ ማርቆስ ጠለባት ከተማልኢ ይከኣለኪ ድዩ? እወ፣ ዝሓለፈ እዋናት ተሸጊረ ኣሕሊፈዮ። ወላ ዳ ብዓቕመይ ይገብሮም ነይረ እንተኾንኩ፣ እኹላት ግን ኣይነበሩን። ካብ ዝሓለፈ ኣይነውሓንን እዩ፣ ክገብሮ እየ። ንሱ ግና ግድን ክሕግዘኒ ኣለዎ። እዚ ናይ ሃድንን ኣዕሩኽትኻን ነገር ዘጸግም ጉዳይ ኣይኮነን። ነተን ካልኦት ተተግቢርካየን ርግጸኛ እየ ኣይክትክልክለካን እያ። እዚ ሕጂ ክትትግብሮ ኢኻ ዝብለካ ዘለኹ ካብቲ ናይ ኣቦኻን ኣዴኻን ኣካይዳ ዝተፈለየ እዩ። ስለዚ ናይ ባህሪ ለውጢ ክትገብር ከድልየካ እዩ። ኣብ ልዕሊ እዚ ሓዳር፣ እዚ ናይ ሰብኣይ፣ እዚ ድማ ናይ ሰበይቲ ብምባል ጥራይ ስራሕ ኣይትወዝዑ። እትኽእልዎ ዘበለ ተመላሊእኩም ስርሑ። ቆልዓ እንተሓጸብካ፣ ውላድካ ሓጺብካ እምበር ንሜሪ ሓጊዝካያ ኢልካ ኣይትሕሰብ። ንስኺ እውን ከምኡ። ዶክተር፣ ኣቦይ እኮ ሳዕሪ ገደና ይዓጽድ። ክዳን ቆልዓን ገዛ ምውልዋልን ግን ገይርዎ ኣይፈልጥን እዩ። ደሓን ጸገም የለን ማርቆስ። እዘን ኣቦኻ ዘይገብረን ንስኻ ክተተግብረን ኢኻ። እንተ ተግቢርካየን ከኣ ንሜሪ መግለጺ ፍቕሪ እየን። ቅድሚ መርዓና ሓድሕድ ንተሓጋገዞም ነገራት ንኣብ ሓዳር ንገብሮም ንጥፈታት የመልክቱ ማለት ኣይኮነን። ባህርያት ሓድሕድ ንምፍላጥ ግን ይሕግዙ እዮም። ንሜሪ እውን እዞም ነገራት ክትትግብርዮም ክትግደዲ ኢኺ። ንማርቆስ እዚኣቶም መግለጺ ፍቕሪ እዮም። ናይ መወዳእታ ንኡ ትርጉም ዝህብዎ ኣርባዕተ ነጥብታት ዝርዝሮም እንሀልኪ። ንኽልተ ወርሒ ብዘይምቁራጽ ክትትግብርዮም ኢኺ። ግብራውያንን ጠቐምትን ኮይኖም ተረኺብክዮም ከኣ ትቕጽልዮም። ኣይመስለክን? ብሓቂ ዝጠቕሙ ይመስሉ ኣለዉ። ብዙሕ ኢኻ ሓጊዝካና ዘለኻ። እንተ ተግቢርናዮስ? ኢሎም ብምምስጋን ማርቆስን ሜርን ኢድ ንኢድ ተተሓሒዞም ንገዝኦም ከዱ። ክኸዱ ምስ ረኣኽዎም፣ ስራሕ ናይ ቤተ ክርስቲያን ከምዚኡ ክኸውን ዘለዎ። በበይኖም ዝመጹ መጻምድቲ ኢድ ንኢድ ኣተሓሒዝካ ናብ ቤቶም ምምላስ፣ ደጊም ኣማኻሪ ናይ ሓዳር ምዃን ክሕጎሰሉ ዝኽእል ሞያ ምዃኑ ተረድኣኒ። ኣብታ ሓጻር ገረብ ኮይነ ዝረኸብክዎ ብርሃን ፍልጠት ክሳዕ ለይተ ሎሚ ኣይርስዖን ኣይጠፍአን ከኣ። ድሕሪ ነዊሕ ናይ መጽናዕቲ ዓመታት፣ ማርቆስን ሜርን ኣገዳሲ ህያብ ከም ዝሃቡኒ ተሰወጠኒ። ኣብ ህይወተይ ካብ ዘጋጠሙኒ ሓደ ዓይነት ቋንቋ ፍቕሪ ዘለዎም መጻምድቲ ማርቆስን ሜርን እዮም። ናይ ክልቲኣቶም ቀዳማይ ቋንቋ ፍቕሪ ግብሪ ሃዋርያን እዩ። መብዛሕትኦም ሰብ ሓዳር ከም ማርቆስን ሜርን ኣይኮኑን። ቀዳማይ ቋንቋ ፍቕሪ መጻምድቶም በበይኑ እዩ። ስለዚኦም ናይ መጻምድቶም ቋንቋ ፍቕሪ ንኽመሃሩ ዓቐብ ዝኾኖም እሞ ኣብ ምግርጫው ዝኣትዉ። ክዳን ቆልዓ ምቕያር፣ ሳሕቲ ገዛ ምውልዋል፣ ጓሓፍ ምጉሓፍ፣ ተኣምራታውያን መግለጺ ፍቕሪ ንቐዳማይ ቋንቋ ፍቕሮም ግብሪ ሃዋርያን ንዝኾኑ ሰባት እዩ። ምናልባት ናይ ማርቆስን ሜርን ቀዳማይ ቋንቋ ፍቕሪ ሓደ እንከሎ፣ ካብ ምንታይ ደኣ እዚ ኩሉ ጸገማት የጋጥሞም ነይሩ ኢልካ ትግረም ትህሉ? እቲ መልሲ ቀሊል እዩ። ምኽንያቱ ክልቲኣቶም በበይኑ ላህጃ ይዛረቡ ስለ ዝነበሩ እዩ። ንሓድሕዶም እኮ ነገራት የለዋውጡ ነይሮም እዮም፣ እኹላት ግን ኣይነበሩን። ብግቡእ ንኽሓስቡ ምስ ተገብረ፣ እተን ቀንዲ ላህጃታቶም ክፈልጥወን ክኢሎም። ንሜሪ ክዳውንቲ ምሕጻብ፣ ክዳን ቆልዓ ምቕያር፣ ገዛ ምውልዋልን ሳዕሪ ምዕጻድን ክኸውን እንከሎ፣ ንማርቆስ ግና ዓራት ምንጻፍ፣ ቆልዓ ምሕጻብ፣ ጫማ ኣብ ግቡእ ቦትኡ ምቕማጥን ገዛ ክኣቱ እንከሎ ምሳሕ ኣብ ግዜኡ ተዳልዩ ክጸንሖን እዩ ነይሩ። እቲ ቅኑዕ ላህጃ ፍቕሮም ክዛረቡ ምስ ጀመሩ፣ ቆፎታት ፍቕሮም ክመልእ ግዜ ኣይክወስደሉን እዩ። ናይ ክልቲኦም ቋንቋ ፍቕሪ ግብረ ሃዋርያን ስለ ዝኾነ፣ ናይ ሓድሕዶም ላህጃ ክመሃሩ ዝቐለለ ስለ ዝኾነ፣ ዝተዋህቦም ምኽሪ ምትግባር ጥራሕ እዩ ዘድልዮም። ገይሮሞ ኸዓ ጽቡቕ ኣለዉ። ንሜርን ማርቆስን ቅድሚ ምሕላፍና ሰለስተ ተወሰኽቲ ትዕዝብታተይ ከካፍል ደስ ይብለኒ። ቀዳማይ፣ ኣብ ሓንጎሎም ዝገብርዎ ዝነበሩ ንጥፈታት ድሕሪ መርዓ ክቕጽል ይሓስቡ ምንባሮም እዩ። ቅድሚ መርዓ ብሃነይነይታ ፍቕራዊ ስልበት እምበር ብውነና ብዙሕ ኣይንግንዘብን ኢና። ብፍላይ ኣብ ክቱር ስምዒት ፍቕሪ ኣቲና እንተሃሊና፣ መብዛሕትኡ እዋን ከኣ ከምኡ ንኸውን። ኣብ ሕብረተሰብና እውን ሓድሽ ፍቕሪ መወድኢ እኽሊ ይበሃል እዩ። ድሕሪ መርዓ ኩሉ ሰብ ዝዝንግዖ ናብቲ ቅድሚ ብፍቕሪ መሃነና ዘጥፋእናሉ ክውንነትና ኢና እንምለስ። ተግባራትና ብዝተፈላለየ መንገድታት ይጽለዉ እዮም። ንኣብነት፣ ብናይ ስድራና ናይ ሓዳር፣ ብሰብኣዊ መንነትና፣ ብኣመለኻኽታና ኣብ ፍቕሪ፣ ብስምዒታትናን ድሌታትናን ባህግታትናን ካልኦትን። ብዛዕባ ባህርያትና ሓንቲ ነገር ጥራይ ርግጸኛታት ንኸውን። ባህርያትና ከምቲ ብፍቕሪ ተሰሊምናሉ ዝነበርና ፈጺሙ ክኸውን ከም ዘይክእል። እዚ ኩነታት ናይ ሜርን ማርቆስን ናብ ካልኣይ ትዕዝብቲ ኣስገረኒ። ፍቕሪ ምርጫ እምበር ግዴታ ከም ዘይኮነ። ሜርን ማርቆስን ሓድሕድ ባህርያቶም ይነቓቐፉ ብምንባሮም ኣብዚ ደረጃ እዚ በጺሖም። ንሓዳሮም ከኣ ኣብ ሓደጋ ኣውዲቖሞ። ምሳይ ድሕሪ ምርኻቦም ግና ንኣገባብ ነቐፌትኦም ካብ ጠለብ ናብ ዕድመ ወይ ድማ ናብ ሕቶ ብምቕያሮም ሓዳሮም ድሮ ገጽ ክመልስ ክኢሉ። ነቐፌታን ጠለብን ውሻል ዘረባ የድልዮም እዩ። ልዝበት፣ ደረቕ ዝኾነ ነቐፌታ ምስ እትጥቀም ካብ መጻምድትኻ ቅርበት ክትረክብ ትኽእል ኢኻ። ኩሉ ዝደለኻዮ ክትገብረልካ ትኽእል እያ። እቲ እትገብሮ ነገር ግን መግለጺ ፍቕሪ ኣይኮነን። መግለጺ ፍቕሪ ክኸውን እንተደሊኻዮ ብኸምዚ ኣገባብ ከተቕርቦ ትኽእል ኢኻ። ሎሚ ዝውጻእ ስለ ዘለኒ እታ ጻዕዳ ስረይ እንተተሓጽብለይ ባህ ምበለኒ። ነዚ ቆልዓ ክሓቕፎ እንተኾይነ ሸይኑ ስለ ዘሎ ክዳኑ እንተትቕይርሉ ጽቡቕ ነይሩ። እንተዘይኮይኑ ናይ ክልቴና ክዳን ክትሓጽቢ ክትደኽሚ ኢኺ ብምባል ዝሓሸ ግብረ መልሲ ክወሃበካ ይኽእል እዩ። ብኣንጻሩ ኸኣ እታ ጻዕዳ ስረይ እስከ ሓጺብክያ ጽንሒ። ጨርቀ መርቂ ቆልዓ ኸኣ ኩሉ ይተሓጸብ። ኩሉ ግዜ ከዘኻኽረኪ፣ እዚ ሓዳር ናይ በይነይ ድዩ? እንተ ደኣ ኢልካ ግን ሓዳር መሰረቱ ይፈርስ ከም ዘሎ ተረዳእ። ስለዚ መዓልታዊ ንመጻምድትኻ ምፍቃርን ዘይምፍቃርን ምርጫ እዩ። ከተፍቅር እንተ ደኣ መሪጽካ፣ ምቕሉላት ዕድመታት ብምቕራብ ንድሌታት መጻምድትኻ ኣማልእን ብትሕትና ሕተትን። ሳልሳይን ናይ መወዳእታን ትዕዝብቲ እምበኣር፣ እቲ እንኮ ብሱል ኣፍቃሪ ጥራይ ክሰምዖ ዝኽእል ትዕዝብቲ እዩ። ናይ መጻምድተይ ነቐፌታ ኣብ ባህርያተይ ቋንቋ ፍቕራ ንኸለሊ ኣመት ዝህብ እኹል መንገዲ እዩ። ሰባት መጻምድቶም ብዓውታ ክነቕፉ እንከለዉ፣ ኣብቲ ንሳቶም ክኸውን ዝደልይዎን ዓሚቕ ስምዒት ዝፈጥረሎም ነገርን እዩ። ነቐፌትኦም ዘድምጽ ምጉት ድልያ ፍቕሪ ምዃኑ ምግንዛብ የድሊ። እዚ እንተተረዲእና እምበኣር፣ ንመጻምድትና ፍረ ብዝህብ ኣገባብ ክንነቅፍ ይሕግዘና። በዓልቲ ቤት በዓል ቤታ ምስ ትነቅፍ ብኸምዚ እንተመሊሳትሉ፣ እዚ ትብሎ ዘለኻ ኣዝዩ ኣገዳሲ እዩ። ጽቡቕ ሕራይ። ብኸመይ እዩ ኣገዳሲ ኮይኑ እስከ ኣብርሃለይ? ብምባል መብርሂ እንተሓቲታ፣ ልቢ ዘረስርስ ካብ ጽቡቕ ድሌት ዝብገስ ሕቶ ይኸውን። ከምዚ ኣገባብ ዝሓዘ ዝርርብ ካብ ጠለብ ናብ ምቕሉል ሕቶ ስለ ዝቐርብ፣ ፍቕሪ ናይ ምዕባይ ተኽእሎኡ ላዕሊ እዩ። ሜሪ ንማርቆስ ካብ ሃድን ክትኩንኖ እንከላ፣ መርኣያ ጽልኣ ንሃድን ኣይነበረን። እንታይ ደኣ፣ ማርቆስ ብሽክለትኡ ካብ ምሕጻብ፣ ገዛ ካብ ምጽርራይን ሳዕሪ ካብ ምዕጻድን ይሃድም ከም ዘሎን ስለ ዘይተረድአትን እያ ሃድን ትወቅስ ነይራ። ምስ ግዜ ግን ማርቆስ ስምዒታ ተረዲኡ ብቋንቋ ፍቕራ ክዛረብ ምስ ጀመረ፣ ተገምጢላ ሃድን ክኸይድ ክትሕግዞን ምስኡ ክትወፍርን እውን ትኽእል እያ። ጊልያነት ዶ ሓዳር? ንኣስታት 20 ዓመታት ብዘይ ተጎላባነት ኣገልጊለዮ። ንእግሩን ኢዱን መሲለ ተጓዒዘ። ከም ዘይናቱ ርእዩ ዕሽሽ እናበለኒ ክርድኦ ተጸብየዮ። ኣብ ቅድሚ ስድራ ቤተይ፣ መሓዙተይ እናዘለፈንን ክብሪ እናኸልኣንን ምንጻፍ ገዝኡ ኮይነ ኸይደ። እዚ ኩሉ እናገበረ ግን ኣይጸላእክዎን። ቅሬታ ግን ነይሩኒ። ደጊም ምስኡ ናይ ምንባር ድሌት የብለይን። ደኺመ። በቃ ኣኺሉ ተሪፉኒ። እዛ ሰበይቲ ንኣስታት 20 ዓመታት ንበዓል ቤታ ብዘይጎደሎ ከም ዘገልገለቶ እምበር ንሓዳራላ ትገብሮ ከም ዝነበረት ዝዘንጋዓቶ ትመስል። ካብ ዓቐን ንላዕሊ ለውጢ ዘይብሉ ህይወት ከኣ ብሓቂ ኣድካሚ እዩ። እዛ ዓመታት ዝገበረቶ ግን መግለጺ ፍቕሪ ኣይነበረን። እዞም ግብረ ሃዋርያን ብፍርሕን ሽቑረራን እምበር ብፍቕሪ ኣይተተባብዑን። ሓዳራ ከይፈርስ ስምዒታን ፍቕራን እናፈረሰ ን20 ነዋሕቲ ዓመታት ዝጸንዐት ሓያል በዓልቲ ቤት። ምንጻፍ ኣፍ ደገ ህይወት ዘይብሉ ግኡዝ ነገር እዩ። ርጋጽ ናይ እግርኻ መወልወሊ። ኣብ ዝወዓልካ ውዒልካ ርጋጽ ጫማኻ ተኣልየሉ ግዛዕ። ክትረግጾን ክትቀልዖን ድላይካ ክትገብሮን እትኽእል ንብረት እዩ። ምንጻፍ ኣፍ ደገ። እዚ ኣገልጋሊኻ እምበር ኣፍቃሪኻ ክኸውን ኣይክእልን እዩ። ንመጻምትኻ ከም ንብረት እንተ ዳሪኻያ፣ ብገዛእ ፍቓድካ ፍቕሪ ንቤትካ ከይኣቱ ኣብ ምንጻፍ ኣፍ ደገ ገዲፍካዮ ትኣቱን ንኸይኣቱ ትኽልክልን ኣለኻ ማለት እዩ። ንመጻምትኻ ገበን ብዝስምዓ መንገዲ ድሌትካ ትረክብ እንተሃሊኻ፣ እዚ ቋንቋ ፍቕሪ ኣይኮነን። ኣብነት ንምጥቃስ፣ ናይ ብሓቂ ንፍዕቲ በዓልቲ ቤት እንተኾንኪ፣ እዚ ዝበልኩኺ ምስ እትገብርዮ ኢኺ። እዚ ንመጻምትና እንተ ዘይተግቢራቶ፣ ብቕዕቲ መጻምቲ ከም ዘይኮነ ዘስምዕ ብድዐ ስለ ዝኾነ፣ ሕማቕ መጻምቲ ንኸይትበሃል ከተተግብሮ እያ። እዚ ማለት ግን ብፍቕሪ ተገይሩ ማለት ኣይኮነን። ብፍርሒ ንመጻምትና ንነገራት ከም እትሰርሖም ጌርካ ምግዳድ እምበኣር ጸረ ፍቕሪ እዩ። ኣብ ፍቕሪ ዝኾነ ኣካል ምንጻፍ ኣፍ ደገ ክኸውን የብሉን። ፍቕሪ ብማዕረ ዝዕየ መስርሕ እምበር ሓደ ዝግልገለሉ ቤት ማሕቡስ ኣይኮነን። መጻምትና ክጥቀመልና ነፍቅድ ንኸውን እንዲና፣ መወዳእትኡ ግን ንሕና ሰባት ናይ ስምዒት፣ ሓሳባትን ድሌታትን ዝኣመሰሉ ረቀቕቲ ነገራት ስራሓት ኢና። ናይ ምውሳንን ምትግባርን ተኽእሎ ኸኣ ኣለና። ንነብስኻ ካልኦት ንኽጥቀሙላ ኣሕሊፍካ ምሃብ መግለጺ ዕሽነት እምበር መግለጺ ፍቕሪ ኣይከውንን። ብፍላይ እኳ ምስ ዘይርድኦምን ክብሪ ዘይህብዎን ምስ ዝኾኑ። ሰብ ከምኡ ንኽትከውን ክሓባብለካ ይኽእል ይኸውን እንድዩ፣ ጥንቃቐ ግን የድሊ እዩ። እንተዘይኮይኑ ድማ ድሕሪ 20 ዓመታት ከምዛ ሰበይቲ ከተማርር ኢኻ። ንነብስኻ ኣሕሊፍካ ምሃብ ከኣ ንመጻምድትኻ ኣብ ልዕሌኻ ጾታዊ ዓመጽ ክፍጽም ምትብባዕ እዩ። ፍቕሪ ከምዚኣ ትብል፣ ኣነ ልዕሊ መጠን ዘፍቅረካ፣ ብኸምዚ ዘፍቅረካ ኣገባብ ከተፍቅረኒ ኢለ እየ። እዚ እዩ ቃላ። ምብዳህ ልሙዳት ኣተሓሳስባታት። ንግብረ ሃዋርያን ከም ቋንቋ ፍቕሪ ንምምሃር ንዘለዉና ልሙዳት ኣተሓሳስባታት ኣብ ስራሕ ሰብኣይን ሰበይትን ዳግመ ግምት ምግባር የድሊ። መብዛሕትና ከምቲ ማርቆስ ዝገበሮ ኢና እንገብር። ንሱ ኣብ ሓዳሩ ከምቲ ኣቦኡን ኣዲኡን ኣብ ገዛ ዝማቐልዎ ምቅሊት ስራሕ እዩ ክመርሖ ሓሲቡ። እቲ ዝኸፍአ ነገሩ ድማ ነቲ ኣቦኡን ኣዲኡን ዝገብርዎ ዝነበሩ ብግቡእ ክገብር ዘይምኽኣል እዩ። ኣቦኡ ንኣዲኡ ሳሕቲ ናይ ገዛ ዕዮታት ይዓይን ናይ ገደና ሳዕሪ ይዓጽድን ነይሩ እዩ። ማርቆስ ነዚ ኣይገበሮን። ኣብ ርእሱ ግን ንሰብኣይ ዝምልከት ስራሕ ኣይኮነን ብምባል ሓንሳብ ስኢልዎ ነበረ። ኣብ ኣእምሮኡ ፈጺሙ ገዛ ክጸራርን ጨርቂ ቆልዓ ክቐያይርን ዋላ ከም ስእሊ ተቐጂልዎ ኣይፈለጥን። ስለዚ ማርቆስ ንናይ ርእሱ መቑሕ ክሰብሮ ናይ ግድን ይኸውን። ምስጋና ይግብኦ ድማ። ንሜሪ በዓልቲ ቤቱ ግብረ ሃዋርያን ኣገዳሲ ቋንቋ ፍቕሪ ምዃኑ ተረዲኡ ኣተሓሳስብኡ ብምቕያር ነቶም ኣብ ሓዳር ናይ ሰብኣይ ተራ ኣይኮነን ኢሎም ዝኣምኑ ነገራት ክገብር ምኽኣል እዩ። ንሕናኸ ንኽእል ዶ? መልሲ ኣብ ኮመንት ጸሓፉልና። ሓዳርና ፍቕሪ ዝመልኦ ክኸውን ንደሊ እንተ ደኣ ኮይንና ኣተሓሳስባና ብምቕያር ከነተግብሮ ጥራይ እዩ ዘለና። እዚ ናይ ኣተሓሳስባ ለውጢ ንደቂ ተባዕትዮ ጥራሕ ዝግደፍ ኣይኮነን። ኣብዚ ጉዳይ ምስ ኣተዓባብያና ተኣሳሲሩ ዝበዝሓ ደቂ ኣንስትዮ እውን ወዲ ናይ ገዛ ንጥፈታት ክሰርሕ ዝድግፍ ኣይኮናን፣ እንተዘይተገዲደን ማለት እዩ። ንኣብነት ኣብ ግዜ ሕርስን ሕማምን ስራሕ ኣብ ዝደራረበን ግዜን ካብ ንበዓል ቤተን ክልእክኦ ጎረቤተን ሰበይቲ ብምጽዋዕ ክሕግዛ ይመርጻ። ሎሚ ምስ ለውጥታት ማሕበራዊ ኩነታትና ተመሓይሹ ደኣ ኣሎ እምበር፣ ሰብኣይ ኣብ ገዛ ምስ ሰበይቲ ክመያየጥን ኣቑሑ ገዛ ክሓጽብን ምስ ሞት ማዕረ እዮም። ዝበዝሑ ኣወዳትን ሰብኡትን እዚ ምስ ክብሪ የተሓሕዝዎ። ምስ ክብሪ ኣተሓሒዞም እንክሓስብዎ ናታቶም ጉድለት ኣይኮነን፣ እንታይ ደኣ ባህላዊ ውርሻ እዩ። ኣብዚ ክንርድኦ ዘድልየና ጠቕሊሉ ይጥፋእ፣ ሰብኣይ ናይ ሰበይቲ ስራሕ ይስራሕ ማለት ዘይኮነ፣ ኣብ ቤትካ ምግልጋል ክብረት እምበር ሕስረት ኣይሽምትን እዩ። ባህሊ ኣይቅየርን ዝብል ምጉት ከኣ የለን። እዚ ሓደ ካብቲ ንደቂ ተባዕትዮ ኣብ ገዛ ንዝግበሩ ዕዮታት ጾታዊ ትርጉም ብምሃብ ንኽቕበልዎ ዓቐብ ካብ ዝኾኖም ጉዳያት እዩ። ደቂ ኣንስትዮ እውን ኣብ ልዕሊ እቲ ባህላዊ ኣተሓሳስባታት ካልእ ምኽንያት ከም ዘሎ ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ካብ ኣማኻሪት ኣብ ጉዳያት ተምሃሮ እትሰርሕ ምርቕቲ ዓውደ ትምህርታዊ ምሕደራ ዝኾነት ወይዘሪት ልዋም ሙሉ ብርሃን ምስ ሓዳር ኣብ ዝተኣሳሰር ኣብ ዝገበረቶ ዳህሳሳዊ መጽናዕቲ ተገንዘብ። ንሳ ኣብ መጽናዕታ ሓደ በዓል ቤት ንበዓልቲ ቤቱ ኣብ ስራሕ ገዛ ይሕግዛን ኣብ ኩሉ ንጥፈታታ ይሳተፍን ይነብር እሞ ምስ ግዜ ብዝኾነ ኣጋጣሚ ዘየሰማምዕ ጉዳያት ምስ ተላዕሉ እቶም ዝገብሮም ሓገዛት ከም ድፋዕ ተጠቒሙ፣ "ሓቃ ሰብኣይ ምዃነይ ረሲዐ ከም ሰበይቲ ኣብራኸይ ክሳዕ ዝደክም እንዴ ገዛ ዝውልውለላን ቆልዑ ዘጻውተላን ነይረ? ሓቃ እዋ ሓቃ ቀበጥበጥ በዚሑ" ብምባል ነቲ ኩሉ ንሓዳሩ ክብል ዝገብሮ ዝነበረ ጽቡቕ ተግባራት ብጣዕሳ ይገልጾም። እዚ ጌጋ እዩ። ምእንቲ በዓልቲ ቤቱ ኢሉ ዘይኮነስ ንሓዳሩ ኢሉ ይገብሮ ከም ዘይነበረ እዩ ዘምስሎም። እዚ ሓደ ካብቲ ንደቂ ኣንስትዮ ሰብኡተን ኣብ ስራሕ ገዛ ከይሕግዝወን ዝደልያሉ ጉዳያት እዩ። ኣብ ከምዚ ጉዳይ ደቂ ኣንስትዮ ዘልዕለኦ ምጉት እውን፣ "ልዕሊ ዓቕመይ ተጸሚመ እየ እንዴ? ዋ ግደፍና በጃኺ" ዝብል እዩ። ንምንታይ እያ ተጸሚማ? ስለ ሓዳራን ናብርኣን እምበር ስለ በዓል ቤት ኣይኮነትን ዝተጸመመት። እዞም ብኽልቲኡ ወገን ዝለዓሉ ምኽንያታት ናይ ኣመለኻኽታ ማሕንቆታት እዮም። ከምዚ እዛ ምርቕቲ ክትብሎ ዝጸንሐት ብኹሉ መዳያት ተራእዩ ናይ ኣተሓሳስባ ለውጢ ክንገብር ይግባእ። ባህልን ልምድን ክሳብ ግቡእ ኣገልግሎት ዘይሃቡ ክቕየሩ ጥራይ እዩ ዘለዎም። ሎሚ ድሕሪ ነዊሕ ዓመታት ምስ ብዙሕ ማሕበራዊ ለውጥታት ኣብ ገዛ ናይ ሰብኣይን ሰበይትን ስራሕ ኢልካ ብምፍልላይ ከጋጥም ዝኽእል ምፍሕፋሓት ብመጠኑ ውሑድ እኳ እንተኾነ የለን ማለት ግን ኣይኮነን። ኣብ ኣእምሮና ካብ ነዊሕ ዝተሳእሉ ኣተሓሳስባታት ብምዃኖም ኣካል ሰብኣዊ መንነትና ስለ ዝኾኑን ምስ ስምዒታትን ክብርን እውን ስለ ዝተሓሓዙ ጽልውኦም ቀሊል ኣይኮነን። ቅድሚ ምትእትታው ናይ ሓበሬታ ስርዓተ ቴክኖሎጂ ከም ሬድዮ፣ ቴሌቪዥን፣ መጽሓፍትን ካልኦትን ናይ ሓደ ውልቀ ሰብ ኣተሓሳስባ ኣብ ንጥፈታት ሰብኣይን ሰበይትን ብቐጥታ ካብ ስድሩ እዩ ዝወስዶም። ሎሚ ግን ምስ ዝተፈላለዩ መርበባት ሓበሬታ ብዙሕ ትምህርቲ ተቐሲሙ ይርከብ። ካብ ከባቢኻን ስድራ ቤታዊ ጽልዋታትካን ብምውጻእ ንዝነበሩኻ ልሙዳት ኣተሓሳስባታት ክትቅይር ትኽእል ኢኻ። ከም ሰብ ሓዳር ኣብ ናብራና እንገብሮም ንጥፈታት ብማዕረ ከም ዝብጽሑና ክንሓስብ ግዴታ ኣሎና። ኮይኑ ግን ምስ ባህላዊ ውርሻታትና ሰብኣይ ደገ ወፊሩ ንቁጠባ ገዛ ክኣሊ፣ ሰበይቲ ድማ ኣብ ገዛ ብምዃን ስራሕ ገዛ ክትሰርሕ ንዝብል ልምድታት ክንብድህ የድልየና እዩ። ምኽንያቱ ናብራ ብምውህሃድ ጸጋታት መጻምድቲ ዝምራሕ ስለ ዝኾነ። ሰብኣይ ደገ ወጺኡ ኣይስራሕ፣ ሰበይቲ ድማ ኣብ ገዛ ኣይትስራሕ ንምባል ግን ኣይኮነን። ንናብርኦም ናይ ደገ ይኹን ናይ ውሽጢ ገዛ ብሓባር ክሰርሕዎ እዩ። ምቅሊት ስራሕ ምግባር ጽቡቕ እኳ እንተኾነ፣ ንዝተገብረ ምቅሊት ስራሕ ብደረቑ ምሓዝ ግን ሓዳር ኣየገብርን። ማዕረ ተሳታፍነት ንኽህሉ ጥራይ ዘይኮነ፣ ፍቕርና ብምትሕልላይን ምትሕግጋዝን እንገልጸሉ መንገዲ ስለ ዝኾነ እምበር። ግብሪ ሃዋርያን ንምትግባር እምበኣር ኣተሓሳስባና ንምቕያር ተበግሶ ምውሳድ ቀዳማይ ዕማም እዩ። ኣብ ቀረባ እዋን ሓንቲ በዓልቲ ሓዳር ከምዚ ኢላትኒ ነይራ። "ዶክተር፣ ንብምሉኣቶም መሓዙተይን ኣዕሩኽተይን ናብ ናትካ ሰሚናር ክሰዶም እየ" በለትኒ። ንምንታይ ከምኡ ክትገብር ከም ዝደለየት ምስ ሓተትክዋ፣ "ምኽንያቱ ሰሚናርካ ንሓዳርና ብቕልጡፍ ስለ ዝቐየሮ። ቅድሚ ናብ ሰሚናርካ ምምጻእና በዓል ቤተይ ኣብ ዝኾነ ስራሕ ገዛ ሓጊዙኒ ኣይፈልጥን። ካብ ኮሌጅ ብሓደ ኢና ስራሕ ዓለም ጀሚርና። እዚ እናኾነ ግን ስራሕ ገዛ ንዓይ ጥራይ እዩ ዝምልከት ነይሩ። ድሕሪ እቲ ዘይምኖ ሰሚናርካ ግን ዘይከም ቀደም፣ እንታይ ክሕግዘካ ሃኒ? ወይ ከዓ ሎሚ ምሸት ስራሕ የብለይን እሞ ቴሌቪዥን ጥራይ ካብ ዝርእስ እንታይ ክሰርሕ? ሓገዝ ኣብ ዘድልየ ክጸውዕኒ ክብለኒ ጀሚሩ። እዚ ንዓይ ተኣምራት እዩ። ኣብቲ መጀመርታ ኣኣምኖ ኣይነበርኩን። ንግዜ ይብል ነይረ። እዋ፣ ዝገርመካ ግን ድሮ 3 ዓመት ኮይኑ ኣብ ስራሕ ገዛ ካብ ዝሕግዘኒ። ኣብ መጀመርያ ብዙሕ ዘስሕቕ ነገራት ይፍጽም ነይሩ። ጽቡቕ ካ የስሕቐና ነይሩ። ብፍሉይ ነስተማቕሮ ነይርና። ክምህሮ እንከለኹ ሕጉስ ነይሩ። ኣነ እውን ከምኡ ሕጉስቲ። ሓደ መዓልቲ ከስሕቐካ ድራር ክሰርሕ ኢሉ ዘይቲ መሲልዎ ነዛ ድስቲ ሊሊ ምልእ ኣቢልዋ። ክነግረካ ኣይክእልን፣ ብሰሓቕ ፈሊሕና ኢና ካርካር ካርካር ኢልና ስሒቕና። መጀመርታ ጓሓፍ ኣብ ዝጓሓፈሉ ኸዓ እቲ መጓሓፊ እንጥቀመሉ ቀዳድ ጀሪካን ኣብታ መኪና ገዲፍዎ መጺኡ። እዚ እናኽገብር ግን ልበይ ብፍቕሪ ይምላእ ነይሩ። ዋው፣ ንኣይ ኢሉ ይገብሮ ምንባሩ ልበይ ብሓጎስ ትፍሳህ። ብቋንቋይ ክዛረበኒ ምስ ጀመረ ምልእቲ ሰበይቲ ምዃነይ ክስማዓኒ ጀሚሩ። ሰብኣይካ ብቋንቋ ፍቕርኻ ክዛረብ ካብ ዝጥዕም ቋንቋ የለን። ኣብዚ ሕጂ እዋን ኩሉ ክኢሉ ኣብ ነፍሲ ወከፍ ንጥፈት ናይ ገዛ ይሕግዘኒ ኣሎ። ንኽልቴና ዝኸውን ግዜ እውን ክንረክብ ክኢልና ኣለና። ምኽንያቱ ኣነ ንበይነይ ዝሰርሖ ስራሕ ነዊሕ ግዜ ይወስደለይ ነይሩ። ኣነ እውን ቋንቋ ፍቕሩ መሊኸስ ቆፎ ፍቕሩ ምልእቲ ከም እትኸውን ገይረ እየ በለትኒ። እዛ ሰበይቲ ዝበለቶ ንኣና ብሓቂ ቀሊል ድዩ? ከነተግብሮ ኸ ይከኣል ዶ ይኸውን? ብርግጽ ብርግጽ ቀሊል እዩ። ክትግበር እውን ይከኣል እዩ። በዓል ቤት እዛ ሰበይቲ ከምኡ ብምግባሩ እዩ ፍቕሪ ዝመልኦ ሓዳር ዝመርሕ ዘሎ። ነተን 35 ዓመታት ምስኡ ዝነበረ ኣረጊት ዓለባ ኣተሓሳስብኡ ተርቲሩ ብምቕዳድ እዩ ደርቢዎ ዝርከብ። ሓርነቱ ኣዊጁ ድማ ብሰላም ይነብር ኣሎ። ከምዚ ንኽትገብር ጻዕሪ ከም ዘድሊ፣ ብማና ከም ዘይመጽእን ዋጋ ከም ዝኽፍለናን ጽቡቕ ገይሩ ምነገረና ነይሩ። ኮይኑ ግን ንኣረጊት ኣተሓሳስባ ስራሓት ገዛ ንሰበይቲ ጥራይ እዩ ዝምልከት ክንብድህ እንተኽኢልና ፍቕሪ ዝሰፈኖ ሓዳር ክንመርሕን ሕጉስ ህይወት ክህልወናን እዩ። እቲ ገነት ኣብ ምድሪ ዝደሊ እምበኣር ኣተሓሳስብኡ ይቐይር። ሰበይቲ እውን ኣብ ገዛ ኮፍ ኢላ ስራሕ ገዛ ጥራይ ክትሰርሕ ክትሓስብ የብላን። ወድና ጓልና ኣተሓሳስባና ንበድህ። ናብ ሓሙሻይ ቋንቋ ፍቕሪ ንሰግር ኣለና ክቡራት ተኸታተልትና። ቅድሚኡ ግን ጽማቕ ናይዚ ምዕራፍ ብጽሞና ተኸታተሉ። ቋንቋ ፍቕሪ መጻምድትና ግብሪ ሃዋርያ እንተ ደኣ ኮይኑ፣ ሓደ፣ ብመጻምድትኻ ንዝቐረበልካ ዕድመ ናይ ሓገዝ ብዘይተረፍ ብዝርዝር ጸሓፎም። ካብዞም ዝርዝራት ዝመረጽካዮ ኣብ ሰሙን ሓንሳብ ከም መርኣያ ፍቕሪ ኣተግብሮም። ክልተ፣ ብገዛእ ኢድካ ናይ ክቢ ቅርጺ ዘለዎ ካርድ ብምድላው ከምዚ ዝስዕብ ግበር። ሎሚ ኣብ ልዕሌኺ ዘለኒ ፍቕሪ ንምርኣይ ምድሪ ቤት ክውልውል እየ። ኣቑሑ ገዛ ክሓጽብ እየ። ጨርቀ መርቂ ቆልዓ ክሓጽብ እየ። ጸብሒ ክሰርሕ እየ። ወዘተ። ካብዚኣቶም ወጻኢ ካልእ ክትገብሮ ትኽእልን ብምጽሓፍ ንበዓልቲ ቤትካ ሃባ እሞ ካብኡ ዝመረጸቶ ሓግዛ። ሰለስተ፣ ንመጻምድትኻ ኣብዛ ትቕጽል ወርሒ ንስኻ ክትገብሮም እትጽበየካ 10 ንጥፈታት ኣብ ቆጽሊ ወረቐት ዘርዚራ ክትበካ ሕተታ። ነቶም ዝርዝራት ከከም ኣገዳስነቶም ካብ 1 ክሳብ 10 ብተርታ ከም ዝስርዑ ናይ ምግባር ሓላፍነት ኣሎካ። ብመሰረት ደረጃ ኣገዳስነቶም ድማ ብቁጽሪ 1 ብምጅማር ብፍቕሪ ኣተግብሮም። ከምዚ እንተ ደኣ ጌርካ ምስ ሕጉስቲ መጻምድቲ ንምግባር ተዳሎም። ኣርባዕተ፣ መጻምድትኻ ኣብ ገዛ ኣብ ዘይትህልወሉ እዋን ምስ ደቅኻ ብምዃን ኩሉ ንጥፈታት ናይ ገዛ ኣከናዊንካዮ ጽናሕ። መጻምድትኻ ኣብ ገዛ ስራሕ ኣሎኒ ኢላ ኣብ እትመጻሉ እዋን ስራሕ ተጻፊፉ ምስ ዝጸንሓ ካብዚ ዝዓቢ መግለጺ ፍቕሪ የለን። እዚኡ ግብሪ ሃዋርያን። ዝያዳ ተዘካሪ ክትገብሮ እንተ ደኣ ደሊኻ ኩሉ ስራሕ ኣጻፊፍካ ምስ ደቅኻ ብምዃን ምሳሕ ኣዳሊኻ እትው ክትብል እንከላ ሳርፕራይዝ! ኣዚና ኢና ነፍቅረኪ በልዋ። እቲ ግብረ መልሲ ሕጂ ክነግረካ ክጽግመኒ እዩ። ሓሙሻይ፣ መጻምድትኻ ቀጻሊ ሓንቲ ዘይገበርካያ ኢላ እትጭቕጭቐካ ስራሕ እንታይ ኣላ? ነቲ ምጭቕጭቓ ስለምንታይ ካብ ከም ቆይቂ ከም ርእይቶ ዘይትርእዮ? መጻምድትኻ ከምዚ ኣብ እትገብረሉ እዋን ንኣኣ ኣዝዩ ኣገዳሲ ምዃኑ ምስትውዓል የድሊ። ምስትውዓል፣ ምስትውዓል። ነዛ ናይ ቀጻሊ ዘረባ ክትገብራ እንተተኻኢሉ ካብ 1000 ጽጌረዳ ንላዕሊ ፍቕሪ ትገልጽ እያ። ሽዱሽተ፣ መጻምድትኺ ካባኺ ንዝጽበዮ ግብረ ሃዋርያን ብቆይቁን ጸርፍን ዘሰነዮ እንተ ደኣ ኮይኑ፣ ኣብ ክንዲ ብቆይቂ ምምላስ ወይ እውን ንምስርሑ ምእዳብ ነቲ ቆይቆታት ብእወታዊ ቃላት ጽሒፍካ ሃብዮ። ብኸምዚ ስፍርዮ። ክብረተይ፣ ኣዝየ እየ ዘፍቅረካ፣ ኣዚኻ ህርኩስ ሰብኣይ ኢኻ። ሰበይትኻ ብምዃነይ ወትሩ ምስ ተሓጐስኩ እየ። ዝጽሕፈልካ ዘለኹ ከመስግነካ ኢለ እየ። ኣብ ዝሓለፈ ሰሙን ኣጋይሽ ምስ መጹና፣ ብድሕሪ ምኻዶም ደኺመ ምንባረይ ተረዲኡካ ስለ ዝሓገዝካኒ ብልቢ ይመስግነካ ኣለኹ። እንተ ደኣ ኢልክዮ፣ ካልኣይ መዓልቲ ኣብ ጎንኺ ኮይኑ ክሰርሕ ክህወኽ እዩ። ከይፈተንኪ ኣይከውንን እዩ ኣይትበል እሞ፣ ሃየ ካብ ሕጂ ፈትንዮ። ሸውዓተ፣ ንመጻምድትኻ ዘገድስ ዓብዪ ግብረ ሃዋርያን ግበር እሞ፣ ምስ ወዳእካ ስማ ብምጽሓፍ ኣብኡ ግደፈላ። እቲ ጽሑፍ ከምዚ ምዃኑ ኣረጋግጽ። ንኽብርቲ በዓልቲ ቤተይ ወይዘሮ ምስ ፍቕሪ። ፌርማኻ ግበረሉ። ኣብቲ ባዶ ቦታ ድማ ስማ ጽሓፍ። ሸሞንተ፣ ካብ ግዜ ንላዕሊ ገንዘብ እንተ ደኣ ሃልዩካ፣ ነቲ ኣነ ክገብሮ ኣለኒ ትብሎ ንጥፈታት ናይ ገዛ ብገንዘብካ ዝኽፈል ሰራሕተኛ ቆጺርካ ኣስራሓዮ። ንስኻ ኣብ ዘይብሉ ግዜ እውን እንተኾነ ግብረ ሃዋርያን ክትፍጽም ይከኣል እዩ። መጻምድትኻ ግን ሓላፍነት ወሲድካ ትገብሮ ከም ዘለኻ ክትፈልጥ ኣለዋ። ታሽዓይን ናይ መወዳእታን፣ ንመጻምድትኻ ከም መርኣያ ፍቕሪ እተርእዮ ተግባራት ግብረ ሃዋርያን እንታይ ምዃኑ ተወከሳ። ንምትግባሩ ግን ግዜ ዘይምቕታል፣ ነገራት እናተረዳእካ ካብ ምግባር ዝዓቢ መግለጺ ፍቕሪ የልበን እሞ ሃየ ተግብሮም። ሓሙሻይ ቋንቋ ፍቕሪ ኣካላዊ ምትንኻፍ። ኣካላዊ ምትንኻፍ ሓደ ካብ ፍሉጣት ምልክታት ስምዒታዊ ፍቕሪ ምዃኑ ዝኾነ ሰብ ኣይስሕቶን እዩ። ኣብ ቆልዑ ዝተገብሩ ዝተፈላለዩ መጽናዕታት ከም ዝሕብርዎ፣ እቶም ዝያዳ እንሓቕፎምን ደጋጊምና እንስዕሞምን ህጻናት ጥዑይ ስምዒታዊ ፍቕሪ ከማዕብሉ እንከለዉ፣ እቶም ንነዊሕ ግዜ ንበይኖም እንገድፎም እሞ ድማ ዘይንሓቕፎምን ዘይንስዕሞምን ቆልዑ ግን ጥዑይ ስምዒታዊ ፍቕሪ ኣየማዕብሉን። እዚ ማለት ሓደ ብግቡእ ዝሕቆፍ ቆልዓ ምሉእ ርእሰ ተኣማንነት ዘለዎ ኮይኑ ክዓቢ እንከሎ፣ እቲ ሓደ ግን ርእሰ ምትእምማን ዝጎደሎ፣ ስምዒቱ ብግቡእ ዘይገልጽ ኮይኑ ይዓቢ። ኣካላዊ ምትንኻፍ ኣብ ሓዳር ኣዝዩ ወሳኒ ቋንቋ ፍቕሪ እዩ። ኣእዳው ምጭባጥ፣ ምስዕዓም፣ ምትሕቑቓፍ፣ ከምኡውን ጾታዊ ርክብ ተግባራት ስምዒታዊ ፍቕሪ እዮም። ንገለ ሰባት ኣካላዊ ምትንኻፍ ቀዳማይ ቋንቋ ፍቕሪ እዩ። ኣካላዊ ምትንኻፍ ዘይብሉ ፍቕሪ፣ ፍቕሪ ኮይኑ ኣይስምዖምን። ኣካላዊ ምትንኻፍ ዘካይዱ ፍቑራት ቆፎ ፍቕሮም ወትሩ ምልእቲ እያ። ኣብ መጻምድቶም ሓያል ፍቕሪ የማዕብሉን ኣብ ውሑስ ፍቕሪ ይነብሩን። ናይ ቀደም ዘመን ሰባት "ልቢ ሰብኣይ እትረኽበሉ ዝቐረበ መንገዲ ከስዑ እዩ" ዝብል ብሂል ይጥቀሙ። ነዚ ፍልስፍና እዚ ዝፈለጠት ሰበይቲ ኣስቢሓ ትቐትለካ ዝብል እውን ይውስኹ። እዚ ክብሉ እንከለዉ ነታ ኣካላዊት ልቢ ንማለት ዘይኮነ ንድሌታት በዓል ቤታ ማለቶም ምዃኑ ምዝካር የድሊ። ሓደ ሰብኣይ ብዛዕባ በዓልቲ ቤቱ ዝበለኒ ብምክፋል እስከ ክጅምር። በዓልቲ ቤተይ ወሓለ ኸሻኒት እያ። ምግቢ ንኸተዳሉ ኣብ ክሽነ ሰዓታት እያ እትገብር። ብፍቕሪ ኸኣ እያ እትሰርሖ። ብሉጻትን ግዜ ዝወስዱን መግብታት እያ ተዳሉ። ኣነ ግን ብዙሕ ግዜ ስጋን ድንሽን እየ ዝፈቱ። ስለ ዝኾነ ኸኣ ግዜኣ ንኾንቱ ተባኽን ምህላዋ ነግራ እየ። ፈጺማ ግን ኣይትሰምዓንን እያ። እኳ ደኣ ሕማቕ ይስምዓን ንስርሓ ከም ዘየድንቐላን ብናይ ሓዘን ኣንደበት ትምልሰለይ። ከምኡ ክትብል እንከላና ብኣይ ተስፋ ዝቖረጸት ትመስል። ኣነ ኣድንቓ እየ። እቲ ዘሕርቐንን ዘይቅበሎን ግና ምግቢ ከተዳሉ እተህልኾ ግዜን ጉልበትን እዩ። ቀለልቲ ምግብታት እንተትሰርሕ ብዙሕ ናይ ሓባር ግዜ ምረኸብና መስለኒ። ካልእ ነገራት ንኸተጻፍፍ ከኣ ግዜ ምረኸበት በሃላይ እየ። ብርግጽ እቶም ካልእ ነገራት ዝብሎም ዘሎ ንእኡ ስምዒት ዝህብዎ ነገራት ማለት እዩ። ናይዚ ሰብኣይ በዓልቲ ቤት ኣብ ብስጭት እትነብር ወይዘሮ እያ። በዓልቲ ቤትካ ከምኡ ከይትህሉ ኣስተውዕል። ንሳ ኣብ ዝዓበየትሉ ስድራ ቤት ወላዲታ ኣዝያ ንፍዕቲ ከሻኒት መግቢ እያ። ኣቦኣ ድማ ነቲ ትገብሮ ዝነበረት ጻዕሪ ንወላዲታ የድንቐላ ምንባሩ እያ ትፈልጥ። ኣዲኣ ብፍቕሪ ክትክሽን እንከላ ንሳ እውን ኣብ ሓዳራ ከምኣ ክትከውን ተመኒያ ዓብያ። ካብ በዓል ቤታ ድማ ከምቲ ኣቦኣ ንኣዲኣ ዝብላ ተጸብያ። ብዝኾነ ኣይሰመረላን። ኣቦኣ ንኣዲኣ ዝብላ ዝነበረ ናይ ኣድናቖት ቃላት ብቕድሚ ዓይና ሕልፍ ሕልፍ ይብልዋ። መግቢ ንኽምገብ ኢለ ኣብ ጣውላ ኮፍ ኣብ ዝብለሉ ግዜ ልበይ ብፍቕርኺ ክመልእ ይርዳእኒ። ኣነ ዓጸፋ ከም ዘፍቅረኪ ኸኣ ንምግብኺ ብፍቕሪ ከስተማቕሮ ከለኹ ይርዳእኪ ኸውን መቸም። ኣቦኣ ክኢላ ተጠቃሚ ፍቕራዊ ቃለ ምስክርነት እዩ። ኣብ ገዛ ይኹን ኣብ ደገ ብዛዕባ ኣከሻሽና ሰበይቱ ተዛሪቡ ዝጸግብ ሰብኣይ ኣይነበረን። እዛ ቆልዓ እምበኣር ከም ኣዲኣ ክትከውን ዘገደዳ እዚ እዩ። እቲ ጸገም ነቦኣ ስለ ዘይተመርዓወት እዩ። በዓል ቤታ ካልእ ቋንቋ ፍቕሪ ዘለዎ ኮይኑ ጸኒሑ። እንታይ ይገበር? ዝበዝሑ ሰባት ነዚ ዕድል ይብልዎ። ሓዳር ግን ብምርጫኻ እምበር ብዕድል ኣይንበርን እዩ። ምዚ ሰብኣይ ኣብ ዝገበርክዎ ዝርርብ ካልእ ነገራት ዝበሎ ስጋዊ ርክብ ማለቱ ምዃኑ ቀልጢፈ ተረዲአዮ። በዓልቲ ቤቱ ኣብ ስጋዊ ርክብ ጽቡቕ ግብረ መልሲ ክትህቦ እንከላ ኣብ ሕቑፎኣ ምህላው ክቱር ፍቕሪ ይስምዖ። ብዝኾነ ይኹን ምኽንያት ብዘየገድስ ስጋዊ ርክብ ካብ ምግባር እንተበኺራ እቲ ንኽትምስጦ ኢላ እትገብሮ ወሓለ ኣከሻሽና ከም እተፍቅሮ ብፍጹም ከረጋግጸሉ ኣይክእልን እዩ። ነቲ እትገብሮ ውሕሉል ኣከሻሽና ኣትኪሉ ኣይቃወሞን እዩ። ነቲ ንሱ ፍቕሪ ኢሉ ዝኣምነሉ ግን ክትከኣሉ ኣይከኣለን። ስጋዊ ርክብ ሓደ ካብ ላህጃታት ኣካላዊ ምትንኻፍ ቋንቋ ፍቕሪ እዩ። ከም ካልኦት ናይ ስምዒት ህዋሳት ኣካላዊ ምትንኻፍ ኣብ ሓደ ዝተወሰነ ቦታ ናይ ኣካላትና ዝተሓጽረ ኣይኮነን። ዳርጋ ኣብ ነፍሲ ወከፍ ስድራ ኣካላትና ንኣሽቱ ስምዒታት ዝቕበሉ ቦታታት ኣለዉ። እዞም ተቐበልቲ ስምዒት ዝኾኑ ቦታታት ኣብ ዝትንከፍሉ ግዜ መትንታትና ብቕጽበት ናብ ሓንጎል መልእኽቲ ብምብጻሕ ግብረ መልሲ ከም ዝወሃብ ይገብሩ። በዚ ድማ ሓንጎልና ዝህቦ ግብረ መልሲ ምስቲ ድፍኢት ዝተኣሳሰር ይኸውን። ቃንዛ፣ ፍስሃ፣ ቁሪ ወይ ሙቐት ወዘተ ይስምዓና። ፍቕሪ ወይ ጽልኢ እውን ይስምዓና። ኣካላዊ ምትንኻፍ ዝምድና ይሃንጽን የዕኑን፣ ከምኡ እውን ጽልኢ ወይ ፍቕሪ የመሓላልፍ። ገለ ክፋላት ኣካላትና ካብ ካልእ ክፋል ኣካላትና ንላዕሊ ምስ ዝትንከፉ ቀልጢፉ ከም ዝስምዓና ዝገብሩ ክፋላት ኣለውና። ንኣብነት ኣብ እዝንናን ኣብ ኢድናን ኣብ እንተሓዘሉ ሓደ ዓይነት ስምዒት ክስምዓና ኣይክእልን እዩ። እዝንና ካብ ኢድና ንላዕሊ ተነካኢ ወይ ተተንካፊ እዩ። እዚ ዝኾነሉ ምኽንያት እቶም ስምዒታት ዝቕበሉ ንኣሽቱ ክፋላት ኣብ ኩሉ ኣካላትና ብምዕሪ ዝተዘርግሑ ኣይኮኑን። ጫፍ መልሓስና ሓደ ካብ ተነቀፍቲ ማለት ምስ ዝትንከፍ ዝያዳ ስምዒት ካብ ዝፈጥሩ ክፋላት እዮም። መንኩብና ግን ከም መልሓስና ምስ ተተንከፈ ዝፈጥሮ ፍልልይ ናይ ስምዒት የለን። ጫፍ ኣጻብዕትን ኣፍንጫን ከኣ ምስ ተተንከፉ ዝያዳ ብቐሊሉ ዝስምዖም ክፋላት እዮም። ኣካላዊ ምትንኻፍ ዝምድና ይሃንጽን የዕኑን። ብኣካላዊ ምትንኻፍ ፍቕሪ ወይ ጽልኢ ከተመሓላልፍ ይከኣል እዩ። ንሓደ ቀዳማይ ቋንቋ ፍቕሩ ኣካላዊ ምትንኻፍ ዝኾነ ሰብ ኣካላዊ ምትንኻፍ ካብቲ "የፍቅረካ እየ" ወይ እውን "ኣነ እኮ ጸላእካ እየ" ዝብሉ ቃላት ንላዕሊ ትርጉም ይህቦም። ኣካላዊ ምትንኻፍ ልዕሊ ቃላት ይርድእዎ። ንቆልዓ ኣብ ገጽ ምጽፋዕ ጽቡቕ ኣይኮነን። ቀዳማይ ቋንቋ ፍቕሩ ኣካላዊ ምትንኻፍ ንዝኾነ ቆልዓ ኸኣ ዝያዳ ኣዕናዊ እዩ። ምዉቕ ሕቕፎ ንሓደ ህፃን ፍስሃ ይፈጥረሉ። ቋንቋ ፍቕሩ ኣካላዊ ምትንኻፍ ንዝኾነ ቆልዓ ምዉቕ ሕቕፎ ብቓላት ዘይግለጽ ፍቕሪ ከም ዝስምዖ ይገብር። እዚ ኣብ ህፃናት ዝረኣናዮ ሓቂ ኣብ ዓበይቲ እውን ይሰርሕ እዩ። ፍቕራዊ ምትንኻፍ ኣብ ሓዳር ዝተፈላለየ መልክዕን ቅርጽን ኣለዎ። ከምቲ ኣብ ዝሓለፈ ዝበልናዮ ዳርጋ ኣብ ነብሲ ወከፍ ክፋል ኣካላትና ስምዒት ዝቕበሉ ንኣሽቱ ቦታታት ስለ ዘለዉ፣ ንመጻምድትና ኣብ ዝኾነ ክፋል እዞም ቦታ ብምሓዝ ፍቕርና ክንገልጽ ንኽእል ኢና። ኣብዚ ንጹር ክኸውን ዘለዎ ግን ኩሎም ምትንኻፋት ማዕረ ጽልዋ ኣለዎም ማለት ኣይኮነን። ገለ ምትንኻፋት ንመጻምድትና ባህታ ዝፈጥሩ ክኾኑ እንከለዉ ገሊኦም ኣይፈጥሩን እዮም። ኣብ ኣካላዊ ምትንኻፍ መምህርና መጻምድትና እዩ። እታ ክትፍቀርን ከተፍቅረካን እትደልያ ዘለኻ መጻምድትኻ ስለ ዝኾነት ንኣኻ ብዝስምዓካን ኣብ ዝስምዓካን ንምትንካፍ ኣይትደፋፍኣያ። በዓልቲ ቤትካ ፍቕራዊ ምትንኻፍ መዓስ የድልያ ባዕላ ክትነግረካ እያ። ላህጃ ቋንቋ ፍቕራ ክትዛረብ ኣለካ። መጻምድትኻ ገለ ካብ ምትንኻፋትካ ምቹእነት ዘይክፈጥሩላ ከም ዝኽእሉ ኣብ ግምት ከተእቱን ከም ውሁብ ሓቂ ክትቅበሎን ከም ዘለካ ከዘኻኽረካ እንከለኹ ደስታ ይስምዓኒ። መጻምድትኻ ምትንኻፋትካ ባህ ኣብ ዘይብልዋ ግዜ ስቕ ኢልካ ምትንካፍ ኣንጻር ፍቕሪ ምቅላስን ምዝራብን እዩ። እቲ ንኣኻ ባህታ ዝፈጥረልካ ምትንኻፍ ብማዕረ ንመጻምድትኻ ይስምዓ እዩ ዝብል ዓሻ እምነት ሒዝካ ከይትተናኽፍ ተጠንቀቕ። ንስኻ እውን ከምኡ። እቲ ንሕና ብምትንኻፍ እንረኽቦ ፍስሃ መጻምድትና ይስምዓ እዩ ማለት ከም ዘይኮነ ምግንዛብ ኣዝዩ የገድስ እዩ። ፍቕራዊ ምትንኻፍ ግሉጽን ምሉእ ኣድህቦ ዝሓትትን ክኸውን ይኽእል እዩ። ንኣብነት፣ ምስ መጻምድትኻ ግቡእን ዘይርሳዕን መቐረት ዘለዎ ጾታዊ ርክብ ክህልወካ ምእንቲ፣ ስምዒት ንምልዕዓል እትገብሮ ፍቕራዊ ምትንኻፋት ግዜን ዓቕልን ዝሓቱ ፈተንቲ ጠለባት እዮም። ስጋዊ ርክብ ንምፍጻም ኣብ እትዳለወሉ እዋን፣ እቲ ቀንድን ህይወት ጾታዊ ርክብካ ብህይወት ዘቐጽልን ዝቐትልን ክእለት ኣካላዊ ምትንኻፋትካ እዩ። ብፍላይ እኳ በዓልቲ ቤት ንበዓል ቤትኪ ስምዒቱ ዘለዓዕሉን ምትንኻፋት ምዝውታር ናይቲ ሓዳር ንግስቲ ክገብረኪ ይኽእል እዩ። ከምኡ ብምግባር በዓል ቤትኪ ኣብቲ ንስኺ እትደልዮ ክፋል ኣካላትኪ ንኸተናኽፈኪ ዕድል እውን ይህብ እዩ። ብርግጽ እዚ ዝብሎ ዘለኹ ሕፍረት ከም ዝስምዓና ክገብረና ይኽእል እዩ። ሓጎስ ግን ክፈጥረልና እዩ። ኣካላዊ ምትንኻፍ ብግቡእ እንተ ደኣ ተጠቒምካሉ ንጉስ መጻምድትኻ ንምዃን ዘኽእል ቋንቋ ፍቕሪ እዩ። ብኻልእ መንገዲ ኣካላዊ ምትንኻፋት ቀለልትን ግዜ ዘይሓቱን ክኾኑ ይኽእሉ እዮም። ንኣብነት፣ ኣብ ገዛ ኣብ እንህልወሉ እዋን ናብ ክሽነ ይኹን ናብ ሳሎን ኣብ እትሓልፈሉ መንኩብ መጻምድትኻ ምትንካፍ፣ ካብ ስራሕ ይኹን ካልእ ነገራት ደገ ጸኒሕካ ንገዛ ክትኣቱ እንከለኻ ሓቒፍካ ምስዓም ዝኣመሰሉ ቀለልቲ የግዳስ ትርጉም ዘለዎም ቋንቋ ፍቕሪ እዮም እሞ ተጠቐመሎም። ግሉጻት ኣካላዊ ምትንኻፍ ብርግጽ ግዜ ጥራይ ኣይኮኑን ዝወስዱ። ብዘይካ እቲ ምትንኻፍ ንባዕሉ ኣብ ኣካላዊ ምትንኻፍ ዘሎና መረዳእታ ንኸነዕብን ብኸመይ ምስ መጻምድትና ብእኡ ከም እንረዳዳእ ምፍላጥን ምምላኽን ስለ ዘድሊ ጸዓት እውን ይሓትት እዩ። ኣካላዊ ምትንኻፍ እንተ ደኣ ግቡእ ግብረ መልሲ ኣውሂቡና፣ ንፉዓት ማዘውቲ ንኽንከውን ዘሕለፍናዮም ግዜ፣ ጸዓትን ገንዘብን ኣብ ግቡእ መዓልኦም ውዒሎም ማለት እዩ። ብኣንጻሩ እንተ ዘይሰሊጦም፣ ቋንቋ ፍቕሪ መጻምድትና ካልእ ምዃኑ ብምእማን ንህይወት ሓዳርና ክንብል ቋንቋ ፍቕሪ መጻምድትና ክንእልሽ ይግባእ። ጾታዊ ርክብ ናይ መጻምድትኻ ቀዳማይ ላህጃ እንተኾይኑ፣ ዕግበት ንኽስምዓን ፍቕራዊ ሃዋህው ኣብ ሓዳርካ ክሰፍንን ምእንቲ፣ ብዛዕባ ዕዉት ጾታዊ ርክብ ብኸመይ ይግበር ምንባብን ቪድዮታት ምርኣይን ከገድስ እዩ። እዚ ማለት ጽዩፍ መርበብ ሓበሬታታት ተወከስ ወይ ፖርኖግራፊያዊ ቪድዮታት ተዓዘብ ማለት ዘይኮነ፣ ካብቲ ንመምሃሪ ተባሂሉ ብስነ ፍልጠታዊ መንገዲ ዝዳሎ ጥበብ ጾታዊ ርክብ ተምሃር ማለት እዩ። እቲ ዝግባእ መረዳእታ ምስ ረኸብካን ምስ በዓልቲ ቤትካ ብጾታዊ ርክብ ግቡእ ዝርርብ ክትፍጽም ምስ ጀመርካን ምምእራር ሓበሬታ ከተቋርጽ ይከኣል። ስጋዊ ርክብ ንውላድ ጥራይ ዘይኮነ፣ ህይወት ሓዳርና እውን ስለ ዘማእዝን ብዝግባእ ክብሪ ንኽንጥቀመሉ ይግባኣና። ልሙዳት ፍቕራዊ ምትንኻፋት ውሑድ ግዜን ጥንቁቕ ኣተሓሳስባን ዘድልዮም ቀለልቲ እዮም። ልክዕ ከም ግሉጻት ምትንኻፋት ኮይኖም ግዜን ቦታን ዘይፈልዩ፣ ኣብ ዝኾነ ቦታ ከተተግብሮም ዝከኣሉ ንኣሽቱን ወሰንትን ምትንኻፋት ኮይኖም ንረኽቦም። ብፍሉይ እዚ እናኾነ ግን ቀዳማይ ቋንቋ ፍቕርኻ ኣካላዊ ምትንኻፍ እንተዘይኮይኑን ኣብ ሓቖፍቲ ዘይኮኑ ስድራ፣ ማለት ብዙሕ ኣካላዊ ምትንኻፍ ዘይድግፉ ስድራ እንተዓቢኻን ንኣኻ ኣሸጋሪ ክኸውን ይኽእል እዩ። ኣብ ሳሎን ምስ በዓልቲ ቤትካ ብምዃን እትፈትዋ መደብ ቴሌቪዥን ብሓደ ምክትታል ተወሳኺ ሃልኪ ግዜ ንኣካላዊ ምትንኻፍ ኣየድልየካን እዩ። ኣንኮራ ብሓደ ኮፍ ኢልካ ቴሌቪዥን ምክትታል ንባዕሉ ጥራይ እኹል ብቋንቋ ፍቕሪ ምርድዳእ እዩ። ኣብ ውሽጢ ገዛ እናተዘዋወርካ እንከለኻ ንመጻምድትኻ ኣብ መንኮባ ትንክፍ ምባል 1 ደቂቕ እውን ኣይወስደን። የግዳስ ልዕሊ ሰሙን ኣብ መንኮብ በዓልቲ ቤትካ ክትጸንሕ ትኽእል ኢኻ። ካብ ገዛ ንምብጻሕ ይኹን ንስራሕ ክትወጹን ክትኣትዉን እንከለኹም እትገብርዎ ምትንኻፋትን ቀለልቲ ምትሕቋፍን ንፍቕርኹም ልዕሊ ዝኾነ ካልእ ነገራት ህይወት ይህቦን መቐረት ይውስኸሉን። እዞም ክንገብሮም እናኸኣልና ብዕሽሽ እናሓልፎም ምትንኻፋት እምበኣር ሰማያት ክቐድድ ዝኽእል ዓውታ ከም ዘለዎም ኣስተውዕል። ከምዚ ብምግባር ፍቕርኹም ኣብ መንግስተ ሰማይ እውን ተዘካሪ ክኸውን ይኽእል እዩ። ብቑዕ ቋንቋ ፍቕሪ ምዝራብ ቋንቋ እግዚኣብሔር ከም ምዝራብ እዩ። ኣምላኽ ዘይፍቕሪ እንታይ ድዩ? ሓንሳብ ቋንቋ መጻምድትና ኣካላዊ ምትንኻፍ ምዃኑ እንተ ደኣ ኣረጋጊጽናዮ፣ ፍቕርና ንምግላጽ ብስእለ ኣእምሮና ክነሰላስሎ ይከኣል። ካልእ ማለት ኣየድልየናን። እቲ መንገዲ ክሳዕ እትረኽቦ ጥራዩ ነዊሕን ኣፍራሕን ዝመስል። ኣብ ዝለመድናዮ መንገዲ ብዕዉታትና እውን ክንጓዓዝ ንኽእል ኢና። ኩሉ ግዜ ግን ኣይኮነን። ሓድሽ ኣገባብን ቦታን ምትንኻፍ ኣብ ኣካላት መጻምድትና መሳጥን ስምዒት ዝቕስቅስን እዩ። ኢድካ ብልዕሊ ጣውላ ኣሕሊፍካ ኣጻብዕ መጻምድትኻ ዘይትትንክፍ እንተ ነይርካ፣ ሕጂ ከምኡ ብምግባርካ ንመኣድኻ ብፍቕሪ ክትቋደሶ ኢኻ። ኣብ ጎደና ምስ መጻምድትኻ ኢድ ንኢድ ተተሓሒዝካ ምዝዋር እንተዘይለሚድካ፣ ኣብ ጎደና ከምኡ ብምግባር ቆፎ ፍቕርና ንመልእ ከም ዘለና ምግንዛብ እውን የድልየካ። ቋንቋ ፍቕራ ኣካላዊ ምትንኻፍ ንዝኾነት መጻምድቲ ኣብ ጎደና ብኢዳ ሒዝካ ምዝዋር ኣብ ገነት ከም ምዝዋር እዩ። መኪና ሃሊካ ናብ መኪና ድይብ ምስ በለት ንመጻምድትኻ ስዒምካያ እንተተበጊስካ፣ ናይ ኪሎ ሜተራት ጉዕዞኻ ኣዝዩ ቀረባ እዩ። ኣዝዩ ፍስሃ ዘለዎ ጉዕዞ ከተሕልፍ ኢኻ። ወላ ኣብ ናይ ህዝቢ ኣውቶቡስ ተሰቒልካ ሃሉ፣ ንመጻምድትኻ ኣብ ሕቑፍኻ ኣቲኻ ምጓዓዝ ካብ ፍቕሪ ንላዕሊ እዩ። ንበዓልቲ ቤትካ ንድኳን ይኹን ንምብጻሕ ንኽትወፁ ሓቒፍካ እንተ ኣፋኒኻያ፣ መግለጺ ፍቕሪ ጥራይ ኣይኮነን፣ ካብ ዝወፀቶ ቀልጢፋ ንኽትምለስ እውን ሓጋዚ እዩ። ንስኺ እውን በዓል ቤትኪ ንስራሕ ኣብ ዝብገሰሉ ግዜ ናይ ላዕሊ ጅቡኡ እናቐበልክዮ ኣብ ምዕጉርቱ ስዒምኪ እንተ ደኣ ኣፋኒኽዮ፣ ካብ ስራሕ ተፈዲሱ ናብ ካልእ ኣይከላግስን እዩ። እታ ስዕመት እንተንዊሕክያን ከም ወዮ ረጋቢት ዝገብርዎ እንተጌርክያን ግን ስራሕ ዘይክወፍር እውን ይኽእል እዩ። ምድህሳስ ኣካላት። ኣብ ኣካላተይ ብዘይካ ኣነ መን ኣሎ ድዩ? ኣነ ኣካላተይ እየ። ንኣካላተይ ምትንካፍካ ንኣይ ምትንካፍ እዩ። ንኣካላተይ ካብ ምትንካፍ ምርሓቕ ማለት ከዓ ብስምዒት ንነብስኻ ካባይ ምርሓቕ ማለት እዩ። ኣብ ሕብረተሰብና ናይ ኣእዳው ሰላምታ ኣገባብ ርኽክብ መርኣያ ቅርበት እዩ። ነቲ ብልብኻ ዘቕረብካዮን ዝፈተኻዮን ሰብ ኣብ ውሽጢ ሓደ መዓልቲ ንኻልኣይ ግዜ እናረኸብካዮ ሕልፊ ናይ ኢድ ሰላምታ ሓቒፍካ ትስዕሞ ኢኻ። ኣብ ገለ ኣጋጣሚ ሓደ ሰብ ንኻልእ ሰብ ናይ ኢድ ሰላምታ እንተ ደኣ ነፊግዎ፣ ዝምድንኦም ኣብ ሕማቕ ኩነታት ከም ዘሎ ብዘይ ቃላት ክትርድኦ የኽእለካ። ኣካላዊ ምትንኻፍ ርእሱ ዝኸኣለ ዓብዪ ቋንቋ እዩ። ኩሎም ሕብረተሰባት ዝተፈላለየ ናይ ኣካላዊ ምትንኻፍ ወግዕታት ኣለዎም። ኣብ ኣባላት ሕብረተሰብ ኣብ ኣንጻር ጾታ ቅቡላትን ዘይቅቡላትን ኣካላዊ ምትንኻፋት ኣለዉ። ንጾታዊ ምትንኻፍ ናብ ዘየድሊ መንገዲ ንምውሳድ ኣብ ዝፍተነሉን ናብ ዓመፅ ገጹ ኣብ ዝውሰደሉን እዋን እቲ ኣካላዊ ምትንኻፍ ተቐባልነት ዘይብሉ ይኸውን። ኣብ ሓዳር ግና ቅቡልን ዘይቅቡልን ኣካላዊ ምትንኻፍ ኣብ ኣረዳድኣን ኣረኣእያን እቶም ተጻመድቲ ከም ዝምርኮስ ዝተፈላለዩ መጽናዕትታት የመልክቱ። ኣካላዊ ዓመፅ ኣብ ዝኾነ ማሕበረሰብ ዓለም ተቐባልነት የብሉን። ነብሲ ወከፍ ኣካላት ናይ ሰብኣይ ከምኡ እውን ናይ ሰበይቲ ንኽማዞ እምበር ንኽዕመፅ ኣይተሰርሐን። ሰብኣይ ይኹን ሰበይቲ ብምኽንያት ኣካላዊ ምትንኻፍ ኣብ ልዕሊኡ ዓመፅ ክካየድ የብሉን። ናይ መጻምድትና ቀዳማይ ቋንቋ ፍቕሪ ኣካላዊ ምትንኻፍ ኮይኑ፣ ኣብ ግዜ ሽግር ካብ ሕቕፎ ዝዓቢ ካልእ ህያብ የለን። እዚ ዘለናዮ መዋእል ዘመነ ክፉት ጾታዊ ምብህሃልን ናጽነትን እዩ። እንታይ ዓይነት ናጽነት? እስከ ኣብ ኣእምሮና ነዚ ዝስዕብ ስእሊ ንስኣል። ናጽነት ዘለዎም ክልተ መጻምድቲ ምስ ዝኾነ ደስ ዝበሎም ሰብ ጾታዊ ዝምድናታት ክገብሩ ናጽነት ኣለዎም ኢልና ንሕሰብ። ብርግጽ እዚ ሓሳብ ክንቅበሎ ኣዝዩ ኣሸጋርን ኣነዋርን ሓሳብ እዩ። ኣብ ከምዚ ኩነታት እዚ እቶም ኣብ ሞራላዊ ጉዳያት ዘይቃወሙ ሰባት ኣብ ስምዒታዊ ጉዳያት ክቃወሙ ይጅምሩ። ሞራል ኣገዳሲ ኣይኮነን እናበሉ ንናይ መጻምድቶም ምስ ካልእ ሰብ ጾታዊ ዝምድና ንኽትገብር ግን ስምዒታዊ ጉዳይ እዩ ብምባል ይቃወምዎም። ስለዚ እቲ ንቅርበትና ኣገዳሲ ዝኾነ ነገር ንመጻምድትና ናጽነት ክንህብ ፍቓደኛታት ኣይኮናን። ንመጻምድትና ምስ ካልእ ሰብ ጾታዊ ዝምድና እንተጀሚራን ጀሚሩን ስምዒታዊ ቃንዛና ይብእስ። ዝህልወና ምቅርራብ ድማ ንእለት ሃፊፉ ናብ ተጻላእቲ ንቕየር። ፍቕሪ ቦታ ትስእን፣ ንሕና ድማ ሰላም። ናይ ዝበዝሑ ኣማኸርቲ ጉዳያት ሓዳር ቤት ጽሕፈት ፋይላቶም ብእምነት ምጉዳል መጻምድቲ ዝካሰሱ ጉዳይ ሰብኣይን ሰበይትን ምስ መልአ እዩ። እምነት ምጉዳል ቀታሊ ሓዳር ምዃኑ ንምርዳእ ፋይላት ኣማኸርቲ ብምግንጻል ጥራይ ክረጋገጽ ይከኣል እዩ። እምነት ምጉዳል ዝፈጠሮ ማህሰይቲ ብቐሊሉ ዝሓዊ መጉዳእቲ ኣይኮነን። እዚ ስምዒታዊ ማህሰይቲ እዚ ዝበዝሐ ኣብቶም ቋንቋ ፍቕሮም ኣካላዊ ምትንኻፋት ዝኾነ መጻምድቲ ዝያዳ ሃሳይ ኮይኑ ይርከብ። እዚ ንዓኻ ጥራይ ባህታ ዝፈጥረልካ ኣካላት መጻምድትኻ ኣብ ጥቕሚ ካልእ ካብ ምውዓል ዝዓቢ ክሕደት የለን። እቲ ንሕና ንናፍቖ ንብህጎ መግለጺ ፍቕርና ዝኾነ ኣካላት ንኻልእ ተዋሂቡ ክንርኢ ባህ ዝብለና ኣፍቀርቲ ንከሰስ። ስምዒታዊ ቆፎ ፍቕርና ጥራዩ ተሪፉ ጥራይ ዘይኮነስ ናይ ጽልኢ ነትጒ በናቒሩ ይወስዶም። እዚ ዝተፈጥረ ስምዒታዊ ማህሰይቲ ናብ ንቡር ንምምላስ ቃልሱ ኣዝዩ ከቢድ እዩ። ብፍላይ እቲ ጉዳይ ነፋስ እንተሃሪምዎ ንምጽጋኑ ከቢድ እዩ። ቅልውላውን ኣካላዊ ምትንኻፍን። ኣካላዊ ምትንኻፍ ሓያል ቋንቋ ፍቕሪ እዩ። ስለዚ ኢዳ ኸዓ ሕልፊ ዝኾነ እዋን ሽግር ወይ ጸገም ከጓንፈና እንከሎ ክንሕቆፍ፣ ክንፍቀር እንደሊ። እቲ ዘጋጥመና ናይ ህይወት ቅልውላው ክብድ ዝበለ ምስ ዝኸውን ብፍላይ ኣብ ጎንና እነፍቅሮ ሰብ ክህሉ ንብህጎ። እንታይነትን ክብደትን ብድሆታትና ካብ ሰብ ናብ ሰብ ይፈላለዩ እዮም። ሓደ ካብቶም ንደቂ ሰባት ዳርጋ ብማዕረ ዝጸልወና ኣብ ህይወት ዓቢ ቅልውላው ዝፈጥረልናን ሞት እዩ። ሞት ክብሪ ሰባት ዘይዓጦ፣ ኣብ ልዕሊ ዝኾነ ሰብ ብዘይኣፈላላይ ብማዕረ ዝባጻሕ ውህበት እዩ። እዚ ዛጊት ክንስዕሮ ዘይከኣልና ውህበት እዚ ሓደ መዓልቲ ከጋጥመና እዩ። ኣብዚ ህሞት እዚ ካብ ኩሉ ንላዕሊ ሰብ የድልየካ፣ ብፍላይ ድማ ተፍቅሮ ሰብ። ኣይግበሮ ደኣ እምበር መጻምድትኻ ናይ ምንኣስ ሓብታ ሞት የጋጥማ። ናይ መጻምድትኻ ቀንዲ ቋንቋ ፍቕሪ ኸዓ ኣካላዊ ምትንኻፍ እዩ ንበሎ። መጻምድትኻ እናበኸየት እንከላ ካብ ምሕቋፍ ንላዕሊ ከረጋግኣ ዝኽእል ነገር ክህሉ ኣይክእልን እዩ። ኣብ ከምዚ ዝበለ ኩነታት መጻምድትኻ እተጸናንዓሉን እተረጋግኣሉን እንኮ መድሃኒት ኣካላዊ ምትንኻፍ እዩ። ቃላት ምጥቃም እኳ ብፍጹም ኣየድልየካን። ሰባት "ብርቱዕ ሽግር ምስ ጸላኢኻ የተሓቋቑፍ" ክብሉ ሰሚዕካ ትኸውን ኢኻ። እዚ ብገለ ሸነኹ ሓቅነት ኣለዎ። ሽግር ሰባት ከቀራርብን ክተሓጋገዝን ድፍኢት ይፈጥር እዩ። ዘይፋለጡ ክተሓጋገዙ፣ ክተሓቋቑፉ እንተኽኢሎም፣ ፍቑራት ድማ ንዘለዎም ጸጋ ፍቕሪ ከስተማቕሩ ልዑል ተኽእሎ ኣለዎም። ኣብ ግዜ ቅልውላው እትገብሮም ኣካላዊ ምትንኻፍ ኣብ ርጉእ ኩነታት ተዘከርቲ እዮም። ኣብ ግዜ ቅልውላው ኣካላዊ ምትንኻፍ ክትገብር እንተዘይክኢልካ እውን ድሕሪ ርጉእ ኩነታት ተግባራትካ ፈጺሞም ኣይርስዑን። ፋልማይ እግረይ ናብ ፍሎሪዳ ዝኸድኩሉ እዋን እዩ። ቅድሚ ነዊሕ ዓመታት ምዃኑ እዩ። ክሳዕ ለይቲ ሎሚ ብፍሉይ የዝክሮም። ብፍላይ ናይ ዌስት ፓልም ጻንሖተይ ወትሩ እዩ ቅጅል ቅጅል ዝብለኒ። ብጠለብ ኣመሓዳሪ ናይታ ክፍለ ከተማ እየ ሰሚናር ክገብር ከይደ። እቶም ኣመሓዳሪ ምስ ጴጥሮስን ሳባን ከላልዩን እንከለዉ ሎሚ ኮይኑ ይስማዓኒ። ቅድሚ ሰሚናር እቶም ክልተ ሰብ ሓዳር ምሕዳረይ ምስኦም ክኸውን ከም ዝደልዩ ብዝነገሩኒ ብዝተኻእለኒ ፍሽኽ ከም ዝበልኩ እዝክር። ምኽንያቱ ከምዚኣቶም ዝኣመሰሉ ዕድመታት ኣብ ዳሕረዋይ ግዜ ናይ ምሸት ናይ ማዕዳን ምኽርን ግዜ ምዃኖም ካብ ተመክሮይ ጽቡቕ እፈልጦም እየ። ናጻ ምሳሕ ዝበሃል ከም ዘየለ ገና ብንእሽተይ ከለኹ ክግንዘቦ ዝኸኣልኩ ሓቂ እዩ። ሽዑኡ ምሸት ምስኦም ዘሕለፍክዎ ግዜ ግን ተገሪመን ተሓጒሰን እየ። ምኽንያቱ ኣብ ህይወተይ ሓድሽ ርኽበት ዝረኸብክሉ ህሞት እዩ። ኣነን እቶም ከንቲባ ከተማን ኣብቲ ቅድስ ጳኛ ዝኣቀማምጥኡ ቤት ምስ ኣተና ብእኡ ንብእኡ ኢና ምስ ውሮን ቻርለስን ተላሊና። ውሮን ቻርለስን ናይቶም ሰብ ሓዳር ደማሙ እዮም። ነቲ ውቁብ ገዛ ብዓይነይ ዜረ ምስ ረኣኽዎ ሓደው ጴጥሮስ ኣዝዩ ጽቡቕ ኣታዊ ዘለዎ ሰብ እዩ፣ ወይ ከዓ ካብ ስድሩ ዝወረሶ እዩ፣ ወይ እውን ብዕዳ ዘጥረዮ እዩ በልኩ ብውሽጠይ። ጴጥሮስ ድሒሩ እዩ ገዛ ኣትዩ። ጥዑም ጣዕሞት በሊዕና ድሕሪ ሰሚናር ብሓባር ክንድረር ተሰማሚዕና። እዋን ድራር ኣኺሉ እናተመገብና እንከለና ናይ ማዕዳን ምኽርን ግዜ ክትኣክል ብዓቕሊ ተጸበኹ። ምኽንያቱ ኣብ ከምዚኦም ዕድመታት ማዕዳ ቀጥታ ድሕሪ ድራር እዩ ዝጅመር። እንተኾነ ጴጥሮስን ሳባን ንኸምኡ ኣይዓደሙንን። ብኣንጻር እኳ ደኣ ኣዝዮም ሕጉሳት፣ ምዉቕ ሓዳር ዝመርሑ ኮይኖም ጸንሑኒ። እዚ ኩነታት እዚ ንሓደ ኣማኻሪ ፍጹም ኣደንጻውን ሳሕቲ ዘጋጥምን ተርእዮ እዩ። እሞ ድማ ዓዲሞም ንዘምጽኡኻ ስድራ ቤት ምምኻር ንቡር እዩ። ምስጢር ሕጉስ ሓዳሮም ክፈልጥ ተሃንጠኹ። እንተኾነ ግና ናብ ኣየርፖርት ከብጽሑኒ እውን ስለ ዘለዎም ናይ ግድን ክድቅሱ ክገድፎምን ኣነ እውን ክዕርፍን ነይሩኒ። ከይተታኸስኩን ድቃስ ከይደለኽዎን ናብ ዝተዳለወለይ መደቀሲ ክፍሊ ኣምራሕኩም። ኣብታ ክፍሊ ምስ ኣተኹ ቻርሊ በቲ ነዊሕ ዓለሊኡ ኣብ ኣእጋረይ ሰላምታ ብምልጋስ ልዋም ለይቲ ኢሉኒ ከም ሰብ ሰላሕ ኢሉ ወፀ። ብኡ ንብኡ ድማ ዓራተይ ሓዝኩ። ናይታ መዓልቲ ውዕሎይ ገምጊመ ክድቅስ ተዳለኹ። ጸሎተይ ገይረ ኮቦርታይ ተኸዲነ ቀም ከብለን ናይ ክፍለይ ማዕጾ ተደፊኡ ኣብ ልዕለይ ሓደ ገዚፍ ነገር ክወድቕን ሓደ ኾነ። ብዛዕባ ሓደገኛነት ዕንቅርቢት ፍሎሪዳ ሰሚዐ ብምንባረይ ነቲ ኣብ ዝባነይ ዝወደቐ እንስሳ ናይ ዘለና ሓይሊ ናብ መንደቕ ደርቤ ኣላተምክዎም። ናይ ህይወት ኣድሕን ውሳኔታት ግዜ ዝህቡ ኣይኮኑን። እቲ መንደቕ ናይቲ ገዛ ድምፂ ድሕሪ ምግባሩ ጴጥሮስን ሳባን ብህፁፅ ኣብ ክፍለይ ብምእታው ልቺ ወሊዖም ኣብ ልዕለይ ደው በሉ። በቲ መብራህቲ ተሓጊዘ ድማ እቲ ዝደርበኽዎ ሓደገኛ ፍጥረት ዘይኮነስ ቻርሊ ኮይኑ ኣብ መሬት ከም ምዉት ተራዕሪዑ ረኣኽዎ። ብውሽጠይ ድሮ ሕማቕ ተሰሚዑንን ብግብረይ ሓፊረን ነበርኩ። ጴጥሮስን ሳባን ብፍጹም ኣይርስዑንን እዮም። ኣነ እውን ከምኡ። ቻርሊ ኣብ ውሽጢ ውሑዳት ደቓይቕ ካብቲ ኣስቂጥዎ ዝጸንሐ መሬት ብድድ ኢሉ ብምትንሳእ ሰላሕ ኢሉ ወፀ። ኣነ ኸዓ ብመጠኑ ተረጋጋእኩ። ቻርሊ ሓቒፈ ክደራርዞን ምስኡ ክጻወትን ዝሓሰቦ ኣፍ ደገ ሞት ርእዩ ተመሊሱ ይኸውን። መስኪናይ። ድሕሪ ግዜ ከም ዘዕለሉኒ ቻርሊ ድሕሪ እታ ፍጻመ እቲኣ ተንከሲሉ ናብታ ክፍሊ ኣይተመልሰን። ኣብ ልዕሊ እቲ ዘፍቅርዎ ድሞም ድሕሪ ዘውረድክዎ ሓደጋ ከፋንውኒ እንከለዉ ይዛረቡኒ እዮም ኣይበልኩን። እንተኾነ ነገራት ከምቲ ዝተጸበኽዎ ኣይኮነን። ሰሚናር ገይረ ነተሳተፍቲ ምስ ተሰናበትኩ ጴጥሮስ ልዝብ ኢሉ፣ "ዶክተር፣ ቅድሚ ሕጂ ኣብ ብዙሕ ንሓዳር ዝምልከት ሰሚናራት ተሳቲፈ እየ። ከማኻ ገይሩ ንኣይን ንበዓልቲ ቤተይን ዝገለጸና ግን ረኺበ ኣይፈልጥን። እዚ እትብሎ ዘለኻ ቋንቋ ፍቕሪ ሓቂ እዩ። ዛንታና ንኽነግረካ ብልበይ ተሃንጠ እየ ዘለኹ" ምስ በለኒ ሻቕሎተይ በነነለይ። ቀዳማይ ማርሽ ኣእትዩ ነቲ ናይ 45 ደቂቕ ጉዕዞ ናብ ኣየርፖርት ተተሓሓዝናዮ። ጴጥሮስን ሳባን በብተራ ዛንትኦም ክነግሩኒ ጀመሩ። ኣብ ቀዳሞት ዓመታት ሓዳሮም ብዙሕ ዘይምስምማዕ ከም ዝገጠሞም ኣይሓብኡለይን። ኮይኑ ግን ድሕሪ 22 ዓመታት ናይ ሓዳር ግዜኦም ፈለጥቶምን ናይ ቀረባ ኣዕርኽቶምን ፍጹማት መጻምድቲ ምዃኖም ይሰማምዑ። ጴጥሮስን ሳባን ንባዕሎም ሓዳሮም ውሕስነቶም ምዃኑ ይኣምኑ። እዞም ኣብ ሓደ ኣከባቢ ዝዓበዩን ካብ ሓንቲ ናይ ካልኣይ ደረጃ ቤት ትምህርቲ ዝተመረቑን ሰብ ሓዳር ስድራ ቤቶም እውን ተመሳሳሊ ዛንታን ባህልን ኣለዎም። ብዙሕ ናይ ሓባር ረቋሒ ዘለዎም ሰባት እዮም። ዝበዝሐ ድሌታቶም ኣብ ህይወት እውን ተመሳሳሊ ብምዃኑ ገና ብንእሽቶኦም እዮም ሕጉሳት መጻምድቲ ክኾኑ ከም ዝኽእሉ ዝተሰማምዑ። ድሕሪ ናይ ካልኣይ ደረጃ ትምህርቶም ኣብ በበይኑ ኮሌጃት እኳ እንተተማህሩ ኣብ ወርሒ እንተወሓደ ሓንሳብ እናተራኸቡ ፍቕሮም ኣደልደሉ። ኣብ መዛዘሚ ናይ ቀዳማይ ዓመት ናይ ኮሌጅ ትምህርቶም ድማ ንሓድሕድ ከም ዝተፈጥሩ ተረዳድኡ። ቅድሚ ምምርዓዎም ግና ግድነት ናይ ኮሌጅ ትምህርቶም ክውድኡ ተሰማምዑ። ንግዜኦም ብዝግባእ ብኸምዚ ዝስዕብ የመሓድርዎ ነበሩ። ቀዳማይ ቀዳመ ሰንበት ጴጥሮስ ናብ ኮሌጃ ይመጽእ። ኣብ ዝቐጸለ ካልኣይ ቀዳመ ሰንበት ንሳ ናብኡ ትመጽእ። ሳልሳይ ብሓደ ናብ ስድራ ቤቶም ክበጽሑ ይኸዱ። እንተኾነ ዝበዝሐ ግዜኦም ብሓንሳብ የሕልፍዎም። ራብዓይ ቀዳመ ሰንበት ኣይራኸቡን፣ ነናይ ውልቆም ድሌታት የሳስዩ። ነዚ መስርሕ ግዜ ድማ ብዘይካ ኣብ ፍሉያት ኣጋጣሚታት ዕለተ ልደትን ካልኦትን ብዝግባእ ተተሓሓዝዎም። ድሕሪ ሰለስተ ሰሙን ናይ መመረቕትኦም ድማ ቃል ኪዳን ኣሰሩ። ጴጥሮስ ብስነ ሕብረተሰብ፣ ሳባ ድማ ብቢዝነስ እዮም ተመሪቖም። ድሕሪ ክልተ ወርሒ ጴጥሮስ ኣብ ፍሎሪዳ ስራሕ ስለ ዝረኸበ ካብ ቀረባ ኣዝማዶም 1000 ማይል ኣብ ዝመርሓቑ ቦታ ተቐመጡን ዘይድገም ሕጽኖት ኣሕለፉን። ናይ ሕጽኖት ግዜኦም ብጽቡቕ ኣሕለፍዎ። መንበሪ ገዛ ኣብ ምድላይ፣ ሓድሽ ስራሕ ኣብ ምእላሽ፣ ኮታ ኣብ ኩሉ ጉዕዞኦም ብስምምዕ ተጓዓዙ። እቲ እንኮ ዝዝክርዎ ዘይምስምማዕ ዝበልዕሉ ኣቑሑ ምሕጻብ ነበረ። እዚ ድማ ብምስምማዕ ከም ዝመስሎም ክሓጽቡ ተሰማሚዖም ዘይምስምምዖም የህድእዎም። ድሕሪ ናይ 6 ወርሒ ሓዳር ሳባ ጴጥሮስ ኣብ ልዕሊኣ ዝነበሮ ተገዳስነት ከጉድሎ ከም ዝጀመረ ተሰምዓ። እዚ ድማ ኣብ ህይወቶም ፈላሚ ናይ ሓዳር ኲናት ኮነ። ጴጥሮስ ኣብ ስራሕ ብዙሕ ግዜ ከሕልፍ፣ ገዛ ብዝኣተወ ድማ ምስ ኮምፒተሩ ፍግም እናበለ ንሳባ ግዜ ከይሃባ ናብ ድቃስ ይኣቱ። ክቱር ድኻም ድማ ግቡእ ሰዓታት ድቃስ ጠለብን ብግቡእ ክድቅስን ጀመረ። ሳባ ነዚ ኩነታት ምስ ተዓዘበት ንጴጥሮስ ግዜ ይህባ ከም ዘየሎ ብግልጺ ምስ ተዛረበቶ፣ ንሱ እውን ህድእ ኢሉ ግዜ ክኸልኣ ደልዩ ዘይኮነስ ኣብ ስርሑ ቅልጡፍ ዕቤት ከመዝግብን ልዕሊ ኩሎም መሳርሕቱ ጸብለል ንኽብልን ኢሉ ዝገብሮ ዘሎ መስዋእቲ ምዃኑ ኣረድኣ። ንሳባ ድማ ዘለዎ ናይ ስራሕ ጸቕጢ ትርድኣሉ ከም ዘየላ ነገራ። ንሳ ግን ነዚ ምኽንያታዊ ኮይኑ ኣይረኸበቶን። እንተኾነ ግና ክትቃወሞ ኣይደለየትን። ንኸምኡ ዝኸውን ግዜ እውን ክትህቦ ጀመረት። ሳባ ምስ ከምኣ ዝኣመሰላ ሰብ ሓዳር ጎረባብታ ጥቡቕ ዝምድና ክትገብር ግዜ ኣይወሰደትን። ጴጥሮስ ቀልጢፉ ገዛ ከም ዘይኣቱ ኣብ ዝፈለጠትሉ እዋን፣ ድሕሪ ስራሕ ኣብ ክንዲ ትኽ ኢላ ገዛ ትኣቱ ኣስቤዛ ክትዕድግ ብምባል ምልጋስ ተለማመደቶም። ጴጥሮስ ድማ ንሳ ኣብ ዘየላትሉ ቀዲምዋ ገዛ ክኣቱ ጀመረ። እዚ ነገር እዚ ክወሓጠሉ ስለ ዘይከኣለ ንቆይቋ መንገዲ ተኸፍተ። ኣብቲ ገዛ ሓላፍነት ከም ዘይብላን ዘይትሓስብን ገይሩ ክገልጻ ድማ ጀመረ። ሳባ ብኣገላልጽኡ ተቖጢዓ፣ "ሓባል ብልያ ከይትቕድመኪ። መን እዩ ዘይሓላፍነታዊ? ካብ ስራሕ ንገዛ ኣብ ትኣትወሉ እዋን ወላ እውን ብቴሌፎን ገዛ ከም ዝኣትኻ ክትሕብረኒ ትኽእልን? መዓስ ትመጽእን ትኣቱን ኣብ ዘይትፈልጠሉ ኩነት ከመይ ገይረ ኣነ ንዓኻ ክጽበ ኢለ ኣብ ገዛ ኮፍ ክብል? ኣነ እንታይ ድየ ስእሊ ድየ? ወላስ ናይ ገዛ ፎርማ? ገዛ ኣብ ዘለኻሉ እዋን እንተኾነ ሃምኻን ቀልብኻን ምስታ ገልጣም ኮምፒተርካ እዩ። ኮምፒተር ኣላትካ እንዶ? ሰበይቲ ፈጺማ ኣይተድልየካን እያ።" ነብሪ ተቐየረት። ብውህሉል ሕርቃና መተንፈሲ ከም ዝረኸበትሉ ብነድሪ ገዓረት። ጴጥሮስ ካብ ዓቕሙ ንላዕሊ ዓው ብምባልን ምውጫጭን፣ "ስምዕቲ፣ ስምዒ! ሳባ ብርግጽ ሰበይተይ እያ ተድልየኒ ዘላ። ንስኺ ግን ነዚ ክትርድእዮ ኣይከኣልክን። ንሱ እንዲ ዘዛርበና ዘሎ፣ ብርግጽ ሰበይቲ ተድልየኒ ኣላ።" ሳባ ንመልሱ ክትጻወሮ ኣይከኣለትን። "እሞ ሃየ ኮምፒተር ሰበይቲ እንተኾይናትካ ደኣ እንሀለትልካ። ወይ ንዓ ከተማ ኺድ እሞ ሰበይቲ ድለ።" ተገንጪራ ትምልስ። ብፍጹም ክትርድኦ ኣይከኣለትን። ንሱ እውን ክርድኣ ኣይከኣለን። ኩሉ ነገራት ተሓዋዊስዋ ተበሳጨወት። ኣብ ሓዳራ ንዘጋጠማ ጸገማት መልሲ ንምርካብ ናብ ኣብያተ ንባብ ብምኻድ ብዙሓት መጻሕፍቲ ከተንብብ ፈተነት። መልሲ ዝኾና ሓሳባት ክትረክብ ግና ኣይከኣለትን። ጴጥሮስ ኣብ ገዛ ምስ ኮምፒተር ኮፍ ኣብ ዝብለሉ እዋን ሳባ መጽሓፍ ኣልዒላ ተንብብ። ፈጺማ ገዲፋቶ ደቂሳ ኣይትፈልጥን። ብፍቕሪ ተስፋ ክትቆርጽ ኣይመረጸትን። ቀጻሊ ብዘይ ዕረፍቲ ክሳዕ ፍርቂ ለይቲ ብምንባብ ትጽበዮ ነበረት። ስርሑ ወዲኡ ናብ ዓራት ኣብ ዝሓልፈሉ ከተንብብ ኣብ ዝጸንሐትሉ እዋን መሕረቕቲ ጭርቃናት ይድርብየላ። "ኣብ ኮሌጅ እንከለኺ ከምዚ ኣንቢብኪ ነይርኪ እንተትኾኒ ኩሉ ነጥብኺ A ምኾነ ነይሩ" ብምባል መዓንጣ ከብዳ ክሳዕ ትቑረጽ የባጭወላ። ጓሂኣ ንውሽጢ ቀቢራ፣ "ሕጂ ኣብ ሓዳር እምበር ኣብ ኮሌጅ የለኹን። ኣብዚ ሕጂ እዋን ኣብ ሓዳር ዋላ ብC እውን ሕጉስቲ ምኾንኩ" ኢላ ንሳ እውን ብዓቕማ ተኹታኹ መልስታት ክቀባበሉ ነዊሕ እዋን ሓሊፉ። ኣብ መወዳእታ ቀዳማይ ዓመት ናይ ሓዳር ግዜኦም ሳባ ብሓዳራ ተስፋ ቆሪጻ ነብሳ ደርበየት። ኣብ መወዳእታ ድማ ፍታሕ ዝበለቶ ሓሳባት ኣካፈለት። "ፔተር፣ ኣነ ናብ ናይ ሓዳር ኣማኻሪ ክኸይድ ደልየ ኣለኹ። ምሳይ ክትከይድ ፍቓደኛ ዲኻ?" በለቶም። ጴጥሮስ ግና ልቡ ኣብኡ ኣይነበረን። "ኣነ ናብ ዝኸዶ ናይ ሓዳር ኣማኻሪ የብለይን፣ ኣየድልየንን እዩ። ከምኡ ክገብር ድማ ግዜ የብለይን። ንኸምዚታት ዝኸውን ገንዘብ ከኣ ከውጽእ ኣይደልን እየ" ብምባል ውሳንኡ ኣፍለጠ። ሳባ ትቕብል ኣቢላ፣ "ስለዚ ኣነ በይነይ ክኸይድ እየ" ኢላ መለሰትሉ። ኣዒንታ ድሮ ናይ ሕርቃን ንብዓት ቆጺረን ነበራ። "ኦኬ፣ ክትከዲ ትኽእሊ ኢኺ። ኣብ ሓቂ እውን እቲ ናይ መርዓ ምኽርታት ንዓኺ እዩ ዘድልየኪ።" ከይተገደሰ መሊሱላ ናብ ጉዳያቱ ይኸይድ። ሳባ ብሕትውና ክበልዓ ክሳዕ ዝደሊ ተጸሚማ። መወዳእትኡ ግን ምስ ናይ ሓዳር ኣማኻሪ ቆጸራ ሓዘት። ድሕሪ ሰለስተ ርክባት ድማ እቲ ኣማኻሪ ንጴጥሮስ ደዊሉ ኣብ ሓዳሮም ዘለዎ ኣረኣእያ ከመይ ይመስል ክገልጸሉ ይኽእል ምዃኑን ዘይምዃኑን ብቴሌፎን ተወከሶም። ፍቓደኛ ስለ ዝነበረ መስርሕ ምኽሪ ተጀመረ። ድሕሪ ናይ 6 ወርሒ ርክባት ድማ ሓደስቲ ሰብ ሓዳር ኮኑ። ድሕሪ እዚ ኩሉ ዝሰማዕክዎ ዛንታ ከምዚ ክብል ሓተትክዎም። "ንሓዳርኩም ናብ ንቡር ክመልስ ንዝኽእል ምኽሪ ደኣ ከመይ ዝበለ ምኽሪ እዩ? እንታይ ተማሂርኩም? እንታይ ይመስለካ ዶክተር? ጴጥሮስ እዩ ክምስምስ እናበለ። ናይ ክልቴና ቋንቋ ፍቕሪ ክንዛረብ ተማሂርና። ብርግጽ እቲ መኻሪ ቋንቋ ፍቕሪ ዝብል ቃል ኣይተዛረበን። እንተኾነ ግዳ ኣብዚ ሰሚናር ከም ዝበልካዮ ኣብ ኣእምሮይ ሓድሽ ብርሃን ተወሊዑ። ሓንጎለይ ንድሕሪት ናብቲ ናይ ሓዳር ምኽርታት ንወስደሉ ዝነበርና እዋናት ብሓሳብ ተዓዚሩ። እቲ ንኣና ዘጋጥመና ድማ ብሓቂ እዚ ሎሚ ዝበልካዮ እዩ። ናይ ሓድሕድና ቋንቋ ፍቕሪ ክንዘራረብ ክኢልና። ቅልጥፍ ኢለ፣ እሞ ቋንቋ ፍቕርኻ ደኣ እንታይ እዩ ፔተር? ምስ በልክዎ ቅልጥፍ ኢሉ፣ ኣካላዊ ምትንኻፍ እዩ ክቡር ዶክተር። ሳባ ትቐብል ኣቢላ፣ ኣካላዊ ምትንኻፍ ብርግጽ ኣካላዊ ምትንኻፍ እዩ። ተሰማምዐት። ንኣኣ እውን ተመሳሳሊ ሕቶ ምስ ሓተትኳ፣ ህዋ፣ ናተይ ብሉጽ ግዜ እዩ። ኣብቲ መጀመርታ ሓዳርና ዝደልዮ ዝነበርኩ ንሱ እዩ። ፔተር ግን ግዜኡ ምስ ስርሑን እታ ዋሕስ ህይወትና ዝኾነት ኮምፒውተርን እዩ ነይሩ። ንኣይ ዝኸውን ግዜ ኣይነበሮን። ናይ ጴጥሮስ ቋንቋ ፍቕሪ ኣካላዊ ምትንኻፍ ምዃኑ ብኸመይ ፈሊጥኪ? ኣዝዩ ነዊሕ ግዜ እዩ ወሲድለይ ዶክተር። ቀስ ብቐስ እየ ፈሊጠዮ። መስርሕ ምዕዶ ምስ ጀመርና ክርድኣኒ ጀሚሩ። ኣብቲ መጀመርታ ወላ ፔተር ንባዕሉ ዘቕለበሉ ይመስለንን። ጴጥሮስ ትቐብል ኣቢሉ፣ ብርግጽ ሓቂ ኣላ፣ ኣየቕለብኩሉን ነይረ። ሳላ ቀልጢፋ ዝወሰነት እምበር መዋእለይ ከየላለኽዎም ነበርኩ። ክነግራ እየ ዘይከኣልኩ እምበር ኣካላዊ ምትንኻፍ ክውሕደኒ ምስ ጀመረ እየ ካብ ሓዳርና ከንሳሕብ ጀሚረ። ክሕቆፍ ከም ዝደሊ ነገርክዋን፣ ዋላ እኳ ብውሽጠይ ክተሓዝ እደሊ እንተነበርኩ ኣይገበርክዎን። ቅድሚ መርዓ ፍቑራት ኣብ ዝነበርናሉ እዋን እቲ ናይ ምስዓም፣ ምሕቋፍን ምትንኻፋትን ተግባራት ኣነ እየ ዝጅምሮ ነይረ። ንሳ ኸኣ ቅልጡፍ ዝኾነ ግብረ መልሲ ትህበሉ ነይራ። ሽዑ ሙሉእ ኣካላተይ ብሓጎስ ይምላእ ነይሩ። ብልቢ ከም ተፍቅረኒ ድማ ይስወጠኒ። ከናፍራን ኣጻብዕታን ዓለም የቐይራኒ ነይረን። ድሕሪ መርዓ ግና ኣነ ምትንኻፍ እጅምረላ እሞ ግብረ መልሲ ክረክብ ግን ኣይከኣልኩን። ምናልባት ምስ ሓድሽ ስርሓ ኣዝያ ትደክም ስለ ዘላ እየ ብምባል ነብሰይ እተሃዳድኣ ነይረ። ብዘይተረድኣኒ መንገዲ ነዚ ኩነታት ምስ ነብሰይ ከተኣሳስሮ ጀሚረ። ሰሓቢ ኮይነ ኣይረኸበትንን። በቃ ፍቕራ ወዲኣ እያ። ስለዚ ንኣካላዊ ምትንኻፍ ቀዳምነት ኣነ ክጅምሮ የብለይን። ምኽንያቱ ምንጻግ የጋጥመኒ ስለ ዘሎ ኢለ ክሓስብ ጀሚረ። ኣብ ግዜ ድቃስ ድማ ምስዓም ኮነ ኣካላዊ ምትንኻፍ ንጾታዊ ርክብ ንሳ ክትጅምሮ ክጽበያ ጀሚረ። ን6 ሰሙን ሙሉእ ድማ ክሳዕ ባዕላ ስጉምቲ ወሲዳ ትስዕመንን ትሓቕፈንን ንጾታዊ ርክብ ትዕድመንን ተጸሚመ። ነዚ ኩነታት ፈጺመ ክጻወሮ ኣይከኣልኩን። በቃ ኣየድልያን እየ። ፍቕራ ወዲኣ እያ። ደጊም ተደላይ፣ ተባሃጊ፣ ተፈቃሪ ሰብ ኣይኮንኩን ኢለ ምስ ኣብ ዓራት እንከለኹ ካብ ዝቕንዞ ኢለ ካብ ኩሉ ከንሳሕብ ተገዲደ። ሳባ ትቐብል ኣቢላ፣ ከምዚ ዝብሎ ዘሎ ይስምዖ ምንባሩ ፈጺመ ይርድኣኒ ነበረን። ከምቲ ቀዲምና ንሰዓዓሞን ንተሓቋቆፎን ዝነበርና ከምዚ የለና ብርግጽ ይርድኣኒ ነይሩ እዩ። እንተኾነ ግና ድሕሪ መርዓ ፈጺሙ ንፔተር የገድሶ ኢለ ሓሲበ ኣይፈልጥን። ኣነ ዝሓስቦ በቃ ብስርሑ ጸቕጢ በዚሕዎ ጥራይ እምበር ጸገሙ ኣነ ምንባረይ ኣይፈለጥኩን። ንኣካላዊ ምትንኻፍ ኣነ ስጉምቲ ክወስድ ይጽበየኒ ምንባሩ እንዶ ትበሃል ኣይነበረንን። ንባዕለይ ይጽበዮ ነይረ። ምኽንያቱ ኣዝዩ ንፉዕ ማዛዋይን ሓቋፍን እዩ። ብዘይ ቃል ዓለም ሓቂ እዩ። ንሰሙናት ፈጺመ ዘይተንክፈሉ ግዜ የሕልፍ ነይሩ እዩ። ፈጺሙ ኣብ ኣእምሮይ መጺለይ ኣይፈልጥን። መግቢ ከዳሉ፣ ገዛ ከጸራርን ከለዓዕልን፣ ክዳውንቱ ክሓጽብ፣ ካብ ቅድሚ ዓይኑ ከመይ ገይረ ክኽወል እየ ዝሓስብ ነይረ። ኣብ ስርሑ ዕንቅፋት ከይኮኖ፣ ንኡ ከሐጉሶ ዝኽእል ካልእ ነገር እንታይ ምዃኑ ብርግጽ እፈልጥ ኣይነበርኩን እምበር፣ ንምግባሩ ድልውቲ ነይረ። ንኡ ከሐጉስ እምበር ኣነ ክሕጎስ ኢለ ብዙሕ እሓስብ ኣይነበርኩን። ብልቢ እየ ዘፍቅሮ። ስለምንታይ ኣቓልቦኡ ከልኣኒ ከም ዘሎ እምበር፣ እንታይ ኣጉዲለሉ ክርድኣኒ ይኽእል ኣይነበረን። ኣካላዊ ምትንኻፍ ስለ ዝጸላእኩ ኣይኮንኩን። ንዓይ ግን ንሱ ገዳሲ ነበረን። ግዜ ክህበኒ ሃረር እብል ነይረ። ኣቓልቦኡ ናባይ ምግባሩን ብሉጽ ግዜ ምሳይ ምሕላፉን እዩ ንዓይ ስምዒት ዝህበንን ዝተፈቐርኩ ኮይኑ ዝስምዓንን። ስዒሙንን ሓቒፉንን ንዓይ ዋላ ሓንቲ ነበረን። ግዜን ኣቓልቦን ክህበኒ እንከሎ ግን ቆፎ ፍቕሪ ብፍቕሪ ይምላእ። ሱር ናይቲ ጸገም ክንፈልጥ ኣዝዩ ነዊሕ ግዜ ወሲድልና። ኣነጺርና ምስ ፈለጥናዮ ግን ፍቕራዊ ስምዒታትና ቀዳምነት ከይሃብና ኢና ንናይ ክልቴና ነገራት ናብ ንቡር ንምምላሶም ተጓይና ሓዳርና ካብ ምብታን ዘድሓንናዮ። ኣነ ቀዲመ ኣካላዊ ምትንኻፍ ንምግባር ተበግሶታት ክገብር ምስ ጀመርኩ፣ ኣብ ሓዳርና ዘጋጠመ ተኣምር እዚ ኢለ ክገልጾ ዝጽገም እዩ። ሰብኣዊ መንነቱ፣ ኣረኣእይኡ፣ መንፈሱ፣ ኮታ ኩሉ ነገሩ ብቕልጡፍ ተቐይሩ። ሓድሽ ሰብኣይ ረኺበ። ብዝገብሮም ኣካላዊ ምትንኻፋት ዓጊቡ ፍቕሪ ክስምዖ ምስ ጀመረ ኣብ ድሌታተይ ከተኩርን ኣቓልቦ ክህበንን ግዜ ወሰደሉን። በዚ ድማ ሓድሽ ዘይምኖ ሓዳር መስሪትና። በዓል ቤት ኣብ መተርኣስ ክበሃል ከምዚ እዩ። ኣብ ገዛ ክሳብ ሕጂ ዶ ኮምፒውተር ይጥቀም ኣሎ? ተወኪስያ ህልው ኩነታት ክፈልጥ ኢለ። እዋ ይጥቀም ኣሎ። ክጥቀም እንከሎ ግን ነታ ኮምፒውተር ከም ዘይተመርዓዋ ፈልጥ እየ። ብዙሕ ብሓንሳብ ንዓዮም ስራሓት ኣለውና። ኮምፒውተር ንበይኑ ክጥቀም ኣብ ዝድለየሉ እዋን ድማ ንበይኑ ክኸውን ሓድጎ። ሎሚ መዓልቲ ኣብቲ ሰሚናር ኣብ ዝመሰጠኒ ነገራት ይብል ጴጥሮስ። ኣብ መግለጺኻ ብዛዕባ ቋንቋ ፍቕሪ 20 ዓመት ንድሕሪት መሊሱኒ። እቲ ንስኻ ውሽጢ 20 ደቂቕ ዝበልካዮ ክርድኦ 6 ሰሙን ይወሲዱልና። ትቕብል ኣቢለ፣ እንታይ ይመስለካ ፔተር? ንነገራት ቀልጢፍካ ተረዲእካዮምን ኣይተረዲእካዮምን ኣይኮነን ትሕቶ። ማዕረ ክንደይ ጽቡቕ ጌርካ ተማሂርካዮምን ኣይተማሂርካዮምን እዩ። በቲ ኮይኑ በቲ ድማ ንስኻትኩም ጽቡቕ ጌርኩም ተማሂርኩም ኣለኹም። ጴጥሮስ ሓደ ካብቶም ውሕዳት ቀዳማይ ቋንቋ ፍቕሮም ኣካላዊ ምትንኻፍ ዝኾኑ ውልቀ ሰባት እዩ። እቲ ካብ በዓልቲ ቤቶም ክረኽብዎ ዝደልዩ ዝለዓለ መግለጺ ፍቕሪ ድማ እዩ። ኣጻብዕቲ በዓልቲ ቤቶም ኣብ ጸጉሪ ርእሶም፣ ኣጻብዕቶም፣ ክሳዶም፣ ኮታ ኣብ ኩሉ ክፋላት ኣካላቶም ኣብ ዝትንክፈሉ እዋናት ፍቕሪ ይስምዖም። ጾታዊ ርክብ ድማ ንጉስ ርእሲ ኩሎም ኣካላዊ ምትንኻፋት እዩ። መስመር ህይወት እዞም ውልቀ ሰባት እዚኣቶም ኣካላዊ ምትንኻፍ እዩ። ኣፍቃሪቶም ኣብ ዝሓቆፈቶም እዋን ኣምላኽ ብኣካል ወሪዱ ከም ዝሓቆፎም ከም ዝስምዖም ፈሊጥካ ምትንካፎም እዩ። ግዜ ዝበሃል የለን፣ ተቐላጢፍና መጻምትና ንሕቆፍ። ቋንቋ መጻምድትና ኣካላዊ ምትንኻፍ ምስ ዝኸውን፣ ሓደ፣ ካብ ስራሕ ንገዛ ወይ ናብ ዕድጊ ብሓንሳብ ምስ እትወፁ ናይ ግድን ብዕዳዊ መሓዝ ዘክሩ። ክልተ፣ ብሓንሳብ መግቢ ኣብ እትበልዕሉ ግዜ ብብርክኻ ይኹን ካልእ ኣካላትካ መጻምድትኻ ምትንካፍ ኣይትረስዕ። ሰለስተ፣ ንመጻምድትኻ ካብ ኮፍ ዝበለቶ ኣተሲእካ ማዕረ ክንደይ ከም ዘፍቅረኪ ትፈልጡ ዶ ብምባል ሓቒፍካን ሕቖኣ እናደረስካን ፍቕርኻ ግለጽ። ጥንቆ ዝኾነ ምትንኻፍ ብምክያድ ስምዒታታ ብምብርባር ናብ ካልእ ክትቅጽል ትኽእል ኢኻ። ኣርባዕተ፣ መጻምድትኻ ኮፍ ኢላ እንከላ ብድሕሪኣ መጺኻ ናይ መንኮብ ማሳጅ ግበር። ክሳብ መጻምድትኻ ከተቋርጽ እትነግረካ ንከባቢ 5 ደቂቕ ኣይተቋርጽ። ሓሙሽተ፣ ኣብ ጸሎት ኣብ ዘለናሉ እዋን ኢድ መጻምድትና ሒዝና ጸሎትና ነብጽሕ። ሽዱሽተ፣ ንጾታዊ ርክብ ድሌት ከም ዘለካ መጻምድትኻ ብእትርድኣካ መንገዲ ንገር። ነቲ መድረኻት ብኣካላዊ ምትንኻፍ ክሳብ ስምዒታት መጻምድትኻ ዝለዓል ተናኽፋ። እዚ ብኣፋ ክትነግረካ ኣይትጸበ። ረስኒ ኣካላታን እስትንፋሳን ባዕሉ ክሕብረካ እዩ። ሸውዓተ፣ ነብስኻ ክትሕጸብ ኣብ እትዳለወሉ እዋን ንመጻምድትኻ ምሳኻ ዝሕጸብ ሰብ ከም ዘድልየካ ምንጋር ኣይትረስዕ። ሸሞንተ፣ ኣብ መኪና ኣብ እትህልወሉ ግዜ ኣካላት መጻምድትኻ ከም ኣካላትካ ተናኸፍ። ኣብ መኪና በይንኹም ምህላውኩም ግን ዘክር። ትሽዓተ፣ ኣብ ገዛኹም ኣጋይሽ ምስ ዝህልውኹም መጻምድትኻ ምሕቋፍ ከኣል። ዘይተጋነነ ኣካላዊ ምትንኻፍ ኣዘውትር። ልዕሊ ማንም ግዜ መጻምድትኻ ፍቕሪ ክስምዓ እዩ። ወላ እውን ሰባት ኣብ ዘለውሉ ግዜ ንዓኺ እየ ዝርኢ ማለት እዩ። 10፣ መጻምድትኻ ንገዛ ኣብ እትመጸሉ ግዜ ካብቲ ንቡር ኩሉ ግዜ እትቕበላ ቦታ ንቕድሚት ቅርብ ኢልካ ሓቒፍካ ተቐበላ። እለሻ ቋንቋ ፍቕሪ። ድልያ ቀዳማይ ቋንቋ ፍቕሪ መጻምድትኻ ኣዝዩ ወሳኒ ረቋሒ እዩ። ምኽንያቱ ናይ ፍቕሪ ቆፎ ክትመልኣሉ እትኽእል እንኮ መንገዲ ንሱ ስለ ዝኾነ። ቆፎ ፍቕራ ክትመልእ ግድን ብቋንቋ ፍቕራ ክትዛረብ ኣለካ። እዚ ክኸውን ግን ቅድም ቀዳድም ንስኻ ቋንቋ ፍቕርኻ ክትፈልጥ ይግባኣካ። ሓሙሽተ ቋንቋታት ፍቕሪ ከም ዘለዉ ድሮ ፈሊጥካ ኣለኻ። ሓደ፣ ቃለ ምስክርነት። ክልተ፣ ብሉጽ ግዜ። 3 ምቕባል ህያባት፣ 4 ግብረ ሃዋርያን፣ 5 ኣካላዊ ምትንኻፍ። ገለ ሰባት ናታቶም ናይ መጻምድቶምን ቋንቋ ፍቕሪ ብቕልጡፍ ይረኽብዎ። ገለ ኸኣ መዋእሎም ኣብ ምድላይ ይነብሩ። ምናልባት ከም ዘለውን ኣይፈልጡን። ከም ቦብ ቅልጡፋት ከኣ ኣይሰኣኑን ይኾኑ። ቦብ ነባሪ ኦሃዮ እዩ። ሓሙሽተ ቋንቋታት ፍቕሪ ከም ዘለዉ ምስ ሰምዐ ናባይ ቅርብ ኢሉ፣ "ካብዞም ክትብሎም ዝጸናሕካ ሓሙሽተ ቋንቋታት ፍቕሪ እንድዒ ኸኣ እምበር እቶም ክልተ ንዓይ ሓደ እዮም።" ኣየኖት ክልተ? ኣካላዊ ምትንኻፍን ቃለ ምስክርነትን። ኣሃ፣ ኣካላዊ ምትንኻፍ ክትብል እንከለኻ ከመይ ማለትካ እዩ? ኣካላዊ ምትንኻፍ ዳ ጾታዊ ርክብ እምበር። ከይተሰከፈ መለሰለይ። ክፍትሾ ኢለ ሕቶታት ቀጺለሉ። በዓልቲ ቤትካ ጸጉርኻ በጻብዕታ ክትድህስስ እንከላ ጽቡቕ ግብረ መልሲ ኣብ እትህበካ ግዜ ክትሓቑፈካን ክትስዕመካን እንከላ ጽቡቕ ይስምዓካ ዶ? ህዋ! ይህናይ ዳ። እዚኣቶም ኩሎም ደስ ይብሉ። ብፍላይ ከኣ ስጋዊ ርክብ ከም ተፍቅረኒ የረጋግጸለይ እዩ። መለሰለይ ቦብ። ናይ ኣካላዊ ምትንኻፍ ጉዳይ ወንዚፈ ናብ ቃለ ምስክርነት ብምስጋር ሕቶታት ኣስዓብክሉ። ቃለ ምስክርነት ኣገደስቲ እዮም ክትብል እንከለኻስ ኣየኖት ቃላት እዮም ዝያዳ ደስ ዝብሉኻ? ዳርጋ ኩሎም ደስ ይብሉኒ እዮም። ብፍላይ እኳ እወታውያን እንተ ደኣ ኮይኖም። ማዕረ ክንደይ ጽቡቕ ትርኢት ከም ዘሎኒ ኣብ እትነግረኒ ግዜ በሊሕን መስተውዓልን ምዃነይ፣ ንሓዳርና ክብል ብዘይተጎላባነት ከም ዝሰርሕ ክትነግረኒ እንከላ፣ ኣብ ስራሕ ገዛ ኣተኲረ ክሰርሕ እንከለኹ እወታውያን ርእይቶታት እንተሂባትኒ፣ ንኣብነት ምስ ደቅና ግዜ ክህልወኒ እንከሎ ከም እተፍቅረኒ እንተገሊጻትለይ፣ ንኣይ ልዕሊ ኩሉ ነገር እዩ። ስማዕ እንዶ ቦብ፣ ብንእሽቶኻ እንከለኻ እዚ እወታዊ ርእይቶታት ኣብ ስድራኻ ትረኽቦ ነይርካ ዶ? ጌና ምሕታተይ ቀጻሊ እዩ ዘሎ። ቀጻሊ እኮ ኣይኮነን፣ ዝበዝሐ ካብ ስድራይ ዝረኽቦ ዝነበርኩ ከምዚ ግበር ዝብሉ ትእዛዛት እዮም። ኣብ ህይወተይ ድሒረ እየ ኣድናቖት ክሰምዕ ጀሚረ። ንሱ ድማ ካብ በዓልቲ ቤተይ እዩ። ሕጂ እውን ክቕጽል እየ ቦብ። ንበል በዓልቲ ቤትካ ኩሉ ጾታዊ ድሌታትካ ተማልኣልካ ኣላ። ብዘይ ምቁራጽ ግቡእ ዝኾነ ስጋዊ ርክብ ተካይዱ ኣለኹም። እንተኾነ ግን ኣሉታዊ ቃላት፣ ነቓፊ ዝኾኑ ርእይቶታት ምስ እትህበካን ኣትሒታ ምስ ትገልጸካን ገና ከም ተፍቅረካ መስተውዓልካ ዶ? ኣይመስለንን። ኣዝየ ምተጎዳእኩን ከም ጥልመት ኣብ ሓዳር ምሓሰብክዎን። ብእውነት ብዘይ ቀልዓለም ምተጨነቕኩ። ስማዕ እንዶ፣ ከም ዝመስለኒ ናትካ ቀዳማይ ቋንቋ ፍቕሪ ቃለ ምስክርነት እዩ። ስጋዊ ርክብ ንዓኻን ንበዓልቲ ቤትካን ኣዝዩ ኣገዳሲ ነገር እዩ፣ ንዝኾነ ካልእ ሰብ እውን። እንተኾነ ግና ናይ በዓልቲ ቤትካ ቃለ ምስክርነት ዝያዳ ንዓኻ ስምዒታዊ ዕግበት ይህበካ ኣሎ። ምናልባት በዓልቲ ቤትካ ኣብ ቅድሚ ካልኦት ሰባት እንተ ትዝንጥለካ፣ ምስኣ ስጋዊ ርክብ ክትፍጽም ኣይምኽኣልካን ነይርካ። ምኽንያቱ እዛ ሰብ እዚኣ ምንጪ ስቓይ ትኸውን ስለ ዘላ። ቦብ እምበኣር ከምቲ ኩላትና ሰብኡት እንገብሮ ጌጋ እዩ ፈጺሙ። ዝበዝሑ ሰብኡት ስጋዊ ርክብ ንሳቶም ስለ ዝደልይዎ ቀዳማይ ቋንቋ ፍቕሮም ኣካላዊ ምትንኻፍ ይመስሎም። ንወዲ ተባዕታይ ጾታዊ ርክብ ኣካላዊ እዩ። ድሌታት ጾታዊ ርክብ ደቂ ተባዕትዮ ብምብህሃል ስፐርም ስለ ዝደፋፋእ። ስፐርም ንደገ ናይ ምውጻእ ደፋእታዊ ስምዒት ይፈጥር። ስለዚ ናይ ደቂ ተባዕትዮ ባህጊ ስጋዊ ርክብ ኣካላዊ ድርኺት ኣለዎ። ኣብ ጓል ኣንስተይቲ ናይ ስጋዊ ርክብ ባህጊ ስምዒታዊ ድፍኢት እምበር ኣካላዊ ድፍኢት ኣይኮነን። ስጋዊ ርክብ ንኽትፍጽም ዋላ ሓንቲ ኣካላዊ ደፋእታዊ ሓይሊ የብላን። እንታይ ደኣ ስምዒታዊ እምበር። ባህግታታ ዘበለ ኣብ ስምዒት ዝተመርኮሰ እዩ። እንተ ደኣ ካብ ኣፍቃሪኣ ወይ በዓል ቤታ ፍቕሪ ተሰሚዕዋ፣ ኣድናቖት እንተረኺባን ተመስጊናን፣ ባህጊ ኣካላዊ ምትንኻፍ ንጾታዊ ርክብ ክስምዓ ይጅምር። እንተዘይኮይኑ ብዘይ ስምዒታዊ ምልዕዓላትን ፍቕርን ባህጊ ጾታዊ ርክብ ክስምዓ ኣይክእልን። በዚ መሰረት እምበኣር ወዲ ተባዕታይ ኣካላዊ ድፍኢት ጾታዊ ስምዒት ቀጻሊ ስለ ዝስምዖ ቀዳማይ ቋንቋ ፍቕሩ ኣካላዊ ምትንኻፍ ይመስሎም። ኣብ ካልእ እዋናት ኣካላዊ ምትንኻፋት ከተስተማቕሮም እንተዘይክኢሉ ኣብታ ህሞት ኣካላዊ ምትንኻፍ ቋንቋ ፍቕሩ ኣይትኸውንን። ጾታዊ ድሌት እምበኣር ካብ ስምዒታዊ ባህጊ ዝተፈለየ ምዃኑ ምግንዛብ ኣገዳሲ እዩ። ጾታዊ ርክብ ኣገዳሲ ኣይኮነን ማለት ኣይኮነን፣ ኣዝዩ ኣገዳሲ እምበር። ግዳ ንሱ በይኑ ንስምዒታዊ ባህግታት ወዲ ተባዕታይ ክምልስን ፍቕሪ ከም ዝስምዖ ክገብርን ኣይክእልን እዩ። በዓልቲ ቤት ቀዳማይ ቋንቋ ፍቕሪ በዓል ቤታ ክትዛረብ እንተ ደኣ ክኢላ ስምዒታዊ ቆፎ ፍቕሩ ክትመልእ ትኽእል። ንሱ እውን ብቋንቋ ፍቕሪ በዓልቲ ቤቱ ክዛረብ እንተኽኢሉ ስምዒታዊ ቆፎ ፍቕራ ትመልእን ሕጉስ ሓዳር ይመርሑን። ዝበዝሑ ኣብ ሓዳር ኣብ ጾታዊ ርክብ ዝፍጠሩ ጸገማት ኣብ ቴክኒካዊ መስርሕ ስጋዊ ርክብ ዘይኮኑስ ኣብ ስምዒታዊ ወገኑ እዮም ዘጋጥሙ። ድሕሪ ብዙሕ ምዝርራብ ምስ ቦብ ባዕሉ ከምዚ ይብል፣ "ግርም ኣለኻ ዶክተር፣ ቋንቋ ፍቕረይ ቃለ ምስክርነት እዩ። በዓልቲ ቤተይ ሕማቕ ቃላት ክትዛረበኒ፣ ከተስተናዕቐኒ፣ ዘረባታት ክትውርውረለይ እንከላ ጾታዊ ስምዒታተይ ካብኣ ይርሕቕን ኣብ ኣእምሮይ ካልእ ጓል እቐርጽን። በንጻሩ ኣነ ማዕረ ክንደይ ጽቡቕ ምዃነይን ኩሉ ስራሓተይ ክትንእደለይ እንከላ ግን ተፈጥሮኣዊ ጾታዊ ስምዒተይ ይነቅሕን ይበራበርን። ምስኣ ጾታዊ ርክብ ፈጽም ኣይመጻንን እዩ።" ኣብ ዝገበርናዮ ዝርርብ ቦብ ብትኽክል ቀዳማይ ቋንቋ ፍቕሩ ኣሊሹ ክርከብ ክኢሉ እዩ። ንስኻ ኸ ቋንቋ ፍቕርኻ እንታይ እዩ? ብመጻምድትኻ ከም ዝተፈቐርካ ኮይኑ ዝስምዓካ ብኸመይን መዓስን እዩ? ካብ ኩሉ ነገራት ኣብሊጽካ እትደልዮ ነገር እንታይ ኣሎ? መልሲ ናይዞም ሕቶታት ቀልጢፉ ናብ ኣእምሮና ክመጽእ እንተዘይክኢሉ፣ እስኪ ካብቶም እንበሃሎም ኣሉታዊ ቋንቋታት ፍቕሪ ኣድሂብና ንስራሕን ንሕሰብን። ንኣብነት፣ መጻምድትና ክገብሮ ዘይከኣለ ዘሕርቐና፣ መጻምድትና ብዝበሎ ሕማቕ ከም ዝስምዓና ዝገብር ነገራት ንዘከር። እንታይ ምስ ተባሃሃልና ኢና ዝያዳ ንነድድን ንሓርቕን ንሕሰብ? እስከ ንኣብነት፣ እቲ ዝበርትዐ ቁጥዐኻ ፈራዲ ዝኾነ ቃላት ኣፍቃሪትካ እንድሕር ዘሕርቐካ ኮይኑ፣ ምናልባት ቋንቋ ፍቕርኻ ቃለ ምስክርነት ክኸውን ልዑል ተኽእሎ ኣለዎ። ምኽንያቱ ቋንቋ ፍቕርኻ በዓልቲ ቤትካ ብኣሉታ ትጥቀመሉ ኣላ። ኣንጻር ናትካ ድሌታትን ስምዒትን ትጥቀመሉ ኣላ ማለት እዩ። ኣብ ከምዚ ኣጋጣሚ እቲ ኩነታት ዝያዳ ካብ ሰብ ናብ ሰብ ንኣኻ ይሃስየካን ሕማቕ ይስምዓካን። ምኽንያቱ ኣብ ዘይግቡእ መዓልኡ ይውዕል ስለ ዘሎ። ኣብ ከምዚ ኩነታት መጻምድትኻ ምሳኻ ምዝራብ ጥራይ ኣይኮነትን ኣቋሪጻ ዘላ። እንታይ ደኣ ንቋንቋኻ ከም ካራ ተጠቒማ ልብኻ ትሕርር ኣላ ማለት እዩ። ሜሪ ካብ ኦንታርዮ ዝበለትኒ እዝክር። ዶክተር ቻፕማን፣ ንዓይ እንታይ ይሃስየኒ መስለካ? ሮቤል ኣብ ገዛ ንኽሕግዘኒ ኢሉ ፈጺሙ ኢዱ ወስ ዘይብል ምዃኑ። ኣነ ኩሉ ስራሕ ገዛ እናሰራሕኩ ንሱ ተኸዲሙ ቴሌቪዥን ይርኢ። ኣነ ስራሕ ገዛ እቐያይር፣ ንሱ ቻነል። ናይ ብሓቂ ዘፍቅረኒ እንተኾይኑ ከመይ ገይሩ እዚ ይገብር ኢለ ይጭነቕ። በዚ ሜሪ ዝገበረቶ ኣብ ልዕሊ በዓል ቤታ ዘለዋ ቅሬታ ብቀሊሉ ቋንቋ ፍቕራ ንምርካብ ኣንፈት ይህበና። ግብረ ሃዋርያን። መጻምድትኻ ህያባት ስለ ዘይበርከተልካ ሕማቕ ዝስምዓካ እንተኾይኑ፣ ቋንቋ ፍቕርኻ ምቕባል ህያባት እዩ። እቲ ዝኸፍአ ዝስምዓኪ ቃንዛ በዓል ቤትኪ ምሳኺ ኮፍ ኢሉ ቡን ዘይሰቲ ብምዃኑ እንተኾይኑ፣ ቋንቋ ፍቕርኺ ብሉጽ ግዜ እዩ። ስለዚ ብቀሊሉ ቋንቋ ፍቕርናን ቋንቋ ፍቕሪ መጻምድትናን ከነለሊ ንኽእል ኢና። ካልእ ቀንዲ ቋንቋ ፍቕርኻ እትረኽበሉ መንገዲ ንዝሓለፈ ህይወት ሓዳርካ ምፍታሽን ከምዚ ኢልካ ብምሕታትን ይከኣል። ካብ መጻምድተይ ብቐሊሉ ዝደልዮ ወይ ዝሓቶ ነገር እንታይ እዩ? ኣብ ህይወት ፍቕራዊ ዝምድናና እንደልዮ ዘበለ ምስ ቋንቋ ፍቕርና ዝተኣሳሰር እዩ። እዞም ካብ መጻምድትኻ እትሓቶም ነገራት ምናልባት ብመጻምድትኻ ከም ምጭቕጫቕ ተወሲዶም ዘኽስሱኻ ክኾኑ ይኽእሉ እዮም። ንስኻ ግና ንዝጎደለ ቆፎ ፍቕርኻ ንምምላእ ሃረር እትብሎ ጠለብ ንምምላእ እትገብሮ ሕቶታት እምበር ንምጭቕጫቕ ዝዓለመ ድሌታት የብልካን። ኤልሳ ኣብ ማርቪሊ ኢንዲያና እትቕመጥ በዚ ኣቐዲመ ዝበልክዎ መንገዲ ቋንቋ ፍቕራ ክትእልሽ ዝፈተነትን ዝረኸበትን ወይዘሮ እያ። ኣብ ምዝዛም ናይ ሓደ ሰሚናር ቅድሚ 10 ዓመት ዝነበረ ህይወት ሓዳረይ ተመሊሰ ንነብሰይ ካብ ፔተር እንታይ እየ ዝደሊ ነይረ ኢለ ምስ ሓተትኩ፣ ቋንቋ ፍቕረይ ቀልጢፈ ከለሊ ክኢሉኒ እዩ። ቀጻሊ ምሳይ ግዜ ዘይምሕላፉ እየ ግዜ ክህልወኒ ዝሓቶ ነይረ። ሎሚ ኮይኑ ይዝከረኒ። ንኺድ ብሓንሳብ ንፋስ ንውሰድ። ኣብ ቀዳመ ሰንበት ካብ ከተማ ውፅእ ኢልና ንዛወር። ቴሌቪዥን ን1 ሰዓት ዝኸውን ኣጥፊእና፣ ኣነ ንስኻን ጥራይ በይንና ንዕልል። ደገ ወፂና ብሓንሳብ ኣብ ቤት መግቢ ንደረር እናበልኩ ቀጻሊ ክሓቶ ይዝክር። ነዞም ኩሎም ጠለባተይ ብሓደ እዝኑ ሰሚዑ በቲ ካልእ ከውፅኦም እንከሎ ድማ ዘግለለንን ዘየፍቅረንን ኮይኑ ይስምዓኒ ነይሩ። ነብሰይ እምብዛ ጸልኣ ነይረ። እቲ ዘገርም ፔተር ቀጻሊ ህያባት ሒዙለይ ይመጽእ ምንባሩ እዩ። ህያባት ግና ንዓይ ዋላ ሓንቲ ነበሩን። ንምንታይ ፈጺመ ግዲ እህቦም ኣይነበርኩን? ሎሚ ኮይነ ክሓስቦ እንከለኹ ቋንቋ ፍቕረይ ስለ ዘይኮነ ጥራይ እዩ። ኣብ ግዜ ሰሚናርካ ንኣይን ንፔተርን ብርሃን ኣእምሮና ተኸፊቱስ፣ ንዕረፍቲ ምስ ወፃና ፔተር ነቲ ቀጻሊ ዝምልሰለይ ዝነበረ ልቢ ዝሰብር መልስታት ከም ዝተጣዕሰ ነጊሩ ይቕሬታ ሓቲቱኒ። መጻኢ ዝተፈለየ ህይወት ከም ዝህልወና ተመባጺዑለይ። ካብታ ህሞት እቲኣ ጀሚሩ ድማ ካልኣይ እብረ ሰሚናር ኣብ ሕቑፉ ኣሕሊፈዮ። ካልእ ቋንቋ ፍቕርኻ ንምርካብ ክሕግዝ ዝኽእል ኣገባብ ከዓ ንመጻምድትኻ ፍቕርኻ ንምግላጽ እትጥቀመሉ መንገዲ እንታይ ምዃኑ ምርኣይ እዩ። እቲ ንመጻምድትኻ ከሐጉሳ ይኽእል ኢልካ እትገብሮ ነገር እቲ ንኣኻ ክወሃበካ እትደልዮ ነገር ምዃኑ ምዝካር ከገድሰካ እዩ። ሰብ እቲ ንዕኡ ዘሐጉሶ ነገር ንኻልእ ሰብ የሐጉሶ ኢሉ እዩ ዝሓስብ። ንመጻምድትኻ ቀጻሊ ክዳውንቲ ኣብ እተሓጽበሉ፣ ገዛ ኣብ ምጽርራይ፣ ክዳውንቲ ቆልዑ ኣብ ምሕጻብን ትምህርቲ ምርድኦምን ሓፈሻዊ ኣብ እትገብሮም ንጥፈታት እተሓጋገዛ እንተ ደኣ ኾንካ ቋንቋ ፍቕርኻ ግብረ ሃዋርያን ክኸውን ይኽእል እዩ። ቃለ ምስክርነት ቋንቋ ፍቕርኻ እንተ ደኣ ኮይኑ ነብስኻ ንመጻምድትኻ ቀጻሊ ንኽትንእዳ ንእትገብሮም ነገራት ከተድንቐላን እንተ ደኣ ረኺብካያ እዩ። ስለዚ እምበኣር ንመጻምድትኻ ፍቕርኻ እትገልጸሉ ኣገባብ ቋንቋ ፍቕርኻ ክኸውን ይኽእል እዩ። ክዝክሮ ዝግባኣካ ነገር ግን እዚ ቀንዲ ምልክት ንምልላይ ቋንቋ ፍቕሪ ዘይክኸውን ይኽእል እዩ። ንኣብነት ኣቦኻ ንኣዴኻ ከም መርኣያ መግለጺ ፍቕሪ ዝተፈላለየ ህያባት ይህባ እንተ ደኣ ነይሩ እሞ ንስኻ ንበዓልቲ ቤትካ ፍቕሪ ንምግላጽ ህያባት ተበርክተላ እንተ ደኣ ሃሊኻ ፍቕርኻ ዘይኮንካ ትገልጽ ዘለኻ ኣቦኻ ዝገብሮ ዝነበረ ኢኻ ትደግም ዘለኻ። ካብ ዘሎና ግዜ ቋንቋ ፍቕርና ንምልላይ ከነስተውዕሎ እንተኽኢልና ኣብ ሓዳርና ንፋስ ንኸይኣቱ ክንከላኸል ንኽእል ኢና። ኮፍ ኣብ ዝበልናሉ ኣጋጣሚ ቋንቋ ፍቕርና ክኾኑ ይኽእሉ እዮም ኢልና ዝሓሰብናዮም ነገራት ኣብ ወረቐት ከነስፍር ንፈትን። ካብዞም ኣብ ወረቐት ዘስፈርናዮም ዝርዝራት ንኣርባዕተ ካብኣቶም ብቐዳምነት ሰሪዕና ከነጽንዖም ንፈትን። እዞም ኣቐዲሞም ዝረኣናዮም እምበኣር ሰለስተ መንገድታት ቋንቋ ፍቕርና ንምልላይ ዝሕግዙ ኣገባባት ርኢና ኣለና። ብጽብብ ዝበለ መንገዲ ክንሪኦም እንከለና ድማ እዞም ዝስዕቡ እዮም። ሓደ፣ መጻምድትና ካብ ዝገብሮም ንኣና ኣጸቢቖም ዝጎድኡና ነገራት ኣየኖት እዮም? ወይ ድማ መጻምድትኻ ክትገብሮም ብዘይምኽኣሎም ንኣና ብኸቢድ ዝሃስዩና ነገራት ነለሊ። እዚ ብምግባር እቶም ኣንጻር እዞም መጻምድትና ዝትግበርዎም ዘለዉ ነገራት ቋንቋ ፍቕርና ክኾኑ ልዑል ተኽእሎ ኣለዎም። ክልተ፣ ብቐጻሊ ካብ መጻምድትና እንጠልቦ ዘይረኸብናዮ ነገር እንታይ እዩ? እዚ ቀጻሊ ብመጻምድትና ክትግበረልና እንሓቶ ዘለና ነገር ንኣና ጽቡቕ ስምዒት ዝህበናን ዝለዓለ መግለጺ ፍቕርን ከይኮነ ኣይተርፍን እዩ። ስለዚ እቲ ካብ መጻምድትና ክትግበረልና እንጽበዮ ዘለና ነገር ምስ ዝትግበር ኢልና እሞ ንሕሰብ፣ ልብና ብፍቕሪ ክመልእ እዩ። ሰለስተ፣ ንመጻምድትና ብኸመይ ኣገባብ ከም እተፍቅሮም ክንገልጸሎም ምጽናዕ ሓደ ካብ መሰረታዊ ቋንቋ ፍቕርና ንምርካብ ክሕግዙ ካብ ዝኽእሉ መንገድታት ሓደ እዩ። ኣገባብ ኣገላልጻ ፍቕርና ሓደ ምልክት ንኣና ክግበረልና ካብ እንደልዮም ነገራት እዩ። ናባና ክፍጸም ዘይንደልዮ ነገር ኣብ እንፈትዎ ወይ እነፍቅሮ ሰብ ክፍጸም ኣይንደልን ኢና። እቲ ኣባና ክህሉ እንደልዮ ጽቡቕ ነገር ኢና ንእነፍቅሮ ሰብ እንገብረሉ። በዞም ሰለስተ ኣገባባት እምበኣር ቋንቋ ፍቕርና ከነለሊ ከም እንኽእል ክሕብር እንከለኹ ደስ ይብለኒ። ምናልባት ክልተ ቋንቋታት ከም እንኽእል ኮይኑ ክስማዓና እንተጀሚሩ ጸገም ዘለዎ ኣይኮነን። ናይ ክልተ ቋንቋ ተዛረብቲ ኢና ማለት እዩ። መጻምድትና ድማ ካብ ክልቲኡ ሓዲኡ ብምምራጽ ምሳና ብፍቕሪ ክዘራረብ ኣየጸግሞን። ክልተ ቋንቋ ዝኽእል ሰብ ክልተ ሰብ ክኸውን ጸገም የብሉን። ቋንቋ ፍቕሮም ንምልላይ ክሽገሩ ዝኽእሉ ክልተ ዓይነት ሰባት ኣለዉ። ተስፋ እገብር ሓደ ካብኣቶም ከይትኸውን። እቲ ቀዳማይ ንንውሕ ዝበለ እዋን ስምዒታዊ ቆፎ ፍቕሩ ብፍቕሪ መሊኡ ዝጸንሐ ዓይነት ሰብ እዩ። መጻምድትኻ ብዝተፈላለየ ኣገባብ ፍቕራ ትገልጸልካ እሞ ኩላቶም ፍቕሪ ከም ዝስምዓካ ዝገብሩ ኣገባባት ይኾኑኻ። እንተኾነ ግና ንስኻ ኣየናይ ካብኣቶም ዝያዳ ባህታ ከም ዝህበካ ንምውሳን ትሽገር። በዚ ኣገባብ ቋንቋ ፍቕርኻ ንኸተለሊ ትሽገር። እቲ ካልኣይ ዓይነት ሰብ ድማ ንንውሕ ዝበለ እዋን ስምዒታዊ ቆፎ ፍቕሩ ጥርሓ ዝጸንሐ ሰብ እዩ። እንታይ ዓይነት ክንክን ኣብ ልዕሊኡ እንተተፈጺሙ እዩ ዝተፈቐረ ኮይኑ ከም ዝስምዖ ዝገብር ዘበለ ክርስዖ እንከሎ እዩ። ካብዞም ክልተ ሰባት እንተ ደኣ ኮይንካ እምበኣር ንድሕሪት ብምምላስ ኣብቲ መጀመርታ እዋን ናይ ፍቕሪ ግዜያት ካብ መጻምድትኻ እትረኽቦ ኣዝዩ ባህታ ዝፈጥረልካ ዝነበረ ነገር ምዝካር ከገድስ እዩ። ነዚ እዋን እዚ ብልክዕ ክዝክሮ እንተ ደኣ ክኢልካ ቀዳማይ ቋንቋ ፍቕርኻ እንታይ ምዃኑ ኣመት ክህብ ይኽእል እዩ። ኣንቲ ነዚ መደብ እዚ ትከታተሊ ዘለኺ ሓፍትና እውን ማዕዳና ንሱ እዩ። ከምዚኦም ዓይነት ሰባት እንተ ደኣ ኾንኩም ካልኣይ ኣገባብ እለሻ ቋንቋ ፍቕሪ ዝኸውን ይኽእል እዩ። ንስኺ ከምዚ ክትብል ሕተት እያ። "እቲ ኣነ ዝደልዮ መጻምድቲ ከመይ ዝበሰለ እዩ?" ኢልኪ ብስእሊ ኣእምሮ ክቕረጽ እዮም። "ኣብ ሓዳር ዝሰማማዓኒ በዓል ቤት ከመይ ዝበለ እዩ? ወይ እንታይ ከማልእ ኣለዎ?" ኢልክ ንነብስኻ ሕተቲ። ምናልባት ኣብቶም መልስታት ቋንቋ ፍቕርኺ ከተለሊ ክትክእሊ ኢኺ። ኩላትና እስከ ንፈትን። ምርጫ እዩ። ልብና ተሰይሩ፣ ሓሪቕና፣ ጣዕሳን ቃንዛን ሕሉፍ ውድቀትና ገና ብህይወት ምሳና እንከሎ ከመይ ኣቢልና ኢና ሓድሕድ ቋንቋ ክንረዳዳእ እንኽእል? መልሲ ናይዚ ሕቶ ከም ሰባት ኣብ መሰረታዊ ተፈጥሮ ሰብኣውነትና እዩ ዝምርኮስ። ንሕና ሰባት ናይ ምርጫ ሰባት ኢና። ብምርጫን ንምርጫን ኢና ተሰሪሕና። እዚ ማለት ኩላትና ሰባት ሕማቕ ምርጫ ወይ ውሳነ ክንውስን ንኽእል ኢና። በንጻሩ እውን ሃሰይቲ ዝኾኑ ክንምልሶም ዘይንኽእል ቋንቋ ንውርውር። መልሓስና እምበኣር ኣእምሮና ክጸሮ ዘይክእል ዘለፋታት ንስንዝርን ብዙሓት ልቢ ዝጎድኡ ነገራት ንገብርን ኢና። ንኣና እውን ከምኡ የጋጥመና እዩ። እቲ ካልእ ኩርናዕ ክንመርጽ ግን ንኽእል ነርና ኢና። ብእንገብሮም ጌጋ ውሳኔታት ኣዚና ተጣዓስቲ ፍጡራት ኢና። እቲ ዝገርም እቶም ኣብ ግዜ ሕርቃን ደስ እናበለና እንገብሮም ሕማቓት ውሳኔታት ግዜ ምስ ሓለፈ ብጣዕሳ ከም እንልሎ ይገብሩና። ድኹማት ምርጫታት ሕሉፍ ህይወትና ንመጻኢ ሒዝናዮም ንኸይድ ኢና ማለት ኣይኮነን። ዝበዝሕ እዋን ከምዚ ኢና ንብል፣ "ኣይ ኣይተሓዘለይ፣ ከም ዝጎዳእኩ ይርዳእኒ እዩ። ኣብ መጻኢ ግን ፈጺመ ብልዕሊ ከምዚ ዓይነት ነገራት ከም ዘይደግም ቃል ኣትወልኪ። ብርግጽ መጻኢ ካብዚ ዝተፈለየ ክገብሮ እየ። እመንኒ፣ ኩሉ ድሌታት ክኸማልእ ድልው እየ። ኩሉ ነገር ንዓኽ ብዝሰማማዕ መንገዲ ክገብሮ እየ። ከም ደስ ዝበለኪ ገይረ ከፍቅረኪ እየ።" ካብ ሕሉፍ ተመክሮ ብዙሓት ብኸምዚ ካብ ኣፍ ደገ መቓብር ፍትሕ ዝደሓኑ ሓዳራት እየ ዝፈልጥ። እቲ ሓደ መጻምድቲ ኣብ ልዕሊ ጽልእን ቅርሕንትን መጻምድቱ ፍቕርን ይቕሬታን ምስ ዝመርጽ ሓዳር ዳግመ ህይወት ክመልስ ይጅምር። ፍቕሪ ብምርጫ ዝንበር መስርሕ ህይወት እዩ። መዓልታዊ እናመረጽካ ኢኻ ሓዳር እትገብር። ኣብ ሓዳር ዘጋጥሙ ውረድ ደይብ ብምርጫ እምበር ብስምዒት ኣይንበሩን እዮም። ይቕሬታ ፈጺሙ ሕሉፍ ክድምስስ ኣይክእልን እዩ። መጻኢ ግን ዝተፈለየ ክገብር ይኽእል። ኣብ ሓዳርና ንዘጋጥሙና ግርጭትን ፍሕፍሕን ክፈትሕ፣ ብቋንቋ ፍቕሪ መጻምድትና እንተተላዚምና ሽግራትና ክፍትሑ ይኽእሉ። ቋንቋ መጻምድትና ክንዛረብ እንተ ደኣ መሪጽና ቅዱው ፍቕራዊ ህይወት ክንመርሕ ኣይንጽገምን። ንሕሉፍ ግርጭትናን ውድቀትናን ክንፍውስ እምበኣር ቋንቋ መጻምድትና ክንዛረብ ክንመርጽ ኣለና። በረኸት ምስ ሕዙን ገጹን ጉዱእ ውሽጡን እዩ ኣብ ቤት ጽሕፈተይ መጺኡኒ። ናብ ቤት ጽሕፈተይ ክመጽእ እንከሎ ብምርጭኡ ይነበረን ብናተይ ምርጫ እምበር። ቅድሚ ሰሙን ኣብዚ ኮፍ ኢለሉ ዘለኹ ኩርሲ ብርኽቲ በዓልቲ ቤቱ ንብዓታ ክትቆጻጸር ክሳብ እትስእን ሽግር ሓዳሮም ገሊጻትለይ ነይራ። በረኸት ደጊም ከም ዘየፍቅራ፣ ምስኣ ክነብር መደብ ከም ዘይብሉን ገዲፍዋ ክኸይድ ምዃኑን ከም ዝነገራን ክትጻወሮ ከም ዘይከኣለትን ምስ ውሕጅ ንብዓታ ገሊጻትለይ ነይራ። ኣዝያ ተሃስያን ተቖጢዓን ተስፋ ቆሪጻን ከኣ ነበረት። ንብዓታን ረስኒ ቁጥዐኣን ዝግ ምስ በለላ፣ ን2-3 ዓመት ሓዳርና ክድልድል ብማዕረ ሰሪሕና ንኣቱ ነርና። ከም ሰብ ሓዳር ብሓደ ክነሕልፎ ዝግባኣና ግዜ ነሕልፍ ኣይነበርናን። ኮይኑ ግን ንሓደ ዕላማ ንሰርሕ ስለ ዝነበርና ከምዚ ክብለኒ ፈጺመ ኣይተጸበኹን። በረኸት ፈቃርን ጻዕራምን ፈታዊ ደቆን እዩ። ካልእ ጠባይ ኣይፈልጠሉን እየ። ከመይ ኢሉ እዚ ክብለኒ ክኢሉ ግን ዘይፍታሕ ግድል ኮይኑኒ ኣሎ። ናይ 10 ዓመት ሓዳሮም እንታይ ከም ዝመስል ክትገልጸለይ እንከላ ጽን ኢለ ሰምዓ ነይረ። እቲ ዛንታ ቅድሚ ሕጂ ብዙሕ ግዜ ዝሰማዕክዎ ዛንታ እዩ። ዝበዝሑ ሰብ ሓዳር ሓደ ዓይነት ጸገም እዩ ዘለዎም። በበይኑ ቋንቋ ፍቕሪ ይዛረቡ። ናይ በረኸትን ብርኽትን እውን ተመሳሳሊ እዩ። ኣዝዩ ባህ ዘብል ናይ ፍቕሪ እዋን ኣሕሊፎም። ኣብ ጠርዚ ፍቕራዊ ዕውለት ምስ በጽሑ ክምርዓዉ ወሲኖም ተመሪዖም። ምስ ግዜ ካብቲ ፍቕራዊ ዕውለት ወፂኦም ሓቀኛ ክውንነት ዓለምን ሓዳርን ክገጥሙ ጀሚሮም። በቲ ልክዕ ቋንቋ ፍቕሮም ክዘራረቡ ግና ኣይከኣሉን። ብርኽቲ በቲ ዝተፈላለዩ ብሓባር ዘሰላስልዎ ዝነበሩ ንጥፈታት ዕግብትን ፍቕሪ ዝስምዓን ሰብ ነይራ። በረኸት ግን ምስ ግዜ ስምዒታዊ ቆፎ ፍቕሩ እናጎደለን ኣብ መወዳእታ ጥራያ ምስ ተረፈት ሃንደበት ከም ዘየፍቅራ ምስ ነገራ ዘይተጸበየቶ ረኺባ። ኩሉ ዝዕብዕብ ነገራት መወዳእትኡ ምትኳሱ ኣይተርፎን እዩ። እዚ ኩሉ ነገራት ምስ ፈለጥኩ እየ ንበረኸት ከዘራርቦ ንኽእል እንተኾይነ ሓቲተያ። ፈቓደኛ ብምዃና ድማ ብናይ ቴሌፎን ቆጸራ ንበረኸት ሎሚ ኣብ ቤት ጽሕፈተይ ዘምጻእክዎ። ምኽንያቱ ንብርኽቲ ክሕግዛ እንተ ደኣ ኮይነ በረኸት ብዛዕባ እቲ ሓገዝ እንታይ ይሓስብ ክፈልጥ ነይሩኒ። በረኸት ክሪኦ እንከለኹ ምስ ብርኽቲ ዘመሳሰል ዋላ ሓንቲ ነገር ኣይነበሮን። እዚ ማለት ብርኽቲ በቲ ጉዳይ ኣዝያ ተተንኪፋ፣ ንብዓታ እውን ክትቆጻጸር ትኽእል ኣይነበረትን። በረኸት ግን በንጻሩ ሓቦኛን ጸዋርን ነበረ። ኣብ ውሽጡ ሕጉስ ዘይምንባሩ ግሁድ እኳ እንተኾነ ንኹሉ ነገር ውሒጥዎ ነይሩ። እቲ ጉዳይ ምስኡ ነዊሕ ገይሩ። ንብዓቱ ንውሽጢ ይኩዖ ምንባሩ ግን ኣይተኸወለን። ንሱ ብጊድኡ ዛንትኡ ብኸምዚ ጀመረለይ። ደጊም ኣብ ልዕሊኣ ዝኾነ ስምዒት ፍቕሪ የብለይን። ካብ ዘየፍቅራ ነዊሕ ዓመታት ገይረ እየ። በቃ ዝነበረኒ ፍቕሪ መይቱ እዩ። ፈጺመ ክጎድኣ ኸ ኣይደልን እየ። ዝኾነ ቅርበት ግን የብልናን። ዝምድናና ካብ ዝብተኽ ነዊሕ ገይረ እዩ። እንታይ ከም ዘጋጠመ ክፈልጥ ኣይክእልን። ግን ምስኣ ምህላው ዝኾነ ስምዒት ክበኒ ይከኣለን። በንጻሩ ክኸውን ጽቡቕ ነይሩ። ከምዚ ዝብለካ ግን ሎሚ ንዓ ዝኸውን ስምዒት የብለይን። ኣብ ሓደ ገዛ እንቕመጥ ጓኖት ኢና። በረኸት ዝሓስቦን ዝስምዖን ዘሎ ነገራት ብኣሽሓት ዝቑጸሩ ሰብኡት ዝብልዎን ዝሓስብዎን እዩ። ንሱ ግን ደጊም ምስኣ ፍቕሪ ዘሎኒ ይመስለንን ዝብል እዩ። እዚ ድማ ንሰብኡት ምስ ካልእ ሰበይቲ ዝምድና ንምምስራት ዝፈጥርዎን ዝስምዖምን ሓሳባዊ ስምዒት እዩ። ፍቕሪ ምስ ካልእ ሰበይቲ ንምርካብ ድማ ይደፋፍኦም። እዚ ዋላ ንደቂ ኣንስትዮ እውን ዝስምዐን ስምዒት እዩ። ነቲ ካብ መጻምድቶም ክንረኽቦ ኣይከኣልናን ዝብልዎ ነገር ካብ ካልእ ዝረኽብዎ ይመስሎም። ክሳዕ ኣብቲ ስምዒት እቲ ዝመጹ ድማ ናብ ጌጋ መንገዲ ይኸዱ። ውሽምነት ብክልቲኡ ወገን እምበኣር ብኸምዚ ስምዒት እዩ ዝጅምር። ፈጺሙ ግን ዝቕጽል ስምዒት ኣይኮነን። ኣነ ንባዕለይ ኣብዚ በረኸት ዘለዎ ስምዒት ስለ ዝነበርኩ ብልበይ ምስኡ ተደናጊጸ። ብዙሓት ሰብኡትን ኣንስትን ኣብዚ ኩነት እዚ ይኣትዉ እዮም። ስምዒታዊ ባዶነት የጋጥሞም። እቲ ቁኑዕ ኢሎም ዝኣምንሉ ክገብሩ ይደልዩ። ንመጻምድቶም ከይሃስዩ ድማ ይቕርቀሩ። ብስምዒታዊ ኩነታቶም ተደፋፊኦም ግና ፍቕሪ ንምድላይ ካብ ሓዳሮም ይወጹ። እዚ ማለት ነቲ ዝጎደሎም ፍቕሪ ካብ ሓዳሮም ወጻኢ ይደልይዎም። ንነገራት ኣብ ዘይቦትኦም ደሊኻ ክትረኽቦም ኣይትኽእልን ኢኻ። ንሓጺር ግዜ ግና ዝረኸብካዮም ኮይኑ ይስምዓካ እዩ። ኣብ ናተይ ናይ ሓዳር ተመክሮ ኣብቲ ቀዳማይ ደረጃ እዞም ስምዒታት እንከለኹ ቀልጢፈ ኣብ መንጎ ስምዒታዊ ፍቕራዊ ተመክሮን ስምዒታዊ ድሌታትን ዘሎ ፍልልይ ክግንዘብ ክኢለ። ዝበዝሐ ካብ ክፋል ሕብረተሰብና ነዚ ፍልልይ እዚ ክርድኦ ኣይከኣለን ዘሎ። ብቅልል ዝበለ ኣገባብ ሕብረተሰብና ነዚ ክገልጾ እንከሎ ብፈቲኻኒ ፈተኹኻ ዝትከል ሓዳር ዕምሪ የብሉን ይብልዎም። ኣብ ናይ ፍቕሪ ስምዒታዊ ዕውለት እንከለኻ ዝግበር ዘበለ ኩሉ መወዳእትኡ ካብ ዕውለት ምስ ወጻእካ ክትሪኦ እንከለኻ ዝተፈለየ እዩ። ዓለም በቲ ንስኻ እትፈልጦ መንገዲ ጥራይ ክትጓዓዛ ኣይትኽእልን ኢኻ። ፍቕራዊ ዕውለት ደረጃ ባህሪ እዩ፣ ወይ ድማ ተፈጥሮኣዊ ከነወግዶ ዘይንኽእል ክስተት እዩ። ካብኡ ቀልጢፍካ ምውጻእ እንተተኻኢሉ ዝበለጸ እዩ። ነዚ ብምንታይ ክንርድኦ ንኽእል? ሓሪቕካ እንከለኻ ኣይትወስን፣ ተሓጒስካ እንከለኻ ኣይትመባጻዕ ከም ንምባል እዩ። እዚ ማለት ንነገራት ካብኣቶም ወጺእካ ክትርኢ ክትክእል እንተ ደኣ ኾንካ ናይ ግድን ካብኣቶም ክትወጽእ ኣለካ። እዚ ክብል እንከለኹ ግን ኣቐዲሙ ዝተወጠነ ማለት ዘይኮነስ ኣብ መንጎ ወድን ጓልን ክፍጠር ኣብ ዝኽእል ዝምድና ዝኽሰት ኩነት እዩ። እዚ ኩነታት ክሰዓብን ክተባባዕን ይኽእል እዩ። ብኣንጻሩ ድማ ክቋረጽን ዘይክተባባዕን ይኽእል እዩ። እዚ ዓይነት ስምዒት ዝበዝሐ ግዜ ዕድሚኡ ሓጺር ኮይኑ ን2 ወይ 3 ዓመታት ጥራይ ይጸንሕ። ፍቕራዊ ዕውለት ግዝያዊ ፍቕራዊ ዕግበት ይፈጥር። ፍቕራዊ ዕውለት ሓደ ሰብ ከድንቐና፣ ኣብ ህይወቱ ቁጽሪ ሓደ ገይሩ ክርእየና፣ ኣዚና ኣገደስቲ ምዃንና ከም ዝስምዓና ይገብር። ብርግጽ እዚ ስምዒት ሓሶት ዘይክኸውን ይኽእል እዩ። ክሳዕ ክንደይ ይቕጽል ግና መሰረታዊ መልሲ የድልዮ። ኣብዚ ኩነታት እዚ እንከለና ስምዒታዊ ቆፎ ፍቕርና ካብ መጠን ንላዕሊ ትመልእ። ዓለም ኣብ ኢድና ዝጨበጥናያ ኮይኑ ይስምዓናን ዘይከኣል ነገር ከም ዘየለ ክሳዕ ኮይኑ ይስምዓናን። እዚ ኩሉ ስምዒት ጥራይ እዩ። ኣዝዩ ባህታ ዝፈጥር ኩነታት ስለ ዝኾነ ክሳብ ህይወት ክትከፍለሉ ድልው ዝገብር ስምዒት እዩ። እቲ ቆፎ ግን ስገም ዘይኮነ ክርዳድ መሊኡ ከም ዘሎ ቋሕ ምስ በልካ እዩ ዝረኣየካ። ምስ ግዜ ግና ካብዚ ናይ ፍቕሪ ዕውለት ናብ ግብራዊ ዓለም ንወርድ። ኣብዚ ኣጋጣሚ መጻምድትና ወይ ኣፍቀርትና ቀዳማይ ቋንቋ ፍቕርና ክዛረቡ ክኢሎም ቆፎ ፍቕርና ብምልኣታ ክትቅጽል ትኽእል እያ። እንተዘይኮይኑ ግና ገሃነብ ኣብ ኣፍ ደገ ኮይና ፍሽኽ ትብለና፣ ገነት ድማ ዓይና እናቐለጸት ንግዳም ትወጽእ እሞ ክነርክባ ምስኣ ንግዳም ንወጽእ። ኣብዚ እምበኣር ምርጫ ወሳኒ ቦታ ዝሕዝ። ድሌታት መጻምድትና ንምምላእ ናይ ግድን ቋንቋ ፍቕሪ መጻምድትና ንኽንዛረብን ክንርዳእን ክንመርጽ እንግደድ። ቋንቋ መጻምድትኻ ክዛረብ እንተ ደኣ ጀሚርካ፣ መጻምድትኻ ዝተፈቐረት ኮይኑ ይስማዕ እሞ ኣብ ምርጫኻ ትነብር። መጻምድትኻ ካብ ፍቕራዊ ዕውለት ኣብ እትወጸሉ እዋን ቋንቋ ፍቕራ ብዝግባእ ክትዛረብ እንተጀሚርካ፣ ፍቕሪ ገና ብህይወት ከም ዘሎ ተረጋግጽ እሞ ጥጡሕ ህይወት ይቕጽል። ካብ ፍቕራዊ ዕውለት ወጺእካ ክንስኻ ቋንቋ መጻምድትኻ ክትዛረብ እንተዘይክኢልካ፣ ዕድመ ሓዳር ብፍትሕ ይኸትም ማለት እዩ። ነዚ ንምግባር እንተዘይመሪጽካ ኸኣ፣ መጻምድትኻ ንዝተወሰነ ዓመታት ክትጽመም ድሕሪ ምጽናሕ፣ ቆፎ ፍቕራ ጥራሓ ምስ ተረፈት ምስ ካልእ ሰብ ኣብ ፍቕሪ ትወድቕ። እቲ ምሳኻ ዝኸደቶ ጉዕዞ ከም ብሓድሽ ምስ ካልእ ሰብ ትጅምሮ። ንስኻ እውን ከምኡ። ስምዒታዊ ቆፎ ፍቕሪ ኩሉ ግዜ ምሉእ ክኸውን ይግባእ። እዚ ከኣ ቋንቋ ፍቕሪ መጻምድትኻ ክትዛረብ ብምምራጽ ጥራይ ይትግበር እምበር ካልእ ምስጢር የብሉን። መዓልታዊ ድሌታት በዓልቲ ቤተይ ከማልእ ምርጫ እንተዘይወሲደ፣ መዓልታዊ ካባይ እናረሓቐት ትኸይድ ምህላዋ ክፈልጥ ኣለኒ። ብኣንጻሩ እውን፣ ቀዳማይ ቋንቋ ፍቕራ ፈሊጠ ክዛረበሉ እንተ ደኣ ወሲነን መሪጸን ግን፣ ውሽጣዊ ፍቕራዊ ስምዒታ ምሉእ ይኸውንን ምሳይ ምህላዋ ብፍቕሪ ውሕስነት ይስምዓንን ጥዑይ ሓዳር ንምስርትን። ንሳ እውን ልክዕ ከምዚ ናተይ እንተ ደኣ ብቋንቋ ፍቕሪ ክትዛረብ ጀሚራ፣ ናይ ክልቴና ቆፎ ፍቕሪ ምሉኣት ብምዃን ሰላም ዘለዎ ቤት ንሃንጽ። ሓዳርና ምሉእን ሕጉስን ብምግባር ድማ ኣብ ህይወትና ክንጭብጦ እንደሊ ውልቃውን ሓባራውን ሕልምታትና ንምጭባጥ ብሓባር ንጎዪ። እዚ ኩሉ ኣብ ኣእምሮይ እናሰላሰልኩ እየ እምበኣር፣ ኣብቲ ንውሽጡ መቓብር ቀይሩ ሕጉስ ክመስል ዝፍትን ዝነበረ በረኸት እንታይ ክሕግዞ ከም ዝኽእል ዝሓስብ ነይረ። በረኸት ድሮ ምስ ካልእ ጓል ኣብ ፍቕራዊ ዕውለት ኣትዩ ከም ዝነበረ ውሽጠይ ነገረኒ። እቲ እንኮ ክፈልጦ ደልየ ዘለኹ ሓቂ፣ እቲ ዝምድና ኣብ መጀመርትኡ ዶ ይህሉ ወይ ሱር ዝሰደደ እዩ ጥራይ ነበረ። እዚ ናይ ብዙሓት ሰብኡት ጸገም እዩ። ፍቕራዊ ቆፎኦም ጥራዩ ምስ ተረፈ ንምምልኡ ካብ ሓዳሮም ወጻኢ ኣብ ካልእ ክደልይዎ ሃሰው ይብሉ። ዝረኽብዎ እውን ይመስሎም፣ ግን ከኣ ሕጉሳት ኣይገብሮምን። ስለ ዝኾነ እዩ እምበኣር ሰብኣይ ክልተ ናብዝን ናብትን ክብል ሞተ ዝበሃል። ብሰይቲ ክልተ ዝብል ምስላ ስለ ዘይተሰርሐ ግን ሰይቲ ክልተ ሕጉስቲ እያ ማለት ኣይኮነን። እቲ ምስላ ንክልቲኡ ጾታ እዩ ዘገልግል። በረኸት ምስ ካልእ ሰበይቲ ንንውሕ ዝበለ ኣዋርሕ ፍቕራዊ ዝምድና ከም ዝመስረተ ብዘይ ሕብእብእ ነጊሩኒ። ቅንዕንኡ ድማ ባህ ኢሉኒ። ቃል ዓለም ከይገበረ እውን እዚ ኣብ ልዕሊኣ ዘለዎ ስምዒት ክወጸሉን ምስ በዓልቲ ቤቱ ክኾነሉን ከም ዝደሊ ተዛሪቡኒ። ገና እውን ብውሽጡ ተስፋ ከም ዘይቆረጸ ኣረጋገጸለይ። እንተኾነ ግና ኣብ ገዛ ብዝፍጠር ጭቕጭቕን ቆይቁን ምስ ውሽምኡ ንኽህሉ ከም ዝደፋፍኦ ኣይሓበአን። ብዘይታ ሓዳሽ ኣፍቃሪቱ ክነብር ከም ዘይክእል ክስምዖ እትገብር ብርኽቲ ባዕላ ኾነት። ህይወቱ ክቕጽል ዝኸኣለ ድማ ሳላ ኣፍቃሪቱ ምዃኑ ይዛረብ። ንሱ ኣፍቃሪተይ እዩ ዝብላ፣ ስለዚ ድማ እዩ ብዘይ ብኣኣ ክነብር ከም ዘይክእል ዝሓስብ። ንብርኽቲ ብዝጎድእ መንገዲ ግን ክኸውን ኣይደለዮን። በረኸት ኣብ ቅራና መንገዲ ተዋጢሩ ምህላዉ ክቱር ድንጋጸ ሓዲሩኒ። ንበዓልቲ ቤቱን ደቁን ክጎድእ ብፍጹም ድሌት ዝበሃል የብሉን። እንተኾነ ግና ሕጉስ ህይወት ከሕልፍ ከም ዘለዎ ይስወጠሎም። እንታይ ይግበር? ኣነ ብዓቕመይ ኣብ መጽናዕቲ 60 ሚእታዊት ካልኣይ ሓዳር ብፍትሕ ከም ዝዛዘም ኣትሪረ ነጊረዮ። ዘለዎ መዋጥር ግን ልበይ ተንኪፉኒ። ምእንቲ ደቁን ሰበይቱን ክብል ዘይሕጉስ ህይወት ክመርሕ ግዴትኡ ዶ ይኸውን? ነዚ ሓቂ ምስ ሰምዐ ናይ ብሓቂ ሰንቢዱ። ክልቲኡ ዘይውሰድ ምርጫ ኮይኑ ተሰምዖ። ፍቕራዊ ስምዒታቱ ግና ክሕግዝዎ ድሉዋት ዝነበሩ ኣይመስሉን። ነዚ ምስ ረኣኹ ካልእ ብዛዕባ ኩነታት ቆልዑ ድሕሪ ፍትሕ እውን ኣዝዩ ሕማቕ ስምብራት ዝገድፍ ምዃኑ ዘሎኒ ሓበሬታ ሃብክዎ። በረኸት ግን ዝኾነ የጋጥም ንደቁ ንፉዕ ኣቦ ክኾነሎም ከም ዝኽእል ካብ ምንጋር ሓሊፉ ንተግባራቱ ዳግመ ግምት ክገብረሎም ድልው ኣይነበረን። ፍቕራዊ ዕውለት ቀሊል መዓስ ኮይኑ። ኣብ መወዳእታ ንበረኸት ኣብ መንጎ ምስ ካልእ ጓል ኣብ ፍቕሪ ምውዳቕን ስምዒታውን ድሌታትካ ምምላእን ዘለዎ ፍልልይ ከዕልሎ ጀሚረ። ስምዒታቱ ካብ በዓልቲ ቤቱ እውን ክረኽቦ ከም ዝኽእል ከይነገርኩ ብዛዕባ እዞም ሓሙሽተ ቋንቋታት ፍቕሪ ኣዕሚቐ ገለጽኩሎም። ነዚ ድሕሪ ምግባር ድማ ንበዓልቲ ቤቱ ካልኣይ ዕድል ክህባ ከም ዘለዎ በዲሀዮም። ነቲ ኣብ ውሽጡ ዝስምዖ ዝነበረ ሓድሽ ፍቕሪ ንምዕናው ዝተዓጠቕኩ እምበር ሕሉፍ ህይወቱ ክጽግን ዝመጻእኩ ገይሩ ክርእየኒ ከም ዘይክእል ኣጸቢቐ እፈልጥ ነይረ እየ። ሓገዘይ ክገብር ስለ ዝነበረኒ ግን ከምኡ ገይረ። በረኸት ሓዳሮም ናብ ንቡር ንምምላስ ዝገበርክዎ ጻዕሪ ከም ዘድንቕን ዝከኣለኒ ዘበለ ከም ዝገበርኩን እኳ እንተመስገነኒ፣ ኣብ ሓዳሮም ግን ዝኾነ ተስፋ ከም ዘየለ ነጊሩ ተፋንዩኒ። ኣብ መወዳእታ ንበረኸት ኣብ መንጎ ምስ ካልእ ጓል ኣብ ፍቕሪ ምውዳቕን ስምዒታውያን ድሌታትካ ምምላእን ዘሎ ፍልልይ ከዕልሎ ጀሚረ። ስምዒታቱ ካብ በዓልቲ ቤቱ እውን ክረኽቦ ከም ዝኽእል ከይነገርኩ ብዛዕባ እዞም ሓሙሽተ ቋንቋታት ፍቕሪ ኣዕሚቐ ገለጽክሉ። ነዚ ድሕሪ ምግባር ድማ ንበዓልቲ ቤቱ ካልኣይ ዕድል ክህባ ከም ዘለዎ በዲሀዮ። ነቲ ኣብ ውሽጡ ዝስምዖ ዝነበረ ሓድሽ ፍቕሪ ንምዕናው ዝተዓጠቕኩ እምበር ሕሉፍ ህይወቱ ክጽግን ዝመጻእኩ ገይሩ ክርእየኒ ከም ዘይክእል ኣጸቢቐ እፈልጥ ነይረ እየ። ሓገዘይ ክገብር ስለ ዝነበረኒ ግን ከምኡ ገይረ። በረኸት ሓዳሮም ናብ ንቡር ንምምላስ ዝገበርክዎ ጻዕሪ ከም ዘደንቕን ዝከኣለኒ ዘበለ ከም ዝገበርኩን እኳ እንተመስገነኒ፣ ኣብ ሓዳሮም ግን ዝኾነ ተስፋ ከም ዘየለ ነጊሩ ተፋንዩኒ። ልክዕ ድሕሪ ሓደ ወርሒ ካብ በረኸት ቴሌፎን ተቐቢለ። ዝከኣል እንተኾይኑ ካልኣይ ግዜ ምሳይ ርክብ ከም ዝደሊ ኣዘራረበኒ። ክረኽቦ ሕጉስ ምዃነይ ምስ ነገርክዎ ቀልጢፉ ብምምጻእ ኣብ ቅድመይ ኮፍ በለ። በረኸት ብውሽጡ ኣዝዩ ተረቢሹ ነበረ። እቲ ርጉእን ህዱእን በረኸት ካብኡ ድሮ ወፂኡ ነበረ። ሓዳስ ኣፍቃሪቱ ካብቲ ኣትያቶ ዝነበረት ናይ ፍቕሪ ዕውለት ድሮ ወፂኣስ ኣብ በረኸት ዘይትፈትዎ ነገር ክትዕዘብ ጀሚራ ነበረት። መስሪቶሞ ዝነበሩ ዝምድና ክትርሕርሖ ብምጅማራ በረኸት ብኸቢድ ተጎድአ። ዓይኑ ብንብዓት ዘቕቢቡ ምዝራብ እናሰኣነ ድማ ማዕረ ክንደይ ከም ዘፍቅራን እዚ ናታ ምኻድ ፈጺሙ ከም ዘይጸሮን ንብዓት ብቓላት ኣቋስዩ ነገረኒ። ኣነ ድማ ኣብዛ ግዜ ንኹሉ ስምዒታት ብርኽቲ ቀዳመይቲ በዓልቲ ቤቱ የሰላስል ነበርኩ። ንሓደ ሰዓት ዝኣክል ድማ ኩሉ ዝስምዖ ዘበለ ጓሕጒሑ ክሳዕ ዝነግረንን ሓገዘይ ከም ዝደሊ ክሳዕ ዝሕብረንን ብጽሞና ሰማዕክዎ። ብዘይ ሕብእብእ ምስኡ ከም ዝተደናገጽኩ ገሊጸ፣ እዚ ኣጋጢምዎ ዘሎ ነገር ኣብ ዝኾነ ሰብ ከጋጥም ዝኽእል ተፈጥሮኣዊ ስምዒት ምዃኑን ብቐሊሉ ከም ዝፍታሕን ነጊረ ከተሃዳድኦ ፈተንኩ። እንተኾነ ግን ብሓንቲ ለይቲ ክፍታሕ ዝኽእል ግድል ከም ዘይኮነ ኣይሓባእክሉን። ኣብ ህይወትና እዚ ዓይነት ተመክሮ ዘይተርፍ ምዃኑ ኣረዳእክዎ። ፍቕራዊ ዕውለት ይቕረብ ይርሓቕ ከም ዝውዳእን ክውዳእ እንከሎ ኣብ ከምዚ ኩነተ ስምዒት ከም ዝድርብየናን ኣረጋገጽኩሉ። ገለ ሰባት ቅድሚ መርዓ ካብዚ ዕውለት እዚ ይወፁ፣ ገለ ግን ድሕሪ መርዓ ይወፁ እሞ ኣብ ቅልውላው ይኣትዉ። ድሕሪ ዝሃብክዎ ማዕዳን ምኽርን ካብ ፈለማ ሕጂ ከም ዝሓሾ ክሓብኣለይ ኣይከኣለን። ብርግጽ ሓገዝ ደልዩ ነበረ። ድሕሪ ውሱን ጻንሖት እዚ ኩነታት ንእኡን ንብርኽቲ በዓልቲ ቤቱን ናይ ሓዳር ማዕዳን ምኽርን ክወስዱ ጽቡቕ ዕድል ምዃኑ ኣተንባህኩሉ። ፍቕራዊ ስምዒት ምርጫ ምዃኑን ንሱን በዓልቲ ቤቱን ደጊም ብኽረዳድእሉ ዝኽእሉ ቋንቋ ፍቕሪ እንተተዘራሪቦም ዳግማይ ፍቕራዊ ስምዒቶም ክውለድ ከም ዝኽእል ኣዘኻኸርክዎም። ንሓዳሽ ኣፍቃሪቱ ክርስዓ ከም ዘለዎ ዕላማ ሒዘ ነበርኩ። ሽዑ ንሽዑ ድማ ንማዕዳን ምኽርን ሓዳር ድልው ኮነ። ንኸባቢ 9 ወርሒ ድማ ብዘይ ድኻም ብዙሕ ስራሕ ሰራሕና። ካልኣይ ግዜ ሞይቱ ዝተንስአ ፍቕሪ ሒዞም ካብ ኦፊሰይ ወፂኦም ናብ ሓዳሮም ተመለሱ። ድሕሪ 3 ወርሒ ካብ ምልሶት ንበረኸት ምስ ረኸብክዎ ኣብ ህይወቱ ዝበለጸ ሓዳር ይመርሕ ከም ዘሎን ብሳላ ናተይ ኣብ ግዜኡ ዝተዋህበ ምኽርታት ሓዳሮም ህይወት ከም ዝሰፈኖን ብምምስጋን ነጊሩኒ። ግደ ሓቂ ኣነ እውን በቲ ዝዓጸድክዎ ተሓጒሰ ነበርኩ። እቲ ቀንዲ ተራ ዝተጻወተ ግን ክልቲኦም ሰብ ሓዳር ነበሩ። በረኸት ናይታ ካልአይቲ ኣፍቃሪቱ ቃንዛ ን2 ዓመት ምስኡ ከም ዝቐጸለ ኣይሓበአን። ብቋንቋ ፍቕሪ ብርኽቲ ክዛረብ ብምጅማሩን ብርኽቲ እቲ ኣብ ዓለም ዝተሓጐሰት ሰበይቲ ኮይና ክርኢ እንከሎ ብቋንቋ ሰብ ክትዛረብ ማዕረ ክንደይ ነቲ ሰብ ሕጉስ ይገብሮን ይስወጠካን ይብል በረኸት። ኣብዚ ኩነታት እዚ በረኸት ገባሪ ሰናይ ናይ ዘይምዕሩይ ፍቕሪ እዩ። እዚ ማለት ክልተ ሰባት ኣብ ሓደ ግዜ ኣብ ፍቕሪ ኣይወድቁን፣ ካብ ፍቕሪ እውን ኣይወደቑን። በብመዓልቶም በብተራእዮም ኣብ ፍቕሪ ዝወድቁን ካብኡ ዝወድቁን። ካብ ፍቕሪ ንኸይንወድቕ እምበኣር ቋንቋ ፍቕሪ መጻምድትና ብግቡእ ምዝራብ የድሊ። ናይ በረኸትን ብርኽትን ሽግራት ክንፈትሕ ዝተጓየናዮ ኣህላኺ ናይ 9 ወርሒ ስራሕ ናይ ክልቲኣቶም ቋንቋ ፍቕሪ ብምርካብን ከም ዝዘራረቡ ብምግባርን እዩ ተዛዚሙ። እስከ ናይቲ ኣብ ምዕራፍ 9 ዘለዓልናዮ ሕቶ ንመለስ። ምናልባት ቋንቋ መጻምድትኻ ንኽትዛረብ ብተፈጥሮኻ ዘይከኣለካ እንተኾይኑኸ? ነዚ ሕቶ ኣብ ኩሉ ዘቕርቦ ሰሚናራት የቕርቦ። መልሱ እውን ከምኡ። ናይ በዓልቲ ቤተይ ቋንቋ ፍቕሪ ግብሪ ሃዋርያት እዩ። ከም መግለጺ ፍቕሪ መዓልታዊ ዝገብረላ ነገር እንተሃልዩ ናይ ገዛ ዕምባባታት ማይ ምስታይን ገዛ ምውልዋልን እዩ። ገዛ ምጽርራይ ንኣይ ብባህሪ ክገብሮም ደስ ዝብሉኒ ዶ ይመስለኩም? ብፍጹም። ክገብሮም ካብ ዘይደሊ ነገራት እዮም። ቆልዓ እንከለኹ ኣደይ ወላዲተይ ብሓይሊ ገዛ ምጽራይ ክሕግዛ ትገብር ነይራ። ገዛ ከየጸራረኹ ክጻወትን ጣዕሞተይ ክበልዕን ኣይክእልን ነይረ። ገዛ ምጽራይ ንዓይ መቕጻዕቲ እዩ ዝነበረ። ኣብቲ እዋን እቲ ኮይነ እየ ድማ ምስ ተመርዓኹ ፈጺመ ገዛ ኣይከጽርን እየ ዝበልኩም። ንናይ ገዛ ጽሬት እተሰላስል ሰበይቲ ከምጽእ ኣለኒ እብል ነይረ። ግዳ ሎሚ ዝያዳ ካልእ እዋን ገዛ የጽሪ ኣለኹ። ስለምንታይ? ፍቕሪ። ካልእ ዋላ ሓንቲ ምኽንያት የብለይን። ኮይኑዋ፣ በቃ። ፍቕሪ ንሳ ፍቕሪ። ሎሚ ገዛ ንምጽራይ ዝኾነ ነገር ኣይከፍልኒ። ዓስበይ ፍቕሪ እዩ። ጥዑም ፍቕሪ ካብ ክብርቲ በዓልቲ ቤተይ። ሓደ ነገር ብባህርያት ኣባኻ እንተዘይሓዲሩ ዝበለጸ መግለጺ ፍቕሪ እዩ ዝኸውን። ገዛ ከጸራሪ እንከለኹ በዓልቲ ቤተይ ንፍቕራ ክብል እገብሮ ከም ዘለኹ ጽቡቕ ጌራ ትፈልጥ እያ። ኣምሳይኡ ድማ ኩሉ ነገር ይረክብ። ብኣጋጣሚ ምስ ሓደ ሰብ ኣብ ዝተራኸብናሉ፣ "ስማዕ ዶክተር ቻፕማን፣ ሓደ ኣዝዩ ፍሉይ ነገር ክብለካ ደልየ ኣለኹ። በዓልቲ ቤተይ ቋንቋ ፍቕራ ኣካላዊ ምትንኻፍ እዩ። ኣነ ግን ብተፈጥሮይ ምትንኻፍ ዝፈቱ ሰብ ኣይኮንኩን። ኣቦይን ኣደይን ፈጺሞም ክተሓቋቑፉ ርእዮም ኣይፈልጥኒ። ንኣይ እውን ሓቒፎምኒ ይፈልጡን። ኣነ ብነብሰይ ሓቋፊ ይኮንኩን። እንታይ ክገብር እኽእል?" ብምባል ሓተተኒ። ፍቕሪ እቲ ንኻልኦት ኢልና እንገብሮ እምበር ንዓና ኢልና እንፍጽሞ ተግባር ኣይኮነን። መብዛሕትና ሰባት መዓልታዊ ብተፈጥሮ ክንገብሮ ባህ ዘይብሉና ነገራት ክንገብር ንውዕል ኢና። እዚኡ ድማ ፍቕሪ ዝበሃል። ንገለ ሰባት ልክዕ ንግሆ ካብ ዓራት ከም ምትንሳእ እዩ። ንግሆ ኣንጻር ስምዒታትካ ብምኻድ ኢኻ ካብ ዓራት እትትንስእ። እምበር ባህ ኢሉካ ካብ ድቃስ ኣይትንሳእን እዩ። ስለምንታይ ደኣ ንትንስእ? ምኽንያቱ ኣብታ መዓልቲ ናይ ግድን ክንገብሮ ዝግብኣና ጉዳይ ስለ ዘሎ ጥራይ ኢና ንትስእ። ልክዕ ቅድሚ እታ መዓልቲ ምውዳኣ ድማ ካብ ዓራት ንግሆ ብምትሳእና ጽቡቕ ይስምዓና። በዚ ድማ ተግባራትና ቀቅድሚ ስምዒታትና እዮም ዝኸዱ። ሓደ ነገር ምስ ገበርና ኢና ጽቡቕ ወይ ሕማቕ ዝስምዓና። ኣብ ፍቕሪ ድማ ከምኡ እዩ። ቀዳማይ ቋንቋ ፍቕሪ መጻምድትና ናይ ግድን ክንረኽቦን ብእኡ ክንዛረብን ንመርጽ። ስለ ፍቕሪ ኣኸለ። ባህርና ይኹን ኣይኹን ብምርጫና ቋንቋ መጻምድትና ንዛረብ። ንነብስና ክጥዕመና ጥራይ ዘይኮነ ንመጻምድትና ክጥዕሞ ምእንቲ ቋንቋ ፍቕሩ ክንዛረብ ንመርጽ። ንረብሓና ዘይኮነስ ንረብሓ ብጻይና። ስምዒታዊ ድሌታት መጻምድትና ንምርዋይ ብቋንቋ ፍቕሩ ክንዛረብ ንመርጽ። በዚ መንገዲ እዚ ቆፎ ፍቕራ ምስ መለአት ዓጸፌታ ክትመልሰልና ትጅምር። በዚ ድማ ቋንቋ መጻምድትና ንምዝራብ ኣብ ምርጫ ንኣቱ። ልክዕ ንሳ ድማ ብናትና ቋንቋ እንተተዛሪባ ቆፎ ፍቕርና ክትመልእ ትጅምር። ጥጡሕ ሓዳር ድማ ይምስረት። ፍቕሪ ናይ ምርጫ ጉዕዞ እዩ። ዝኾነ መጻምዲ ድማ እቲ ጉዕዞ ሕጂ ክጅምሮ ይኽእል እዩ። ግዜ እቲ ዝበለጸ ቀታልን ቀላትን እዩ። ምዕራፍ 11። ጸላኢኻ ምፍቃር። ጥዑም ሽታ ዕምባባታት ሃንገፍ ዝብለሉ፣ ንምርኣዩ ባህ ኣብ ዘብል ቦታ ምስ በዓልቲ ቤተይ ንዛወር ነበርና። ኣብ ወቕቲ መስከረም ምስ ምንባሩ ዕምባባታት ወቕቶም ምዃኑ ንኽምስክሩ ናይ ዘለዎም ፍሽኽ ኢሎም ነበሩ። ኣብ ልዕሊ ፍሽኽትኦም ፍሽኽታ በዓልቲ ቤተይ ተወሲኽዎ ተሓጒስና ንዛወር ነበርና። ኣብ ከምዚ ዙረት እንከለና እየ ንሃና ኣማዕድየ ዝረኣኽዋ። እቲ ርጉእ መንፈስ ናይቲ ቦታ ንርቡሹን ዘይቅሱንን መንፈስ ሃና ኣጉሊሑ ውፅኦ። ሃና ቅድሚ ክልተ ሰሙን ናብ ቤት ጽሕፈተይ ብምምጻእ መስርሕ ምኽሪ ጀሚራ ዘላ ውቅብቲ ሰበይቲ እያ። ኣብ ከምዚ ጥዑም ናይ ዙረት ግዜይ ዓማዊለይ ክረክብ ደስ ኣይብለንን እዩ። ምኽንያቱ እዚ ብሉጽ ግዜይ ምስ በዓልቲ ቤተይ እዩ። ብተወሳኺ ናይ ግድን ጉዳዮም የልዕልዎ እዮም። ሃና ኣብ ዓሚቕ ሓሳብ ኣትያ እንከላ ኢና ኣብ ጥቓኣ በጺሕና ሰላም ዝበልናያ። ንዓይ ምስ ረኣየት ከም ኣዲኡ ዝረኣየ ህፃን ገጻ ብፍሽኽታ መሊኡ ሰላም በለትና። ምስ በዓልቲ ቤተይ ድማ ኣላለኽዋ። ንበዓልቲ ቤተይ ሰላምታ ኢድ ሰዲዳ ብዘይ ዝኾነ ምድንጓይ ሃንደበት ሕቶ ሓተተትኒ። እቲ ዓይነት ሕቶ ኣነ እውን ክምለሰለይ ዝደልዮ ናይ ኩሉ ግዜ ሕቶ እዩ። ኩላትና ሰባት መልሲ እንደልየሉ ሕቶ እዩ። ዝያዳ ግን ሃና ክትሓቶ እንከላ ኣገዳሲ ይገብሮ። ሃና ዓይኒ ዓይነይ እናጠመተት ሕቶኣ ከምዚ ይብል ነበረ። ዶክተር ቻፕማን፣ ንሓደ እትጸልኦ ሰብ ከተፍቅሮ ትኽእል ዶ? እዚ ሕቶ ካብ ከቢድ ስምዒታዊ መጉዳእቲ ዝተላዕለ ብምዃኑ ናይ ግድን ሓሲብካ ዝምለስ ሕቶ ምንባሩ ነብሰይ ነጊሩኒ። ድሕሪ ሰሙን ድማ ምስ ሃና ቆጸራ ከም ዘለኒ ፈሊጠ ኣለኹ። ስለዚ ካልእ ማልእ ከይወሰኽኩ፣ ሃና፣ ካብ ቅድሚ ሕጂ ተሓቲተዮ ዝፈልጥ ብዙሕ ሕቶታት ናይ ብሓቂ ከቢድ ኣስተብህሎ ዝሓትት ሕቶ ኢኺ ሓቲትክኒ ዘለኺ። ኣብ ዝመጽእ ቆጸራና እንተተዘራረብናሉ እንታይ ይመስለኪ? ብምባል ምስ ተወከስክዋ ብጽቡቕ ተቐቢላቶም። ጉዕዞና ድማ ቀጸልና። ገና ነቲ ምርኣዩ ባህ ዘብል ናይ መስከረም ዙረትና ቀጸልናዮ። ሕቶ ናይ ሃና ግን ካብ ኣእምሮይ ክኸይድ ኣይከኣለን። እትጸልኦ ሰብ ከተፍቅሮ ይከኣል ዶ? ብጎረረይ ሓኒቑ ሓዘኒ። ዙረትና ወዲእና ንገዛ እናኸድና እንከለና ምስ በዓልቲ ቤተይ ነቲ ሕቶ መልሲ ክንረኽበሉ ፈቲና። መልሲ ንምርካብ ኣብ ዝፈተናሉ ዝርርብ ንናይ ፈለማ እዋናት ሓዳርና ክንግምግም ተሰማማዕና። ፈለማ ሓዳር ዝወፃእናሉ ግዜ ኣብ መንጎና ፍሕፍሐ ኣጋጢሙና ነይሩ እዩ። ኣብ ኣእምሮና ናይ ጽልኢ መንፈስ ነጊሱ ነበረ። ንሓድሕድና ኮነንቲ ቃላት ንወራወር፣ ኣሉታዊ ጎንና እናልዓልና ንዘናጠል፣ ንሕሉፍና ዘናሽው ተግባራት እናፈጸምና ንጓዳዳእ፣ ልዕሊ ኩሉ ድማ ብሕርቃን ክሳብ ንነድድ ንጸራረፍ ምንባርና ኣብ ዝኽርና ኮፍ በለ። ኣብ መንጎና ጽልኢ ቦታ ሒዙ ነይሩ እዩ። ሎሚ ግን ኣዚና እንፋቐር ሰብ ሓዳር ኢና። ንዝነበረ ጽልኢ ዝሰዓረ ደኣ እንታይ እዩ? ንሱ እንተተፈሊጡ ኸ ንሃና እንታይ ክሕግዛ ይኽእል? ዝብሉ ሕቶታት ኣብ ኣእምሮ ይወሓዙ። ኣብ መንጎና ንዝነበረ ጽልኢ ዝቐየረ ክልቴና ፍቕሪ ስለ ዝመረጽና እዩ። ኣብቲ ሽዑ ግዜ ንሒደት እዋን ከምቲ ዝጀመርናዮ ምምውድጃል እንተንቕጽል ሓዳርና ኣብ ሸዊት ዕድሚኡ ምተቖጸየ። ንሱ ፈሊጥና ግን ፍቕሪ መሪጽና። ልክዕ ድሕሪ ሓደ ዓመት ፍልልያትና ብዘይ ምውንጃልን ምክሳስን ብኸመይ ክንዘራረበሎም ከም ዘለና፣ ንሓድነትና ብዘይሃሲ መንገዲ ብኸመይ ውሳኔታት ክንወስድ ንኽእል፣ ንሓድሕድና ብኸመይ ኣገባብ ርእይቶ ክንወሃሃብ ንኽእል፣ ልዕሊ ኩሉ ድማ ከመይ ኣቢልና ናይ ነብሲ ወከፍና ቋንቋ ፍቕሪ ክንዘራረብ እንኽእል ክንፈልጥ ስለ ዘኽኣለና ሎሚ ጽቡቕ ሓዳር ንመርሕ ኣለና። ናይ ፍቕሪ ምርጫና እምበኣር ኣብ ውሽጢ ኣሉታዊ ናይ ጽልኢ ስምዒት እንከለና ኢና ወሲድናዮ። ቋንቋ ፍቕሪ ሓድሕድና ክንዛረብ ምስ ጀመርና፣ እቶም ኩሎም ኣሉታውያን ስምዒታት በብግዜ እናወሓዱን እናጎደሉን ክመጹልና ጀመሩ። እዚ ናትና ኩነታት ካብ ናይ ሃና ኣዝዩ ዝተፈለየ እዩ። ኣነን በዓልቲ ቤተይን ኣእምሮና ሓድሽ ነገር ንምምሃርን ንምፍላጥን ዝተኸፍተ ኣእምሮ እዩ ዘለና። ንሃና በዓል ቤታ ግን ፍጹም ክፉት ዝኾነ ርእሲ ከም ዘየብሉ ኣቐዲመ ፈሊጠ እየ። ኣብ ዝሓለፈ ርክብና ከም ዝነገረትኒ ንበዓል ቤታ ናብ ናይ ሓዳር ኣማኻሪ ንኺድ ምስ በለቶ ናብ ኣማኻሪ ዘኽይድ ወላ ሓንቲ ምኽንያት ከም ዘይብሉ፣ እቲ ምንጪ ጸገም ንሳ ምዃናን ምኽሪ ዘድልያ ንዓኣ ምዃኑን ብኣቃጫጭ መሊሱላ ነይሩ። ናይ ሃና በዓል ቤት እቲ ጸገም ኣብ ሃና እምበር ኣብኡ ከም ዘሎ ኣይኣመንን እዩ። ንሱ ስለ ዝኾነ እዩ ኸዓ ናባይ ንምምጻእ ኣብ ዝተሓተተሉ እዋን ኣሉታዊ መልሲ ዝሃበ። ሃና ኣብ ልዕሊኡ ዘለዋ ፍቕሪ በቲ ፈጺሙ ዘይልወጥ ናይ ምንቃፍን ኮናኒ ዝኾነ ቃላቱን በኒኑ እዩ። ኣብ ልዕሊኡ ፍቕራዊ ስምዒት ዝበሃል የብላን። 10 ዓመት ኣብ ሓዳር ኣብ ዝገበሩሉ እዋን ስምዒታ ክሃፍፍን ትሑት ነብሰ ክብሪ ክስምዓን ጀመረ። ኣብ ከምዚ ኩነታት ንዘላ ሃና ሓዳራ ዳግም ክምለስ ተስፋ ይህልዎ ዶ? ካብ ልባ ቅሒራ ጸሊኣቶ ንዘላ ሰብ ደጊማ ከተፍቅሮ ይከኣል ዶ? ኩሉ ጠንጢናስ ክትገድፎ ትኽእል እንድያ። እንታይ ዝዓግት ነገር ኣለዋ? ወላ ከተፍቅሮ እንተፈተነትከ ንሱ ዓጸፌታ ክመልሰላ ይኽእል ዶ ይኸውን? ሃና ኣዝያ መንፈሳዊት ሰብ እያ። ሓዳር ድማ ቤት እግዚኣብሔር ምዃኑ እያ ትኣምን። ቤት እግዚኣብሔር ከተፍርስ ድማ ሞራላዊ ሓላፍነት የብላን። ነቲ ብቓል ዝኣተወቶ ኪዳን ከተፍርስ እምነታ ኣየፍቅደላን እዩ። ቃል ክቡር እዩ፣ ክዓብር ከኣ የብሉን እያ ተማሂራ። ከምኡ ኸኣ ትኣምን። ኣነ ከም ዝሓስቦ እቲ እንኮ መልሲ ንዘለዋ ሕቶ እምነታ ጥራይ እዩ ክኸውን ዝኽእል። ጉዳይ ሃና ኣብ ኣእምሮይ ሒዘ መጽሓፍ ቅዱስ ኣልዒለ ኣብ ወንጌለ ሉቃስ ገንጺለ እናንበብኩ ንኣእምሮይ ደው ዘብል ፍቕዲ በጻሕኩ። እቲ ፍቕዲ ኢየሱስ ካብ ዝሰብከሎም ዝነበረ ስብከታት እቲ ዝዓበየ ብድሆ ናይ ፍቕሪ እዩ። ኣነ ግና ንኣኻትኩም ንትሰምዑኒ እብለኩም ኣለኹ። ጸላእትኹም ኣፍቅሩ፣ ንዝጸልኡኹም ድማ ጽቡቕ ግበሩ፣ ንዝረግሙኹም መርቑ፣ ምእንትቶም ዝጸርፉኹም ጸልዩ። ከምቲ ሰባት ክገብሩልኩም እትደልይዎ ንስኻትኩም ከኣ ከምኡ ግበሩሎም። ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ሓጥኣን እውን ንዝፈትውዎም ይፈትዉ እዮም። እዚ ምስ ኣንበብኩ ዝተሰምዓኒ ብድሆ ንነፍሲ ወከፍና ተሰሚዑና ኣሎ። እዚ ቅድሚ 2000 ዓመት ዝተጻሕፈ ጽሑፍ እቲ እንኮ ሃና ክትክተሎ ዘለዋ መንገዲ ፍቕሪ ኮይኑ ተሰምዓኒ። ብናይ ሽዑ ኣገባብ ንናይ ሎሚ ጸገማት ክፈትሕ ዋላ ንዓይ ፍትሓዊ ነበረን። እቲ ጉዳይ ግን ሃና ኣብ እምነታ ዘለዋ ኣኽብሮት ብምርኣይ እታ መንገዲ ንሳ ጥራይ ነበረት። እምነት ወሳኒ ነገር እዩ። ሓዳር ምፍራስ ሓጢኣት ኮይኑ ካብ ተሰምዓንን ካብ ኮነነንን ፍቕሪ ጥራይ እያ ክትመርጽ ዘለዋ። ፍቕሪ ክትመርጽ እንተኾይና ልባ ንዝሰበረ በዓል ቤታ ከተፍቅሮ ጥራይ እዩ ዘለዋ። ካልእ ኣማራጺ ነበረን። እሞ ኸ ደኣ ሃና ነዚ ክትገብሮ ዓቕሚ ይህልዋ ዶ? እዚ መሰረታዊ ሕቶ እዩ። ካባና ኸ መን ኣሎ ጸላኢኡ ከፍቅር ድልው ዘሎ? ኣይመስለንን። ዋላ ሓደ ኣሎ ድዩ? እስከ ንነብስና ንሕተት፣ ብልብና ድማ ንመልስ፣ ወይ እውን ኣብ ኮመንት ጽሓፉልና። ሃና ንበዓል ቤታ ከምኡ እናገበረትከ ፍቕሪ ይመልሰላ ዶ? እቲ ዝገርም ግን ኢየሱስ ኣብ ሉቃስ ቀጺሉ ዝበሎ እዩ። ሃቡ ክወሃበኩም እዩ፣ በቲ እትሰፍሩሉ መስፈሪ ክስፈረልኩም እዩ ይብል። እሞ እዚ ናይ ጥንቲ መትከል ንጸላኢኻ ከም ነብስኻ ኣፍቅር ዝብል ኣብ ናይ ሎሚ መስርሕ ሓዳር ክሰርሕ ይኽእል ዶ ይኸውን? ብውሽጠይ ኣይፍለጥን እዩ፣ ፈትን ዝብል ደፋእታ ክስምዓኒ ተፈለጠኒ። ክፍትን ድማ ምስ ነብሰይ ቃል ኣተኹ። ምናልባት ንሃና ንዝተወሰነ ግዜ ብቋንቋ ፍቕሪ በዓል ቤታ ክትዛረብ እሞ ስምዒታዊ ድሌታት ፍቕሩ ይርከብ፣ ቀስ ብቐስ ድማ ነቲ ዝተዋህቦ ጽቡቕ ነገራት ክመልስ ይኽእል ይኸውን። እንድዒ ክፍትን ጥራይ ኣለኒ። መሬት ዝወድቕ ቃል ከም ዘይኮነ ኢየሱስ ባዕሉ ምስክር ኮይኑ እዩ ንቓላቱ። ሓዲኡ ንምዃን ክፍትን እየ። ይሰርሕ ዶ ይኸውን? ሰሙን ተወዲኡ። ሃና ከም ቆጸራኣ ኣብ ሰዓታ ኣብ ቤት ጽሕፈተይ ተረኸበት። እንደገና ነቲ ኣሰንባዲ ኩነታታ ጽን ኢለ ሰሚዐያ። ኣካል ፍወሳ ስለ ዝኾነ ወላ ነቲ ዝፈልጦ ዛንታ ትም ኢለ እየ ዝሰማዕክዎ። ዝንገር ነጊራ ምስ ወደአት ድማ ነቲ ቅድሚ ሰሙን ዝሓተተትኒ ዘይደቀስኩሉ ሕቶ ብኸምዚ ዝስዕብ ኣልዓለትለይ። ድሕሪ እዚ ኩሉ ዝገበረኒ ክፉእ ነገራት መቸም ደጊመ ከፍቅሮ እኽእል ዶ ኣይክእልን ኣይፈልጥን። ሕራይ ሃና፣ ንጉዳይኪ ምስ ዝኾነ ካልእ ሰብ ኣልዒልኪ ተዘራሪብኩሉ ትፈልጢ ዶ? መስርሕ ምድላይ መልሲ ብሕቶ ጀመርክዎ። እወ፣ ምስ ክልተ ቀንዲ መሓዙተይ ዝብለንን ካልኦት ውሑዳት ቀረብተይን ኣልዒለ ኣለኹ። ጽቡቕ፣ ናታቶም ርእይቶ እንታይ ከም ዝብል ክትነግርኒ ምኸኣልኪ ዶ? እዚ ኸማን ንስኺ ኾይንኪ ክሳዕ ሕጂ ጸኒሕኪ ጠንጥንዮ ዝብል እዩ። ፈጺሙ ክቕየር ዝኽእል ሰብ ኣይኮነን። ስቕ ኢለ ስቓየይ የናውሕ ከም ዘለኹ ይመኽሩኒ። እቲ ዝገርመኒ ግን ፈጺመ ነቲ ውሳነ ክወስዶ ዘይምኽኣለይ እዩ። ክገብሮ ከም ዝኽእል እኣምን እየ። እቲ ቁኑዕ ውሳነ ኮይኑ ግን ኣይተሰማዓንን። ፍትሕ ፍታሕ ዘይምዃኑ እየ ዝኣምን። እናተሳቐኹ ክነብር ከኣ ከቢዱኒ። ስቕ ኢልካ እዩ ናተይ ነገር። ሕጂ ግን ፈቲነ ኢለ ይቐስን። ከምኡ ኢለ ናባኻ መጽየ። ተቕስነኒ ኸኣ ትኸውን ግዲ። ብሓባር ክንሰርሕ ኢና። ንመን ኢልዎ? ንዕወት ንኸውን። ሃና፣ ስለ ፍቕሪ ተሕልፍዮ ዘለኺ ቅዱስ ቃልሲ ክትድነቒ ዝግባኣኪ ሰብ ኢኺ። ኣብ ክብድ ዝበለ ኩነታት ከም ዘለኺ ተረዲኡኒ ኣሎ። ካብዚ ዘለኽዮ ንኽትወጺ ቀሊል ፍታሕ ክህበኪ ደስ ምበለኒ። እቲ ሓቂ ግን ዘይክእል ምዃነይ እዩ። ኣይትሓዝለይ። ክልቲኦም ኣማራጺታትኪ ጎናዊ ቃንዛ ኣለዎም። ቅድሚ ኣብ ሓዳርኪ ክትጸንዕን ክትገድፍዮን ምውሳንኪ ግን ሓደ ሓሳብ ኣለኒ። ይሰርሕን ኣይሰርሕን ከረጋግጸልኪ ይክእልን እየ። ክንፍትኖ ግን እደሊ። ኣቐዲምኪ ከም ዝበልክኒ ኸኣ ኣብ ሃይማኖታዊ እምነትኪ ጽኑዕ ክብሪ ኣለኪ። ኣብ ትምህርትታት ክርስትያናዊ እምነት ድማ ትኣምንዮን ትነብርዮን ኣለኺ። ኣይኮነን ድዩ ሃና? ሃና ብዘይ ቃላት ብርእሳ እወታዊ መልሲ ብምሃብ ክትሰምዓኒ ድልውነታ ኣረጋገጸትለይ። ቀጺለ፣ ካብ መጽሓፍ ቅዱስ ገለ መስመራት ከንብበልኪ እየ። እዚ ዘንብበልኪ መስመር ብዛዕባ ሓዳርኪ ዝብሎ ዘለዎ ኮይኑ ስለ ዝተሰማዓኒ እየ። ብምባል ኮነ ኢለ ሃዲኤ ነዚ ዝስዕብ ጽሑፍ ኣንበብኩላ። ኣነ ግና ንኣኻትኩም ንትሰምዑኒ እብለኩም ኣለኹ። ጸላእትኹም ኣፍቅሩ፣ ንዝጸልኡኹም ድማ ጽቡቕ ግበሩ፣ ንዝረግሙኹም መርቑ፣ ምእንትቶም ዝጸርፉኹም ጸልዩ። ከምቲ ሰባት ክገብሩልኩም እትደልይዎ ንስኻትኩም ከኣ ከምኡ ግበሩሎም። ንዝፈትውኹም ጥራይ እንተፈተኹም እንታይ ምስጋና ኣለኩም? ሓጥኣን እውን ንዝፈትውዎም ይፈትዉ እዮም። ሃና፣ እዚ ጽሑፍ ንሰብኣይኪ ይመስል ዶ? በዓል ቤትኪ ክንዲ ከም ፈታዊቱ ከም ጸላኢቱ እንድዩ ዝርእየኪ ሓቀይ? እወ። እወ ከም እትብለኒ ፍሉጥ እኳ እንተኾነ ብቓላ ክትብሎ ስለ ዘለዋ መልሳ ተጸበኹ። ሕጂ እውን ብዘይ ቃላት ርእሳ ብምንቕናቕ ተሰማምዐት። ብቓላቱ ጎዲኡኪ ይፈልጥ ዶ? እዋ፣ ኩሉ ግዜ። ብሕማቕ ዓይኒ ይጥምተኪ ዶ? ቀጻሊ። ከም ዝጸልኣኪ ኸ ብጋህዲ ይነግረኪ ዶ? እወ። ሃና፣ ፍቓደኛ እንተ ደኣ ኾይንኪ ሓደ ፈተነ ክንፍትን ደልየ ኣለኹ። ነዚ ኣቐዲምኪ ዝሰማዕክዮ ኣብ እምነት ክርስትና ናይ ፍቕሪ ዝዓበየ ናይ ህይወት መምርሒ ፍቓድን ብድሆን ዝኾነ ቃል ኣምላኽ ኣብ ሓዳርኪ እንታይ ተኣምር ክገብር ይኽእል ክፍትን እደሊ ኣለኹ። እንታይ ማለተይ ምዃኑ ከረዳእኪ። ብምባል ብዛዕባ ምምላእን ዘይምምላእን ስምዒታዊ ቆፎ ፍቕሪ ከረድኣ ጀመርኩ። ቆፎ ፍቕርና ካብ ዓቐን ንላዕሊ እንተጎዲላ፣ ማለት ከምዚ ናይ ሃና ቆፎ ጥራያ ተሪፋ ዘላ፣ ኣብ ልዕሊ መጻምድትና ዝኾነ ፍቕራዊ ስምዒት ኣይህልወናን። ፍቕሪ ድማ ኣዝዩ ዓሚቕ ስምዒታዊ ድሌት ስለ ዝኾነ ንዕኡ ምስኣን ዝኸፍአ ቃንዛን ስቓይን እዩ። ኣብዚ ድማ ቋንቋ ፍቕሪ መጻምድትና ክንዛረብ እንተ ደኣ ጀሚርና እወታዊ ዝኾነ ስምዒት ኣብ ልዕሊ መጻምድትና ክንፈጥር ንኽእል። ብኡ መንጽር ድማ እቲ ጎዲሉን ጥራዩን ዝነበረ ቆፎ ፍቕሪ ክመልእ ይጅምር። መጻምድትና ድማ ኣምሳያ ናይቲ ዝሃብናያ ፍቕሪ ክመልሰልና ይጅምር። እቲ ምንታይሲ ዝሃብካዮ እዩ ዝመለሰካ፣ ዘይክምለሰካ እውን ይኽእል እዩ። እዚ ኩሉ ድሕሪ ምባለይ፣ እሂ ሃና፣ እዚ ክብለኪ ዝጸናሕኩ ገለ ተስፋ ዘለዎ ነገር ኮይኑ ዶ ይረኣየኪ? ሃና ድሕሪ ነዊሕን ዓሚቕ ምስትንፋስን፣ ዶክተር ቻፕማን፣ ህይወተይ ብዘይ ገለ ተረፍ ገሊጽካለይ። ቅድሚ ሕጂ ንህይወተይ በዚ ንስኻ ክትብለኒ ዝጸናሕካ ኩርናዕ ጠሚተ ኣይፈልጥን። ቅድሚ መርዓ ኣዚና ኢና ንፋቐር ነይርና። ድሕሪ መርዓ ግን ካብቲ ልዑል ምክብባር ዝነበሮ ፍቕርና ናብ መዓሙቕ ጽልኢ ወዲቕና። ፍጹም ብቋንቋ ፍቕርና ተዛሪብና ኣይንፈልጥን። ከምቲ ዝበልካዮ ቆፎ ፍቕረይ ጥርሓ ካብ እትኸውን ነዊሕ ዓመታት ኣቑጺራ እያ። ወላ ናይ በዓል ቤተይ እውን። ትፈልጥ፣ እዚ ዝበልካኒ ኣቐዲመ ፈሊጠዮ ነይረ ተዝኸውን፣ እዚ ኩሉ ዘጋጠመ ሓርጎጽጎጽ ኣይመጋጠመንን ነይሩ። ተረዲኤኪ ኣለኹ ሃና። ሕጂ ንድሕሪት ምምላስ ዝበሃል የለን። ሕሉፍ ንመሃረሉ እምበር ኣይንነብሮን ኢና። እቲ እንኮ ክንገብሮ እንኽእል ነገር እንተሃልዩ፣ መጻኢ ካብ ሕሉፍ ዝተፈለየ ንምግባሩ ክንመርጽ ጥራይ እዩ። ስለዚ ንኸባቢ 6 ወርሒ ዝኸይድ ፈተነ ከነካይድ ኢና። ነዊሑ ክትብለኒ እናተጸበኹ መልሳ ክሰምዕ ኩሉ ነብሰይ እዝኒ ቀየርክዎ። ዝኾነ ነገር ክፍትን ድልውቲ እየ ብምባል ኣብ ሓዳራ ዘለዋ ፍቕርን ኣብ እምነታ ዘለዋ ክብርን ኣርኣያትኒ። እቲ እወታዊ መንፈሳ ፍጹም መሲጡኒ። እንተኾነ ግዳ እቲ እንገብሮ ፈተነ ኣዝዩ ከቢድ ምዃኑ ዝተረድኣ ኣይመስለንን። ሃና፣ ዕላማና ብንጹር ብምንጋር ዶ ክንጅምር? ጉዕዞ ፈተነና እንታይ ምዃኑ ከረድኣ ንጹር ዕላማ ሒዝና ክንብገስ ስለ ዝደለኹ፣ ኣብዚ 6 ወርሒ ኣብ ህይወትኪ እትደልዮ ነገር እንታይ እዩ እንተንብል፣ መልስኺ እንታይ ምኾነ? ሃና ንቑሩብ ግዜ ዝን ድሕሪ ምባል ዓይና ዓሚታ ነዊሕ ብምስትንፋስ፣ ጊላይ በዓልቲ ቤተይ ዳግማይ ከፍቅረኒ፣ ግዜ ምሳይ ብምሕላፍ ፍቕሩ ክገልጸለይ፣ ብሓባር ኮይንና ነገራት ክንሰርሕ፣ ኢድ ንኢድ ተተሓሒዝና ኣብ ደስ ዘብሉ ናይ ቀደም ንዛወሮም ዝነበርና ቦታታት ክንዛወር ክርኢ ምደለኹ። ጊላይ ኣብ ዓለመይ ዝብሎ ተገዲሱ ብኣድህቦ ክሰምዓኒ። ደገ ወጺእና ክንድረር እንከለና እናተዘራረብና ክንምገብ፣ ንሓሳባተይ ክብሪ ከም ዝህቦም ከርእየኒ ምደለኹ። ልዕሊ ኩሉ ድማ ግዜ ብሓንሳብ ከነሕልፍ፣ ጊላይ ንሓዳርና ልዕሊ ዝኾነ ይኹን ነገር ከም ዝሰርዖን ከም ዘኽብሮን ክፈልጥ ምደለኹ። ሒደት ድሕሪ ምዕራፍ መሊሳ፣ ብወገነይ ክሪኦ እንከለኹ እዚታት ተዝገብር ኣብ ልዕሊ እወታዊ ስምዒታት ምተሰማዓኒ ኢለ ሓስብ። ብእኡ ኩርዕቲ ክሪኦ እንከለኹ ባህ ዝብለኒ ሰብ ምኾነ። እዚ እቲ ሕጂ ፈጺሙ ዘይስምዓኒ ግን ክሪኦ ዝደሊ ስምዒት እዩ ኢላ ሕቖኣ ናብ መጸግዒ እቲ ሰድያ መሊሳ ዓይኒ ዓይነይ ጠመተትኒ። ሃና እናተዛረበት እንከላ ኣነ ኩሉ ዝበለቶ ኣብ መዘክረይ እስፍሮ ነበርኩ። ተዛሪባ ምስ ወደአት ድማ ኩሉ ብዘይተረፍ ዝበለትኒ ዘበለ ደጊመ ኣንበብኩላ። ኣንቢበ ምስ ወዳእኩ፣ ክትሰምዖ እንከለኻ ምርኡይ ዕላማ እዩ ዝመስል፣ ግን ብልክዕ እቲ እትደልዮ ንሱ ድዩ ሃና? ከረጋግጽ ሓተትክዋ። ሕጂ ኮይኑ ክሪኦ እንከለኹ ፈጺሙ ዘይትግበር ዕላማ ይመስል። ብህይወተይ ከለኹ ክሪኦ ዝደሊ ነገር ተሎ ግን ንሱ ጥራይ እዩ ኢላ ቁርጺ መልሲ ሃበት። ኣነ ኸኣ ተቐብል ኣቢለ፣ ስለዚ ሕጂ ናብ ስምምዕና ክንኣቱ ኢና። ናይዚ ዝቕጽል 6 ወርሒ ዕላማና እዚ ዝበልክዮ ክኸውን እዩ። ኣብ ውሽጢ እዚ 6 ወርሒ ንስኽን ጊላይን ከምቲ እትደልይዎ ፍቕራዊ ዝምድና ኣብ ሓዳር ክህልወኩም ክንጽዕር ኢና። ስምዒታዊ ድሌት ወዲ ሰብ እቲ ቀንዲ ጸላዊ ረቋሒ ንፍቕሪ እዩ ዝብል መረዳእታ ኣሎ። ብመሰረት እዚ መረዳእታ እዚ ስምዒታዊ ድሌታትና ምስ ተማልአ ነቲ እዚ ስምዒት እዚ ከም ዝስምዓና ዝገበረ ሰብ እወታዊ ግብረ መልሲ ንህብ። ስለዚ ጉዳይኩም ንምፍታሕ እዚ ግምት እዚ ሓቂ ከም ዝኾነ ንሕሰቦ። ነዚ ከም ክውን ወሲድናዮ ዘለና ግምት ብግብሪ ክንፍትኖ ኢና። እቲ እንገብሮ ፈተነ ነዚ ግምት እዚ ከረጋግጸልና ኣለዎ። ንኣብነት ንስኺ ሃና ብዘይ ምቁራጽ ን6 ወርሒ ቋንቋ ፍቕሪ ጊላይ ክትዛረቢ ክኢልክ ንበሎ። ኣብዚ ናይ 6 ወርሒ ጉዕዞ ጊላይ ስምዒታዊ ድሌታቱ ክረኽቦም ይጅምር። ስለዚ ኸዓ ቆፎ ፍቕሩ ናብ ምምላእ ገጻ ትኸይድ። ከም ውፅኢቱ ኸዓ ጊላይ ፍቕሪ ክመልሰልኪ ይጅምር። ኣብዚ ክትርድእዮ ዘለኪ ናይዚ ግምታዊ ሓሳብ ኣማራጺታት ኩሉ ኣብዚ ባንኪ እዩ። ጊላይ ኣብዚ ዋላ ሓንቲ ዝምልከቶን ዝገብሮን ነገር የለን። ኩሉ ኣባኺ እዩ። ወላ በይንኺ እንተኾንኪ ግን ኩሉ ዓቕምታትኪ በቲ ቅኑዕ መንገዲ ተተጠቒምክሉ ጊላይ እወታዊ ግብረ መልሲ ክህበኪ ልዑል ዝኾነ ተኽእሎ ከም ዘሎ ኣይትረስዒ። እዚ ማለት ሰባት ስለ ዝደንገጽናሎም ጥራይ ይድንግጹልና ማለት ኣይኮነን። ንሕና ሰባት ናጻ ፍጡራት ኢና። ንፍቕሪ ክንርሕርሖን ክንጥንጥኖን ወይ እውን ናብ ሕቕፎና ከነእትዎን ንኽእል ኢና። ጊላይ ንዘርኣኸዮ ፍቕሪ ክመልሰልኪ ውሕስነት ዝበሃል የብልክን። እቲ እንኮ ብርጉጽነት ክብለኪ ዝኽእል እወታዊ ዝኾነ ተኽእሎ ከም ዘሎ ጥራይ እዩ። ሓደ ኣማኻሪ ብዛዕባ ባህሪ ሰባት ውዱእ ትንቢት ክህብ ኣይክእልን እዩ። ስነ ፍልጠታዊ ባይታ ምርኩስ ብምግባር ሓደ ሰብ ሓደ ውሁብ ኩነት ክህቦ ዝኽእል ግብረ መልሲ ሓፈሻዊ መረዳእታ ግን ክህብ ይኽእል። ኣብዚ ግምታዊ ሓሳብናን ትጽቢትናን ድሕሪ ምርድዳእ፣ ሕራይ ሃና፣ እስከ ብዛዕባ ናትክን ናይ ጊላይን ቋንቋ ፍቕሪ ንዘራረብ ሕጂ። ካብዛ ኣቐዲምኪ ክትነግርኒ ዝጸናሕኪ ዛንታን ድሌታትክን ናትኪ ቋንቋ ፍቕሪ ብሉጽ ግዜ ኸይኮነ ይተርፍን እዩ። እንታይ ይመስለኪ? እወ፣ እወ፣ ብርግጽ ጽቡቕ ኣለኻ መስለኒ። ሓዳር ክንጅምር እንከለና ጊላይ ጽን ኢሉ ይሰምዓኒ። ንንውሕ ዝበለ እዋን ብሓደ ንህሉን ናብ ናይ ሓባር ስራሕ ንጽመድን ነርና። እቲ ዝበለጸ ግዜ ናይ ህይወተይ ሽዑ እዩ ነይሩ። ህይወተይ ብፍቕሪ ዘቕቢቡ ነይሩ ክብለካ ኽእል እየ። ናይ ሽዑ ሓዳርና እንተዝምለስ ክንደይ ኮን ጽቡቕ ነይሩ መስለካ? ግዜኡ ምሳይ ከሕልፎ እንከሎ ኣዝዩ ዝግደሰለይ ኮይኑ ይስምዓኒ ነይሩ። ሕጂ ግን ነዛ ንምዝራብ ዝኸውን ወይ ምሳይ ዝኾነ ዓይነት ንጥፈት ንምግባር ግዜ ክስእንን ሙሉእ ግዜኡ ኣብ ካልእ ይሕልፎን ኣሎ። ኣብ ካልእ እዋኒኑ እምበር ኣባይን ኣብ ሓዳርናን ቅንጣብ ተገዳስነትን ፍቕርን ዘይብሉ ኮይኑ ይስምዓኒ። ሕራይ ሃና፣ እስከ ናይ ጊላይ ቋንቋ ፍቕሪ ኸ እንታይ ኮይኑ ይስምዓኪ? ናይ ጊላይ ቋንቋ ፍቕሪ ኣካላዊ ምትንኻፍ ኮይኑ ይስምዓኒ። ብፍላይ ድማ ምስ ጾታዊ ርክብ ዝተኣሳሰር ክፋል። ጊላይ ዘፍቅረኒ ኮይኑ ክስምዓኒ እንከሎ ንጡፍ ዝኾነ ስጋዊ ርክብ ንፍጽም ነርና። ኣረኣእዩ ኣብ ልዕለይ ከዓ ኣዝዩ ዝተፈለየ ይኸውን። ቀዳማይ ቋንቋ ፍቕሪ ንሱ ኸይኮነ ይተርፍን እዩ። ብዛዕባ ኣዘራርባኺ ዝኾነ ምዕዝምዛማት ኣርእዩኪ ይፈልጥ ዶ? እዋ፣ እወ፣ ክዛረቡ ኣብ ዝፍትነሉ እዋን መኛካ ኣይትኾኒ ይብለኒ እዩ። ኣብ ዝኾነ ነገር ከም ዘይሕግዞን ቀጻሊ ኣንጻር ናቱ ሓሳባት ከም ዝዛረበን እዩ ዝገልጸኒ። ሕራይ እምበኣር፣ እስከ ወላ ኣካላዊ ምትንኻፍ ቀዳማይ ቋንቋ ፍቕሩ፣ ቃለ ምስክርነት ከዓ ካልኣይ ቋንቋ ፍቕሩ ኢልና ንገምት። ምኽንያቱ ናይ ካልኣይ ቋንቋ ፍቕሩ ግምተይ ዝህበኪ ዘለኹ ኣሉታዊ ቃላትኪ ይጸልኦም እንተ ደኣ ሃልዩ፣ እወታውያን ቃላት ምናልባት ንዕኡ ዓቢ ትርጉም ክህልዎም ይኽእል እዩ ካብ ዝብል መረዳእታ እዩ። ስለዚ ሕጂ ግምታትኪ ንምፍታን ክህልውኺ ዘለዎም መደባት ክነግረኪ እየ። ብዛዕባና ብዙሕ ግዜ ሓሲበ፣ ምስ ነብሰይ ድማ ዝሓሸት ሰበይቲ ክኾነልካ ቃል ኣትየ መፅእ ኣለኹ። እስከ ኣነ ዝሓሸት ሰበይቲ ንክኸውን ክገብሮም ዘለኒ ሓሳባት ተሃልዮም ኻ ክሰምዓካ ድልውቲ እየ። ሕጂ ክትነግረኒ ትኽኢልካ ጽቡቕ። ሓሲብካ ግዜ ሂብካ ክትነግረኒ እንተደሊኻ ድማ ጸገም የብሉን። ኣነ ናይ ብልበይ ጥዒት ሰበይቲ ክኾነልካ ድሌት ኣሎኒ። ሕጂ ገዛ እትው ኢልኪ ንጊላይ ግብረ መልሱ ኣሉታ ይኹን ኣይኹን ብዘየገድስ፣ እዘን ዝበልኩኺ ከም ሓበሬታ እንተበልክዮ ኸ? እዚ እንተጌርኪ ኣብ ሓሳባቱ ገለ ነገር፣ ኣብ ሓዳርኩም ድማ ለውጢ ከጋጥም ከም ዝኽእል ክስቆሮ ክጅምር እዩ። ድሮ እውን እንታይ ደኣ ሓሲባ ኮይና ዝብል ሕቶ ኣብ ኣእምሮኡ ክመላለሶ እዩ። ኣብቲ ንስኺ ጌርክዮ ዘለኺ ግምት ቋንቋ ፍቕሩ፣ ማለት ኣካላዊ ምትንኻፍ፣ ኣነ ኣብ ዝሃብኩኺ ግምት ቃለ ምስክርነት ኣድሂብኪ ንሓደ ወርሒ ዝኣክል ስርሐሉ። ብድሕሪ እዚ ጊላይ ብዛዕባ ዝሓሽኪ ሰበይቲ ንኽትኮኒ ዝኾነ ሓሳባት ሒዙ እንተመጺኪ ብልቢ ክትቐበልዮን ከም ኣካል መደብ ክስርሐሉን። ኣብቲ ንሱ ዝገብሮም ነገራት እወታዊ ኣመለኻኽታ ይሃሉኺ ናይ ቃል ምስክርነት ከኣ ሃብዮ። ንስራሓቱ ድንቕሉ። ኣብዚ ግዜ እዚ ዝኾነ ኣሉታዊ ርእይቶ ዘበለ ኣወግድዮ። ምቕባሉ ደኣ ኸቢዱኪ ክትዛረቢ ተደሊኺ ኣብ ክንዲ ንጊላይ ትዛረብዮ ኣብ ጥራዝ ጸሓፍዮ። ዘይትጽሕፊ እንተኾይንኪ ኸዓ ሞባይል ክወልዕኪ እቲ ክትብልዮ እትደሊ ሓሳብኪ ኣብኡ ምልእዮ። ኣካላዊ ምትንኻፍ ንምምላስ ድማ ኣብ ግዜ ጾታዊ ርክብ እትገብርሉ እዋናት ብስምዒት ተዋስኢ። ነቲ ንሱ ዝገብሮ ግብረ መልሲ ንምሃብ ጥራይ ኣይትጸበይ። ፈጺምኪ ብስምዒት ከም ዝኣተኺ ኮይንኪ ተቐንዘውን ስሙ እናጸዋዕኪ ተወዛወዝን። ንኽልተ ሰሙን ስጋዊ ርክብ ኣብ ሰሙን ሓንቲ ናይ ግድን ንምፍጻም ከም መደብ ሒዝኪ ተበገሲ። ኣብተን ዝቕጽላ ክልተ ሰሙን ድማ ክልተ ግዜ ኣብ ሰሙን። ካብቲ ዝገርም ሃና ዝነገረትኒ እንተሃልዩ ኣብዚ ዝሓለፈ ሽዱሽተ ወርሒ ሓንሳብ ጥራይ ስጋዊ ርክብ ከም ዝፈጸሙ እዩ። ስለ ዝኾነ እየ ድማ ስጋዊ ርክብ ሓደ ካብቲ ቀንዲ ንነገራት ናብ ንቡር ክመልስ ዝኽእል ነጥቢ ኮይኑ ዝተሰማዓኒ። እሞ ኸዓ ከም መደብ ክትሕዞ ዝመኸርክዋ። ዶክተር፣ እዚ ኣዝዩ ከቢድ ፈተነ እዩ። ምስዚ ኩሉ ዝኸተንን ፈጺሙ ተገዳስነት ዘየርእየንን ኣብ ጾታዊ ርክብ ብዝግባእ ግብረ መልሲ ዝህብ ኮይኑ ይስማዓንን። ዝገርመካ ኣብ እንገብሮ ጾታዊ ርክብ ጾታዊ ስምዒቱ ንምርዋይ ዝፍጽሞ ዘሎ እምበር ወላ ሓንቲ ስምዒት ኣይህበንን እዩ። ፍቕሪ ዝበሃል ኣይስማዓንን። ከም ዘይትረብሕ ሰብ እናሓሰበኒ እንከሎ ናብ ዓራት ብህርፋን ደይቡ ዘልዮ ፈጺሙ ክወርድ እንከሎ ኣዝዩ ሕማቕ እዩ ዝስማዓኒ። ብኸምኡ ኢና ኸዓ ኣብዘን ዝሓለፈ ዓመታት ብዙሕ ጾታዊ ርክብ ዘይገበርና። እንታይ መሲለኪ ሃና? ግብረ መልስኺ ባህርያውን ተራ ነገርን እዩ። ዝበዝሓ ኣንስቲ ምስ ሰብኡተን ዝገብርኦ ጾታዊ ርክብ ካብ በዓል ቤተን ፍቕራዊ ስምዒታት ምስ ዝረኽባ ጥራይ እዩ። ዝተፈቐራ ኮይኑ እንተተሰሚዕወን ጾታዊ ርክብ ይብህጋ። ፍቕሪ እንተዘይተሰሚዕወን ግና ሰብኡተን ጾታዊ ስምዒቶም ንምርዋይ ዝጥቀሙለን ዘለዉ ኮይኑ ይስምዐን። እዚ ሳይንሳዊ ሓቂ እዩ። ናይ በይንኺ መርገም ኣይኮነን። እዚ እዩ ድማ ንዘየፍቅረካ ከተፍቅር ከቢድ ዝገብሮ። እዚ ምስ ተፈጥራዊ ኩነታትና ዝጻረር ኩነት እዩ። እዚ ግብራዊ ኮይኑ ንኽትርእዮ ኣብ ልዕሊ እምነትኪ ዘለኪ እምነት እዩ ዝምርኮስ። ሓይሊ ንኽትረኽቢ ምእንቲ ቀጻሊ እቲ መጽሓፍ ቅዱስ ብዛዕባ ንጸላእትኻ ምፍቃር፣ ነቶም ዝጥቀሙልካ ምፍቃርን ስለኦም ምጽላይን ደጋጊምኪ ከተንብብዮ እላበወኪ። ከምዚ ክብላ እንከለኹ ኣብ ዓይና ብዙሕ ሕቶታት ከም ዘለዋ ኣስተውዒለ ነይረ። ግን ዶክተር፣ ብዛዕባ ሰባት ሕማቕን ኣሉታውን ስምዒት እናሃለወካ ምስኣቶም ንስለ ፍቕሪ ክትገልጽ ክትብል ጾታዊ ርክብ ምፍጻም ግብዝና ዶ ኣይኮነን? እወ፣ ጽቡቕ ኣለኺ ሃና። ሓደ መሰረታዊ ክንርድኦ ዘለና ነገር እንተሃልዩ፣ ንፍቕሪ ከም ስምዒትን ፍቕሪ ከም ተግባርን ፈላሊና ክንሪኦ ምግባር እዩ። ንዘይብልካ ስምዒት ከም ዘለካ ኣምሲልካ ምሕታት፣ ግብዝናን ፈጺሙ ሓሶት ዝኾነ ስምዒትን ስለ ዝኾነ፣ ፈጺምካ ጥዑይ ፍቕራዊ ዝምድና ክትምስርት ኣየኽእልን እዩ። እንተኾነ ግን ተግባራት ፍቕሪ ንስለ ረብሓን ጽቡቕ ስምዒትን ካልኣይካ ክትብል ትፍጽሞ እንተ ደኣ ሃሊኻ፣ እዚ ምርጫ እዩ። ኣብዚ ፍቕሪ ካብ ውሽጣዊ ስምዒት እዩ ዝምንጩ ኢልካ ኣይኮንካን ትትግብሮ ዘለኻ። እንታይ ደኣ ብዝቐለለ መንገዲ ንኡ ደስ ክብሎ ኢልካ ኢኻ ትፍጽሞ። ፍጹም ኣይከውንን እዩ ክትብል እውን ይከኣል እዩ። ንሱ ከከም ምርጫኻ እዩ። ኣብ ዓይኒ ሓቂ ኣብ ልዕሊ እንጸልኦም ሰባት ልባዊ ዝኾነ ስምዒት የብልናን። እንተኾይኑ ድማ ልሙድ ኣይኮነን። ግን ተግባራት ፍቕሪ ከነርእዮም ንኽእል ኢና። ንሰላምታ ኢድና እምበር ልብና ኣይንህቦምን። ኢድና ምሃብ ግን ሓደ ጽቡቕ ምልክት ሰናይ ድሌት እዩ። እዚ ድማ ምርጫ እዩ። ከምዚ ብምግባር እንረኽቦ ነገር እንታይ ይመስለኪ? እወታዊ ዝኾነ ስምዒት ከም ዝስምዖም ምግባርን ኣረኣእይኦም ኣብ ልዕሊና ንኸመሓይሹን እዩ። ልዕሊ ኩሉ ድማ ኣብ ልዕሊኦም ናይ እወታውነት ስምዒት ምርኣይ ጽቡቕ ነገር እዩ። መልስታተይ ንሃና ንግዚኡ ዕግበት ዝህባ ይመስል። ካልኣይ ግዜ ደጊምና ክንዘራረብ ከም እንኽእል ዘተኣማምን ስምዒት ርእየላ። እቲ እንኮ ፈተነና ከስርሕ ዝኽእለሉ መንገዲ ሃና ኣብ ኣምላኽ ዘለዋ እምነት ምዕባይ ጥራይ እዩ። ኣብ እምነታ ጽንዕቲ ብምዃና ቃል እግዚኣብሔር ከተዕብር ነብሳ ኣይገብረላን እዩ። ድሕሪታ ቀዳመይቲ ወርሒ ንጊላይ ግብረ መልሲ ክትሓትዮ ክደልየኪ እየ። ብናትኪ ቃላት ተጠቒምኪ፣ ጊላይ፣ ቅድሚ ገለ ሰሙናት ዝሓሸት በዓልቲ ቤት ክኾነልካ ከም ዝደሊ ሓቲተካ ነይረ። ካብኡ ንኔጀው ከመይ ይኸይድ ኣለኹ ይመስለካ ክፈልጥ ምደለኹ። ከመሓይሾ ትደልየኒ ነገር እንተሃልዩ እውን ዳግማይ ክሰምዓካ ድልውቲ እየ። ጊላይ ዝበለ እንተበለኪ ንርእይትኡ ከም ሓበሬታ ተጠቐምሉ። መልሱ ኣቃጫጪ፣ ደረቐኛ ወይ እውን እወታዊ ክኸውን ይኽእል እዩ። ንዝብሎ ዘበለ ብእወታዊ ርእየት ርኢኺ ተቐበልዮ። ናይ ልብኺ ዝሓሸትን ንሱ ዝደልያን ሰበይቲ ክትኮኒ ከም እትደሊ ደጋጊምኪ ኣረጋግጽሉ። ከምዚ ዓይነት ሕቶታት ኣብ ወርሒ ሓንሳብ ን6 ወርሒ ትቅጽልዮ ኢኺ። ካብ ዕለታት ሓደ መዓልቲ ኣብታ ጊላይ እንታይ ይመስለካ ሃና፣ ኣብቲ መጀመርታ ዝሓሸት ሰበይቲ ክኸውን እደሊ ኣለኹ ትብለኒ ከለኺ፣ ብውሽጠይ ክቆጻጸሮ ዘይክእል ሰሓቕ እዩ መጺእኒ። ምስኡ ኸኣ ቅጭ መጺእኒ ነይሩ። ድሒረ ክሪኦ እንከለኹ ግን ዝሓሸ ሓዳር ንኽህልወና ትገብርዮ ዘለኺ ጻዕሪ ግብራዊ ምዃኑ ከረጋግጽ ክኢለ እየ። ምስ ዝብለኪ፣ ጻዕርኺ ንኸንቱ ከም ዘይኮነ ክርድኣክን ተግባራትኪ እወታዊ ስምዒት ክፈጥረሉ ከም ዝጀመረን ክትፈልጢ ኢኺ። እዚ እወታዊ መልሲ እዚ ድሕሪ ቀዳማይ ወይ ሳልሳይ ወርሒ ክኸውን ይኽእል እዩ፣ ወላ እውን ድሕሪ ሓሙሻይ ወርሒ ይኹን። ንስኺ ካብታ ከምኡ ዝብለላ እዋን ድሕሪ ሰሙን ንጊላይ ክትሓትዮ ዝደልየኪ ሕቶ ኣሎ። ንሱ ድማ ጊላይ ክገብሮ ንኣኺ ባህታ ዝፈጥረልኪ ነገር፣ ገለ ምስ ቋንቋ ፍቕርኺ ዝተኣሳሰር ነገራት ብሓደ ንኽትግብሩ ምሕታት እዩ። ንኣብነት፣ ሓደ ምሸት ድሕሪ ድራር ወይ እውን ኣብ ዓራት ምስ ደየብኩም ኣብ መንጎ ጾታዊ ርክብ እውን ክኸውን ይኽእል። ዝመጽእ ዘሎ ሓሙስ እንታይ ክንገብር ደልየ ኣለኹ ትፈልጥ? ከምቲ ቅድም ከይተመርዓና እንከለና ንገብሮ ዝነበርና ትዝክሮ እንዲኻ? ባይታ ቴኒስ ክንጻወት ደልየ ኣለኹ። እዞም ቆልዑ ሽዑ ናብ እንዳ ኣባሓጎኦም ክርእይዎም ክኸዱ እዮም። ጽቡቕ ኣይመስለካን ሃኒ? ሕቶታትኪ ሓፈሻዊ ዘይኮነ፣ ሓንቲ ንጽርቲ ብሓባር ክትገብርዋ እትደልዩ ነገር ከም ሓሳብ ኣቕርብሉ። ሕራይ ምስ ዝብለኪ፣ ንድሌታትኪ ክትግብሮም ድልው ኣሎ ማለት እዩ። በዚ መስርሕ እዚ ድማ ንስኺ ቋንቋ ፍቕርኺ እንታይ ምዃኑ ትምህርዮ ኣለኺ ማለት እዩ። ጊላይ እንተ ደኣ ብቋንቋ ፍቕርኺ ከፍቅረኪ ጀሚሩ፣ ኣብ ልዕሊኡ ዝነበረኪ እወታውያን ስምዒታት ክበጋገሱ ክጅምሩ እዮም። ምስ ግዜ ድማ ስምዒታዊ ቆፎ ፍቕርኺ ቀስ ብቐስ ክትመልእ ክትጅምር እያ። ሓዳርኩም ድማ ዳግማይ ክውለድ እዩ። ዶክተር ቻፕማን፣ እዚ ትብለኒ ዘለኻ ንኽሪኦ ዝከኣለኒ ዘበለ ክገብር ድልውቲ እየ ብምባል ተበግሶኣ ኣረጋገጸትለይ። ኣነ ኸኣ ትቕብል ኣቢለ፣ ጽቡቕ፣ ኣዝዩ ብዙሕ ስራሕ ክሓተኪ እዩ። ክትፍትንዮ ግን ዝግባእ ዕላማ እዩ። ኣነ ብውልቀይ እዚ መስርሕ ክውን ኮይኑ ክሪኦ ክቱር ባህጊ ኣለኒ። ግምትና ግብራዊ ኮይኑ ክሪኦ ትስፉው እየ። ካልእ ክትገብሪ እትኽእሊ ንፍዕቲ ሰበይቲ ኢኺ። ኣነ ድማ ኣብዚ ውሽጢ 6 ወርሒ መዓልታዊ ክከታተለኪ እየ። ኩሉ ዘድሊ መስርሓት ድማ ብሓባር ክንሰርሖ ኢና። ኣጆኺ፣ ኩሉ ዝበልኩኺ ብዘይ ምርሳዕ ከም እትተግብርዮ ርግጸኛ እየ። ብኸምዚ ንሃና ካብ ቤት ጽሕፈተይ ኣፋንየ ኣጸቢቓ ክሳብ እትጥወ ቀዊለ እጥምታ ምንባረይ እዝክር። ኣብ ኣእምሮይ ድማ ንእትጸልኦ ሰብ ከተፍቅር ይከኣል ዶ ይኸውን ንዝብል ሕቶኣ መልሲ ክትረኽበሉ እናተመነኹ ቤት ጽሕፈተይ ዓጽየ ዝወዓልክዎ ክነግራ ናብታ ክጸልኣ ጀሚረ ዝነበርኩ እሞ ብተኣምር ከፍቅራ ዝገበረትኒ ክብርቲ በዓልቲ ቤተይ ኣምራሕኩ። ድሕሪ 6 ወርሒ ሃና ኣብ ልዕሊ ጊላይ እዚ ዘይበሃል ለውጢ ከተርኢ ከም ዝጀመረትን ዝያዳ ኩሉ ግዜ ክከናኸና ከም ዝጀመረን ኣውጊዓትኒ። ኣብቲ ቀዳማይ ወርሒ ደረቐኛን ኣባጫዊ መልስታትን ይምልሰላ ከም ዝነበረ ከይሓበአት ኣብ መዘክራ ኣስፊራቶ ትመጸኒ ነይራ። ኣብ ካልኣይ ወርሒ ንጻዕርታታ እወታዊ መልስታት ክህባ ጀሚሩ። ኣብ ዝሰዓበ ራብዓይ ወርሒ ድማ ንሕቶታታ እወታዊ ግብረ መልሲ ክህበሉ ከኣለ። ጊላይ ንሓገዝ ኢሉ ብፍጹም ናብ ቤት ጽሕፈተይ ኣይመጸን። ኣብ ገዛ ግን ንሲዲታተይ ይሰምዐን ምስ ሃና ይዘራረበሉን ነበረ። ድሕሪ ዕዉት ፈተነ ምክያድና ድማ ንዝቐጸላ 3 ወርሒ ናባይ ክትመጽእ ፈቒዱላ። ሓዳሮም ናብ ንቡር ምስ ተመለሰ ምስ ኣዕሩኽቱ ብምዃን ኣነ ተኣምር ሰራሒ ምዃነይ ክምሕለለይ ጀሚሩ። እቲ ተኣምር ዝሰርሐ ንሱን ሃና በዓልቲ ቤቱን ቋንቋ ፍቕሮምን ምዃኑ ይፈለጠን። ከምኡ ምባሉ ኣነ እውን ኣይጸላእክዎን። ናእዳ ዝጸልእ ሰብ የለን። ብፍላይ ቋንቋ ፍቕሩ ቃለ ምስክርነት ምስ ዝኸውን። ምናልባት ኣብ ሓዳርካ ተኣምር ክትርኢ ትደሊ ትኸውን። እንተደሊኻ ናይ ሃና ተመክሮ ክትፍትን ትኽእል ኢኻ። ምዕራፍ 12። ህፃናትን ቋንቋ ፍቕርን። ኣምር ቋንቋ ፍቕሪ ኣብ ህፃናት ይሰርሕ ዶ ይኸውን? ኣብ ዝገብሮም ሰሚናራት ብቐጻሊ ዝሕተቶ ሕቶ እዩ። ዘይወግዓዊ መልሰይ ኩሉ ግዜ እወ ይሰርሕ እዩ ዝብል እዩ። እቲ ጸገም ህፃናት ብንእሽትኦም እንከለዉ ቋንቋ ፍቕሮም ክትፈልጦም ኣሸጋሪ ስለ ዝኾነ እየ ዘይወግዓዊ ዝበልኩም። ዘይከሓድ ምስላ ሕብረተሰብ ከዓ ኣሎና፣ ቆልዓ ብንእሱ። ስለዚ ኩሉ ቋንቋ ፍቕሪ ክትህቦም ትግደድ እሞ ካብኡ ዝያዳ ኣየናይ ምዃኑ ከተለሊ ይከኣል እዩ። ብዘይካዚ ባህርያቶም ብምዕዛብ ጥራይ እውን ቋንቋ ፍቕሮም ከተለልዮ ይከኣል እዩ። ቢንያም ወዲ 6 ዓመት ቆልዓ እዩ። ኣቦ ቢንያም ካብ ስራሕ ክኣቱ እንከሎ ቢንያም ኩሉ ነገሩ ገዲፉ ኣብ ሰለፍ ኣቦኡ ብምሕኳር ጸጉሪ ርእሲ ኣቦኡ እናተናኸፈ ምስኡ ክጻወት ባህ ይብሎም። ቢንያም ንወላዲኡ እንታይ እዩ ዝብል ዘሎ? "ባባ፣ ክትሓቑፈንን ክትሕዘንን ደልየ ኣለኹ" እየ ዝብል ዘሎ። ናይ ግድን ኣፍ ኣውፂኡ ሓዘኒ ክሳዕ ዝብሎ ምጽባይ ኣየድልን። ንኣቦኡ ዝሓቑፈሉ ዘሎ እንኮ ምኽንያት ኣቦኡ ተመሊሱ ክሓቑፎ ስለ ዝደለየ እዩ። ስለዚ ካብዚ ተበጊስና ቋንቋ ፍቕሪ ናይ ቢንያም ኣካላዊ ምትንኻፍ ምዃኑ ከነረጋግጽ ይከኣል እዩ። ጴጥሮስ ወዲ 5 ዓመትን መንፈቕን ኮይኑ ጎረቤትን መጻወትን ቢንያም እዩ። ናይ ጴጥሮስ ካብ ናይ ቢንያም ኣዝዩ ዝተፈለየ እዩ። ኣቦኡ ካብ ስራሕ ክኣቱ እንከሎ ብታሕጓስ "ባባ፣ ባባ፣ ንዓሞ ሰሪሐ እየ ዘለኹ ረኣዮ፣ ኣታ በጃኻ ንዓ ረኣዮ" ብምባል እዩ ዝቕበሎ። ኣቦኡ ድማ ካልእ ዝስራሕ ከም ዘለዎን ቀስ ኢሉ ክርእየሉ ምዃኑን ይነግሮ። ጴጥሮስ ሓንሳብ ጸኒሑ ደጊሙ ግድን ከርእዮ ከም ዝደሊ ይነግሮ። እንተ ኣብይዎ ይሓርቕን ክበኪ ይጅምርን። ኣቦኡ ድማ ስቕ ክብል ከም ዘለዎን ሒዝዎ ዘሎ ስራሕ ምስ ወደአ ክርእየሉ ምዃኑን ይነግሮ። ኣዲኡ ክርብሽ ምስ ጀመረ፣ "ፔተር ወደይ፣ ምስ ወደአ ክርእየልካ እንድዩ፣ ሕጂ ይሰርሕ እዩ ዘሎ" ብምባል ከተተሃዳድኦ ትፍትን። ጴጥሮስ ግና ኣብ ሓሳቡ ይነቅጽ። "እሞ ክርእየለይ እንዴ ደለ፣ ዝሰራሕክዎ ባባየ ከርእዮ እየ ደለ" እናበለ የዕገርግር። ኣዲኡ ኣተሃዳዲኣ ምስ መለሰቶ፣ ድሕሪ 1 ሰዓት ናብ ኣቦኡ ተመሊሱ፣ ኣብቲ ኣቦኡ ዝሰርሓሉ ዝነበረ ጣውላ ብምምጻእ እናስሓቐ ወረቓቕቱ ፋሕፋሕ የብለሉ። ኣቦኡ ብሕርቃን፣ "እንታይ ኢኻ ክትገብር ዘለኻ? ኣታ ስዲ ቆልዓ! ኣታ ዘይትምሕረኒ ኢኻ! ዋ ዘይትኸይድ!" ምስ በሎ፣ ፔተር ትቕብል ኣቢሉ፣ "እሞ ኣነ ዝሰራሕክዎ ኸርእየካ ደልየ፣ ንዓናይ ዝሰራሕክዎ ረኣዮ" ኢሉ ይምልሰሉ። ቋንቋ ፍቕሪ ናይ ጴጥሮስ እንታይ ይኸውን ኢልኩም ትግምቱ? ብሉጽ ግዜ፣ በቃ፣ ናይ ኣቦኡ ዘይመቓቐል ኣድህቦን ተገዳስነትን ደልዩ ከምኡ ዝገበረ። እቲ ኣቦኡ ሒዝዎ ዘሎ ስራሕ ካብኡ ኣገዳሲ ኮይኑ ስለ ዝተሰምዖ እዩ ፋሕፋሕ ዘበለሉ። ክሳዕ ኣቦኡ መጺኡ ዝርእየሉ ድማ ፈጺሙ ኣይቀሰነን። ምናልባት ውላድካ ቀጻሊ ህያባት ዘበርክተልካ እንተኾይኑ፣ ቋንቋ ፍቕሩ ምልውዋጥ ህያባት ክኸውን ይኽእል እዩ። ንዓኻ ዝህበካ ዘሎ ክወሃብ ስለ ዝደለየ እዩ። ወድኻ ወይ ጓልካ ንንእሽቶ ይኹን ንምዕባይ ኣሕዋቱ ብዓቕሙ ክሕግዝ ዝፍትን እንተ ደኣ ኮይኑ፣ ቋንቋ ፍቕሩ ግብሪ ሃዋርያት ክኸውን ዘለዎ ተኽእሎ ኣዝዩ ላዕሊ እዩ። ማዕረ ክንደይ ንፉዕ ወላዲ ምዃንካን ጽቡቕ ስራሕ ከም ዝሰራሕካን ደስ ዘብል ክዳን ከም ዝተኸደንካን ዝነግረካ እንተ ደኣ ኮይኑ፣ ቋንቋ ፍቕሩ ቃለ ምስክርነት እዩ። እዚ ኩሉ ንብሎ ዘለና ነገራት ኣብ ትሕተ ውነ ናይቲ ህፃን ዘሎ ኣተሓሳስባ እዩ። እዚ ማለት እቲ ቆልዓ ንዝገብሮም ነገራት ብንቕሓት ይገብሮም ከም ዘየለ ንምርዳእ ኢና ብትሕተ ውኖ ንብሎ ዘለና። ስድራ ቤተይ ህያብ እንተሂበዮም ክህቡን እዮም፣ እንተሓቂፈዮም ድማ ክሓቅፉን እዮም ዝብል ኣተሓሳስባ እዩ ዝድርኾም። ደቅና ቀዳሞት ተምሃሮ ናትና እዮም። እቲ ንሕና እንገብሮ ዘበለ ብምርኣይ ስለ ዝመሃሩ ኣብ ቅድሚኦም እንገብሮን እንዛረቦን ዘበለ ክትግብርዎ ስለ ዝኽእሉ ብኣብነት ክንኣልዮምን ከነዕብዮምን ሓላፍነትና እዮም። እዞም ዝበልናዮም ቋንቋ ፍቕሪ ካብ ሕሉፍ ተመክሮ ተግባራት ስድራ ቤቶም ዝመሃርዎ ምዃኑ ምርዳእ እውን ኣገዳሲ እዩ። ቆልዑ ብንኡሳቶም እንከለዉ ስምዒታዊ ድሌታቶም እንተዘይተማሊኡ ኣብ ዕቤቶም ከምኡ ኢሎም እዮም ዝነብሩ። ስምዒታዊ ድሌታቶም ክሳዕ ዘይተማልኣሎም ድማ ጥዑያት ሰባት ንምዃን ብቑዓት ኣይኮኑን። እቲ ንመጀመርታ ግዜ ብዛዕባ ስምዒታዊ ቆፎ ፍቕሪ ዝነገረኒ ናይ ቆልዑ ዶክተር፣ ዶክተር ካምፕበል እዩ። ኩሎም ምስ ዓመት ጾታዊ ዝምድናታት ዝተኣሳሰር ዝሓከምክዎም ቆልዑ ኣብ ሕሉፍ ህይወቶም ቆፎ ፍቕሮም ጥርሑ ዝኾኑ ቆልዑ ኮይኖም ጸኒሖምኒ ይብል። ንሱ ከም ዝብሎ ኩሎም ምስ ጾታዊ ጽዩፍነት ምትእስሳር ዘለዎም ኮተቴ ስምዒታዊ ክፋል ህይወቶም ዘይተመልአ ወይ እውን ቆፎ ፍቕሮም ጥራዩ ዝኾነ እዮም። ይውስኽ። ኣብ ከባቢና ካብ ገዝኦም ዝሕክሉ ኮተቴ ርኢኹም ኣለኹም ዶ? ወለዲ ናይዞም ቆልዑ "እዚ ኩሉ ተኸናኺንና ከምዚ ዕበናስ ከመይ ኢሉ ከምዚ ይፈድየና?" ክብሉ ይስምዑ። ተመሊስካ እቶም ቆልዑ ናብ ናይ ምኽሪ ኣገልግሎት ምስ መጹ ድማ ከምዚ ይብሉ፣ "ስድራ ቤተይ ኣየፍቅሩንን እዮም። ብፍጹም ፍቕሪ ኣርዮምን ይፈልጡን። ካባይ ንላዕሊ ንዓብ ሓወይ የፍቅርዎ።" ብሓቂ እዞም ስድራ ቤታት ንኸምዚ ዝብል ቆልዓ የፍቅርዎ ድዮም? ኣብ ዝበዝሐ ጉዳያት ብርግጽ የፍቅርዎ እዮም። ውላዱ ዘየፍቅር ኮታ የለን። እቲ መሕረር ዝኾነ ውላዶም እኳ ኣሕሊፎም ኣይህቡን። ተመሊሶም "ወሊድካ ፈትኖ" ጥራዮም ዝብሉ። እሞ ዘፍቅርዎም እንተኾይኖም ደኣ እንታይ እዩ እቲ ጸገም? እቲ ዝዓበየ ተኽእሎ እምበኣር እዞም ስድራ እዚኣቶም እቲ ቆልዓ ዝርድኦ ቋንቋ ፍቕሪ ክመሃሩ ዘይምኽኣሎም እዩ። ዝበዝሑ ስድራ ቤታት ኣብ ደቆም ዘለዎም ፍቕሪ ንኸርእዩ ኩዕሶ፣ ብሽክለታ ክገዝኡ ይረኣዩ እዮም። ኣብ ከምዚ ኣጋጣሚ እቲ ቆልዓ ኣብ ክንዲ ዝሕጎስ ዓይኑ ንብዓት እናመልአ "ኣነ ኩዕሶን ሳይክልን ደልየ ድየ? መን ምሳይ ክፃወት ኢልኩም ኢኹም ኩዕሶ ትገዝኡለይ? መን ትምህርቲ ከካይደኒ ብሽክለታ ትገዝኡለይ? እንታይ ኩሎም ኣዕሩኽተይ ምሽ ሳይክል የብሎምን?" ብምባል ኣንጻር ክምልስ የጋጥም እዩ። ስለዚ ወለዲ ዝኾነ ነገር ክንገብር እንከለና ቋንቋ ፍቕሪ ደቅና ብምፍላጥ ክንገብሮ ጽቡቕ እዩ። ዝበዝሑ ስድራ ቤታት ንደቆም ካብ ልቦም የፍቅሩ እዮም። ካብ ልብኻ ምፍቃር ግን እኹል ኣይኮነን። ወለዲ ቋንቋ ፍቕሪ ደቅና ክንመሃር ይግብኣና። ነብሰ ተኣማንነት ዘለዎም ብነብሶም ሕቡና ዝኾኑ ቆልዑ ንምዕባይ ቋንቋ ፍቕሪ ምፍላጥን ፈሊጥና ድማ ምዝራብን ወሳኒ ግደ ኣለዎም። እስከ ኣብ ጉዳይ ህፃናት ነዞም ሓሙሽተ ቋንቋ ፍቕሪ በብተራ ንከታተሎም። ሓደ ቃለ ምስክርነት። ቆልዓ ብንእሱ እንከሎ ስድራ ቤታት ብዙሓት ናይ ኣድናቖት ቃለ ምስክርነት ንቆልዑ ይህቡ እዮም። ወላ እውን እቲ ቆልዓ ዘረባ ዘይረዳዳእ ማለት ዘይሰምዕ ክንሱ ኣብ ኣድናቖት ቃላት ምሃብ ልሙድ ተርእዮ እዩ። ንኣብነት "ጽቡቕ ኣፍንጫ፣ ጽቡቕ ዓይኒ፣ ህያበይ፣ እዊ ጸጉርኻ ክጽብቕ፣ ጽብቕቲ ግርጻን፣ ኣሰና ጅብዒተይ" ወዘተ። ብኣብራኹ ክንፈሓኹ ምስ ጀመረ ነተባብዖ እምበር "ኣታ ገርፋፍ "ተስእ እስከ" ኢልና ኣይንገንሖን። እግሪ ክተክል ክጅምር እንከሎ ድማ ኣዝዩ ዝተፈለየ ቃለ ምስክርነት ኢና ንዛረብ። ቀልጢፉ እግሪ ክተኽለልና መታን ብዙሕ ግዜ ምስኡ ነጥፍእን ንንእዶን። ኣንጻር መንደቕን ሳሎንን ሒዙ ክትስእ ምስ ጀመረ፣ ንኡ ገዲፉ ክትንስእ ምእንቲ ክልተ ኣእዳውና ዘርጊሕና ክመጸና ብዙሕ ናይ ኣድናቖት ቃላት ንህቦ። ኣብዚ እዋን ናባና ክመጽእ ክብል እንተወዲቑ፣ "ኣታ ድርባይ፣ ተስእ እስከ" ዝኣመሰሉ ቃላት ፈጺምና ኣይነውፅእን። ብኣንጻሩ፣ "ኣጆኻ፣ ኣጆኻ፣ ኦ፣ ብራቮ፣ ብራቮ፣ ጅግና፣ ቀሪብካ ኢኻ፣ እስከ፣ እስከ ንዓና ባይ፣ እስከ ንዓና ባይ" ኢና ንብሎ። ካብ ህፃንነት ውፅእ ኢሉ ትምህርቲ ምስ ጀመረ፣ እቶም ዝነበሩ ናይ ኣድናቖት ቃላት ኣበይ ከም ዝኣትዉ ሽርብ ይብሉ። ካብ ኣድናቖት ናብ ኩነነን ጸርፍን ንሰገር። ወዲ 7 ዓመት ምስ ኮነ፣ ካብ ስራሕ ንገዛ እቱ ምስ በልና፣ "ስለምንታይ ሓመድ ሒዝካ? ኦፋ፣ ንምንታይ ባምቡላኻ ካብ መቓምጡ ውሪድካዮ? ዋ፣ ክዳንካ ሓመድ ተጸይቑ፣ ዋ፣ ኣታ ድርባይ" እናበልና ክንድህለው ንጅምር። ስለምንታይ ግን? ነዚ መሊስናዮ ንፈልጥ ዶ? ንኣብነት፣ ሰለስተ ባምቡላ መጻወቲ እንተ ደኣ ሃልይዎ፣ ከቐምጠን ምስ ነገርናዮ፣ ክልተ ኣቐሚጡ፣ ብሓንቲ ክጻወት እንተጸኒሑካ፣ "ብራቮ ዝወደይ፣ እተን ክልተ ኣቐሚጥካየን?" ኢልና ንዝገበሮ ኣብ ክንዲ ነድንቕ፣ ነታ ዝተረፈት ሓንቲ ዘየእተዋ ብዙሕ ናይ ውርደት ቃላት ነሰክሞም። እናዓበየ ክመጽእ እንከሎ፣ ንውድቀታቱ ንኸስስ፣ ንዓወታቱ ድማ ኣይነደንቕን። ክንደይ ህፃናት እዮም ብሰንኪ ብንኣሽትኦም ዘልመድናዮም ናእዳ ስኢኖም ኣደዳ ጭንቀትን ብስጭትን ዝኾኑ። ንሓደ ቀዳማይ ቋንቋ ፍቕሩ ቃለ ምስክርነት ዝኾነ ህፃን ኣሉታዊ፣ ነቓፊ፣ ኮናኒ ዝኾነ ቃላትና ኣብ ኣህራሪ ስነ ልቦና ከም ዝህልዎ እዩ ዝገብር። ብኣማኢት ዝቑጸሩ ደቂ 35 ዓመት እኹላት መንእሰያት ቅድሚ 20 ዓመት ዝተባህሎም ኣብ ኣህራሪ ናይ ኩነና ቃላት ዝሰምዑ ኣለዉ። "ንስኻ ግን ክትፈልጥ ሓደ ኣብዲ ኢኻ። መብላዕ እምበር ምጽናዕ ኣይትኽእልን። ክንዲ ገለ ትኾኒ መን ክምርዓወኪ እዩ? እዞም መምሃራን ጸገም ረኺቦም ንዓኹም ዝምህሩ። ክትእመን ዘይትኽእል ሓሳዊ ኢኻ። ጀልጋፍ ተካል ክዳኑ፣ ማሕጋጽ ተካል ስኑ፣ ስንኻ ዘይትምውጽ ግዳ" ወዘተ ወዘተ ዝብሉ ቃላት ኣብ እዝኒ ብዙሓት መንእሰያት የቃልሑ ምህላዎም እንተንፈልጥ፣ ነዞም ሕጂ ንኣሽቱ ዘለዉ ህፃናት ከምኡ ኣይምበልናዮምን። ብኸምዚ ናይ ኩነና ቃላት እናሰምዐ ዝጎበዘ መንእሰይ ትሑት ነብሰ ክብሪ ሒዙ መዋእሉ የሕልፍ። ካልኣይ ብሉጽ ግዜ። ብሉጽ ግዜ ንሓደ ህፃን ኣብታ ምስኡ ዘለኻላ ህሞት ምሉእ ኣድህቦኻ ምሃብ ማለት እምበር ምሉእ ግዜኻ ምስኡ ምሕላፍ ኣይኮነን። ንኣዝዩ ንእሽቶ ህፃን ምስኡ ኣብ መሬት ኮንካ ኩዕሶ ክትህቦን ክትወስደሉን እንከለኻ ማለት እዩ። ምናልባት እውን ምስ ገዛእካሉ መጻወቲ ማኪና፣ ባምቡላ ምስኡ ኮንካ ምጽዋት፣ ኣብ ናቱ ዓለም ብምእታው ምስኡ ምጽዋትን ኣብቲ ንሱ ዝገብሮ ንጥፈታት ከም መሰትኡ ምስኡ ምጽዋትን። ምናልባት ንስኻ ምስ ኮምፒውተርን ካልእ ዓበይቲ ነገራትን ትውዕል ትኸውን። እንተኾነ ግዳ ኣብ ናቱ ደረጃ ወሪድካ ናብ ናትካ ደረጃ ሒዝካዮ ክትመጽእ እምበር ኣብቲ ናትካ ደረጃ ኮንካ ናብ ናትካ ደረጃ ክተምጽኦ ኣይትኽእልን ኢኻ። ስለ ዝኾነ ድማ ምስኡ ክትጻወትን ኣብ ዓለሙ ክትኣቱን እትሕተት። ክጉብዝ ምስ ጀመረ ኣብቲ ንሱ ተገዲሱሉ ዘሎ ነገር ምስኡ ክትስዕብ የድሊ። ምኽንያቱ ብኸምኡ ጥራይ ኢኻ ናብቲ ንስኻ ክኾኖ ኣለዎ ኢልካ እትሓስቦ ከተምጽኦ ትኽእልን ድሌታቱ ንኽረክብ እትሕግዞን። ኣብ ምጽዋት ኩዕሶ እግሪ ክግደስ እንተጀሚሩ ምስኡ ኩዕሶ ተጻወትን ናብ ናይ ኩዕሶ እግሪ ግጥማት ሒዝካዮ ኪድን። ሙዚቃ ምጽዋት ባህ ዝብሎ እንተኾይኑ ዋላ ኣይትኽኣል ምስኡ ተጻወት ወይ ነቲ ትርጉም ዘይብሉ ገልጠምጠሙ ስምዓዮም። ንቆልዓ ንሱ ኣብ ዝፈትዎም ነገራት ምስኡ ምህላው ማለት ንሱ ንኣኻ ኣዝዩ ኣገዳሲ ፍጡር ምዃኑ ኣዚኻ ከም እተፍቅሮ መርኣያ እዩ። ብዙሓት እኹላት መንእሰያት ንድሕሪት ናብ ቁልዕነቶም ተመሊሶም ወለዶም እንታይ ከም ዝበልዎም ዘይኮነስ ወለዶም እንታይ ከም ዝገብሩ ዝያዳ ይዝክሩ። ካብ ዝበልካዮ ዝያዳ ዝገበርካዮ እዩ ዝዝከር። ንኣብነት ሓደ መንእሰይ ዝበለኒ፣ ሕጂ ኮይነ ክዝክሮ እንከለኹ፣ ኣቦይ ኣብ ሃይስኩል ሽልማት ክወስድ እንከለኹን ናይ ጋንታ ጸወታ ኣብ ዝህልወልናን ግዜ ፈጺሙ ይኪሩ ይፈልጥን እዩ። ናይዚ ወዲ ቋንቋ ፍቕሪ ብሉጽ ግዜ ምዃኑ ርዱእ ይመስለኒ። ቋንቋ ፍቕሪ ውሉድካ ብሉጽ ግዜ እንተ ደኣ ኮይኑን ንስኻ ድማ ብቋንቁ እንተ ተዛሪብካን ኣብ ግዜ ጉብዝንኡ ካብ ኣዕሩኽቱን መሳትኡን ንላዕሊ ምሳኻ ግዜ ከሕልፍን ክህሉን ከኽእለካ እዩ። ኣብ ግዜ ቁልዕነቱ ብሉጽ ግዜኻ እንተ ዘይሂብካዮ ግና ኣብ ግዜ ኩትትንኡ ካብ ኣዕሩኽቱን መሳትኡን ኣድህቦ ክደሊ እዩ። እዚ ጥራይ ዘይኮነ፣ ኣብቲ ንስኻ ትምህርቲ ከተረድኦን ካልእ ስራሕ ከተምህሮን ኢልካ ምሳኻ ክህሉ ኣብ እትደልየሉ እዋን ካባኻ ክሕባእን ክሕክልን ክጅምር እዩ። ክትበኣሱ ኢኹም ድማ። ዝበዝሑ ብኸምዚ ዝሽገሩ ስድራ ቤታት ንደቆም ኣብ ግዜ ህፃንነቶም ምስኦም እኹል ግዜ ዘየሕልፉ እዮም ንምባል ክንደፍር ንኽእል ኢና። ሓቂ ኸኣ ከምኡ እዩ። እዚ ዋላ ደኣ ብናይ ወዲ ይጸሓፍ እምበር ንኽልቲኡ ጾታ ይምልከት እዩ። ሳልሳይ፣ ምልውዋጥ ህያባት። ዝበዝሑ ወለድን ኣባሓጎታትን እነሓጎታትን ንንኣሽቱ ቆልዑ ብቋንቋ ህያባት እዮም ዝዛረብዎም። ወለዲ እቲ እንኮ ዝመልክዎን ዝበለጸ ቋንቋ ፍቕርን ምሃብ ህያብ ንህፃን እዩ። ወለዲ ገንዘብ ኣብ ዝረኽብሉ ግዜ ንደቆም ህያባት ንምግዛእ ድሕር ኣይብሉን እዮም። ዝበዝሑ ወለዲ እቲ ዝበለጸ ንውላድካ ፍቕሪ እተርእየሉ ኣገባብ ምብርካት ህያባት እዩ ኢሎም እዮም ዝኣምኑ። ገለ ወለዲ ስድራ ቤታት ብንኣሽትኦም ዘይገበሩሎም ነገራት ንደቆም ክገብሩሎም ይደልዩ። ንሕና ዝሰኣናዮ ደቅና ክስእንዎ የብሎምን ካብ ዝብል ኒሕ ተበጊሶም ንደቆም ብዝከኣሎም ክገብሩ ይሕልኑ። ከም ቆልዓ ክውንንዎ ዝብህግዎ ዝነበሩ ነገራት ይገዝኡሎም። እዚ ግና እቲ ቆልዓ ቋንቋ ፍቕሩ ምልውዋጥ ህያባት እንተዘይኮይኑ፣ እቲ ኩሉ ህያባት ንእኡ ስምዒታዊ ፍናን ኣይስምዖን። ስድራ ቤት ካብ ሰናይ ድሌት ተበጊሶም ዝገብርዎ ዘበለ ድማ ዋላ ሓንቲ ትርጉም ዘይብሉ ኮይኑ ይተርፍ። እዚ ቆልዓ ተጊሁ ነገራት ዘይቅበል እናበሉ ኸኣ ዘይዕግበቶም ይገልጹ። ንደቅና ህያባት ከነበርክተሎም እንከለና ኣብ ገጾም ፍስሃን ናይ የቐኒየለይ ምስጋናን እንተሂቦምና ቋንቋ ፍቕሮም ምልውዋጥ ህያባት እዩ። ብኣንጻሩ ንዘምጻእናሎም ህያብ ስለ ምቕባል ተቐቢሎም ዝኾነ ግብረ መልሲ እንተዘይሂቦምና ቋንቋ ፍቕሮም ምልውዋጥ ህያባት ከም ዘይኮነ ምርዳእ ይከኣል። ብኣንጻሩ ድማ ቋንቋ ፍቕሩ ምልውዋጥ ህያባት ኮይኑ ንስኻ ግና ህያባት ዘይተበርክት እንተኾይንካ ኣብዚ ክትገብሮ ዘለካ ምኽባርን ምሕሳርን ህያባት ፈጺሙ ከሻቕለካ የብሎን። ህያብ ካባኻ ምዃኑ እምበር እንታይ ዓይነት ህያብ ፈጺሙ ኣብ ግምት ኣየእቱን። ዝበዝሕ ግዜ ቆልዓ ካብ ኣብ ለጭላጭ ህያባት ንላዕሊ ብኢድካ ዝተሰርሑ ህያባት ከም ዝምስጥዎ ዘክር። ራብዓይ ግብረ ሃዋርያት። ቆልዑ ብናጽላኦም እንከለዉ ወለዲ ዝያዳ ክንክን፣ ሓልዮት፣ ኣገልግሎት ይህብዎም። ግቡእ ዝኾነ ኣገልግሎት ተዘይሂቦሞም ድማ ቆልዑ ክመቱ ይኽእሉ እዮም። ምሕጻብ፣ ምሻንን ዝሸንሉ ክዳን ምቕያርን፣ ምምጋብ፣ ግቡእ ክዳውንቲ ምልባስ ካብቶም ኣብ ቀዳሞት ዓመታት ናይቲ ህፃን ብጥንቃቐ ካብ ዝግበሩ ንጥፈታት እዮም። ኳዓኩ ምስ ጀመሩ ድማ ናብ ቤት ትምህርቲ ምውሳድን ካልእ ኩሉ ዘድልዮም ዘበለ ምቅርራብን ቀንዲ ስራሕ ይኸውን። እዚ ንገለ ቆልዑ ፍቕሪ ክኸውን እንከሎ ንገለ ድማ ማእሰርቲ እዩ። ውላድካ ቀጻሊ ንዝግበረሉ ኣገልግሎትን ምክንኻንን ስምዒታዊ ዕግበት ዝህብዎ እንተ ደኣ ኮይኖም ጽቡቕ ኣመት ንምልላይ ቋንቋ ፍቕሪ ክኾኑ ይኽእሉ እዮም። ሃዋርያዊ ተግባራትካ ፍቕሪ ክዛረቡ ስለ ዝኽእሉ ብግቡእ መንገዲ ምፍጻሞም ተላመድ። ንውላድካ ኣብ ዝወሃቦ ናይ ገዛ ዕዮታት ንምምላስ እንተ ደኣ ትሕግዞ ሃሊኻ ልዕሊ እቲ ዘምጽኦ ጽቡቕ ውጽኢት ናይ ትምህርቲ እቲ ናትካ ፍቕሪ እዩ ዝዓዞም። ስድራይ የፍቅሩን እዮም ዝብል ስምዒት ሒዙ ድማ ሙሉእ ኣፍ ልቡ ይጓዓዝ። ኣብ እትገብሮም ስራሓት ንኣኻ ንምሕጋዝ ተበግሶታት ዝወስድ እንተ ደኣ ኮይኑ ቋንቋ ፍቕሩ ግብረ ሃዋርያት እዩ። እዚ ክገብር እንከሎ ቋንቋ ፍቕሩ ኣገልግሎት ምዃኑ ምስክር እዩ። ሓሙሻይ፣ ኣካላዊ ምትንኻፍ። ደቂ ሰብ ኣብ ነዊሕ ተመክሮ ምዕባይ ቆልዑ ሓደ ዝተምሃርናዮ ሓቂ ኣሎ። ንሱ ኸዓ ኣካላዊ ምትንኻፍ እዩ። ኣካላዊ ምትንኻፍ ንቆልዑ ልዑል መግለጺ ፍቕሪ እዩ። መጽናዕቲ ከም ዝሕብሮ ካብቶም ዘይሕቆፉ ቆልዑ ዝያዳ እቶም ዝሕቆፉ ቆልዑ ምሉእ ዝኾነ እወታዊ ስምዒት የማዕብሉ። ዝበዝሑ ወለድን ዝኾነ እኹል ሰብን ቆልዓ ምሕቋፍ፣ ምስዓም፣ ምጽዋትን ናይ ቅብጥሮት ቃላት ብምጥቃምን የጻውቱ። ህፃን እምበኣር ገና ትርጉም ፍቕሪ እንታይ ማለት ምዃኑ ከይፈለጠ እንከሎ ፍቕሪ ከም ዝስምዖ ይገብሩ። ምሕቋፍ፣ ምስዓም፣ ብኢድ ምሓዝ፣ እዚኣቶም ኩላቶም ልዑላት መልእኽታት ፍቕሪ እዮም። ንኾተቴ ምስዓምን ምሕቋፍን ኣብ ቅድሚ መሳትኡ ጽቡቕ ዘይክስምዖ ይኽእል እዩ። እዚ ግን ስለ ዘይደለየ ከም ዘይኮነ ምርዳእ የድሊ። ብፍላይ ድማ ምትንኻፍ ቋንቋ ፍቕሩ እንተኾይኑ። ሓደ እኹል ቆልዓ ኣብ ገዛ ብድሕሪኻ መጺኡ ዝሓቑፈካ፣ ብእግርኻ እናሰዓበ እናሻዕ ዝዕንቅፈካ፣ ብኽዳንካ ስሒቡ ዝወጠካ እንተ ደኣ ኮይኑ፣ እዚ ዓቢ ምልክት ቋንቋ ፍቕሩ ኣካላዊ ምትንኻፍ ምዃኑ እዩ። ደቅኻ ተዓዘቦም፣ ንኻልኦት ብኸመይ ፍቕሮም ይገልጹሎም ኣስተውዕል። እቲ ንሳቶም ዝገብርዎ ካብ ካልኦት ከም ዝደልይዎ ዘክር። ጽቡቕ ምልክት ንቋንቋ ፍቕሪ እዩ። ኩሉ ግዜ ካባኻ ዝደልይዎ ነገር ኣስተውዕለሉ። ዝያዳ ዘድንቕዎ ነገር ተዓዘብን ብግቡእ መዝግቦን። ንኣብነት፣ ንኣይ ጓለይ ቋንቋ ፍቕራ ብሉጽ ግዜ ስለ ዝኾነ፣ ወላ ሎሚ እኽልቲ ሰብ ኮይና እንከላ ቀጻሊ ኢና ብሓደ ወክ ንወጽእ። ሃይ ስኩል ኣብ እትመሃረሉ ዝነበረት እዋን ኣብ ሰሙን ናይ ግድን ሰለስተ ኣጋ ምሸት ብሓንሳብ ብእግርና ንጓዓዝ። ኣብ መናፈሻታት እቲ ንነብረሉ ከተማ ድማ ናይ ግድን 1 ሰዓት ኮፍ ኢልና ሓፈሻዊ ዕላላት ነዕልል። ሳራ ጓለይ ሎሚ ሜዲካል ዶክተር እያ። ክሳዕ ሎሚ ካብ ስራሕ ምስ ኣተወት ዎክ ብሓደ ክንከይድ ተሓተኒ። ፈጺመ ድማ ንጠለባ ኣሉታዊ መልሲ ሂበሉ ኣይፈልጥን። ወደይ ብኣንጻሩ ፈጺሙ ምሳይ ዎክ ወፂኡ ኣይፈልጥን። እንተሓተትክዎ እውን ንኣይ ደስ ክብለኒ እንተዘይኮይኑ ባህ ኢልዎ ሕራይ ኣይብለንን። ኣብታ ናይ ዎክ ግዜይ ኣብ ገዛ ከም ዘይህሉ እዩ ዝገብር። ከካይደኒ እንተሓቲተዮ ድማ መፍትሒ ናይ መኪና የልዕል። ብሉጽ ግዜ ናቱ ቀዳማይ ቋንቋ ፍቕሪ ኣይኮነን። ከም ስድራ ቤት ኩሉ ግዜ ንኹሎም ደቅና ብሓንቲ መንገዲ ክንወስዶም ኢና ንደሊ። ንኹላቶም ቆልዑ ብሓደ ኣገባብ ክንኣልዮም ንፍትን። እቲ ጸገም ነብሲ ወከፍ ቆልዓ ፍሉይ ምዃኑ እዩ። እቲ ንሓደ ቆልዓ ፍቕሪ ዝዛረብ ተግባር ነቲ ሓደ ወላ ሓንቲ ዘይክኸውን ይኽእል እዩ። ደቅና ካባና ፍቕሪ ክስምዖም እንተደሊና እምበኣር ናይ ግድን ቋንቋ ፍቕሮም ክንመሃር ኣለና። ርጉጽ እዩ፣ ኩሎም ወለዲ ንደቆም ካብ ልቦም ከም ዘፍቅርዎም። ኣብ ልዕሊ እዚ ግና ብዙሓት ወለዲ ንደቆም ፍቕሪ ክልግሱ ብዘይምኽኣሎም ክንደይ ቆልዑ ኣደዳ ጥርሑ ቆፎ ፍቕሪ ዝኾኑ እዮም። ፍቕሪ ስኢኖም ህይወቶም ዘሕልፉ ቆልዑ ክንደይ ድዮም መሲልኩም? ዝበዝሐ ዘይስነ ምግባራዊ ተግባራት ቆልዑን ኮተቴን ካብ ጥርሑ ስምዒታዊ ቆፎ ፍቕሪ እዩ ዝነቅል። ፍቕርኻ ንደቅኻ ንምግላጽ ገና ኣይደንጉኻን ዘለኻ። እኹላት ቆልዑ እንተ ደኣ ሃልዮምኻ ጌና ቋንቋ ፍቕሪ ክትዛረቦም እንተጸኒሕካ፣ ሕጂ እዩ እቲ ብቕኑዕ ቋንቋኦም ክትዛረቦም ዘለካ ግዜ። ፍቕሪ ንኽትምጡ ኣየርፈድካን ዘለኻ። ክትነግሮም ትኽእል ኢኻ። ከምዚ በሎም፣ ሎሚ ቅነ ብዛዕባ ፍቕሪ ከንብቦ ዝቐንኹ መጽሓፍ ክሳዕ ሕጂ ፈጺመ ፍቕሪ ክህበካ ከም ዘይነበርኩ ተገንዚበ። ካብ ሕጂ ንኔው ግን ጽቡቕ ጌርካ ፍቕሪ ከም እተስተማቕር ክገብር እየ ዝወደይ። እዚ ብምባልካ ንባዕሉ መግለጺ ፍቕሪ እዩ። ብርግጽ የፍቅረኪ እዛ ጓለይ። የግዳስ ከምቲ ንስኺ ትደልዮ ገይረ ክገልጸልኪ ጸናሕኩን ምባል ሓጢኣት ኣይኮነን። ብዛዕባ ሓሙሽተ ቋንቋታት ፍቕሪ እውን ከተዘራረቡ ትኽእሉ ኢኹም። ቋንቋ ፍቕርኻ እንታይ ምዃኑ ክትነግሮም ከኣ ዝበለጸ እዩ። ምናልባት ካብ ዝኣኸሉ ደቅኻ ፍቕሪ ዘይክትረክብ ክትከውን ትኽእል ኢኻ። ብዕድመን ብብስለትን ኣዝዮም እኹላት እንተ ደኣ ኮይኖም፣ ብዛዕባ ቋንቋ ፍቕሪ ምስኦም ምዝታይ ኣዒንቶም ክኸፍተሎም ይኽእል እዩ። ከምኡ ብምግባርካ ዘይተጸበኻዮ ግብረ መልሲ ብቋንቋ ፍቕርኻ ክዛረቡኻ ክጅምሩ ይኽእሉ እዮም። ብቋንቋኻ ምዝራቦም ከኣ ከም ኣብ ህይወትካ ገሚትካዮ ዘይትፈልጥ እወታዊ ስምዒት ፍቕሪ ኣብ ልዕሊኦም ክስማዓካ እዩ። ስለምንታይ እሞ ሎሚ ዘይትጅምሮ? ዋ፣ ሃየ እንዶ ጀምሮ። ኣባላት ስድራ በብናቶም ቋንቋ ፍቕሪ ክዛረቡ እንተጀሚሮም፣ ፍቕራዊ ሃዋሁ ናይቲ ገዛ ክመሓየሽን ክዓብን ይኽእል እዩ። እዚ ፍቱን መድሃኒት እዩ። እመነኒ፣ ፈትኖ እሞ ኣብ ኮመንት ድማ መልስኻ ኣስፍር። ኣብ መዛዘሚ መልእኽቲ ናይ ደራስን ተርጓመን። ኣብ ምዕራፍ 2 ቋንቋ ፍቕሪ መጻምድትና ምምላኽን ብእኡ ምዝራብን ንባህርያት መጻምድትና ክጸልዎ ይኽእል እዩ ኢለ ነይረ። እሞ ሕጂ ድሕሪ ሓሙሽተ ቋንቋታት ፍቕሪ ምፍላጥና ብዛዕባ እቲ ዝተባህለ ዘረባ እንታይ ንሓስብ? ኣብዚ ዝሓለፈ ምዕራፋት ኣብ ብዙሓት ንኣሽቱን ዓበይትን ከተማታት ምሳይ ዜርካ፣ ኣብ ናይ ውልቀይ ቤት ጽሕፈት ምሳይ ኮፍ ኢልካ፣ ህይወት ብዙሓት ሰብ ሓዳር ፈሊጥካ። ሕጂ ብዛዕባኡ እንታይ ምበልካ? ቋንቋ ፍቕሪ ምፍላጥካ ኣብ ኩነታት ሓዳርካ ለውጢ ከምጽኣልካ ይኽእል ኢልካ ዶ ትሓስብ? ቋንቋ መጻምድትኻ ፈሊጥካዮን ቀጻሊ ብኡ ክትዛረብ ጀሚርካን ንበል። ኣብ ህይወት ሓዳርካ ዝኾነ ለውጢ ከጋጥም ይኽእል እዩ ኢልካ ዶ ትሓስብ? ገለ ምስ እምነትካን ጽኑሕ ኣተሓሳስባኻን ኣብ ረጽሚ ኣይኣተኻን? እንተ ኣቲኻ ክንደይ ጽቡቕን ሰናይን ነገር እዩ። እንተዘይኣቲኻ ግን እንቋዕ ሓጎሰካ። ኣነ ይኹን ንስኻ ዝኾነ ካልእ ሰብ ክሳዕ ዝኾነ ፈተነ ዘይወሰድና ነዚ ሕቶታት እዚ ዝኸውን መልሲ የብልናን። ካብ ሕሉፍ ተመኩረይ ብዙሓት ኣብ ናተይ ሰሚናር ዝተሳተፉ ሰባት ሓሳባት ቋንቋ ፍቕሪ ሰሚዖም ከተግብርዎ ምስ ጀመሩ ኣብ ሓዳሮም ቅልጡፍ ለውጢ ከም ዝርእዩ ይዛረቡ። ስምዒታዊ ድሌታቶምን ሕቶታቶምን ኣብ ፍቕሪ ምስ ተመለሱ ኣብ ሓዳር ናይ ምቕጻል ምቹእ ሃዋሁ ከም ዝፍጠር ድማ ምስክር ይኾኑ። ክልተ ሰባት ብሓዳር ክንቁረን እንከለና ክልቴና ዝተፈላለየ ሰብኣዊ መንነትን ታሪኽን ሒዝና ኢና ናብ ሓዳር እንኣቱ። ብርግጽ እንምስርቶ ዝምድና ስምዒታዊ ድሌታት ፍቕሪ ክምልሰልና ኢና ንኣቱ። ሓዳር ክንወልድን ክንዝምድን ጥራይ ኢልና ኣይንኣትዎን ኢና። ምስ ዝተፈላለየ ትጽቢታት፣ ኣተሓሳስባ፣ ዝተፈለየ ናይ ህይወት መረዳእታ፣ ዝተፈላለየ ባህግታት፣ ኮታስ ምስ ብዙሕ ፍልልያትና ኢና ሓዳር ንምስርት። ኣብ ሓደ ጥዑይ ሓዳር ድማ እዞም ንብሎም ዘለና ፍልልያት ጸቢቦም ይቐርቡ እምበር ጠቕሊሎም ኣይጠፍኡን። ኣብ ኩሉ ነገራት ክንሰማማዕ ትጽቢት ክህልወና የብሉን። የግዳ ንፍልልያትና ከነጽብበሉ እንኽእል መንገዲ ከነናዲ ኣለና። እቲ ምንታይ ፍልልያትና ኣዕነውቲ ንኸይኮኑ ምእንታን። ቆፎ ፍቕሮም ጥራዩ ዝተረፈ ሰብ ሓዳር ክወናጀሉን ካብኡ ሓሊፎም ኣካላዊ ማህሰይቲ ክወራረዱን ይኽእሉ እዮም። ቆፎ ፍቕሮም ምሉእ ዝኾነ ሰብ ሓዳር ግና ናይ ዕርክነት ሃዋሁ ብምፍጣር ጉዳያቶም ብልዝብ ይፈትሑ። ኣነ ብወገነይ ኣብ መንጎ ሰብ ሓዳር ስምዒታዊ ምትእስሳር ብፍቕሪ እንተጎዲሉ ካብኡ ንላዕሊ ንሓዳር ዕንወት ከምጽእ ዝኽእል ረቋሒ ኣሎ ኢለ ኣይሓስብን። የለን ከኣ። ንዘየፍቅረካ መጻምድትኻ ከተፍቅር ምኽኣል ንገለ ሰባት ፈጺሙ ዘይከኣል መሲሉ ክረኣየና ይኽእል እዩ። እዚ ዓይነት ተኽእሎ ካብ መንፈሳዊ ህይወትና ዝነቅል ክኸውን ይኽእል እዩ። ኣነ ንባዕለይ ቅድሚ ነዊሕ ዓመታት ኣብ ሓዳረይ ጸገማት ምስ ኣጋጠመኒ ምስ እምነተይ ኣተኣሳሲረ እየ ርእየዮ። ከም ናይ ስነ ሕብረተሰብ ምሁር መጠን ብዙሕ ሓበሬታ ናይ ምትንታን ዓቕሚ ኣማዕቢለ ነይረ። ፍቕሪ ብምሃብ እምበር ብምቕባል ኣይጅመርን እዩ ብምእማን ከኣ ጉዕዞ ህይወተይ ይመርሕ። ካብ ዝህቦ ፍቕሪ ዓስቢ ከይተጸበኹ ንምፍቃር ጸዓት ረኺበ። ስለዚ ድማ እየ መንፈሳዊ ህይወትካ ንእትገብሮም ውሳኔታትን ምርጫታትን ወሰንቲ እዮም ዝበልኩም። ኣብ ሃገርና ዘሎ ፍትሕ ዘርእዮ ሓቂ እንተ ደኣ ሃልዩ፣ ብዙሕ ሓዳር ምስ ጥራዩ ቆፎ ፍቕሪ ይነብር ከም ዘሎ እዩ። ብዙሓት ካብ ሕግን ስድራ ቤቶምን ዝሃድሙ ዘለዉ ኮተቴ ብሰንኪ ስድራ ቤታት ኣብ ደቆም ዘርእይዎ ፍቕሪ እዩ። እዚ ማለት ስድራ ቤታት ንውሉዳቶም ብልቦም እኳ የፍቅርዎም እንተኾኑ፣ በቲ ቁኑዕ ቋንቋ ፍቕሮም ክዛረብዎም ግን ኣይከኣሉን። ተስፋ እገብር እዛ ብዛዕባ ቋንቋ ፍቕሪ ኣተኪራ ተጻሒፋ ዘላ መጽሓፍ ኣብ ህይወት ሓዳርናን ስድራ ቤትናን ርኡይ ለውጢ ከተምጽኣልና። እዛ መጽሓፍ ኣብ ከብሕታት መጻሕፍትን ላይብረሪታትን ክትቅመጥ ኢለ ኣይጸሓፍክዋን። እንታይ ደኣ ኣብ ነፍሲ ወከፍ ገዛ ኣትያ ፍቕራዊ ህይወት ሓዳር ክትቅይር ክትሕግዝ እምበር። ብዙሓት ምሁራት ስነ ሕብረተሰብ ድማ ኣብ ኣካዳማዊ ስራሕቶም ከም መምሃሪ ኣብ ኮርሳት ሓዳርን ስድራ ቤትን ክትከውን ልዑል ትምኒት ኣለኒ። ንዝተመርዓዉ ሰብ ሓዳር፣ ሓዳር ንምምስራት ምስ እንቅዓ ሕልምታቶምን ዕውለት ስምዒታዊ ፍቕርን ዘለዉ ፍቑራትን እምበኣር ከኣ ብዛዕባ መርዓን ሓዳርን ንዝመራመሩ እውን ኣይጸሓፍክዋን። ነቶም ሓዳር ከምቲ ፋንታዝያዊ ሓጎስ ፍቕሪ ምዃኑ ዝኣምኑ ኣብ ባይታ ምስ ረኣይዎ ግን ሕልምታቶምን ስምዒታዊ ኩነታቶምን ክሃፍፍ ዝርእዮም ዘለኹ ሓደሽቲ ምርዕዋት ከኣ ብፍላይ የጽሒፈያ። ነቶም ክምርዖ ዶ ዝብሉ ዘለዉ ኸኣ ቀንዲ ሓዳር እንታይ ምዃኑ ፈሊጦም ክኣትውዎ። ዓቢ ሕልሚ እዩ ዘለኒ። ኣብ ዓድና ዘለዉ ቆልዑ ኣብ ፍቕሪ ዝመልኦ ሓዳር ክዓብዩ፣ ፍቕሪ ንምድላይ ዘሕልፍዎ ኮለል ፍቕሪ ኣብ ምስትምቓር ከሕልፍዎ ክርኢ። ወለዲ ምስ ደቆም ከምቲ ዝደልይዎ ተሓቋቒፎም ክነብሩን ስምዒታዊ ቆፎ ፍቕሮም መሊኡ ክፈስስን ክርኢ ይደሊ። ስለ ንሱ ኢለ ኸኣየ እዛ መጽሓፍ ዘዳለኽዋ። ዓቕምን ሓይልን እንተዝህልወኒ እዛ መጽሓፍ ብኣካል መጽየ እዚኣ ንኣኻ ኢላ ዝጸሓፍክዋ ህያብ እያ። ተስፋ ገብር ህይወትካ ክትቅይር። ህይወትካ እንተቐይራቶ ንስኻ እውን ንኻልእ ሰብ ሃባ እናበልኩ ኣብ ኢድካ ምሃብኩኻ ወይ ምሃብኩኺ ነይረ፣ ግን ኣይከኣልን። እዚ ካብ ዘይተኻእለ እምበኣር ንስኻ ንሓውኻ፣ ንሓፍትኻ፣ ንስድራኻ፣ ንመሳርሕትኻ፣ ንኣዕሩኽትኻ ንስኺ እውን ከምኡ ሓንቲ ቅዳሕ ክትህቡ ክላበወኩም እንከለኹ ከም እትገብርዎ ርግጸኛ እየ። መን ይፈልጥ፣ ኩላትና ብሓባር ሓደ መዓልቲ ፍቕሪ ዝመልኦ ሓዳር ወኒና ሕልምና ብጋህዲ ንሪኦ ንኸውን። እዛ ሓንቲ መጽሓፍ ንሓደ ሰብ ብምሃብ ጥራሕ ኣነ ድሮ ስርሐይ ወዲኤ ኣለኹ። እንካ እዛ መጽሓፍ ኣነ እውን ተርጒመ ወዲኤ ኣረኪበኩም ኣለኹ። ኣነ እውን ተሪኸ ብመንገዲ ድምፂ ኣመሓላሊፈልኩም ኣለኹ። ተስፋ ንገብር ኣብ ቴሌፎንኩም ብሶፍት ኮፒ ሒዝኩም ክትነቕሕሉ። ተፈጸመ። ኣዚና ኢና ነመስግነካ ሓውና ፍትሓዊ እስጢፋኖስ። ኣብ ቀጻሊ እውን ከምዚ ዝመሰለ ኣብ ህይወትና እወታዊ ጽልዋ ክፈጥር ዝኽእል መጽሓፍ ናብ ሰማዕቲ ክትዝርግሕ ደጊምና ብሽም ተኸታተልቲ መደባት ሲነማ ሰመረ ከነመስግነካ ንፈቱ። ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ንነባሪ ፍቕራዊ ዝምድና ኣብዚ ዛዚምና ኣለና። ንተኸታታሊ 27 ክፋል ኮመንት፣ ርእይቶ፣ ሼር ብምግባር ዘተባባዕኩምና ኣዚና ኢና ከነመስግነኩም ንፈቱ። ተራኺት ኣርያም ጎይትኦም እየ ምሳኹም ን27 ክፋል ተሳልየ። ስለ ምክትታልኩም ኣዝየ የመስግን። ርእይቶ ተሊኩም ሕጂ እውን ኣብ ኮመንት ጸሓፉ። ኣብ ቀጻሊ ብኻልእ መጽሓፍ ክሳብ ንራኸብ ሰላም ወሰናይ ንኹልና።